ኣብ ኤሪትራ ሚድያ ኔትወርክ ፈራዳይ ሾው ናይ ሎሚ ዕዱመይ ኣሶሲየት ፕሮፌሰር ኦፍ ሰርጀሪ ዶክተር ተኸስተ ፍቓዱ እዩ ዶክተር ተኸስተ ፍቓዱ እንኳ ድሓን መፅኻ እንኳ ድሓን ፀናኹ ዶክተር ተኸስተ ፍቓዱ ንተዓዘብትና ሓድሽ ወይ ጋሻ ኣይኮነን ኣብ ብዙሕ ናይ ቴሌቪዥን ፕሮግራማት ምስ ብዙሓት ክኢላታት ቃለ መጠይቕ ዝገበሮ ቃለ ምሕተት ዝገበሮ ስለ ዘለዎ ናይ ሎሚ ምስ ዶክተር ተኸስተ ዘራኽበና ቀንዲ ምክንያት ንተዓዘብትና ብንጹር ክኾነሎም እዘን ኩለን ኣብ ጎነይ ትርእይወን ዘለኹም ፅሑፋት ብዶክተር ተኸስተ ዝተፃሓፋ እየን ጀርኒ ፍሮም ናቕፋ ቱ ናቕፋ ኣብ 1976 ክሳብ 1979 ከምኡውን ኣብ ብዘመሳሳሊ ኣርእስቲ ካብ ናቕፋ ናብ ኣስመራ ካብ 1974 ክሳብ 1991 ኣሎ The Tenacity and Resilience of Eritrea ካብ 1979 ክሳብ 1983 እውን ኣሎ The Road to Asmara from 1984 to 91 ኣሎ Mass Casualty Management under Unique War Situation in Eritrea ከምኡውን ካብ ኦሮማይ ናብ ኦሮማይ ኣፍካ ዝመልእ እዩ ብዙሕ ፅሑፍ ስለ ዝኾነ ካልእ ኣብዚኣ ዝሪኣ ዘለኹ ፅሕፍቲ እውን abdominal war wounds ያዳ ምስ ዶክተር ከተራኽበኒ ዘላ እዚ ኩሉ ፅሑፋት እዚ ኣብ ሞያ ሕክምና ስለ ዝኾነን መፅናዕታዊ ፅሑፍ እውን ስለ ዝኾነን ብደረጃ ካልኦት ሰባት ብደረጃ ካልኦት ክኢላታት ምስ ዶክተር ተኸስተ ዝግበር ቃለ ምሕተት ክህልወና እዩ ኣብ ኤሪትራ ሚድያ ኔትወርክ እዚ ግን ልዕሊ ዓቕመይ ስለ ዝኾነ ንዓይ ኣይምልከትን እዩ እቲ ዝያዳ ኣተኪረሉ ዘለኹ ሎማዓንቲ ናይ ቸኮቭ ፅሑፍ 25 ሓፀርቲ ዛንታታት ብዶክተር ተኸስተ ፍቓዱ ዝተሓትመ እዩ ነዚ ከዓ ፍሉይ ምክንያት ኣለና እዛ ናይ ቸኮቭ ፅሕፍቲ ብዙሕ ካብኣ ኣዝዩ ምስ ባህልና ምስ ሰብኣዊ ኮንዲሽን ብሓፈሻ ምስ ሰብኣውነት ዝተኣሳሰር ኣዝዩ ዓሚቕ ዝኾነ ስነ ፅሕፋዊ ትሕዝቶ ስለ ዘለዋ ዓባይ ኣበርክቶ እያ እዚ ነዚ ቀፃሊ ኣብ ኤርትራ ሚድያ ኔትወርክ ከነቕርቦ መዲብና ዘለና ምስ ባህልና ምስ ሕብረተሰብና ኣርዒምና ናብ ድራማታት ቀይርና እነቕርቦ ንዕኡ ብዓይኒ መልእኽትን ብዓይኒ ኣፀሓሕፋን ብቕድን ዶክተር ተኸስተን ካልኦት ኣነ እውን ኣብ ጎድኑ ተሓጋጊዝና ክንትንትኖ ኢና ብሓፈሽኡ ግን ቅድሚ ናብዚ ኩሉ ነገር ምእታውና መን እዩ ኣሶሲየት ፕሮፌሰር ኦፍ ሰርጀሪ ዶክተር ተኸስተ ፍቓዱ ስመይ ዶክተር ተኸስተ ፍቓዱ እዩ ኣብ ኣስመራ ዳርጋ ሙሉእ ዕድመይ ኣብ ኣስመራ ሓሊፈዮ ማለት ኣብ ኣስመራ ተወሊደ ኣብ ኣስመራ ዓብየ ኣብ ኣስመራ ተማሂረ ምናልባት ኣብ ዓዲ ከይድካ ናይ ገለ ኣዋርሕ ምሕላፍ እንተዘይኮይኑ ኣብ ዓዲ ዳርጋ ይተቐመጥኩን ከመይ ማለት እዩ ኣብ ዓዲ ኣዋርሕ ምሕላፍ ማለት ክራማት ክኸውን ከሎ ዓዲ ትኸይድ ምስ ወለድኻ ምስ ኣዴኻ ዝራእቲ ክህሉ ከሎ ወይ ቀውዒ ምእካብ ክኸውን ከሎ ኣደ ዓዲ ስለ ትወርድ ምስኣ ይኸይድ ግን ብግዜ ትምህርቲ ኣብ ትምህርተይ ስለ ዝቕፅል ኩሉ ግዜ ኣብ ከተማ ኣለኹ ማለት እዩ እተን ተምሃር ኩለን ቤት ትምህርትታት መባእታዊ ደረጃ ብፍላይ ኣዚሊ ዝበሃል ቀደም ዝነበረ ኣብ ገዛ ኸንሻ ወንጌላዊት ቤት ትምህርቲ ካብኡ ግን ተቐንዲ ተምሃር ኩሉ ኣኽርያ ቤት ትምህርቲ ኣኽርያ ኣስመራ ቤት ትምህርቲ ቤት ገርጊስ ኣስመራ ኣብኡን ብስራሕ ኣቦይ ንመንደፈራ ንሓፂር ግዜ ስለ ዝኸደ ሻምናይ ክፍሊ ኣብ ወዲአ ድሕሪ ግን ኣብ ቀሃስ ቀፂለ ማለት እዩ ኣብ ቀሃስ ኣብቲ ብግዜ መንግስቲ ኤርትራ ነበረሉ እዩ ፌደሬሽን ከይፈረሰ ከሎ
ኣብቲ ግዜቲ ኣብ ስሳታት መጀመርያ ብፍላይ 1991 ነበረ እዋን ንኢትዮጵያ ከይደ ማለት እዩ ሓደ ካብቲ መኸድና እንታይ እዩ ኣነን እቶም ብሓንሳብ ዝኸድናን ሰከንደሪ ስኩል ኣብ ኤርትራ ቃሃስን ልኡል መኮንን ቀዳማዊ ሃይለ ስላሴን ልኡል መኮንን ጥራይ ነይረን ናይ ሞያ ከዓኒ ቴክኒካል ስኩል ብላጆ ዘሎ ካልኣይ ድማ ነርሲንግ ስኩል ጥራይ ነይረን ተኻሊ ኩሉ ብኢትዮጵያ እዩ ነይሩ ድሕሪ ኣብቲ ግዜቲ ሚሊተሪ ኣካዳሚ ብሓይሊ እዩ ዝውሰድ ነይሩ ካብ ካልኣይ ደረጃ 11 12 ምስ በፃኻ ድሕሪ ንፍዕ ተምሃራይ ኮንካ ብመምርሒ ናይ ስርዓት ሃይለ ስላሴ ብትእዛዝ ናይ ሃይለ ስላሴ ኩሉ ንፍዕ ተምሃራይ ዝበሃል ካብ ሙሉእ ኢትዮጵያ ሃረር ኣካዳሚ እዩ ዝኸይድ ነይሩ ሕጂ ዝፈትዎ ሰብ ኣይነበረን ናብኡ ክኸይድ ግን ብትእዛዝ መሪፅኩም ኩሉ ንፍዕ ተምሃራይ ዝበሃል ኣብኡ ይእቶ ስለ ዝነበረ እቲ መምርሒ ናይ ሃይለ ስላሴ በዓል ዶክተር ኣፈወርቂ በዓል ዶክተር ዳኘው በዓል ዶክተር ሃብተ ሕጂ ፕሮፌሰር ሃብተ እዚኣቶም ካብቶም ቀዳሞት ኤርትራውያን ካብ ቃሃስ ናብ መንሽሙ ድኸዱ እዮም ካልኦት እውን ብዙሓት ብድሕሪኦም ዝኸዱ ቅድሚኦም በላይ ጆርጆ እዚኣቶም ዶክተር በላይ ጆርጆ እዚኣቶም ካብቶም ቀዳሞት ሕጂ እሳቶም ቅድሜና ስለ ዝነበሩ ክኸዱ ከለዉ እንድሕሪ ንፍዕ ተምሃራይ ኮንካ ታስክፍታኻ ሳያ ንድሕሪት ምልስ ክንብል ኢና መጀመርያ ካብ ኣስመራ ተወሊድካ ኣብ ኣስመራ ዓቢኻ ዕድል ጌርካ ከዓ ንገጠር ትኸይድ ነርካ ኣብ ግዜ ክረምቲ ሓደ ግዜ እውን ኣነ ኣብ ዝገበርኮ ኢንተርቪው ምስ ኣንበብካ ወዲ ፈራዳይ ብዙሕ ዘመሳስል ኣለና ንስኻ ገጠር ናብ ኣቦሓጎኻ ክትኸይድ ነርካ ኣነ ከዓ ከምኡ ኸይድ ነይረ ገለ ኢልካ ዕሊልካ ገጠር ናብ መን ትኸይድ ነርካ ገጠር በቃ ሕርሻ ነይርና ሽዑ ሕርሻ ናይ ቤተሰብ ነይሩ ሕርሻ ከዓኒ ከተሕርስ ኣደይ ትኸይድ ኣዝሪኣ ትምለስ ቆዕኹም ከለኻ ምእካብ ትኸይድ ኣብቲ ግዜቲ መብዛሕትኡ ግዜ ምስ ኣብቲ ክራማት ቤት ትምህርቲ ምስ ተሓፅበ ካልእ ግዜ ግን ኣብ ኣስመራ እየ ዘሕልፎ ከምኡ ስለ ዝነበረ ሕጂ ምስ ኣደይ ከይደ ቤተሰብ ኣብኡ ዝነበሩ ምስኦም ምስታይ ትገብር ካብኡ ናፍቆታት ገጠር ኣለካ ማለት እዩ ናፍቆታት ገጠርስ ኣለካ ሕጂ እውን ሕጂ እቲ ግዜ ምንዋሕ እቲ ፍቕሪ መብዛሕትኡ ምስ ኣስመራን ምስ ኤርትራን እዩ እቲ ምስ ሓፈሻዊ ናይ ዓዲ ሓራይ ኣለካ ናፍቆት ግን መዛኑኻ ሕጂሲ ኩሎም ከምቲ ናይ ቀደም እዩ ዝተኸለኻ ትሪኦምን ትፃወትን ከምኡ ይኮናን እቲ ጀነሬሽንኩምን ናህና ጀነሬሽንን ተመሳሳሊ እዩ ምክንያቱ ኣብ ዝተፈላለየ ግዜ ምስ ወለድና ብምክንያት በዓል ብምክንያት ክረምቲ ንዓዲ ንኸይድ እሞ ኣብ ዓዲ ብዙሕ ነገር ንፈልጥ ምስ ኣቦታትና ኣኮታትና ሓወቦታትና ምስ ኩሉ ንላለ ምስ እንስሳ ምስ ኣግራብ ምስ ገለ እዚ ኣብ ሂወትካ ተራ ኣለዎ ዶ ንኣብነት ሕጂ ፀሓፋይ ኢኻ ቀልጢፈ ይኸይድ ኣለኹ ናብቲ ፀሓፋይ ምዃንካ እትልኹ ግን ፀሓፋይ ስለ ዝኾንካ እቲ ናይ ገጠር ንኣሽቱ ምብፃሕፃሕሲ ተራ ኣለዎ ዶ ሓጊዙካ ዶ ኢልካ ተሓስብ ብቋንቋ ይኹን እቲ ቋንቋ ናይ ብሓቂ እቲ ናይ ሓምሳታት ቋንቋ ወይ ናይ ኣርባዕታት መወዳእታ ጀሚርና እና እቲ ቋንቋ ናይ ትግርኛ ብትግርኛ ተማሂርና ስጋብ ራብዓይ ክፍሊ ትውድእ ብትግርኛ እዩ ነይሩ እቲ ካልእ ትምህርቲ እውን ብትግርኛ እዩ ነይሩ ንኣብነት ጂኦግራፊ ሲ ፈለጋት ኤርትራ ክራናት ኤርትራ ውረጃታት ኤርትራ ከተማታት ኤርትራ እናበልና ኢና ተማሂርና ሓደ ካልኣይ ቋንቋ ትግርኛ ክትመሃር ከለካ ሰዋስው ነይሩ ሽዑ ትግርኛ ስጋብ ራብዓይ ክፍሊ ትውድእ ራብዓይ ምስ ወዳኻ ኢኻ ብእንግሊሽ ሳይ ትጅምር ስለዚ ከምኡ ስለ ዝነበረ እዚ ሓደ ርእሱ ዝኸኣለ ዝድርኽ እዩ እቲ ቋንቋ ምልክት እውን ሽዑ ኢኻ ተጥርዮ ንእሽቶ ከለካ እቲ ኩሉ ናይ ገጠርን ናይ ከተማን ኩሉ ማዕራሪኻ ፅቡቅ ጌርካ ትፈልጦ እዚ ሓደ ዓብ ተራ ነይርዎ تخلي وانتي بوليتيكا وهو نبرني حمساتات وين عبصلوا نيرو كوسو ምናልባት ከሳካ ይኽእልዩ ስጋብ ቀዳማይ ክፍሊ ካልኣይ ክፍሊ ወላ ተቅድሚኡ እውን ስጋብ ራብዓይ ክፍሊ ስጋብ ሳልሳይ ክፍሊ ድውድእሲ ጥራዝ ነይርና ኣይነበርና ይዝክርኒ ውፅእ ኢለ ዕረፍቲ
أبتميدا ناخريا أو بقى خصو حجي مصوات تريكوين خالق ستاين ورن بهم مغنيات هجي تراه نيرن أي نورن أي ذكرني خاون دحر قتري دحرنا نكون علاقة حمس كده خصو صوت دحري بعل قديل بعل جرز غير بعل قديل جرز غير كتصوت خلو أو جانتات نيرن بعل سبرياز بهلا مرب زبهلا مساتنو صوت نير سز فقرنا كوسو نيرني فقرنا بشغلتا نير زين كلتين دين احلفني نيرن اسبيريا تبل قال نقلي وزح كتز زي فلطا خون خيليو اسبيريا انت سبريا عين الشجاره فتوت الشجاره نيرا اب ارترا تسرح سلنورت جي سبريا سي فتوت الشجاره سلنورت تا سبريا تبهل سم او صينات غانتا سري انرنا مالتي دحراي سري دي سغاب سري بي تصاويته دحلاك سري سي بي زول درجاتات نيرو مالتي سغاب بي حجن يشتغلها اي كان يتنعبيت دحلاك سري تصاويت كاب دحلاك سغاب 10 تغفل الله تصاويته سلازي مجمريا اب تمرتي ولا اقداسنتا ينبرن بدحريو جن دحريو رابعي كفل مسبصحو كسمعني جمير مس جمركو تي فقري ناي تمرتي خالق كاون يو كاورا عكفلي سغاب هاي سكول دود حدا خلت تريكوين خلاي وصيفلني زي كقدمه كل جزء قدام بيتا هو حج خمس النبر ايه حرر كخيد مغنيات اخ خبطنا ميليتاري نممهرنا ندحر خيدكا انا بحرشا ندحر اتيخا شو حرشا امبو خبز وسد نيرم امبو اغريكلتشر جما اغريكلتشر نيرو تيشر ترينين ما منش منيرو دبر برهان عند هرر نيرو حجي هرر مجمريا حدا صبو بتمرتي سل تسرحه بكم مغنيات كانيم مروصات كمولي ارترا مريتكم ممهران زخونو نفعات مريتكم تاتولوهم اللي ترى اكاديمهم اب هرر تيشر تريني انستيتيون كاهم مسل نوره كاب ميليتر خنحدم فرقنا خمو فرقا خاب صجمات قال خيدان نيرا تكوني 10 قبل المكنن 10 تم قدمت دخلنا شعو كم ارتراويان كنا هنا خيدنا كم سكولارشيب نمبري كم فيدريشن زي فرسس للنبره سكولارشيب حاسبنا هنا خيدنا تمرت كانيشا نيركا ها ابي تمرت كانيشا كما هيركا ازيل ترى ازيل مزمور تما هيركا مزمور ده كان شاسل النوركو سبو يا عبي تزمر ده حجي تقرري اللي ندهر من قدال قدام قنا زمر نيري هو تزمر نيرك زمر نيري اورغان كافت نيري مزامور انت تذكر بس بيت تمرت استاساسره بفلاي مس بيت تمرت استاساسره بزحنا انتاش مو هجي استاخذ لك ايكلني قلنا بزعبا فقرنا يتمرتي وسلام بيت تمرتي سلام بيت تمرتي تمهارو دقي تمهارو كي زي ما حق زين سلام دي زياد حرايك يتخو سلام قدامي تخي كابتي ناي قدم ذكرغن دقي تمهارو تبل بمن كم تصحفت هاي ذكرنا قلت مخاني حق تكون صندخه تبل ناي ابي ولد اب ذكر جي حق تكون صندخه اي تتلم صندخه تبل قطمي خم عينت انتاش من ابي ولد اب بزح مزامور يوم صحيفهم بتجرنيا نتم مزامور تسفى غير ملوء تسفى زبل حدا خابتي فلوت مزمور يا مستعد ስለዚህ ዘማራ ይነርካ ዘመር ነርካ نو مالسي خمتم وقعويا زمرتي ناي محبر من اساي قال قوم خوينا ايقصلكم ግን ሙዚቃ ተጻፍ ነርካ فت اورغان فتن نيره ግን እድል ረኺበ ይቀጽልኩ እድል ረኺብካ ሰይቀጽልካ በትምህርቲ ዓለም ስለዝኸድካ ማለት እዩ منتج انكليل زين كله قلع شو تكملن نبري ما انتك سي شروط هادنا لن شرر رقابيت خمو نيرو انكليل كا توادادر بانكليل ونيرو نعم نسجس
عبي مثلنا كاب نامرنجي هم دارمجن جميل كاسكاب كواترو زبال تحجو بلو كذلو سكاو قدام عايز وصل خلا عايز وصل باللي تشادفو سد انكليل كاتمرس مدبر كيدكا وي بسلكي بسلك ستايز مسا وي كازناي بشغلات غيركات والادر الفيترو لك قدام عايز وصل كنت زوسد خلا عايز وصل سالسا عايز وصل كا دك ناجزاو تستاينيرو داري مسعبنا بشغلات تاتينا ገዛውትኩም ገዛውትኩም አቤት ገዛውቲ ኣነ እቲ ቆልዓ ከለኹ ነርናያ ዝብለኒ ኣቦይ ኣነ ይዝክረኒ እታ መጀመርያ ገዛ ከንሻን መቃብር ድጥምት ካብኡ ከዓ ዳሕራይ ኣብቲ ከባቢ እንዳሓረጉት እዚ ሕጂ እንዳሓረጉት ዝበሃል ኣብኡ ቀይርና ዳሕራይ ኣኽርያ ገዛ ኣብ 1954 55 ይመስለኒ ቦይ ገዛ ገዚኡ ኣብ ኣኽርያ أنا نبرنا نبزرجع سومال دبال بتطود الله قدنا عقبت وصل كان آخر هذا الله بنت سلسلة ودخريان ودسمرة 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 كندي كاو دخريان آخرها محبراوي هي واتو كسب زي حجز اللي هو جزء فولي بال كم يجي أنت مثلك كالوت فلي زبلون تاي آخرها እቲ ኣብኡ ዝነብር ህዝቢ ወይ ስድራ ቤታት ጥቡቕ ዝምድና ኣለዎ ሓደ ካልኣይቲ ከምዚ ናይ ሹቕ ዕዳጋታት ገለ የብሉን ድኳናት ኣለዎ እንዳሻውን ሓሊፉ ነይርዎ ብገለገለ ሕጂ ናይ ስድራ ቤታት መንበሪ ፋሚሊስ ዲሰንት ዝኾነ ቦታ كوما عينتي هجف سدرا أبكالو هم يكونن بشاول كيتكا جزا برهان كيتكا بزنا جزا من دات ليان كيتكا خلو فليز بلايو آخرها جن أنا خوين نسمعني فلي يستوي نيرنا ناخرها فلي سمعت زبكا انتاش من تجزاوتي في سدرا بيتات قالي دحري نوي عمتات كا بحساب تقمت كم زي قطرات ناي قطرات عدتاتكم ما صوت وديهم دك اخريا يحبسوا له ما باوزا خدو ما ينبس خدو او يحبسوا جن انا بزح يفوتوني انا ري مخنات عندي خيد ري قال عصو خابز حاتين تصاوت عصون ونفعتهم تصاوت عصون فعتني رم دك اخريا تمرت خاد بفلاي حجي مدرسه زمهر نور علاقه اخلي نور بزحات اوز نور نيرو اجي تي غانتا سبيريات وين ناتوم يعني راح يجي سبيريات سوم سلازوصو سومتان كمنا دحاشو تحسته سلازنورم نحنا تا غانتا سريئي سبيريا وصينا الله تا سبيريا غن عين فوتو نيرنا شغارا سلازخونت ساتم غن سبيريا سلازولو بتان كوسخ منا سبيريا بلو مخ نبكم لمنا سبيريا خون عجزنا كوسو غزلنا ملاون وزلو جنريشن بزح يفلطون يمبر سبيريات بحال ايديالز بحال نيبورو اونو نيبورو دوي نيبورو مارينايو ورچينكي مارينايو بحال بزح عينت شجرات شجره بإرترا نورسي مارينايو نيرو سبيريا نيرو نيبورو اونو نيرو نيبورو ترا نيرو نيبورو چينكو نيرو نا إرترا ترا ولا كاشكرا جمل نيرو كامل نيرو كامل نيرو وزغل عين الشجرات نيرو بزحات كسمعوها خولن اليوم حجي ابزي انترفيو كتقبر كان هذا كخريا أدك أخريا ورياتيو فلتاتيو أميدا خاهم بدن يكم أميدا أنا قلت في خب أخريا قلت في ناينا وصينا أنا محرر مسكولكو دحري تملسكون زي تملسكون مخنيات السدراي نتي نعوش يتم حجي بزماي ولا خدله أو جزيهم أو خدم دحري وين مستملسكو أنا كاو من شمية غيده يونيفرسيتي خيده اخري سايتي مولسكون دحري تمنا اشت نبرنا شعوب كنرخب كلنا لناتي زمدنا ترخب كلها وين سلام تلنا جن اي قصلكون حد 4 عامات 5 عامات خريات صنيحتي سقاب 10 كفلي سلازي تي دحريس سلازي نوركو اي قصلكون اي تزمدنا مساعتهم سي ساينور جن اب هاي سكول مستصحنا نرخب اب يونيفرسيتي نرخب نيرنا اب كل بفلاي كاني اب ايثيوبيا اتراويان كمين بخميرا
تغير مكان احنا سي سكولار شو لنا يخدنا إرتراوان هنا هاجرينا إمنتكم ونيرنا أو مسكنا من الوقت قاليو ختامنا يتخون وحداتنا نرنا عسرت قبل المكنن عسرت قبل قدم هاي السلاسة 4 يوم 4 يوم مثلني كاب إثيوبيا كاب كالوث كاب أديس أبابا كاب يرجع عالم قال متى مسكم سنة 14 نرنا حجي تكالتشر نحنا إرترانا إثيوبيان شيء فولي نيرو أو خدك دايركتور وكالو اخترك كلها سلام الكات خيت أو خلها الساعتهم بتقلهم صوت تأمز قبل قرمنا نو دحراي هذا وانسي مونيتر كده مسلكوس مونيتر مرص مالتي حجي 10 كفلتات النيران تن 10 كفلتات حجي أنا يمان أدلن إرتراوان كلتنا مونيتر نيرنا تم كله تمحرو أرومو قلمتات يوم نيرو تم مونيترات حجي ورقة كابي خاتوسد كابت دايركتور أوفيسرا تشيك زي أتندان شيت وسد حجي وسدو باب حدا أتي خاتوسد حجي حدا معلتي أنا نحدن بحنساب نأتو تورقة كوسد قدمو مسالو بطيل سجيدو عندما ندرو ويلو بطيل سجيدو حجي أنا سنبيده مغنيات مسقاد يفلطني تخراي تا ورقة حجو وصية ود أدال يمان أدال أنت أيام كم زغيرو كان حجي خالي حداكم أخ قبر إيه بزمان قدي أب أوفيسو نايت دايركتور كأتخلون كم بطيل سجيدو تايولو كم كونيت بحالي بلاني شو يا مجمّر يا فلتو حجي كم أخ تقبر على لكا تأتخل لكا كم يتبهري بلاني أتي سكر خطنا إلى تناستلين إلى بنيني إلى عندما ندر كلا حافظ الدايركتور سم بده بيناتو حد حدير كاي إلى كمان سي أيفل نتا أتي تستحجد بس شو تسيو استاجر خمسي تردي وم بارين كم تبهلي يلا مالتي مثلا إذا حدا بهلنا بري كلا أو مسكنا دحري بتخلى عمت فدرشين نفرس مش فرسان احنا نحزن فدرشين فريسو مستوهلا كلها نحزننا اجي قال لي حدا عدنا نملس تنقبل نبزي كالوت كأني رأسنا نلاصنا حزن ملكت كنلاص لنا رأسنا نلاصنا اندو ببدو كده وسينا هجي تلاصي بزحات في خوانا حزنكم مقلتي هو نا حزن سالسيتي نحنا ابزخونه نتفتات نايت بيت مرت خين ساتر سبورت كلاب سنيرو جورنال كلاب ميوزيك كلاب ارتست كلاب جغراف كلاب هيستوري كلاب نيرو كلاب سنيرو كاين الساتر او كاين الساتر تراي بيت مرت ناتو كل خان نساتف نيرنا سبورت نساتف ميوزيك نساتف هجي ابزي اتسامعنا كلها هنا افتامل رسي دليل لا صديلا أكتمم لاس كلها نملسنا سلمتين نملس إلنا أودنا حجي أبتا بتاع شمو بعل يقبروا شو حساتهم إرتران وسيبيان حبيرة لهم هذا عبي بهلي دالو تبيت مرتمالتي ميوزيك كلاب الله كلارنت ظهر ملو ترامبت ظهر ملو شامبوكو ظهر ملو حجي بقاتهم غيرهم كداون تحبشا تخدنهم ጭፈራን ገለን كل داليو حجي نساتف دو عين نساتف نونو انت خمس قبرو خنقتلنا لنا اتينا شو كلها نخوف لنا تستج قالوا تي مدرك تحتي لي او خوف لنا حجي كنري خلنا هذا خابتم مسانا دخدو او اساتف أتي مدرك ما بالي كلام تحبشات قدينو
ሻምቡቆ ክእልዩ ክላርነት ከዓ ሳገሪኡ ተማሂሩ እዩ ይኣቱ ኩላና ሕጂ ንስንብድ ንሓርቕ ሕጂ ገሊኡ ፃረፍ ትፀርፊ ናይ ብዕልግና ፀርፊ ስኢልካ ፃረፉ ሓደ ኸባና ግን ኣብቲ ቅድሚ ኮፍ ኢሉ ነይሩ ካብቶም ርእሶም ዝላፅ እዩ ሓፍ ኢሉ ኸይዱ እቲ ድሕሪት እንታይ ክገብር ከም ዝኸደ ኩላና የተረዳእናን ጥራይ ኣብቲ ስታይልና ስታይል ብድሕሪት ከይዱ ተፀቢቑ ክወፅእ ከሎ ቅጥቅጥቅጥቅጥቅጥ ኣቢልዎ ቀጥቂጥዎ ሕዞ ኮይኑ ሕዞሞ ፈላልዮሞም ሕጊ ናይቲ ቤት ትምህርቲ ከዓ እንድሕር ተባኢስካ ዲስሚሳል እዩ ምስጓጉ ኢኻ ቤት ትምህርቲ ሰዓት ሓጊ ዲስፕሊን ናይቲ ቤት ትምህርቲ ከምኡ እንድሕር ተባኢስካ ተሃራሪምካ ክብደቱ ዘየገድስ በቲ ዲስፕሊን ሕጊ ናይቲ ቤት ትምህርቲ ዲስሚሳል እዩ ሕጂ ክሰጉዮም ገለመታት እንድሕር ሰጉ ኮይኑ ኩላህና ዓድና ክንከይድና ጠርኒፍና ሓንቲ ይበልዎን ምክንያቱ ፈሊጦሞ ስምዒት እንታይ ዘለሓይሊ ወዳይ ርእሲ ዝላፀ ስለምንታይ ተላፂኹም ኣይተባህለን ኣብ ኣክቲቪቲ ዘይምስታፍ ስለምንታይ ተሳተፍኩም ስለምንታይ ተባህለን ሃሪሙ ወይ ንሱ ዋላ ሓንቲ ስታይኮን እቲ ሰብ እቲ ግን ካብኣ ስጋምኑ ቤት ትምህርቲ ነፂልናዮ ዩኒቨርሲቲ ምስኣተናዊ ነፂልናዮ እታ ሕቶ ሕጂ ሰዓብቲ ከዓ ምስኡ ድሕሪኡ ዕሩኽ ክልተ ጥራይ ነይሮሞ ካልኣይ ወዲ ዓዲግራት ኣብዛ ኢንተርቪው ንገብረላ ዘለና ሰዓት ማይ ሃርም ኣሎ ሕጂ ነቲ ኢንተርቪው ናህና ዝሰብሮ ኮይኑ ኣይስማዕንን ንዓይ እንጀይ ገይረ ኣለኹ ንተዓዘብትና ግን ክነግሮም ደልየ ዘለኹ ብቐዳማይ ክንደይ ገይሩ ቅዱስ ዮሃንስ ሕሊፍና ሕጂ ንመስቀል ኢና ንቀራርብ ዘለና መስከረም ኮይኑ እዚ ዘይበሃል ገልገለ መስቀለ ተቐልቂሉ እዚ ጎልጎል ሰንበል ተትሪኦ ሕብራዊ ኮይኑ ገልገለ መስቀለ ቢጫ ከምኡ መዓት ከለርስ ዘለዎ ሊላ ፃዕዳ ሕብሪ መሊኡ እዮ ዘሎ ኣስመራ ገና ከዓ ብፍላይ ብዙሓት ካብ ሰማዕትና ኣብ ደገ ስለ ዝነብሩ ዘለው ኣስመራናሲ ኣብ ኤርትራና ብጠቕላላ ልብዘበን ዘሕለፍናዮ ክረምቲ ተቋደሱ ምሳና ስለ ክንብሎም ዝደለኹ እየ ኣብ መንጎ ቆሪፀካ እቲ ምናልባት እቲ ድምፂ ከም ዲስትራክሽን ዘይኮነ ዝሪኦ ዘለኹ ከም መቐረት ናይ ዲዩና ማይ እንዳሃረሙ ከሎ ከምዚ ኢት ሬይንስ ኢን ሳውዘርን ካሊፎርኒያ ገለ ማለት ዝብቻሎ ኣብ ኣስመራ ከዓ ኢት ሬይንስ እንዳበልና ይዘንብ ኣሎ በስመራ እንዳበልና እቲ ድምፁ እንዳሰማዕና ኢና ኢንተርቪው ንገብር ዘለና ደስ ዘብል ኢንተርቪው ሰማዕክዋ ኣንግል ከዓኒ ብጣዕሚ ኣገሪማትኒ ናይ ፌደሬሽን ብሃይለ ስላሴ በዘይ ሕጋዊ መንገዲ ተጣሒሱ ኤርትራ ኢትዮጵያን ሓደ እየን ኢሎም ኣዊጆም ኣብዛ ሞመንት እዚኣ ኣብ ኢትዮጵያ ዝነበርኩም ተምሃሮ ብምሉእኩም ዘረኣኹሞ ተቃውሞ እዩ ሓደ ውዱብ መሪሕ ስለ ዘይነበረ እንተዘይኮይኑ ሽዑሲ ኣብኡ ከለዉ ምረታዊ ቃልሲ ምጀመርኩም ስለ ዘይነበረ ጥራይ ስለ ዝኾነ ዘይተፀበኹሞ ኢኻ ብጣዕሚ ፅቡቕ ካልእ ኤርትራዊ ኣብ ኢትዮጵያዊ ኣብ ኩዕሶ ዓብላሊ እዩ ኣብ ዓበይቲ ስርዓት ዓብላሊ እዩ ኣብ ካልቸር ከዓ ወላ ዘይሰግድ ምንባሩ ገዲፍካ ዓብላሊ ክሰግድ ከዓ ኣይነበሮን መስፍናዊ ነበረን መስፍነ ርእሰ ማላዊ ስርዓት በፂሕና ስለ ዝነበርና ሰግድ ኣይኮነን ግን ኤግዛምፕል ናይ ብዙሕ ነገር እዩ ሕጂ ኣዲስ ኣበባ ሲ ምናልባት ምስ ኢንተርቪው ናትካ ክትከይድ ኣቦና ኣቶ ወልደ ኣብ ወልደ ማርያም እንታይ ኢሎም ነይሮም ኢትዮጵያ ንኤርትራ ክደልያ ከላስ ጥራይ ወደባታ ኣይኮነትን ደልያ ህዝባ እያ ደልያ ዳጌት ዘለው ህዝቢ ካልቸርድ ዝኾነ ህዝቢ ኢሎም ሕጂ ካልቸርድ ምኾን ዝኾነ መርኣያታት ከዓኒ ኣብ ኢትዮጵያ ኣብ ኩሉ እንዲ ዝረአ ግን ኣብ ኢትዮጵያ ብዙሕ ነይሩ ካልእ ዝዝከረካ እንታይ ኣሎ ምሳሌ ብዙሓት እንዳ ሜካኒኮታት እንዳ ፓትላሜራታት እንዳ ፌለኛሞታት እንዳገለ ነይሩ ገለ ትዝክሮ ኤርትራውያን ነዚያ መበገሲ ዝገበኳ ኣየርላንዳውያን ኣብ መንጎና ኢሎም ዝፅሓፍዋ ፅሕፍቲ ነይራ ኣሜሪካ ንሕና ኸ ኣብ መንጎ ካልኦት ከመይ ኢና هو ኤርትራውያን ኣብ ውሽጢ ኢትዮጵያ ብዙሕ ክብሪ ነይርዎም ኤርትራውያን ከም ኤርትራውያን መጠን ሕራይ ተሰዲዶም ከይዶም ግን ምስ ክእለቶም እዮም ከይዶም ብዘይ ክእለት ተሰደይ ነበረ ፒያሳ ትኸይድ ወይ ኣብ ዝኾነ ከባቢ ትኸይድ መካኒክ እሳቶም እዮም ነይሮም
ካርፔንተሪ ወይ ጽርብ እንዳጽርበት ኤርትራውያን ነሮም እንዳ ቃሞ ከይተረፈ ኤርትራውያን ነሮም እንዳ ሻህታት ኤርትራውያን ነሮም ኩሉ ክእለት ፍሉይ ክእለት ናይ ንግድን ናይ ኢደ ስራሓትን ኢደ ጥበብን ኤርትራውያን ነሮም ሕጂ ረኣየካ እቲ ምዕባለ ናይ ኤርትራ ምስቲ ኣብቲ መድረኽቲ ሕጂ እዚ ቀሊል ኣይነበረን ዳሕራይ ኤርትራዊ ኣብቲ ግዜቲ ኣነ ግርም ዝብለኒ ብዝኾነ ከይዱስ ኣፍ ልቡ ነፊሑ እዩ ዝኸይድ ብልያርዶ ክፃወቱ ከለዉ እዚ ካልቾፓሊና ክፃወቱ ከለዉ ካልእ ክፃወቱ ከለዉ ኩዕሶ እግሪ ካብ ኣስመራ ክትመፅእ ከላ ጋንታ ኣብቲ ስታድዮም ዝእከብ ነበረ ኤርትራዊ ዓብሉ ድላይ እዩ ዝዛረብኒ ዝፈርሆ ነገር ወይ ዝሓፍረሉ ነገር ኣይነበሮ ናይ ብሓቂ ካልእ ትረፍ ተምሃሮ ንኣዲስ ኣበባ ክንከይድ ከለና ንኣብነት ደሴ ምስ ሓለፍካ ወይ ገላ ተሓልፍ ትግርኛ ትዛረብ ቅርብ ኢሉ የአስመራ ልጅ ነው የመቀሌ ልጅ ይብለካ ክፈልየኩም ደሊ ክፈል ደሊ ስለምንታይ ከምኡ ብል ዝድሓን ሕጂ ስጋብ ከምኡ እዩ ነይሩ እቲ ባህሊ ሓያል እዩ ነይሩ እቲ ፍሉይ ባህሊ እዩ ነይሩ ኩሉ ግዜ እዛ ናይ ኣቦይ ወልደ ኣብ ወልደ ማርያም ዘረባ ካልእ ትረፍ እውን እቲ ዲስፕሊን ኣብ ዝነበረ ሕጂ ኩላና ከም ንፈልጦ በስመራ ኣብ ሓመሳታትን ኣብ ስሳታት ስጋብ ስሳታት ነበረ ፍሉይ ባህሊ እዩ ነይርና ኣብነት ስንጢ ሕሽካ ሰኢልካ ኣይትዘውር ኒኻ ዝኾነ ሰብ እታ ስንጢ ክንዛ መመልከቲቶ ካብኣ እንድሕር ነዊሓ ትግደፍ ወይ ትቕፃዕ ከምኡ ነይሩ ካልእ ብረት ዝሕሰብ ኣይነበረን ብዘይካል ወረቐት ዘለዎ ምስክር ወረቐት ዘለዎ ክሕዝ ዝፍቀደሉ ኣብኡ ግን ስታይ ዝከረና ሓደ ላቀው ሽሙ መማህርተይ ነርሲ ተኸስተ ሽጉጥ እንደግዛ ይብለኒ 30 ቅርሺ ጥራይ ብ30 ቅርሺ ክበካብ ሽጉጥ ይብለኒ እንታይ ክገብሮ ብሎ ሽጉጥ ፅቡቅ ኮን ይብለኒ እንታይ ክገብሮ ኢለ ኣብ ኤርትራ እኮ ኣሽንኳይ ሽጉጥ ስንጢ ኸማን ድሕሪ ንውሕ ኢላ ኣይትሕዝን ኢኻ ካራ ግደፎ ብሎ እገርሞ ሕጂ እቲ ካልቸር ናና እንታይ ክትገብር ኢኻ ገዚእኻያ እንታይ ክትገብር ትሕዘዝካ ኢለ እቲ ዝነገረና ኣነ ክዛረበሉ ይደልኒ ምክንያቱ ኣነዋሪ እዩ ነይሩ ስለዚ ባህልሲ ሰማይን ምድርን ነይሩ ትብሎ ዘለካ በይወልደ ኣብ ድብሎ ሓቂ እዩ ዋላ በይወልደ ኣብሲ ሓቲተዮም ሓደ እዋን ሜዳ ዝመፅሉ ጉባኤ ኣቦይ ወልደ ኣብ ኣሽንኳይ ንክትገዝኦምሲ ኣሽንኳይ ንክገዝኡ ካስ ንክትገዝኦም እውን ኣይምሕረልካን ኢልኩም ቀደም ክርትም ኢሎም ስሒቆም ምሳና ቀኒዮም ነይሮም ድሕሪ እቲ ጉባኤ ምስ ወዳእና ሰብቲ ጌስት ሃውስ ናይ ኦሮታ ምሳና ፀኒሖም ነይሮም ሕጂ እሞ ተጋጊየ ደ ኢሎም ክምልስዋ አይደለ እወን ኣይኮን ሞጌጋ ድዩ ኢሎም ተረዲድንስ ኮይለ ሕጂ እንታይ ማለት እዩ ካልቸር ሰማይን ምድርን ተህቲኻ ምዕባሊኡ ክገዝኣካ ቅቡል ኣይኮነን ማለቶም ከምኡ ዝኣምሰለ መወት ውሽ ነይሩ እዩ ኣብቲ ፖለቲካ ክዝረቡ ከለውን ከምኡ ዝኣምሰለ መወት ነይሩ ከመይ ጌራ ኤርትራ መስፍነ ርእሳ መላዊት ሃገር ከላሲ ብሓንቲ መስፍናዊት ሃገር ትገዛእ ክኸውን ኣይክእል መግዛእታዊ ሕቶ ይኮነን ኢልካ ክትዕ ነይሩ ግን መግዛእቲ ኢትዮጵያ ሓይሊ ዓቕሚ ስለ ዘለዋ ኣይኮነትን ገዚኣታ ንኤርትራ ብናይ እንግሊዝ ብናይ ኣሜሪካ በዘን ሓያላት ተደጊፋ ኣስገዲዳ ኣብ ትሕቲ መግዛእቲ ዘእተወታይ ሕጂ እንታይ ማለት እዩ ካልቸር ሰማይን ምድርን ተህቲኻ ምዕባሊኡ ክገዝኣካ ቅቡል ኣይኮነን ማለቶም ከምኡ ዝኣምሰለ መወት ውሽ ነይሩ እዩ ኣብቲ ፖለቲካ ክዝረቡ ከለውን ከምኡ ዝኣምሰለ መወት ነይሩ ከመይ ጌራ ኤርትራ መስፍነ ርእሳ መላዊት ሃገር ከላሲ ብሓንቲ መስፍናዊት ሃገር ትገዛእ ክኸውን ኣይክእል መግዛእታዊ ሕቶ ይኮነን ኢልካ ክትዕ ነይሩ ግን መግዛእቲ ኢትዮጵያ ሓይሊ ዓቕሚ ስለ ዘለዋ ኣይኮነትን ገዚኣታ ንኤርትራ ብናይ እንግሊዝ ብናይ ኣሜሪካ በዘን ሓያላት ተደጊፋ ኣስገዲዳ ኣብ ትሕቲ መግዛእቲ ዘእተወታይ ቴስታ ኩሉ ወደ ኣስመራ ቴስታ ተራርም ግን ፍትን ነይረ እምበሪ ወብቴስታ ምትህርራም ጋነን ዲ ወይስ ናይ ብሓቂ ብቴስታ ተሃርሙ ነይርኩም ኢኹም ኣብቲ ግዜቲ
بتستا دحنا سمرا كل سب فتن اللي ود سمرا أبحر الجنك نجرك خيلي تمهارو ذلك أسرنا وعتن تمهارين أنا حاجة حدا وان حدا خبانا حرف نفع باسكت بول تصوت نيرو قلتهم شو على انجينيرين سكول انجينيرين كوليجاتي وديو ترى عند يستخدم زخانه بس هو يجيب باسكت تصوت كله كابتي كيلوتو بتعمل ستايل يحرقهم هجي حدا حيال نيرو عند قال يزغون يحرموا يدو وسكول كله يحرموا قدفوا له كلا يدقن أيتقدفنها بلو سالساي مسافر حزب بالتساجر طعبلو الرعي الودر خبي هو حجيت السبورت ماستر أو تطويل نيرو أسدابي لو أسدابي مالت ترى مفر صغار أوريد كنا إيلو وريد كنا حجوين حدا نتي موسيقى زهرمه وصيو إرترا فريسا قال متات قليلو شعو بزح استاينيرو كنقطقط لنا منقد صنيحنا مخنياتو قدام كلام كان دعي و مخنياتو حدا ود عد حدا عرفو سئلو زقربون تدي كوينو بمولانا نصيلنا هنا مستمع محرقه لجيبو انصار إرتراوان شعو جميرو فلاي قال كتعت مص خلو بزم إرتراوان ወይ ካብ ኣስመራ ዝመፁ ንሃገርና ዝበላሹ ነገራትዮም ዝዛረቡ ከምኡ ክብል ጀሚሩ ሕጂ ከዚ ክንቅጥቅጦ ኣለና ምሸት ከተማ በፂሑ ክመፅእ ከሎ ኣብ መንገዲ ፀኒና ምሸት ሰዓት 10 ፍቀድ ነይሩ ቀዳማይ ሰንበት ከተማ ከተምሲ መፅእ ከሎ መንገዲ ፀኒሕና ንቐጥቅጦ ገሊኦም ወረ ንቕተሎ ዝብሉ ነይሮም ንቕተሎ ቀቲልና ንሕና ምንታይ ኢና ክነኣትሞ ገለ ዝበሃል ነይሩ ሕጂ እሱ ሓደ መዓልቲ ፒስኮር ነይሮም ሽዑ ፒስኮር ዲስካሽን ዝናር እስቱቡኻ ሶሻሊዝም ኤንድ ዴሞክራሲ ዌስተርን ዴሞክራሲ ቶፒክ ሂቦም ተኸታዕብሉኻ ትከታዕ ሕጂ ከምኡ ኣብ ሓደ ክላስ ሰለስተ ኤርትራውያን ሱራ ብዓይና ነርና ኣብታ ክላስ ሕጂ እቲ ኣርእስቲ እሱ ምስቶም ዌስተርን ዴሞክራሲ ዝብል ነቶም ፒስኮር ክሕጉስ ኢሉ ስታይ ትገብር ነይሩ ስዑ ከዓ ፒስኮር ፊልድ ስታይ ውሃብ ነይሩ 11 ግሬድ ምስ ወዳኻ ሕጂ ከምኡ እቲ ዲስካሽን ቀትሪ ዲስካስ ንገብር ውዕልናስ እቲ ፒስኮር ሰዓት ኣኺሉ እዩ ምሸት ቀፅልዎ ብለና እሱ ምስቶም ዌስተርን ዴሞክራሲ ዝብል እዩ ንሕና ክልተ ካብቶም ኣብኣ ነበርና ከዓኒ ኤርትራውያን ከዓኒ ካልእ ሳልሳይ ወሲድካ ከዓኒ ሶሻሊዝም ኢስተርን ሶሻሊዝም ሽዑ ናይ በዓል ሶቪየት ናይ በዓል ገለና ወረ ሓራይ ተኸተና ምሸት ቀፅልዎ ብለና ሕጂ ሰዓቶም ቶም ፒስኮር ከዓ ብከምኡ ቴስት ትገብሩ ኸ እምነትካ እስታይ ንሕና ግን ኣይነስተውዕለሉ ነርና እምበሪ ሓደ ካብቲ ተንደንሲ ናይቶም ተምሃሮ መፍለጢኦም ስታይ ዝጥቀሙሉ ነይሮም ክታዕ ኣምሲኻ ክታዕ ኣብ ኢትዮጵያ ኣብ ዝካየድ ዝነበረ ሃገራዊ ውድድር ዝበዝሕ ግዜ ኤርትራውያን ዕወት ነይሮም ይበሃል ከመይ ሓደ ካብኣቶም ሕጂ ዶክተር ሓደ ኣለም ሰገድ ምዃኑ ዝክር እየ ኣብቲ ውድድር ዝካየድ ወሪኡ ኣለካ ዶ ከመይ ነይሩ ውድድር እታ ቀዳመይቲ ዝዝክራ ኣብ ቃሃስ ከለና ኣለም ሰገድ ካብ ኣዲስ ኣበባ ይመፅኡ ተፈሪ መኮነን ድዩ ገለ ነይሩ መፅኡ ምሳና ኣብ ቃሃስ ቅድሜና እዩ ነይሩ እሱ ጣዕመ ካልኦት በዓል ክብራት ገለ ንሳቶም ቅድሜና እዮም ነይሮም በዓል ዶክተር ወልደኣብ ሕጂ ውድድር ነይሩ እንታይ ሽሙ ዓመት ካብ ሰከንደሪ ስኩል ነፍሲ ወከፍ ቤት ትምህርቲ ትሰድድ ትበስ ዝበለፀ ትብሎ ሕጂ ኣለም ሰገድ ወዳደር ማለት እዩ እዚ ግን ሚስተር ቤሊ ሽሙ ነይሩ ናይ እንግሊሽ መምህርና እሱ ትሬን ገብሮ ኦሬተር ክኸውን ይሰርዓና ኣብቲ ናይ ቃሃስ ስታይ ትፈልጦ ትኸውን ኢኻ ትኾን ኣለም ሰገድ ወፅእ ተዛረብ ብሎ ዝዛረብ ሽዑ ኣብኡ ኮይኑ ስታይ ገብሮ ኢትካ ከም ዝግበሮ ገለመታት ከም ዝገርካ ድምፂ ካልእ ስልጠና ነይርዎ ስታይ ገርዎ ሕጂ ከይዱ ካልኣይ ወፅኡ ኤርፖርት ከይድና ተቐቢልና ካልኣይ ወፅኡ ጉህዩ ግን ኣይተሓጎሰ ታና ዓመትኣ ከይዱ
حجوا مسكوبنا إثيوبيا هجي خميتات نيريو أبسنا صحفيين هجينا وذكرنا بحرر كلنا عند برهان مسانا نيرة هجي كمو هوا كان سكندري سكول ريتن تاشمو وددرس صحف بزي عرست زي يسي صحفوا لغا صحف هجي ذكرني حدا وان عند برهان قداماي تفرق دمو سمو كلاي أنا سالساي أبتنا يسنا صحف وددر وصينا تز أبزخدنا يا خميتا تعاوتات سي إرتراو لمودي نيرو أب سبورت تعاوت نيرو تمرتي أو ستاندين تمهارونا إرتراوين نيرو أبزو أب سبورت غيت كاب كلا غيت كاب كله تايس نيرو أو شاين زغورس أب كله نيرو ولعنا جميرنا فعصو جميرنا قانتاتات ذكرنا مزمار آتينا ننتي قال إلنا نياب إثيوبيا إرتراويان تايموسن وكنا نياب إثيوبيا إرتراويان تايموسن وكر تسانيحنا سحيبو اتيار استين ابتن ديليو قصو مسيون سنة صرف معناتو ازي نعي بزح سلازي ملكت وي عاقما يكون سلازي كونا نخالوت عدي ممساغا يتنفيت كقرارو ومي صبو زغواني انترفيو كم زغوان كا تسخوية أبزاني ناي فراداي شو مالتيو مدرح كهبه شعون عاقدكم براي عندر فلكم حجي زيرنا تتقاليلنا مس مصانا كابز كله مصحفتي قديفت عايزه قدسني اذا ناي تشيكوف سلازغونت نابعنت ناب تشيكوف كلمه مصاكا بعلها حجي خدقصلي كم صنفكا ابستغبره ناي سنه صحف وددر سالساوين بصحكا نيركا سلازي سنه صحف ناي سنه صحف زمبالي كلتا نغير سمعتنا كترددلي سنة صحف كم مقبي زريو كم فساو مقبي كم زي كدان زدلينا مبلع زدلينا مستاي زدلينا سنة صحف كايد لينا يو كبايد لينا يو موسيقى يد لينا سنة صحف ما أسكن لي كاجميو بخمي حمامو لخيفقا وهجيس حرر هذا خبتي صمو تكال بتمرتين هذا بكل مدى بمصحف تكون بمنا بابركون تنصاول شئتا خانزينصو كابتم قدامت نحنا زعتنا له مالتي ممهران مروصات ممهران زموص نيرم هنداويان نيرم انجليزاويان نيرم ኢትዮጵያን ውህዳት እዮም ነይሮም ዳርጋ ናይ ምሕርኛ ናይ ታሪክ ገለመታት ድምሁር ተደ ኮይኖም ኩሎም ከምኡ እዮም ነይሮም ሕጂ ክላባት ከዓ ነይረን ተን ክላባት ከዓ ጆርናል ክላብ ሂስትሪ ክላብ ጂኦግራፊ ክላብ ከምኡ ነይረን ሕጂ መብዛሕትኡ ኣነ ሕጂ ኣብ ጆርናል ክላብ ይኣቱ ነይረ ሓደ ግዜ ምስቶም ሂስትሪ ክላብ ኣብ ገለገለ ቦታታት ድብፃሕ ተልዩ ይኸይድ ከም በዓል ቁልቢ ገብርኤል كان بعل إجر ساغورو هايل سلاسة تولدلو قلمتات كنريلنا نخيد ناي هايل سلاسة تولدلو بتاجيس أنا خم حدا عبنا جريد حسب أنا يسنيحنا فتو تاتوين حاتيتنا ده حنسون ندفو جن أبتل لتريشن مبزحتو ممهران تتكون صبوك بيداغوجي مزمهرنا سنة ممهرنا مستسنة ممهرنا هجي فلسفنا ناي تمرتن مسؤول لتريشر ما تنغفي نيرو اسي صاحبنا انا هجي او مسكدكو اطبيعه صاحبه بفلسفنا زي ما بكون مصحف بزح مصحفتين بيبه ناي فلسفنا لتريشر ناي بفلاي ناي بعد السوفيتين مع تلس ناي بعد تلس وور اند بيس ناي مع غوركي ناي دوتروفسكي زيتات أمثلة درجة ناو زنبيلة مسو هجي ناي سنو صحف دما وددرات مسخل كالي زسحبن نجر كله خلا سحبن نجر كله خلا أبت جورنال كا صحيف كا بوست تقبر في كذا كاي الرأي ترى تقعب دتقو لو تبغى تقعوه هجي أوي جميرتي فقرناي مصحف هجي ثلاثة أرتكل الصحف كون سقاب هجي زي بسعنا الله خمزي أوشتي أتين كوشتن صحف كون سلزخونا وشتي
أتين ثرفاسنا صفات الله ترى بينا بزعبان كبزارب حجي ولا اخت ساتن تنكف كبلا هو منات تاع سنة صحف لنا حراتنا كنا ندخل زي متحف كاتي متحف كان نجر نيرو مالتي حجي نعو خما غيرنا بوسينا يخنا حلف كلاي من البات مستي ارستي كما يخدلك متحف قدس اللي دورينك عبيل لمبر ياكو متحف قدس اللي عبي خالو وينكا كل يوم قدسات مصحفتي اتوم مبقسي ناي بروفيتيك زخونو زانتاتات يوم سلازي الصوم كتصلوان يروم دو ابتي سنة صحف ناي مفتاو منياتو زانتاتات ناي مصحف قدسي توم زعبيت زانتاتات يوم سلازي ندحري بقى توم تنبب نيركا عبي خالو ندحر خا خوينكا سلازي تصلوان يرو دو ناي بحق نيرو حجي انتايتي صلوا حدث ناي تغرينيا قنقا ابتي ناي تغرينيا ابتي ناي انجليش شعود صحف نبرغن كم بالي بانجليش نصحف بتغرينيا وبتصحف يتخلنا هجي تنسلست ارتيكل صحف كون هجي رستن تراي تقصلك حنتي تا قداميتي what is wrong with mine اتبل كم زاد بالك ثم هو كم زاد كتب لا صنحا صحاس هجي مصحف قدس ده تنبب نيركا تندنسنات كان تا اني رخت بلنا مس كان شاي نيره حجي ا بوينت فور قهاس نرسين سكول لول ما كنا بمهارو زنبرو شعو بفلا اب لول ما اب سوري اب نرسين سكولن لتمرت نرس تجمنن بوينت فور نور زمبالي تاترن نهمانوت كلام مثلا بتكون كله فيز مشين خدو غوسفل سنتر خدو جزا خنشا خدو كرايست تشابل قلمتا كومز بحالا نيرن او خلالكم له حلفوه تحرينا عنا يقول خنا اي كيدني انت خبر حدا زي مسوم خيدريو تحري جزيئم كطفو مسراخو دخمتات كان نفعت تمهروا نيرم كدخمو ريه دحريه زي what is wrong with mine what's wrong هجسي انا ناتي هايمانوت علني ناتي امنت علني واي سلمتاينا كاد هسوسوبن الى صحيفه حجي او جن حنتي فليت ነገር ዝገበርኩ بحصير نغرካ مجلص مستا صحفتي ثلاثه ባዶ ثلاثه سرك كب ገረ حنتي كلته ثلاثه نانت لاغبካ حنتي خمزي بسخنات كابز نابزي نفتا ماخليتي كابتا ماخليتي نفتا وصل نتا قداميتي تفلالي حبري كمزي ناتكا سيلكا دل حبزي حكومتات تفلالي حبري غيرلي تما خليتي سعدا غدي فيها تاسال سيتي كما خصوصا بله دحراي مستقع هو تناي كيمستري ممهرن انداويان يمنرم تناي بايولوجي نصوعني دحراي تاخوينم صوي امن غليله خلتيم من بحساب تمالتك خزا كم زغركا what is wrong with mine صحيفكا كلا كذا انت اترغم ايلون هجي وافتا اجري صحيفه هذا لهوسي origin of man الى افتا اجري صحيفه الله تقدمتي the present لخا افتا ما خليتي سبسن ري لنا امنتو كايدو مناورو خالو مسمتخه الكا حسب هو مسمتس حوسو زلاي نفلنا بديزم ناتم امنت اللهم كالوت ناتم باملاح زامنو اتيست ناتم امنت اللهم قاللو شو خا بزح ناي انت اشمو بيبي ناي زين هايمانوتات قران بيبي بانجليش كاب حدا بيسكور وسيده بودهيزم ام بيبي جوزم بيبي تويزم بيبي زوروستريان تشيرش ناي سنترال ستايل ناي جابان تويزم برست زي ناي كنشان كاثوليكن كما يتفعل اليوم توحدون كاثوليكن كما يتفعل اذا كله كرمت حدا وان انبب مسكرمكو موداتا ايفوليوشن انبيبه 385 تقص يرسعني سمبكو تصحيف هذا ارتيكل تقدمت حنت حصر بلا تخلايتي انت هيل تبن غيلا مالتي انت هيل تاغيلا فلحو يسرحوا يچق اگرم ديم بقصل گرم ديم بمراقوم گرم ديم بحمد گرم دلدل ارد سرحو او اخاي نبرو كاو صم زليم نغراتاتي ما تعرض مااتو ايروباويان
ሕጂ ኤውሮጳውያን እቶም ፍልሖ ሕጂ ኣብኣ ክነብሩ ከለዉ ሽሾ መፁ ሽሽ እናበሉ ኣትዮም ጥቕልል ኣቢሎሞም ሕዦሞም ኸዱ ጠለሞም ኸዱ that is what is happening in Africa ኣብ ኣፍሪቃ ዘጋጥም ዘሎ ሕጂ ንሱ እዩ ምክንያቱ ኮሎናይዘርስ ወይ ፀዓዱ መፅኦም ንኣፍሪቃ ኮሎናይዝ ገረሞ ዕርድታት ሰሪሖም ዝከላኸሉ ነብሶም ሰሪሖም ስርዓት ተኺሎም ክኸዱ ከሎ ኣብ መንጎ ሕጂ ምንቅስቓስ ናይ ኣፍሪቃውያን መፁ ንናፅነት ሽዑ በዓል ኬንያ ኡጋንዳ በዓል ታንዛንያ ኩለን እዚኣተን ናፅነተን ዝወስዳሉ ነበረን ቅንኢ ከዓ ኣብ ኤርትራውያን ነይሩ ምክንያቱ ሳተን ናፅነት ክወስዳ ከለዋ ንሕና ኣብ መግዛእቲ ንኣቱ ኣለና እዚ እቲ ኣንቲል መፅሓፍ ተሳልሰይቲ the walking candle ተንቀሳቀሰት መብራህቲ ወይ ሽምዓ ኢለ ኣብ ኣፍሪቃ ነበረ ስልጣኔ ናይ በዓል ግብፂ ሰሜን ኣፍሪቃ ነበረ ምፍራቅ ኣፍሪቃ ዝናህና ስታይ ናይ በዓል ኣዱሊስ ካልእን ሲቪላይዜሽን ጠፊኡ ሕጂ ግን እቲ ብርሃን እንደገና ምምለስ ኣለዎ ምክንያቱ ኣፍሪቃ ናፅነተን ረኽባ ኣለዋ ሃገራት ምዕባለታት ከም ናይ ቀደም ክመፅ እታ ስታይ ነይራ ሽዑታ ሽምዓ ምንታይ ኮፍ ኣቢልያ ኣብ ግብፂ ምክንያቱ ኣብኣ እታ መሰረተ ናይ ትዝለዓለ ስልጣነ ነይሩ ዝበሃል ካብኡ እታ ብርሃን እታ ሽምዓኡ ኮፍ ኢላ እታ ብርሃና ንምዕራብ ኣፍሪቃ ንደቡብ ኣፍሪቃ ስጋብ ኬፕታውን ንኢስት ኣፍሪካ ሆርን ኣፍ ኣፍሪካ እቲ ብርሃና ከምዚ ኢሉ ከይድ ከሎ እታ ሽምዓኡ ኮፍ ኢላ ሕጂ ኣብታ እንታይ ስሬስሊ ተነቂፈ እታ ኣንቲሂል ትብል ከምኡ ጌርካ ይፀሓፍኒ ተባሂሉ እቲ ናይ ሂስትሪ መምህር እዚ ከምኡ ጌርካ ንፀዓዱ ተጠርኒፎም ከምዚ ገይሮም ከም ፈልሖ ጠቕሊሎም ከዲኦም ኣፍሪቃውያን ከምኡ ክገብርዎም እዮምሲ ጉባኤ ኣይኮነን ኢሉ ኣብ ኩሉ ክፍልታት ከይዱ ኣፀሓሕፋኹም ከም ናይ ወስት ኣፍሪቃ ይፈልጦም እኒኦ በዓል ኣቸበ ክኾኑሎም ሽዑ ኣብ ወስት ኣፍሪቃ ምዕራብ ኣፍሪቃ ደለዉ ደረስቲ ከምዚ ገይሮም ዝፅሕፉ ደቡብ ኣፍሪቃ ደለዉ ከምዚ ገይሮም ዝፅሕፉ ኢሉ ሽዑ ግን ናይ ምስኣቶም ፍልጠት ኣይነበረና ምስ ኣቸበ ዳሕሪ ኣይፈሊጠ ንዓቶም ምጥቃስ ከምዚ ነይሩ ሕጂ እዚ እቲ መበገሲ ፅቡቅ ተበግሶ ናይ ሊትሬቸር ናይ መፅሓፍ ተበግሶታት ሽዑ ስታይ ገይረ ሕጂ እዚ ኣብ ርእስኻ ድዩ ዘሎ ወይስ ኣለካ ናቱ ፅሑፋ ናይ ፅሑፍ ናይ ሰለስተ ፅሑፋት እዚአን ኣሎ ዲ ተረፍ መረፈን ወይ ከም ወረቐት ከም ፅሑፍ ኣሎ ድዩ ስጋብ ሜዳ ዝኸይሲ ነይሩ ሕጂ ድሕሪኡ ግን ብዙሕ ንብረት ይጠፊእና ብዘይካተን ስእልታት ኣብ ኣልቡም ዝነበራ ካልእ እተን መፅሓፍተይ ከዓ ገዛ ክንሻ ናብ እሞይ ዝወሰዶ ናብ እቲ ጉዕዞ ካብ ናብኻ ጠቂሰየ ኣለኹ ካልእ ኣይፀንሐኒ ኩሉ እሳ ግን እንታ እሞይ መምህር እያ ነይራ ፈሪሆም ስድራይ ኣብኡ ምስ ወሰድዎ ኣብኡ ፀኒሑ ካልእ ግን ስድራይ ላዕሊ ታሕቲ ንብሉ ስለ ዝነበሩ ከባቢ ማይ ወላኽ ስለ ዝነበሩ ኣይተረኽበን ዋላ ስእልታት ብልጫ ዝወስዶ ነበርኩ ካልእ ሰርቲፊኬት ገልመታት ዳርጋ ይረኸብክዎ እዚ ንውሕ ዝበለ ቃለ ምሕተትና መቕድም እዩ ንዓይ ከም መቕድም ክጥቀመሉ እቲ ቀንዲ ኣርእስተይ እሱ ስለ ዘይነበረ ኣርእስተይ ናይ ኣንቶኒ ቼኮቭ 25 ሓፀርቲ ምሩፃት ዛንታታት ትርጉም ተኸስተ ፍቓዱ ትብል መፅሓፍ ኣብ ኢደይ ኣላ ናብኣ ንምምፃእ እዩ ናብኣ ክሰድር ከለኹ ሓካይምን ስነ ጥበብ ብፍላይ ከዓኒ ሊትሬቸር ይተኣሳሰሩ ድዮም እንታይ መስለካ እቲ ሕጂ ምናልባት ናይ እንታይ ሽሙ ጠቂስና ናይ ስነ ፅሑፍ መበገሲ ገለ ክንጠቅስ ዘኒሕና ኣነ ባይ ፕሮፌሽን ናተይ ወግዓዊ ወረቃቅቲ ደለኒ ዲፕሎማ ናይ ዶክተሬት ዲግሪን ዲፕሎማ ናይ ፔዳጎጂን ወይ ስነ መምህርናን እዩ ብክልቲኡ ስታይ ኦፊሻሊ ኣይመ ዶክተር ናይ ፕሮፌሽን ኮም ኢኻ መምህር ከዓ ክልቲኡ ግን ኣይመሃር ኩሉ ስወዳእኹ ኣሽከኣስ ዩኒቨርሲቲ ኣትየ ምክንያቱ ክምህር ኣይደለኹን ግዜ ከጥፋ ኣይደለኹን ብሕጊ ግን 2 ዓመት ክትምህር ኣለካ ተባሂሉ ግን ኣነ ኣብኡ ኣትየ ሳይ ግብርን ሕጂ ከነገር ኣትየ ብሳይንስ ፋካልቲ ኣትየ ሕጂ ሓደ ፕሮፌሽን ኣነ መምህር እየ
ምክንያቱ ዲፕሎማ ብግቡእ ኣለኒ ካልኣይ ሓኪም እየ ዘን ክልቲአን እዚአን ሒዝካየን ኣለካ ስለዚ ባይ ፕሮፌሽን ክልቲአን ኣለዋኒ እቲ ስነ ፅሑፍ ባዕለይ ዘምፃእኹ እዩ ሕጂ ምስ ዶኳትር ከመይ ተኣሳስ ፅንሓ ናብኡ መፀካ ሕጂ ፀሓፍቲ መብዛሕትኡ ግዜ እቶም ቀዳሞት ጋዜጠኛታት እዩ ምክንያቱ ምስቲ ስርሖም ተኣሳሰረ ብዙሕ ናይ ስነ ፅሑፍ ስታይ ኣለዎ ኣብኡ ኢኻ ትሪኦ እቲ ቀዳማይ ካልኣይ ዝመፁ ሕጂ እቶም ማሕበራዊ ኣገልግሎታት ነጥፉ ሓከይምን መምሃራን ከዓ ካብቶም ፀሓፍቲ እዮም ድሕሪኡ ዝመፁ ኣብ ፍትሒ ከም ሕጊ ዝሰርሑ እዚኦም እውን ካብቲ መዓልታዊ ዝርእይዎ ናይቲ ህይወት ዝፅሕፉ ግን ቀንዲ ጋዜጠኛታትን መምሃራንን ሓከይምሲ ፍሉጣት እንታይ ሽሞም እዚኦም ፕሮፌሽናል እዮም እቶም ጋዜጠኛታት ከም ናቶም ፕሮፌሽን ሙሉእ ኹን ካልእ ኹን ናቶም ፕሮፌሽን እዚኦም ሰለስቲኦም ከምኡ ኣለዉ ስለዚ ብከምኡ ዲኻ ተተኣሳስሮ ግን ኣነ ሓኪም ኮይነ ጥራይ ደይኮንኩ ፀሓፍኮስ ካብታ ናይ ቀደም ዝነበረት ንፅልዋ ካብኡ ሓጋዚ ነይሩ ክብል ይኽእል هو ሒዝካኒ ወላ ኣብቲ መሰረቱ እውን ንሱ እንዲ እቲ ናይ ልቦናን ናይ ሕግን ሞራላዊ ትምህርቲ ከመሓላልፍ ዝደሊ ኣብዚ ዝበልካዮ ማሕበራዊ ንጥፈታት ኣብ ኩሉ ተዘርጊሑ ዘሎ ባእታ ወይ ኣካል እዩ እሱ ስለ ዝኾነ እዩ ከዓ ዶክተር ተኸስተ ፍቓዱ ከም ደራሳይ ናይ ሓፀርቲ ዛንታታት ወይ ከም ተርጓማይ ናይ ሓፀርቲ ዛንታታት ፍቕሪ ከም ዘለዎ ርኢና ዶክተር ክብረኣብ ፍሬ ከምኡ ፅሕፍ እዩ ዶክተር ኣብቲ تذكر أنت خوني خاطن كستايد الصحافة وندكتورات يوم حتى في فقر الدبداب ناي مستير مهدرة الصحافة حاجي حكم لنا قالت رغبه كمتي حنقول داون بحساب كسر حكا جرامرات صحافة صحافي حكيمي حاجي متسينا أنا بأنتوني تشيكوف أنتوني تشيكوف كان حكيمي هو دكتور مسؤول دكتوري كاب دكتوري ناب صحافي تسري حاجي نخلتيهم زرخبوكم مغنياتي لكع زرخبوكم مغنيات لكم كلتيهم دكاتر كلتيهم سنة صحف زبالي زلكم سوس لزغونيها مريجها خوينو ناي أنتوني تشوكوف صحيف كازلا قرات تقاتلتنا زيادة عندي لومي مس دكتور تقسته فقادو زرخبتني مغنياتو أبز قتل مدباتنا حيالو ناي دكتور تخسته فقادو زترجمهم ناب دراما أرحمنا مس تاريخن بهلن حبرتسبنا بالسامع كنقربون سماعتنا مدب سلازلنا نت مدب بتخاتاتالي بزي مقرات بتخاتاتالي زخيد مدبي كتكاتاتولو خاب حجي جميره يقدم أنتون تشيكوف مني أنتون تشيكوف حدا كابتم أمول العالم فلوتات بأمائت قنقاتات تترجمة حاسرت زانتاتن دراماتاتن دي صحافة دراسايو كم حيال دراسايكا أن تحبرسب أصدقوا زنبوبو لك أخمتي تدحرت مصحف تصحيفو زلو ماكسيم غورك دي صحافو تولستي صحيفلو سن سيمون صحيفلو سلستي أمزي ب أدناقوت يوم صحيفهم زيهم فلوطات بعالم عبيت درستيهم بعل تولستي بعل أنتون تشيكوف بعل ماكسيم غورك زيهم فلوطات درستيهم كالوتون كومو السو نحبرت سبو صبقرو أنبيبو نتينا حبرت سبو صقمات زكالعيو نتي حماق أجابات هكايدا نايت سرعتون أصبق أستاذ زكالعيو بزي نحسياز نقفة بزي نحسياز نقفة بخمو عبي خبري زلو سنة بابنياي حكيمي أنا مجمريا حكيم خاني فلني أنا ريخ تن حمشت فوليمسيو صحيفو حمشت فوليمس نن حمشت 100 قص تقاسلست شحذ قرارب قصات يو صحيفو شورت ستوريز دراما
ሕጂ ሳተን ኣነ ምስ ረኣኽዎን ናቱ ምኽንያቱ ብቐጥታ ናቱ ረኺበ ስለ ዘይፈልጥ ኣብ 93 ኣዲስ ኣበባ ብስራሕ ምስ ከድኩ ኣብ ፒያሳ ብሓደ ቤት መፅሓፍቲ ምስ ኣትኹ ኣብኡ ፀንሐንተን 5 ምስ ረኣኽዎን ሕጀን ክመፅእ ኣይከኣልኩን ገንዘብ ኣይነበረንን ብስራሕ ከይድን ንሓፀር ግዜ ርአየን ዳሕራይ ግን ሓደ ሰብ ካብዞም ኣዕርኽተይ መዛነይ ኣዲስ ኣበባ ከይድ ከሎ እዘን መፅሓፍቲ እየን ሓደራት ገንዘብ ዋግአን ክንድዚ እዩ ሒዝካየን ትመፅእ ብሎ ሕጂ ለይ መፅእ 5 እየን ወዲም ኣንቢበየን ደጋጊመ ኣንቢበየን ስሒብኒ ኣስተማቒረዮ ዓርዒርኒ መቂርኒ ኣብ መወዳእታ ከዓ ንህዝብና ከመይ ኮን ምማዓሮ ምመቀሮ ዝብል ስምዒት ስለ ዝፈጠረለይ ካብኡን መሪፀ ሓደ 40 ዝኾና ተርጉመ ካብኣተን መሪፀ ከዓ 25 እዛ ኣንቶን ቸኮቭ ትብል ፅሒፈ ካብተን ህቡባት ብዙሕ ዝንበባ ዘለዋ መፅሓፍተይ ከዓ ኣንብቦ ዋላ ዘስካዕክዕ ህይወት ህዝቢ ሩስያ ከም ኣንቶን ቸኮቭ ገይሩ ብብሩህን ንጹርን መንገዲ ዝተረድኦን ወላ ሓደ እኳ ኣይነበረን ኣብቲ ዋግዋጎን ዕግርግን ዝመልኦን ናይ ነብሰ ፈሊጥ ጥራዝ ነጠቕን ቂጭ ዘምፅን ወቕቲ ብሓቅነትን ብዘይምሕረትን ከም ቸኮቭ ገይሩ ብልክዕን ክቐብኦ ዝኸኣለ ወላ ሓደ እኳ የልቦን እቲ ዝሓየለ ደመኝኡ ብዕልግና እዩ ነይሩ ሙሉእ ዕድሚኡ ድማ ተቓሊስዎ ነቲ ፈቐድኡ ዝስዕርርን እናዓበየ ዝኸይድን ዝነበረ ዕነን ዕስን ብዕልግና ብዘይ ምዝንባዕን ብትርን ብዘይ ምሕረትን ብዘይ ሻራነትን ኣቃሊዕዎን ኣዋሪድዎም ኢሉ ማክሲም ጎርኪ ካብቶም ኣዝዮም ዝፈትዎም ደረስቲ ማክሲም ጎርኪ ናይ ቶልስቶይ እውን ኣላቶ ቶልስቶይ ቼኮቭ መወዳድርቲ ዘይብሉ ስነ ጥበበኛ እዩ እወ ናይ ብሓቂ መወዳድርቲ ዘይብሉ እቲ ንኡድን ምስጉንን ዕዩኡ ድማ ንህዝቢ እዩ ንኩሉ ሩስያዊ ግን ኣይኮነን ንህዝቢ እዩ ሕጂ እዚ ምርጫ ናትካ ናተይ ምርጫ እውን ስለ ዝኾነ መጀመርያ እዛ መፅሓፍ ክትምረቕ ከላ ሓንቲ ካብኣተን ወሲደ ርኢተይ ብመደብ ነይሩኒ ከምቲ ዝረኣኻዮ ብመገሻ ስለ ዝኸድኩ ንዓይተኪያ ራሄል ፅቡቅ ጌራ ሓንቲ ኣንቢባ ነታ ዘንበበታ እያ ከዓ ቀዳመይቲ ንተዓዘብትና ከቕርበሎም ብናህና ባህሊ ብናህና ቋንቋ ኣርዒምና ኣዝዮም ንፉዓት ተዋሳእቲ መሪፀላ ኣለኹ ኣብዛ ቀዳመይቲ ተዋስኦ ቦቲ ከምኡውን ኣብ ጆርጆ ዝዋሳእ ቪላ ንዕኦም ሒዘ ክቐርብ እየ ነፍሲ ወከፍ ንተዓዘብትና ክነግሮም ደልየ ዘለኹ ነፍሲ ወከፍ ድራማ እንሰርሓ ሰሙናዊ ክትከውን ትኽእል እያ ንወከፍ እንሰርሓ ድራማ ብድሕሪኡ ብዕምቆት ክትንትነልና ብዛዕባኣ ክዛረበልና ዝሕደረቶ ጠውላሕታ ክነግረና ንዓና እውን ክምህረና ከም ዕዱምና ካብ ሕጂ ጀሚረ ብዘይ ምቁራፅ ኣብ ስቱድዮና ኣብ መደብ ፈራዳይ ሾው ኣብ ኤሪትራ ሚድያ ኔትወርክ ብስም እቲ ብፍላይ ካብ ስም ትትካል ዕድመካ ኣለኹ ናይ ሎሚ ፕሮግራምና ግን ኣብዚ ዓፂና ኣለና ክቡራት ተዓዘብትና ናይ ሎሚ ፕሮግራምና ምስ ዶክተር ተኸስተ ፍቓዱ በቲ ቀዳማይ ገፁ ኣብ ታሪክ ህይወቱ ኣብ ንእስነቱ ኣብ ኣተዓባቢኡ ከመይ ገይሩ ፅልዋ ናይ ስነ ፅሑፍ ከም ዝሓደሮን ከምኡውን ኣብ ኤርትራውያን ኣብ ኢትዮጵያ ተምሃሮ ኣብ ዝነበሩሉ ግዜ ነፃ ሃገር ከላ ፌደሬሽን ከላ ዝነበሩሉ ግዜ ብኸመይ እቲ ህይወት ከም ዘሕልፍዎ ክትከታተልዎ ፀኒሕኩም እቲ ቀንዲ መደብና ኣብቲ መወዳእታ ከም ዝገለፅኮ ናይ ቸኮቭ መፅሓፍ እዩ ንሕና ከዓኒ መደብ ሒዝና ናብ ድራማታት ቀይርና ምስ ባህሊን ሕብረተሰብ ናህና ኣዛሚድና ብንፉዓት ተዋሳእቲ ብንፉዓት ሰኣልትና ሰኒና ክነቕርበልኩም ስለ ዝኾንና ይቕነለይ እመስግን እቲ ሚድያ ድማኒ ልዑል ምስጋና ኣቕርበለይ ካብ ወገንካ ብመገደይ እቲ ምስጋና ክበፅሕ እዩ ናይ ሎሚ ነዚ ፕሮግራም ዝቐረፁልና ሳሙኤል ዩኤል እዚኦም የልኤል ዝውድኡ እዮም ሳሙኤልን ዩኤልን ኣባላት ሚድያ ኔትወርክ እዮም ኣብ ቀፃሊ እውን ምሳና ክሰርሑ እዮም በዚያ ንሰናበተኩም ምስጉን ዘረኣየ ኣብ ኤርትራ ሚድያ ኔትወርክ ፈራዳይ ሾው ምስ ዶክተር ተኸስተ ፍቓዱ ኣብ ሳልሳይ ክፋል ቃለ ምሕተትና ካብ ልዕሊ ደርዘን መፅሓፍቱ ነታ ካብ ናቕፋ ናብ ናቕፋ ትብል መፅሓፍ መሪፅና ገምጋማዊ ዕላል ክንገብር ኢና ዶክተር ተኸስተ ፍቓዱ እንኳዕ ደሓን መፃኻ ዋላሕን ሰላም መፅሓፍካ ጉዕዞ ካብ ናቕፋ ናብ ናቕፋ
ብልሒ ብብልሒ 1976 ክሳብ 1979 እዚኣ ህብብቲ መፅሓፍ እያ ብኣ ኢና ክንጅምር በርእስትኻ ኣርእስቲ ንኡስን ኣርእስትን ናይዛ መፅሓፍ እንታይ ኣእምሩ እንታይ ማለት እዩ ብብልሒ ኣብኣ ከለኻ ምዛ ብፅሕ ክትደርስ ወይ ክትፅሕፍ እንታይ ኣበጊሱካ እዘን ክልተ ነገራት መእተዊ ክኾናና ጉዕዞ ካብ ናቕፋ ናብ ናቕፋ ኣብ ኣዝዩ ፅንኩር ኩነታት ኣጨናቂ ኩነታት ዝመንጨወ ወይ ቅልቅል ዝበለኒ ሓሳብ እዩ ኣብ 1979 ኣብ ውሽጢ ሳልሳይ ወራር ፀላኢ ኣብ ምብራቃዊ ገማግም ናቕፋ ኣብ ወጋሕታ ናቕፋ ዘሕድራ ይመስል ነይሩ ወጊሑ ሽዑ ንኮ ሽዑ ለይቲ ኣትየን ናቕፋ ሽዑ ኣነ ብድድ ኢለ ንላዕሊ ገፅሒ ድርዋ ፀብራ ማለት እዩ ላዕሊ ገፅሒ ክኸይድ ከለኹ በኣስማን ረኽቦ ሕቶ ቅፅለለይ ዓሊ ሰይድ ኣሎ ሰሚዕና ብርሃነ ኣላ ሰሚዕና ሙሳራባ ኣሎ ሰሚዕና ግን ወልደሽፌር ኣበሎ ሓሰን ሓመድ ኣበይ ኣሎ ወዲ ሂብና ኣሎ እናበለ ዝርዝር ነቶም ዝፈልጦም ኣብ ከባቢ ናቕፋ ማለት እዩ እዚ ሕጂ ልክዕ ኣብቲ ግንባር ምሳኹም ዝነበረ ካብ 1976 ነይሩ ምሳኹም ቻዕተይ ኢና ንዛረብ ዘለና ንራኸብ ዘለና ሕጂ ከምኡ መሰለኒ ኣለው ባዕስማን ኣብ ሰዓልዮም ዘለው ዳሕራይ ተኸስተ የብለኒ ከምኡ ኢልካ እኮ ይሕተትኒ ኣበየለው ኢልካ ግን ኣቕሪበ እየ ከምኡ ኢለ ሓቲተካ ድሓንኩን ኢሉኒ ይኸይድ ማለት እዩ ኣነ ሽዑ ኣብኣ ምስ ገደፈኒ ካብ ናቕፋ 76 ከበባ ጀሚርና ፋዕበት ከድና ከረን ከድና ደቀ መሓረ ከድና ሰምሃር ወሪድና ድግሳን ሰገነይትን ሓራ ውፅኢና ፍፁም ከበባ ኣስመራ በፅሕና ማለት እዩ ድሕሪኡ ብምትእትታው ሕብረተሰብ ቤት ቀዳማይ ወራር ካልኣይ ወራር ሳልሳይ ወራር እናበለ መሲሉ ሕጂ ኣብ ሳልሳይ ወራር ፀላኢ ንናቕፋ ክሕዝ ኣብቲ ገማግም ዘይተኣደነ ነህሪ ነይርዎ ኣብዛ ግዜ እዚኣ ሽዑ እቲ ናይ ኣባ ዑስማን ሕቶ ኣብ ሓንጎለይ እክል እናበለ ይሸጊርኒ ነዚ ታሪክ እዚ ዞም ኩሎም ስውኣት ካብ ናቕፋ ጀሚርና ካብ በዓል ኣብኡ ተሰውኡ ከበባ ናቕፋ ካብ መራሕቲ ቦጠሎኒ ነበሩ ሽዑ በዓል በርሂ ፃዕዳ በዓል ወዲ ብጀኒ ዝበሃሉ መራሕቲ ሓይሊ በዓል ፍቅሬ ወዘተ ወዘተ ኩሎም ተማኡ ተሰውኡ ናቕፋ ድሕሪኡ ከረን ደቀ መሓረ ድፈልጦም ኣብ ሰምሃርካ ኣብ ሰፊሐ ተመሊስና ከዓ እናዝለቕና እውን ብዙሓት ከፊልና እዚኦም እዮም ተዘኪሮም ነዚስ መን ክትርኸ እዩ ዝብል ሓንጎለይ ሳይግብርን ነዚ ኩሉ ታሪክ እዚ ካብ ናቕፋ ተበጊስና ኣስመራ በፂሕና ፍፁም ከበባ ብሰሜን እምባ ደርሆ ብምዕራብ ዓዲ ያዕቆብ ብደቡብ ሰላዕ ዳዕሮ ክደጅው መንጎ ዓዲ ጓዕዳን ሰላዕ ዳዕሮን ዓዲ ሓበሻ ሰይድሺ ፍፁም ከበባ ናይ ኣስመራ እዩ ነይሩ 9 ሚእታዊት ናይ ኤርትራ ከዓ ሓራይ ወፅቢ እዚ ኩሉ ምስ ተረኣየኒ ነዚ ታሪክ እዚ መን ክፅሕፎ እዩ መን ክትርኾ እዩ ዝብል ይጨንቀኒ ከምኡ ኢላ ትቕፅል ኣብ ፍሉይ መድረክ ግን ክፅሕፎ ዶ እኽእል ዝብል ሕቶ ልዒሉ ነብሰይ ከምዚ ኢልካ ክትሓስብ ከለኻ ክፅሕፍ ዶ ኢልካ ክትሓስብ ከለኻ ሓደ ኣብ ዝኽርታትካ ብምልኡ ትጉዕዞ ሰውራ ኣሎ ዝኽርታትካ ብምልኡ ዝነበረ ኩናት ዝተኸፍለ መስዋዕቲ ዝነበረ ምረት ብምልኡ ኣብ ርእስኻ ኣሎ ኣብ ልዕሊኡ ንስኻ ዶክተር ኢኻ ሓኪም ኢኻ ሰርጀን ኢኻ ሕጂ ክትሰርሖ ከለኻ እውን እቲ ጉዕዞ ገድሊ ምስራሕካ በዚ ሓደ ጎኒ
እቲ ቃልሲ ዝካየድ ዘሎ ብረታዊ ወተሃደራውን በሎ ካብት ካልእ ጎድኒ ወላት ቁጠባዊ ወላት ፖለቲካዊ ኩሉ እዩ ቅጅል ኢሉካ ሕጂ ካብዚ ብምብጋስ ነዚ ክትፅሕፍ ተበጊስካ ኣብ ምንታይ ትምርኪስካ ብጀካ ካብ ዝኽርታትካ ወፃኢ ቅድሚኡ ክምልሶ ደሊ ኣብ ብልሒ ብብልሒ ዝብል ነቲ ምዝላቕ ዝምልከት እየ ስታገረ እቲ ውሳኔ ናይ ምዝላቕ ምክንያቱ እዛ ታሪክ እዚኣሲ ካብ ናቕፋ ተበጊስና ከባቢ ኣስመራ በፂሕና ሳሓል ክንምለስ ቀሊል ኣይኮነን ኣእሙሮኻ ክቕበሎ ኣለዎ ካብ ከባቢ ኣስመራ ኣብ ርሑቕ ጎቦታትን ስንጭሮታትን ኤርትራ ሰፊርካ መፀባኢ ከተድክም ቀሊል ኣይኮነን ክትቅበሎ ዋላ ነቲ ውሳኔ እውን ትድውስን ኣካል ነዚ ክትውስን ቀሊል ኣይኮነን ኣእሙሮኻ ክቕበሎ ኣለዎ ኣእሙሮኻ ምስ ተቐበሎ ከዓ ንህዝባዊ ግንባር ብምሉኡ ከተእምን ክትክእል ኣለካ ህዝባዊ ግንባር ጥራይ ዘይኮነ ህዝቢ ኤርትራ እውን ከተእምን ኣለካ እዚ እቲ ብልሒ ዝበልኩ ኣብ ብልሒ መላፀ ኮፍ እንድሕርካ እታ መላፀ እንታይ ትግብረካ ትመትረካ ትቆርፀካ ማለት እዩ ተሓርደካ ማለት እዩ ግን ብልሒ ተሊካ ብብልሒ ካብታ ብልሒ መላፀ ኮፍ ክትብል ትኽእል ኢኻ እዚኣ ማለት እያ ስለዚ ህዝባዊ ግንባር ካብ ከባቢ ኣስመራ ኣዝሊቑ ኣብ ጎቦታት ሳሕል ኣዳኺመ ክምለሶ እየ ዝብል ልሳን ክገበር ከሎ ብርቱዕ ብልሒ ድልየካ ነቲ ብልሒ ካልእ ብልሒ ጌርካ ኢኻ ትመክቶ እያ ነቲ ብርቱዕ ፀገም ሓያል ፀገም ክስገር ዘይክእል ተባሂሉ ዝግመት ብልሒ ተሊካ ክሰግሮ ትኽእል ኢኻ እቺ ሓንቲ ጥራይ ጎዲላትኒ ካብ ዝሓተትኩ ዘይመለእሽካ ኣለይ ናብኣ ክንምለሰካ ነዚ ኩሉ ክትገብር ከለካ እቲ ኣብ ርእስኻ ዘሎ ንቕሓት ኣብ ርእስኻ ዘሎ ዝኽሪ ኢኻ ተጠቒምካ ነቲ እዛ መፅሓፍ ግን እዛ ሕጂ ንህይሳ ዘለና ንብላ ወይስ ንግምግማ ዘለና መፅሓፍ ግን ኣዝዩ ሰፊሕ ዝኾነ ተመክሮ ሕክምናዊ ተመክሮ ጎኒ ጎኒ ወተሃደራዊ ተመክሮ ዝኸይድ ሕክምናዊ ተመክሮ ብዝርዝር ፅሒፋ ኣላ ነዚ ኩሉ ሲ ካበይ እዩ መፅኡ ቤን ኣበይ ስለ ዝፀንሐ እዩ ሕጂ ክንከምዚ ዝኣምሰለ መፅሓፍ ጥራይ ዘይኮነ እዞም ኣብ ኩሎም ንሪኦም ዘለና መፅሓፍቲ መበገስ ይሱ እዩ ስለዚ ከመይ እዩ ነይሩ ትጉዕዞ ሕጂ ኣነ እቲ ሓደ ነዚ ዘብቃዕኒ ወይ ነዚ ክፅሕፍ ዝሓገዘኒ ሓደ ኣብ ኩለን ግንባራት ዝኣተኹን ቀዳማይ መጥባሕቲ ዓዱ ተኸፍተ ኣብ ናቕፋ እዩ ኣነ ከይደ ናይ ናቕፋ ሙሉእ ተመክሮ ነርና ሓላፊ ናይቲ ግንባር ሓኪሜ ድሕሪኡ ኣፍ ዓበት ኣነ ነይረ ድሕሪኡ ሰምሃር ብሙሉእ ናይ ምቑራፅ ኣስመራ ምፅዋዕ ኣብ ማያጣል ስኮረትና ድሕሪ ናይ ባፅዕ መሓዝ ኣብ መወዳእታ 78 ድሕሪ ናይ ደንጎሎ ጊንዳ ባትካላ ነፋሲት ማይ ሓባር ስጋብ ሰይድሺ ኣነ ነይረ ክትግመር ስለዚ እዚ ሲ ቀጥታዊ ተመክሮ ሓያል ኣለኒ ሕጂ ንሓደ ሓደ ሃጎፋት ካብ ውልቀ ሰባት እናሓተትኩ ከምዚኣ ሲ ከመይ ነይራ እናበልኩ መሕተት ኹን ምሳይ ስለ ዝነበሩ ብዙሓት ዝፈልጦም ኣብኡ ብቐጥታዊ ተመክሮ ዝነበሮም ካብኣቶም ገለገለ ፅሑፋት ካብቲ ሰነዳት ናና ነበረ ወይ ዝወፅእ ነበረ ከም መፅሔታት ገለ ዝጎደለ ተልዩ ከምኡ እናመላእኹ ኩሉ ፅሒፍ ተረዲእካ ግን እዚ ፅሑፋት እዚ ዝበዝሕ ግዜ ኣዝዩ ዝርዝራውን ሰነድን እዩ ካበይ ዝመፀ እዩ ካበይ ዝተኣከበ እዩ እንታይ ትገብር ስለ ዝነበርካ ኢኻ ነዚ ኩሉ መወከሲ ኢኻስ እንታይ እዩ ሓደ ናተይ ኣብ ኣእሙሮይ ወይ ኣብ ሓንጎለይ ዘዋህለልኩ ወይ ቀንዲ ግን ንዑ ክምሎ ዕለት ናምነት እንድሕሪ ጠፊኣትኒ ወይ ምዝካር እንድሕር ሲነታ ቀንዲ ዕለት ሓተትነቶም ኣብኡ ነበሩ ኣዘዝቲ ኮኑ ኣብ ከተፈላለየ ስራሓት ዝተዋፈሩ ሓተት ኣቶም ሓተት ምልኣ ማለት እዩ
ግን እዛ መጽሓፍ እዚኣ እኮ ዶክተር እዛ መጽሓፍ እዚኣ እኮ እዚ ዘይበሃል ደቀቕቲ ዝርዝራት ዘለዋ እያ ብፍላይ ድማ ኣብቲ ሕክምና ተካይድዎ ዝነበርኩም ተመኩራት እዚ ዘይበሃል ደቀቕቲ ዝርዝራት ዘለዋ እዩ መዓስ ኣትኹም እንታይ ጌርኩም ክንደይ ኦፐሬሽን ጌርኩም ክንደይ ሕዊኹም ብብዙ ኩሉ ዝርዝር ኣለዋ እዚ ዝርዝር እዚ ካብ ርስኻ ጥራይ ክወፃእ ኣይክእልን እዩ እሱ ዝርዝራት እቲ ካልእ እዩ ሰምታይ ኣብ ነፍሲ ወከፍ ግጥም ከም ባህሊ ሕጂ ዝኸድኩ ዳሕራይ እንታይ እዩ ውግኣትና ንምዝግብ ኢና ነፍሲ ወከፍ ውጉእ ተወጋእሉ ዕለትን ኣብ እንታይ መውጋእቱ ንስታይ ንገብር ስዋኣት ልክዕ ከምኡ መጥባሕቲ ንገብሮም ልክዕ ከምኡ ርእሲ ድና ጥበሕና ኣብ ልቢ ድዩ ከብዲ ድዩ ሓውር ድዩ በብናቱ ምዝገብ እዩ ኣብ መወዳእታ ምስ ተወደት ዝግ ምሰለ ባዕለይ ትደፍቲ መዝገብ ወሲደ ክንደይ ስዋኣት ኣለውና ክጠንቂ መሰዊኦም እንታይ እዩ ናይ ርእሲ መውጋእቲ ድዩ ናይ ኣፍ ልቢ መውጋእቲ ድዩ ናይ ከብዲ መውጋእቲ ድዩ ናይ ሱር ደም ብከምኡ ምፍሳስ ደም ድዩ እሱ ፀብፃብ በብናቱ ስታይ ይገብሮ ምክንያቱ እሱ ናይ ግድን እዩ ዝግበር ናይ ውግኣቱ እውን ከምኡ ክንደይ ናይ ርእሲ ክንደይ ናይ ኣፍ ልቢ ክንደይ ናይ ከብዲ ክንደይ ናይ ማሕውር ምዝገብ እዩ ሽዑ ኣብ መወዳእታ ነቶም ኣባላት ኣኼባ ትገብረሎ ክንዲ ስዋኣት ነይሮምና ኢልካ ስታይ ትገብርኛ ክንዲዚ ስዋኣት ነይሮምና ክንዲ ትብል ፐርሰንተጅ ክንዲዚ ፐርሰንት ተሰዊዮምና ካብቶም ዝመፁና ክንዲዚ ናይ ርእሲ ዶክተር ናይ ብሓቂ ተረዲኡኒ ግን እዚ ኩሉ ፀብፃብ እዚ መዓስ ኢኻ ኣኪብካዮ ቀዳማይ ነገር ምስ ነፍሲ ወከፍ ብፍላይ ፍሉይ ነገር ክርኢ ከለኹ ንተመክሮ ክኸውን ኢለ ይፅሕፎ ሓደ በዳህ ነገር ከጋጥም ከሎ ብዛዕባኡ ይፅሕፍ ፍታሑ ከዓ ቀስ ኢለ ደሊ ስለዚ ኣብ ኩናት ብዙሕ ትምህርቲ ኢኻ ትረክብ ስለዚ ነፍሲ ወከፍ ዘጋጥመና ሓድሽ ነገር እናመዝጎ ክኸይድ እቲ ሓፈሻዊ ከዓኒ ብሓፈሻዊ ስለዚ ከምዚ እናገበርኩ ንዓመታት ብከምኡ እየ ከይደ እቲ ዘገርም ነገር ግን ኣብዚ መፅሓፍቲ እዚ ዘገርም ነገር መፅሓፍቲ ሓደ ኣዝዩ ዓሚቕ ሶርስ ነይሩካ ምንጪ ነይሩካ እዚ ምንጪ ከዓ ነለዎ ኣብቲ ጥረዛው ትኸውን ኣሎ ከመይ እዩ ነይሩ እዚ ኣብቲ ገድሊ ኣብቲ በረኻ ኣብቲ ከምዚ ዝኣምሰለ ፅንኩር ኩነታት ንስኻ እዚ ፅባሕ ንቁም ነገር ክኸውን ታሪክ ክኸውን ተኣምር ክገብር እዩ ኢልካ ሓሲብካ ንዑ ምእማን ንስእኖ ምክንያቱ ኣዝዩ ባልኪ ብዙሕ እዩ ብጣዕሚ ብዙሕ እዩ መጀመርያ ዝፅሓፍኮ ጥራዛውቲ ካብ ጥራዛውቲ እንደገና ናብ ብፕሪንቲን ገለገፁ ዝኸደ ኣብ መወዳእቱ ናብዚ ዓዲ ደረጃ ንክበፅሕ ዝተፃሕፈ ፅሑፋት ማለያ ኣይብሉን እዚ ኣብ ጣውላና ዘሎ እዩ እዚ ጣውላ ርአዮ ዘለኹ ሕጅስ ስክፍትኻ እንታይ ነይሩ ባልሲ እንተዘይተፃሒፉ ኣነ እንተዘየለኹ እንታይ ወይ ንሕና እንተዘየለና ታሪክና እንተዘይፅሒፍናስ ሃጓፍ ክፍጠር ድዩ ከመይ ኣነ ፅቡቅ ኣለኻ እቲ ሰባት ዛረቡ እዮም ዶክተር ተኸስተስ ክነብር እየ ስጋብ ናፅነት ዝብል ትፅቢት ነይርዎ ትፅቢት ስለ ዝነበረ እዩ ዝኩሉ እናፀሓፈ ዶክመንት እናኣከበ ዝኸይድ ነይሩ ዝብሉ ሕቶ ዘልዕሉ ኣለዉ ከምኡ ዝዛረቡ ሰባት ኣለዉ ግን ኣነ ሓንቲ ኩሉ ግዜ ዝሓስባ ነበርኩ እዚ ፍፃሜታት እዚ ፅባሕ ንግሆ መን እዩ ከዘንትዎ መን እዩ ክትርኾ ዝብል ሓሳብ ነይርኒ ንዑ ከዓ ዶክመንት እገብሮ ነይረ እንድሕር ተሰዊአ ዝኾነ ሰብ ኣልዒሉ ክቕፅሎ እዚኣ ነይረታ ትፅቢተይ ዝኾነ ሰብሲ ነዚ ዝፅሕፎ ዘለኹ ኣኪቡ ገናፂሉ ክቕፅሎ እዚ ስታይ ነይሩ ሓደ ካብኦም ፍሳይ ወለ ገብርኤል ሓደ ካብቶም ዘተባብዓኒ ነበረ እዩ መጀመርያ ዝመፀ ፍሳይ ሞክሲ ዝብሎ ኣብ ጀብሃ መስኡ ዝነበረ ነይሩ መጥባሕቲ ገይረሉ ኣብ ናቕፋ እዩ ምስኡ ነዊሕ ኣሊሉ መፅኡ እንታይ ጌርካሉ ነዚ ሞክሲ ይብለኒ ፍሳይ ወለ ገብርኤል ዋ ከምዝን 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 መዝጊብ ካያዶ ይብለኒ ዋ ድዚ ዳ እንታይ ከምዝግበሉ እዚ ኮ መዓልታዊ ዝሰርሖ ስራሕ እዩ ክትምዝግብ ኣለካ ፅባሕ ኮ እዚ ቁም ነገር ታሪክ እዩ ይብለኒ ሕጂ ኣነ እንታይ ተረዲዮ ፅባሕ ንጎስ ገለ እንድሕር መፂስ ትሕቶ ተሊካ ዓይነት እዩ እቶም ያ ሕጂ ዳሕራይ
موداتا انت يبلني ناي موداتا عمت موداتا زناي ز عمت زي ناي 76 مالتي افلفل اخيبا خنقبل تمكرو ناي نقفا او خطقرو يخابلني هجي تدفيت رايو يكا انا شو ناتو دفيت راي دي كونه نناتي تمكرو الى دصفو نوركو كاو توهلي اذا موداتا خاخم وصيله زغرمي لو حلفو اب دنقولو اب منشو دحرك الموصل خيلنا بعيلا جمد كلنا الجندع مستتحزا بوتان حكمنا زخون تجي كعيلا جمد وصينا اب دنقولو يا جندع عند لين عنا بحبار كيدنا مسفسر لقبلير شو انا نبي دغدفو حنتي اجندا رخيبو نكا زيا تمكرخ ابز مزغبو لنا الله تا دوكمنت اود اخوان ابكال سجيره سزي كومو غير بزرخكو بتسطاس ورقت ولا طرز زراخايو ابكم ان صحافكو تحراي موداتا ግን እና ጠርነፍኩ እና ጠርፍኩ ስለዚህ ተተርፈቃ ናቀደድኩ ይናገደፍኩ خيدنا هم يقول طرنك اذا مصحف زي ازيا غراميتن عباي مصحفيا نهزب ኤርትራ ቅርስያ ነቲ ቃልሲ ዝኽሪያ ውሽጣ ከተንብባ ከለኻ እፎይታ ኣይተበካን እያ ከመይ ገይሩ እዩ ዝኩሉ ተሞክሮ ተሓሊፉስ ኣብ ዝተበፂሑ ክትብል ብፍላይ ካነ ኣብቲ ሕክምናዊ መዳይ እዚ ኩሉ ኮይኑ ክብቃዕ እዛ መፅሓፍ እዚኣ ናይ ብዙሓት ሰባት ገምጋም ኣሎ ዘገርማን ገምጋም እሞ ከንብብ ንዓኻ ሓንቲ ሕቶ ከቕርበልካ ሓደ ቫዚል ዴቪስን ደራስን ናይ ኣፍሪቃ ታሪክ ተመራማርን እዩ ነዛ መፅሓፍ እዚኣ ምስ ኣንበበ ዝበሎ ኣሎ ብዚ ዶክተር ተኸስተ ፍቓዱ ንስነ ፅሑፍ ኣፍሪቃ ሓርነት ካብ ሃልክን ጓህን መግዛእታዊ መፅቀጥቲ ሓደ ክብሪ ዘለዎን ትንካፍን ዝኾነ ተወሳኺ ወፊልና ኣሎ እዩ ንትብዓትን መስዋዕትን ናይ ኩሎም ምእንቲ ክቡር ዕላማ ሓርነት ካብ መግዛእትን እስነቶም ክዝሰውኡ ደቂ ተባዕትዮን ደቂ ኣንስትዮን ሚዛን ክህበና ዝኽእል ግሩም ዝኾነ ዕድል ይኸፍተልና ጽሑፉ ኩሉ እቲ መጻኢ ድሕነትን ግስጋሰን ህዝብታት ኣፍሪቃ ብፍላይ ድማ ብድሕነትን ግስጋሰን ህዝቢ ኤርትራ ዝኣምን ሰብ ነዚ መጽሓፍ ከንብቦ ይምሕፀኒ ኢሉ ርዝነታ ኣዝዩ ስለ ዝተመሰጠ ከም ናይ ፍሉይ ናይ ኤርትራ ጥራይ ዘይኮነ ኣብ ኣፍሪቃ እውን ከም ሓደ ኣዝዩ ኣብነታዊ ዝኾነ መጽሓፍ የቕርቦ ሓደ ካልእ ስው ብጻይ ሚኒስተር ጉዳያት ወጻኢ ሃገር ኤርትራ ዓሊ ሰይድ ዓብደላውን ናቱ ጽሑፍ ብዛዕባ እዛ መጽሓፍ ገምጋሙ ይሂብሎ እንታይ ይብል ጉዕዞ ካብ ናቕፋ ናብ ናቕፋ ኣብ ብልሒ ብብልሒ ኣብቲ ኣዝዩ ኣገዳሲ ወቕቲ ብረታዊ ቃልሲ ህዝቢ ኤርትራ ዘጋጠመን ክልተ ተማዕደውት ምዕባልየታት ዝመስከረን ማለት መላእ ዓቕሚ መጥቃዕቲ ሓርነታዊ ቃልሲ ኤርትራ ኣንጻር ስርዓት ኢትዮጵያ ንጉዳይ ኤርትራ ካብ ዝተሰርዐ ደባይ ኩናት ናብ ፍትሓዊ ኩናት ኣሰጋጊሩን ምትእትታው ሕብረት ሶቪየትን ምውጋን ምስ ስርዓት ኢትዮጵያን ንውሳኔ ስትራቴጂካዊ ምዝላቕ ታንቶ ቤት ጠቕሶ ፀናሕካ ናብቶም ስትራቴጂያውያን ጎባታት ሳሕል መሪሑን ኣስዒቡን ወዘተረፈ ኣዝዩ ሰፊሕ ርእቶ ሂቡ ብዛዕባ ርእሲ ክንዛረብ ፀኒሕና ኣብ መቕድም እቱ ምስ በልኩ ግን ናትካ ጽሑፍ ከዓ ርኢ እሞ ከም ወግዓዊ ታሪክ ናይቲ መድረኽ ከይውሰድ ተላቢኻ ነዚ ጽሑፍካ እዝሲ ምሕር ምዕቁልልነት ድዩ እንታይ መስለካ ሕጂ ከምቲ ዓንቲ እውን ጠቕሶ ነበረ ማሲ ምቁልነት ክትብሎ ትኽእል ኢኻ ብሓደ ወገን ግን ሜሞዋ ትፅሕፎ ሜሞዋ ብዝኽሪ ትፅሕፎ መፅሓፍ ኣካል ናይ ታሪክ እዩ ኣካል ናይ ታሪክ እዚ ዘጠራጥር ኣይኮነን ብሜሞሪ ናትካ ትፅሕፎ ኩሉ ኣካል ናይ ታሪክ እዩ ብታሪክ ክመራመሩ ዝደልዩ ከዓኒ ሜሞዋ ወስዱ ደረቕ ዝኾነ ነገራት ናይ ታሪክ ወስዱ ስለዚ ኣካል ናይ ታሪክ እዚ ዘጠራጥር ኣይኮነን ግን ተሰክፍ ነገር እኮ ዘይብሉ እዩ ዘሎ ዶክተር ቅንጣብ ናይ ኖቨል መሳሊ ቅንጣብ ናይ ልበወለድ መሳሊ ዘይብሉ ጽሩሪ ሓቀኛ ነገር እዩ ናይ ኩሉ ትገድሊ ኢኻ እዩ ጽሪት ሚእቲ ጽሩይ ነገር ክንወስሲ ድሓን ናብ ካልእ ንስገር ምክንያቱ
نيرو ندي بتقدلي زل الناس كفتا أنا خمس جري خمس عبر كيتة جزيف صحيفة قال اختبل سلزي نخل يو ده تردي كله نتعذبتنا خاب على مفرد غاب أوكي يبقى دكتورة بس الدرس نتنا إنجليش صحفو دي سوات يبمو بعد إنجليزي يبمو دبد سن تاريخه كلنا نفرتنا أبو أفريقيا مسحرنا تبع المقصلات بزحت كاسرسي على الجنيه بيساو على أنغولا خالق هجي ميدان سينيرو بنادو زفرس الأول شو أسمرهم بروتوكول كله أسمرهم أمباسادر أسمرهم هجي ومس بس اللي بس هجي دكتور تغسل حلافنا يقول قلت سراويت أقولت أنا سراويتي سيحة تحط تخلاف زعبا زناي نادو كنت أتذكايد اللوغلو هجي أخم أنا والنخلنا هندبت نسمرهم سوى هو أنا نسو نترف هجي بزعبو قال لي سمسو دا خس مرهم سلدم قوي اسمع أقولو أنا بسيل دبسر سخاسي أفريقيا بزعبا أفريقيا بزح صحيفكا تمسحف تغلو وشوي أفريقيا بزح مصحفتي ناتو صحفهم بيخدم مالتي هاي بزعبا إرترا جنز كلهم جيني بيساوسي مس مرحتي جيني بيساو فقد المباراة خيد نيركا بزعبا إرترا سنتاخون كخازي صحفك تاي سلازون قال I'm told me هجي أترديو هجي خصحف I'm convinced هجي خصحف كال مالتي هاي كما تباهلنا قرما يسمر مسكي شعوب نادو فريسو أفعلت حالا خوينا له هجوا شعوب اشتكى مسقاس اللي زولو خيدو هجي زيئة أب حنقول ليس لازم نبرت مسابات علي لنا هذا ود فاسيل شمولو منشوز تمسحب مستصحفت زيئة دبسن لتنا إنجليش مالتي جارن فروم نغفا كابا يريو مالتي موري مركز فداليس كيلا أنت تسكفتاي كم خبال أي نبورون لنديو مرجعي مخنيات وقعوا صحفيو تاريخنا يو بمسرته تي جنا أنا تصقلمي وبزحت وجزيك الناس كتر يكون أنا مولو أب تقدر زنبرة أنا خمس جري أنا خمس سريحين خبال بزح يسكفي سلندو سو حجين أمنت حدا خفت سكفاي نبرة قلت سبات كأني أنا نالكا تدي صحيفك نحنا نابلكا ندير صحيفك بعلمن نيرو تدليخا أنا نستن كلنا اختبل تغليخا جن صباح نقوسي نحنا أبناء فاخلنا كم زجرنا خمس زجرنا وتم زجبرو أيوسمين تاريخ سلزخونة جباري تزجبر دلو تزفصم زلو كم زلو صحافة اللو كبصتنا درافت الناس راحوا كله نادفوا أبكم زبسعمين بركم منهم على زي ما النجار زي عمان كون دي خمس مرات زخون تصحيف كذا الغاء ميدا خبز زخون صحيف مخال بتعم زجر من نجار سلازخونني هجي قال زي عمان كون نجار مطبحتي أبناء فايو إذا مجمع سرحكم ما تندا أنا أبتي تعرف مسنببكو ليش تيز نجاركو تصحفكو نجار نيرو قداموت وقعت مطبحتي زقبرو زرزر طاي زي كونسي دراماوي نيرو إله حكمنا ساينسيو كل ساينس زحتو تتقيم كاسب تدحن كابتا تندخم جمير كاغن ساينس هيكونا تندخم تلطيفا تلميصا تندا يخا اوبريشن يكون كاخت تغبرو جميركا واحد مسارحيتات لكم ግን ተአምር ዝኾነ ነገር ተሰሪሑ እቶም መጀመርያ ተወጊኦም ዝመፁ ናብ ዝኽርሞ ምለሰና እቶም ሰለስተ ተወጊኦም ዝመፁ وحجي سلسته تم قداموت انتحر خوينهم هذا تخستمسوني هو تقدمي تأير ودقت لا أولنا يتدشكا يميرو تأير ودقت هو حجي تأير مجمريا مسودقو تودق تأير دهريو تملسهم زيرم كلايتي زوريا مالتيو تي أودي قات حانت خيدا كلتا أير مسكن زيرم نتدشكا نبرت لا يهرمو ترستوا يدوكا
بدحريت أتيا بزنا عند حقوق كبابوت بزوزيا حرايم ناي براوني فاكرسي تتيت تفولتي على قزيفي بتنا بلو خبر تحراي مثلا وانا شو انا مصوو كفت بولكوش اسم بدن الرسل مجمريا خموري يفن مجمريا من بعثنا نتفحتسي نويح عمتات يساريها قمن قد خموري يفن كل خبدو وسن تواتاتين بكشوخ دريبا بنسألها برأسيو أسيرا مما مسيمو شعوم سراحو سبيدا قد بكل نتون كالوت قديفنا نقبر تبعيلنا مسورانا أبتا تتغسد لها تندأتنا يوهاب ينفيجين نفون كالو تايحنا حاولوا هجيتها ستوري بدحرية ساعة تقرموا السبب كلمة ستوري تي اوبريشن نختقبر زلكم مسارحيتات انتي تقيمكم مسكي وهديو في مسارحكو وهديو كم بقاس كالنا خب سبر كتا ماينر سيرجري تقبر نحادا نوسمة فحتة تقبر السا نمغرسي اقرز خون خناتا امبتشن يفنجي قال ما تاسل زلو مارتين تبهال زين حجنا هنا مسينا هجي باينا تبحنا نعا خمان نخالي خوننا بفرقاينا تبحنا سزي ابزي ناتتابا بكاي الحمد لله كاو فرصت نالوت كانوا كالون لا قبر كاي كنا قن تخستي عرات نهار خوين بس مصانا تاتندا لمناينا كاب كبيد برتح تا باكستان تندا عرات بس مصانا ام تاجرنا وخوفلنا تدبيرنا سيزخ نبالحات نيرنا تاجرنا نبع عثمان تندا هبلنا اذا عرات هبلنا عنقرب في بنا أفتح عنقرب سب كتلك سايتخلناها ستريتشر أنسينا مغنياتو عنقرب سب ندهر ساقر خلو وقر تلتلكو بلي ويرسو تلتلكو بلي سازي بقاري ستريتشر نمسيلنا قبل لا قبل سياقرنا ستكو فابلنا انفيجين أفتتين دا بقالي سايتلتلا بلنا تحريقن حنتي قرب قرنا خمين تلتلك بلنا انفيجينا تريو بوسبتالكم قرنا هجي حصيرنا مغنياتو انقرب تفتح حصاريا ستريتشر مزغوركا تدبرنا انها سيزي تاجرنا ما نديقنا أبربعتي انتان اقرنا انقرب ستايت قبرلا معاري ناي او ارتين القرنا كبابيلكم لك كم زابو هوسبيتال ناي بحق نريو غيركم كما قلنا ابتلي صبقوا الستريشن دحر ابغونها اني كل غزي ناوت مسارحيتات الله نت مسارحيتاتون زبوها زقبلوها سبات الله امنتا غيركم خنسو اب سنادو ناي برت تروحوا تودي ناي اربجيخو ناي كالوكم سنادو دريونا داسقركم هو ابروسي لنا دريتي سترل ستاي زمخله شركه غيركا بروسيو مالت ناي اوبريشن انت شنو اقول اذا كنت تتعمر زبلك دحر مبرهتي يلن لامبادينا حنت لامبادينا تتكم اندحري اوشت خوين صقم اندحري لك خاني انت لامبادينا بزي كلت لامبادينا غيركا سرح مالتي كتعصو خلخ انت لامبادينا كشغرك خلو كلت لامبادينا نغوركا تسرو ابتسلوين الله توسع اتودي خبط مجمرا استهار زخبين مغوات زنبورو كن كوسدو خلو جميرو انا نعخا خرخبكا خلو كن انتي لوكا انسي اكب ديكو يتهاري ميلوكا تاي مالتي هو يا تا عباي انت شو انا قدم يتردان دحراي كالو سبات ما يرديم تردي كادلو انت مالتي لوني وتمجمريا السوس قدم تخسته سلازمصه نعو خطبح مطبح تقنا كايدلو انا وسينا جن انت خوينو تخسته خوز قدد مسي هجيم بعر السوس نح اذا استايدن يقبرنا هجي قدمنا تخسته مورادنا تخسته قدمي هموم مسيو لهم منقارو انا مستودي ازعل نيرك بتبحث نقبر لينا بتعرف نقبر الكائنا الى نقبره كبدي كون يتوجي بلن وفلت الله لا يصل الى وريده حرام صورت كنت تخسته مسرخنا تخسته ولو تولو دحراي اب دحريو نعومه تبحثنا كايدلو دحراي تتبيها مسوسه
مسرعي وتمابتي مسود نورو تهدمو دحان كريكا يدحري عوناناتا مستملسي مسرعي وحاويو تخستي أي رأيون استتبعي وقتي بتهدمو هجي تخستي بلني دكتور بلني هذا زود زبل كان ورتر دي كادو بلني هذا قروت هارمي أبطول نبرين انت خمس دايك ولا خمس نورتر دي كادو تاي قديلني ولو كبدي يكون تعلمي لك وهم يلني تايم اللي سكالو فلت له الكا سوقن تايم قالت ما انت دي كادو لني تايم قالت قدي ولو كبدي يكون يتعلمي كبدو تهارمي أحاول سوى من دحين هو كمي إتي ناي مجمريا مطبح تهالو أب كربا قريب كا مطبح أب نقفا يتجميرا تام أب تاريخ ناي صورة إرترا أب جنبار كيد كا مطبح تتجميرا شعيو سؤال شدشتن مسكرون تانا مجمريا تاريخاويت مطبح تهالو ساعة هجي كدمي زنبرجن بتاعي نيرو ساعات وين حسب معلتات وصل نيرو حموم أب حكمنا غير تنحكمنا نبرا شو زقبلا نبرا في أب على قدة نيرو كاب دوار واحد على القدة خد حسبه أما قدي خد سوا أب كارنيشم نبرا هنا وخناتات أب كبر ورح وي أب بقص وسيتكا حكم أما قدي سوا دحرايا فلفل كريبو حسبه أب كبابي أسمرات وجيو بستريتشر تسكنكا فلفل كتوردو كبدته ريسكي دليل هجي نتيجة زين محصار تباهيلو إنا نقفا كيدنا أو نحن تتمكر خامنتاي توصيد نهرلكا 75 بوطلنتات مسكوما قال بوطلنتات كبد برتن شدي سميزين شوعتني إن ريشعو نقفا كبابي أخيدا لحد معلتي وقع كايدنا نقفا مالتي هو وقعت نيرو سبركت بجمالم بسكمن كخدو كوسح زخال مع الفنجي تناي كبد برت جي كورينيل دولو على نسو بستريتشر سبركت غيدم سبركت 50 كيلومتر 50 كيلومتر بستريتشر تسكبكا نقلي ام بجمال دخولو خا بجمال صينكا يتوسيدو كابزا تمكرو زي هجي حدا حاكم كتقبح زخيل او اخيدو تبهيلو أنا برهانان توقف تبعنا دحر عمت مالتي إذا في الصيف الناس أنا حمشت دحر عمت كابتات مكروتيا كله مزم كله مباتنا أخذي كل يوم دحراي كصالي سقام حرات وصل أوارح 5 و6 تجنجمين شو أنا برهانان توقف تبعنا برهانان مكرت النرسيانير نوحت مكروز نبرة بحسب كنا تا سامش شو عتوا رواس كنا هنا شو عتوا صنبوق سلاح سريحنا نقول أكتجن باروين فولي تاريخ تقديفو مالتي أجي انتايو تي تخستم سوقي سوقاتن وقاتن يوم كوينو كابتن كبيت توقي تم راح كان تعال تي دوش كاز حزن نبرة تقندي مدفع حج نبرة تسويو تخستي كالوتن توقيو تزخب هذا دنا يتخستي نيرو هجي بقى نيرو مرح كانتهم هجي برجدر جنرال بقى سينيرو مرح كانتهم ريم سبنا سنبيدو بتي كله خناتات بولو ستريتشر لكم أتصل الجورو استسوقات أبرو أبلو ساتم كوقي سماه جن أغلب سلسلة ساكن نانس كشخص تاجرهم نسأل عن نيرم أورد تسكنهم الكسن مصو بس بعد الكسن ترى دارينا نرني أكبر جرلهم نيرن ثم ناي بوتلناك زخنة بخصوص كويس أحزن له هو تقدر ندهرقينا كتيف كنت مسوق قدامنت يجي قدامنت سريع خسر أخذ زلهم سأخذتها قرناينا سلسة حكيمهم ناي بوتلتات نيرم شوب كسن نيرو دوساينا كبد برت نيرو أفور كيشمو أنا هي سلسة مثل حدا نيرو هني ساتهم سرعة فول تصل النورو كسن كتيف زدوا فيشن يبغى كتيف زدوا هجي أبتي حمو مستملسو بجن تايبلو
ትጻይ ተሰዊዶ መንገዲ ብሎ ኖ ካብ ባልቆ ጥናስ ወሲድና ያለና ጥናስ ታብዮ መጥፋት አዱ ንሕና ነበርና ፈጂ አሞኑ ምንታይ መጥፋት ክንገብረሉ ኢሎም ሰዳለው ነይሮም እንጂ ከምዚ ዝጓዘይ ዘለው ከምኡ መሲልዎ አያመነውን ስቂሉ ምጽባሕቱ ካልኡ ትውጋት ሒዞም መፁ መጥፋሕቲ ገይሩ ኢንፊዥን ክወስድ ተራእይዎ ትህድሞ ልህወቱ ኢሎሞ ገለመታት ደቂ ሓይሊ ማለት እዩ ንመለሱ ብስተመልሱ ሽዑ እዛቲ ወዲ ከመይ ኮይኑ ተስተገለምሉ ጽቡቕ ሓዊ መጥፋሕቲ ገረምሉ ዕሊልና ይኸማሉና ስቂሎም እዮም ገለ ማይ ከዳዓሱ እዮም ገለመታት ኢሉ ስቕሉ ኣብ ሳልስቲ ሕጂ ካልኦት ከምሰሉ ምስ መፁ ኣብፅሖም ክምለሱ ከለዉ ንዕኡ ረኺቦም ተኸስተ ረኺቦም ሓዊ ዛሪብናዮ ገለመታት ብሎ መራሕ ጋንትኡ ዝነበረ እንተኸስተ በገ ተሃሪሙ ምስ ረኣዮ ከቢድ ከኣ ስለ ዝነበረት ማህረምቱ ከምዚ ክትገልፆ ዝፀናሕካ ድሓን ኣብቲ ፅላል ይፅናሕ ኢልዎም ተተሰውአ ከዓ ትቐብርዎ ኢልዎም እዋ ንሕክምና ወሰድዎ ስለምንታይ ይበሎም ርዲ ነይሩ ከብዱ ታርመ ሳይሓውን ነይሩ ከብዱ ታርመ ቅድሚኡ ኣይሓውን ነይሩ ምክንያቱ ከብዲ ሽዑን መጥፋሕታት ትገብረለካ ግዜ እንድሕር ወሲዱ መስዋእቲ ይተርፍኒ ስለዚ ብኸምኡ ኣብ ታሪክ ናይ ሰውራ ኤርትራ ርዲ ከብዱ ተወቀ ኣይሓውን ነይሩ ድሓር ግን ተሰኪሞም ሒዞሞ ናብ ሕክምና ምስ መፁ ንስኻ ከምቲ ኣብ መፅሓፍካ ገሊፅካዮ ዘለኻ ብዙሕ መስዋእቲ ከፊልኩም ካብ ላዕሊ መድሃኒታት እውን ገለን ተጠቂምኩም ትዘለኩም ዝበሃል መድሃኒታት ተጠቂምኩም ነዚ ሰብ ዝኣድሒንኩሞ በጊ ኣይኣመነን ስለዚ ኣመነ ካብ ምባልቆ ካብ ድፋዕ ምባልቆ ካብ ምባልቆ ንጤናስ መሲፍቲ ጥዋሕታ ሓደ ዝነበረቶ ሰዊሕ መገዲ መስዩ ርእይዎ እንተኸስተ ከኣምነ ኣሚኑ ቅድሚ ሽዑ ነጊሮሞ ነይሮም እዮም ተኸስተስ ሓዊ ኢሎሞ ነዚኣ ክረጋግፅ ግን ካብ ባልቆ ዝኩሉ መንገዲ መፅኡ ረኺቡ እኳ ንዓኻ ርክብኩም ከመይ ነይሩ ምስ መፀ ርእይዎ ምስ ወረደ ከመይ ትኾኑ ክቡራት ተኸታተልቲ መደድ ፈራዳይ ሸው ኣብ ኤሪትርያ ሚድያ ኔትዎርክ ምስ ቡን ዘርአየ ኣብ ሜዳ ትሕተም ዝነበረት ባህላዊት መፅሔት ነፀብራቕ ንነዊሕ ከይተሓትመት ፀኒሓ ሃንደበት ዘድሊ ምቅርራብ ጌራ ተሓቲማ ተዘርግሐት እሞ ኣብ ክፍሊ መጓዓዝያ ዝሰርሕ ዝነበረ ወዲ ኣስራ ዝተባሃለ ብፃይ መፅሔት ነፀብራቕ ንነዊሕ ግዜ ፀፊኣ ፀኒሓስ ሃንደበት ይቕረታ ከይሓተተት ኣብ ጣውላይ ፀኒሓትኒ ኢሉ ኣብ ነብሰይ ክመፅእ ኢለ መሲለ መረድ ፈራዳይ ሸው ኣብ ኤርትራ ሚድያ ኔትዎርክ ኣስታት ሓደ ዓመትን 7 ወርሕን እዚ ኮይንና ከምዚ ፀጊሙና ከይበልና ተሰዊርናኩም ፀኒሕና ሃንደበት ይቕረታ ከይሓተትና ኣብ ኣየር ምስ ንራኸብ ከይትኽዕቡና ኣብ ልዕልና ዝነበርኩም ፍቅርና ክብሮትም ከይትንከፍ ምእንቲ ብምሉእ ሕልና ይቕረታ ንሓትት እዚ መደብ ፈራዳይ ሸው እዩ ሎሚ ተመሊስና ኣለና ከም ዝከታተልዎ ዝፀናሕኩም ናይቲ ዝሓለፈ 4 ኤፒሶድ ናይ 4 ክፋላት መደብ ፅማቕ ኣቕሪብናልኩም ነርና ሕጂ እንቕፅሎ መደብ ሓድሽ ኮይኑ ግን መቐፀልታ ናይቲ ቅድሚ ሕጂ ዝገበርናዮ ክኸውን ምታንዩ መዘኻኸርን መትሓዝን ክኸውን ኣቐድም ኣቢልና ሓደ ፅማቕ ዘቕረብናልኩም ዝኸበርኩም ተኸታተልትና ሎሚ እውን ምስ ዶክተር ተኸስተ ፍቓዱ እየ ዘለኹ ድሕሪ ነዊሕ ተራኺብና ኣለና ዶክተር ተኸስተ ፍቓዱ ጓድሓን መፃኻ ጓድሓን ፀናሕ በቸም ከምዚ ናይቲ እናትካን ገይረ ቅረታ ሓቲት ኣለኹ ናይዚ ዝሓለፈ ገልጠምጠም ሕጂ ከዓ ስሙስ ክኾነልና ንምነ ብወገንና ድልውነትና ከም ወትሩ ኣቦትኡ ኣሎ ምስ ኤርትራ ሚድያ ኔትዎርክ እውን ከምኡ ዝኣምሰለ ስምምዕ ኣለና ስለዚ መደብና ጀሚርና ኣለና መቐፀልታ ስለ ዝኾነ ኣብቲ ዝሓለፈ ኤፒሶድ ዝረኣናዮ ፍፃሜታት ንብዙሕ ነገራት ኢና ዳሃሲስና ብዙሕ ነገራት ዳሃሲስና ዳርጋ ካብ መጀመርያ ካብቲ ስለፍ ኣትሒዝካ ወይ ቅድሚ ምስላፍካ ታሪክ ሂወትካ ኣብ ኣዲስ ኣበባ ከም ተማሃራይ ዝነበርካሉ እዋን ከምኡ ድማ ኣብ ገድሊ ዘሕለፍካዮ ተመክሮ ዓበይቲ ተመክሮታት ብሰፊሑ ኣቐድም ኣቢልካ ስለ ዝተዘራረብካሉ ናብኡ ኣይክምለስን እየ ኣብታ በፂሕናዮ ዝነበርና ክንበፅሕ ብኩሉ ናይ ከረን ደከም ሓርያ ናይ ገለ ክንገልፅ ፀኒሕና
ንሰምሃር ክንወርድ ከለና ኢና መደብና ዶ ኣቢልና ወይ መደብና ተቋሪፁ ኩነታት ሰምሃር ፍሉይ ብወገን ሕክምና እንታይ ዘለ ብድሆታት ሒዙ መፅኡ ናይ ሰምሃር ኩነታት ትቡእ ኩነታት ሰምሃር ካብቲ ቅድሚኡ ዝነበረ መድረኻት ኣዝዩ ተፈልየ ነይሩ እቲ ቅድሚኡ ዝነበረ መድረኻት ናይ መጀመርያ 15 ዓመት ዝነበረ ኩሉ ኣብ ርሑቕ ቦታታት ናይ ኤርትራ እዩ ነይሩ እቲ ግጥማት መብዛሕትኡ ከዓኒ ኣብ ናይ ደባይ ቅዲ ኩናት ስለ ዝነበረ እቲ ዓይነት መውጋእቲ ተፈልየ ነይሩ ስጋብ 1974 75 ክንብል ንኽእል ብፍላይ ስጋብ 74 ምክንያቱ እቲ ዓይነት መውጋእቲ ሽዑ ነበረ ብጥይትን ቦምባኢድን መብዛሕትኡ ዝነበረ እዚ ዓይነት መውጋእቲ እዚ ካብቲ ድሕሪ ስዕብ ኣዝዩ ተፈልየ ኣብ 75 ገጠራት ንኣሽቱ ከተማታትን ሓራውፂና ኣብ 76 ከዓ ከተማታት ጀሚርና ማለት እዩ እታ መጀመርያ ከተማ ሓራ ክትከውን ኣብ መደብ ዝኣትወት ነቕፋ እያ ነይራ ነቕፋ ከዓ ርእሲ ከተማ ናይ ሰሓል እያ ነይራ ሽዑ ስለዚ ከበባ ናይ ነቕፋ ዝጀመረሉ ስጋብ ቃሩራ ኣፍዓበት ድሕሪ ነቕፋ ማለት እዩ ከረን ወዲና ደቀ መሓረ ድግሳን ሰገነይትን ምስ በፃሕና እዚ ሓደ መድረኽ ፍሉይ መውጋእትታት ዝሰዓበ ማለት እዩ ካብ ናይ ቅድሚ ጥይትን ቦምባ ኢድን ነበረ ማለት እዩ ኣብዚ መድረኽ እዚ እንታይ መፅኡ ኣብ ርእሲ ዘን ተጠቕሳ ናይ ፈንጂ መፅኡ ምክንያቱ ኣብ ሙሉእ ምክልኻል እዩ ፀላእት እዩ ንሕና ኣብ ሙሉእ መጥቃዕቲ ስለ ዝኣተና ከተማታት ሓራ ከነውፅእ እሱ ብፈንጂ ክከላኸልን ኣብ ርእሲ ቦምባታት ናይ ተፈላለዩ ናይ መደፋዓት ናይ ኣርቲለሪ ኣየር ደብዳብ ፈንጂ እዚ ሕጂ ፍሉይ መውጋእትታት ኣስዒቡ ማለት እዩ እዚ ካብ 76 ክንብሎ ንኽእል ካብ 75 ከተማታት ሓራ ክነውፅእ ምጀመርና ኣብዚ ሕጂ ብዙሒ መውጋእቲ ብዙሒ ስንክልና ብዙሒ መስዋእቲ ሓልክታት ከጋጥም ጀሚሩ ማለት እዩ ብድሆ ነይሩ ማለት እዩ ስለዚ ምዚ ማዕረ ማዕረ እቲ ሕክምና ፍቁርስ ምዕብል ነይሩ ክንመፀ ኢና እሱ እስትዋሕዚ ናይ ሓከ እቲ ሳልሳይ መድረኽ ዝመፀ ሕጂ ምስ ምትእትታው ሕብረተሰብ ቤት እዩ ሰምሃር ምስ ስጋብ ሰምሃር ንበፅሕ ኩሉ ትብረት ናይ ምዕራብ እዩ ነይሩ ብሙሉእ ታንክታቱ መደፋዓቱ ፈንጂው ገለመልታት እቲ ድሕሪ ሰዓበ ግን ናይ ሕብረተሰብ ቤት ፍልይ ዝበለ መሳርያታት እዩ እዚ በረምቦጣዕ ስሙ ይፈለጥና ይኽእልና በረምቦጣዕ ኢልና ፀዋዕናዮ ቢኤም 21 ፋላት ምሳልያት ነቲ ኩሉ ኣፅዋር ስለ ዘይፈለጥናዮ ብጠቕላላ ፋላት ምሳልያት ንብሎ ነርና ሚግስ ሽዑ መፅአን ርኢናየን ዘይንፈልጥ ቅድሚ F86 F5 እየን ነይረን ዘን ሚግስ 21 23 ከምኡ እናበላ መፅአን ካልእ ታንክታት በብዓይነተን መፅአን ኣምፊብያን ዝበሃላ ባሕርን ስታንክ ኸዳ ሕጂ ኣብዚ እቲ ብዝሒ ፅዋርን ዓይነቱን ስለ ዝለወጠት መውጋእቲ ከዓ ሕጂ ካብኡ ፍልይ ዝበለ ሳልሳይ ዓይነት ክንብሎ ንኽእል ቀዳማይ ካልኣይ ናይ ከተማታት ሓራ ምውፃእ ሰምሃር ምስ ወለድና ድሕሪኡ ግን ስጋብ ሓርነት መፅእ ግን እቲ ዓይነት መውጋእቲ ከቢዱ እንታይ ተወሲኽዎ ናይ ከቢድ ብረት ደብዳባት መብዛሕትኡ ኣብኡ ኣዘንቢሉ ማለት እዩ ቅድም ጥይትን ቦምባን ነበረ ድሕሪኡ ናይ ፈንጂ ተወሲኽዎ ናይ ደብዳብ ከቢድ ብረት ካልእ ድሕራይ ግን ናይ ኣየር ደብዳብ ሕልፍ ዝበለ ደብዳባት ጀሚሩ ማለት እዩ ስለዚ ነቲ ዓይነት መውጋእቲ ብከምዚ ክንገልፆ ንኽእል ዓይነት መውጋእቲ ብከምኡ መንገዲ ተቀያይሩ ነይሩ እንደገና ደባይ ቅዲ ኩናት ስለ ዝነበረ ደባይ ተንቀሳቃሲ ቅዲ ኩናት ስለ ዝነበረ ናብ ቀዋሚ ቅዲ ኩናት እንዳገፅካ ምኻድ ነይሩ ብወገን ኣብ ደባይ ቅዲ ኩናት እቲ ሰራዊት ኣብ ቀፃሊ ምንቅስቃስ እዩ
وقعت بيناي بوتان بخمي عقباب اللي يحكمون نيرو حجي حالة نقدر كل دلنا سجاب شحنت شعتميتن 47 مدرخ ناي أجر حكيم أفزباوي حالتات ويحكم حيل زبال إنيرو عبيت حكيم هاليوم كقليلو زخلو قوامي بوتا هاليو كلا زخل بوتاتات أينبرن ግን ከጋቱም ከሎ ምሳሌ ናይ ርእሲ ማህረምቲ ናይ ከብዲ ማህረምቲ ከጋቱም ከሎ ኣብ ከመይ ዝኣምሰለ ይዕቆቡ ነይሮም ውጋት ብኸመይ መገዲ ኸ የለ ነይሩ وكلهم أبز مدرخ زي تكبد موقعات دقيم زخد نيرو أمدا تحكموا ما يتقلنا تقلل موقعات تمدا نيرو دقنا تقلل تحمامات تخبت تجن كم ناي رئيسي أفلبي محور مقرص خالد زلومو ندقى كيتكا اللي نيرو دقابي دقى نعم نتجيتي كل زولاء أب السودان كيتكا محكم نيرو من مبزحتو أب ماكلاي مبرق مع سوريا إيران كالو هاجراتوين دحن متحبار يمن دو يمن أبزيتات نيرو هجي سقاب 75 درجة كله دقي يحكم نيرو بزيك تقللت موقعتي سلازي مدرخ ناي دكاترة دكتور اسمه اللي تيكون كن أجر حكيم أبصباح حلتات إيجانتا ناي جانتا خا أبتقال الحرنتي نيل سقاب 74 كن بالنخل بحافش أو أزار أربعة هجي هوسبيتالات تقل كلا هجي أب 75 75 كأت تقوله 75 76 هجي دول حكمناتات وحزن حكيم متي وسوق قلت صنعه إذن هوسبيتالات شو جمرة بلقت بسهل كبلقت دول حكمنا سوار كتة أبسوار كتة كميجم باقوس كا جميرو نيرو بس بلقت معري مالتيو باقوس هجي كلها أنا خنقوم نخل أب كبابي شئن دحن كنو بلون حفشة مرداتا معربنا تزولو قوتات شنشرتات أو مالتيو كباقوس هزبا وحايلتات متأمان مستأمامنا نفلفل مسي مالتيو فلفل تأمامنا السلا زينا ورا يجي باقوس ديو سازي باقوس كباقوس نفلفل أني خاني دوبو بتخفتو على قدي سلازي سلس هوسبيتالات سوار كتاي كباقوس دما فلفل زقعزة مالتيو سالساي أب دوبو دما على قدي سلازي سلس هوسبيتالات تمسريتو مالتيو تكتر ببزحي نعم إذا أبينا عمة مرات يوم كور بجميرو والسقاب 75 مجمريا ويسوأنا 4 مودعتا درجة حكي ما ينورنا كنول نخيل مغنياته حدا خلته فلز نور أبصر أنا حمشتن جن وحزي جميرو كل عينة نايت عنا مويا فارماسيستس دكتورس بابليكالز جراجويتس مالت لابراتوري تكنيشن كواتس جامعات نيرو ببعينتهم سمويا نيرسس بزحي كحزي جميرة مالتي أبزن كلتا عمت بفلاي دهري قرب بوديلو دهراي جن دهراي كن موسينا سلازي 75 سقاب 78 دحن عقمي تدليو هوسبيتالات وين دول حكمنا أبنين كل عينة متبحثها أبزن هوسبيتالات سين كم وين أب جنبارات متبحثها تجمرنا تقدمي متبحثها دو نقفة جميرة 76 مسكوا نقفة ناتاتو مكرو مس تفلتها أب كالون أني تغفيتو أب سمين تغفيتو سلزي كاب هوسبيتالات ناب متبحثها توسخ مسئل دقف تسجيرو كالي تزاورت كانت تاتوين هزب زحكمان نيران مالتي معرا محريو كينات خون كله أب سراوي تسجيان حكما نتناي سراوي تدقفا سلام خون كله تزامادو زي أبزي باللقوانات كا هزب حكمان نيران نظرا سلزي تزاورت كانت تاتوين عبتارا نيروان استحكمنا 5 مسل نيرو أب 76 75 مس حاد كتماتات جن
ዱልዱል ሕክምና ንህዝብን ንሰራዊትን ምስተዓቅሚ ምድላብ መጺ ማለት እዩ መጀመርያ ዝፅንሓኩም ዶክተር ኣብ ሜዳ ዝክሮ ዶ ንዓይ ዶክተር ብእምነት ይጸኒሕኒ እሱ ኸኣት ኣብ 74 መወዳእታ ስውእ ተገዳላይ ብእምነት ሓደ ዶክተር እሱ ጸኒሕኒ ኣብ ሰሓልካ ብርሃነ ቅድሜና ስታይ ስለ ዝበለ ዝተሰለፈ ሓንሳብ ኣብ ዝሰርሕ ነርና ግን ኣብ ሰበርቀጥ ተረኺብና ማለት እዩ ድሓር ግን ብብዝሒ ዶካትር ቅድሚኡ እውን ብዙሕ ሽዑ እኮ 75 76 ብብዝሒ ነይሩ እዩ ብዙሕ ነይሩ ኣብ ኩለን ሆስፒታላት ብውሕዱ ከ203 ነይሮም ደቡብ ንኣብነት ሕጂ 2 ነይሮም ፍልፍል 2 ነይሮም ሰበርቀጤ 3 ከምኡ ብዝሒ እናወሰኸ ግን ምስ ግዜ እዚ እውን ቁፅር እናወሰኸ ይኸይድ ኩነታት ሰምሃር ዝፀንከረ ኩነታት እዩ ነይሩ ሓደት ወይዘር እውን ክሊማ ናይቲ ከባቢ ዝነበረ ፀገማት ኣሎ ከምኡ ናይ ባህሪ ሽግራት ኣብቲ ከባቢ ክራማት ዝመፀሉ እዋን ናይ ምድረ በዳ ማይ ቁር ግዜ ሓያል እዩ ኣብ ልዕሊ እቲ ዝነበረኩም ናይ መውጋእቲ ፀገም ብባህሪ ዘጋጥመኩም ዝነበረ ሓደጋታት ፀገማት ነይሩ ዶ ሕጂ እቲ ሓደ ጠቂሰ እንዴት ብዝሒ መውጋእቲ ዛይዲ እዩ ብስናይ ምትእትታው ሕብረተሰብ ካብ ዓቅምና ንላዕሊ እናኾነ ኸይዱ ማዕረ ማዕሪኡ ዘሸግረና ነበረ ግን ኣብቲ ግዜ እዚ ኣብ ልዕሊ እቲ መውጋእቲ ሓደ ድብዳብ ነፈርቲ ዒላ ገመድ ንኣብነት ሓደ እዋን ካብ ርፍድ ምሰለ ጀሚሩ ስካብ ፀሓይ ትዓርብ ብዘይ ዕረፍቲ ኣብ መንጎኡ ቢኤም ካብ ዶጋሊ ስጋብ ዒላ ገመድ ቀጻሊ ምድብዳብ ናብ ተበራረየ ኣየርን ቢኤምን ነይሩ እዚ ሕጂ መዓት ክሳራ ምፅኢልና ምክንያቱ ብዝሒ ኣብኡ ትካላት ነይረን ንኣብነት እምዳድ ነይሩ ናይ ውድብ ሽዑ ተቓፂሉ ሕክምና እንዳ 44 ኣብ ትሩዋ ነይሩ እንዳ 13 ብሪጌድ እንዳ 13 እንዳ 70 እዘን ኩለን ኣብኡ ነይረን ኣብ ርእሲኡ 600 ዝኾኑ ናይ ክፍሊ ተዕሊም ተወዚኦም ክሓልፉ ተባሂሎም ኣብኡ ዝወዓሉ ነይረን ካልኦት ክፍልታት ነይረን ናይ መጓዓዝያ ናይ ቁጠባ ስለዚ ኩሉ ኣብኡ ስለዝነበረ ሃንደበት ከዓ ስለዝነበረት መተዋዕቲ ዳርጋ ዓብዪ ክሰራ ኣስዒብልና ማለት እዩ መስናዕቲ ብገይሩ ድዩ ረኺቦ ፀላኢ ነቲ ከባቢ ኣብኡ ክንድኡ ዝኣክል ናይ ደጀን ክፍልታት ምንባረንን ዓበይቲ ትካላት ምንባረንን ብኸመይ ፀላኢ ታርጌት ገይሩ ሕጂ እቲ ዳሕራይ ፈለጥና እንዲዚ እዚ ደብደባት እዚ ተፈፂሙ ከመይ ተፈፂሙ ንፈልጦ ነገር ኣይነበረና ግን ጥርጣሬ ነይርና እቲ ጥርጣሬ እንታይ እዩ ፀላኢ ኩሉ ግዜ ሓበሬታ ክረክብ ከሎ እዩ ብከምኡ ቀፃልን ከቢድ መጥቃዕ ደብዳብን ዘካይድ ድሕሪ ገለ እዋን ግን ፀብፃብ ረኺብና ኣበይና ኣብ ዶጓሊ ኣብ ደንጎሎ ምስ ኣተና ኣብቲ ገዲፍዎ ዝኸደ ፀላኢ ዶኩመንት ፀብፃብ ረኺብና እንታይ ነይሩ እቲ ፀብፃብ እቲ ፀብፃብ እንታይ እዩ ዝብል ነይሩ ካብ ዒላ ገመድ ውግኣት ናይ ሻዕብያ ኣብ ውሽጢ 2 ሰዓት ዘይመልእ ዝሕከሙሉ ኣሎ ሙሉእ ሕክምና ዝረኽብሉ ኣሎ ኣብኡ እውን ገለ ኣስማት ተጠቒሱ እቲ ስማት ዝርዝራቱ ኣነ ስታይ ይብሎም ግን እዚ ሓበሬታ እዚ ተረኺቡ ዳሕራይ ሓለዋ ሰውራ መፂኦም ብዛዕባኡ ይሓትኛ ሓደ ሰብሲ ኣብዚ ከምዚ ዝኣመሰለ ተሓከመ ደ ነይሩ እንታይ ኮይኑ መፂኡ ዓሱ ሓሚሙ ኣብዚኣ 3 መዓልቲ 4 መዓልቲ ሓኪምና ምፋኑ ወረቐት ሂብና ሰድናዮ ናይ ከቢድ ብረት ከዓኒ ነይሩ ዝብል ሓበሬታ ቦም ሽዑ ሳቶም ሞሲ ይደብድብኩም እሱ ታሪኹ ድማ ፀቢቖም ነጊሮምና ብንጹር ዓበት ተማረኸ ኮማንዲስ እዩ ክጋደለሉ
فقدنيا خوينو تعلمو تمديبو اسكبد برت سوب ما يوعيرو دونغولاتي صبصاب هيبو دحريس دبدب شعوتي حدا عبخ صار بزيكات موقعتي مدب لمصباح نجمرينا متكعتي نباصع خاب دوغالي نباصع خناتو كله مدلاوت ودينا هنا نيرنا شعوتي امداد بملو تدمسيسو مالت تدبجيبو حاولنا نددون بزح حوصينا مالتي كله تقدلي عقل غيرو مستمدات حاجه بيزو بزح سنه دقوصي ግን تدبدب ስለዚህ حسينا بكل مداي تمعلت تناويح مالتي تغيرتنا معلت متقعتي ስለዚህ كمزي حدا نيرو ስለዚህ ከቢድ ደብዳብ ናይ ነፈርት ድሕሪውን ቀጻል መጻ ነይራ ጸጸኒሕኒ ድዱ ወታፍ ፈሪድ ንዓናዊን ሓደ እዋን ኣብ መጥባሕቲ ከለና ነቲ ከባቢናን ሩባን ነበርና ናይ ትግንባር ሕክምና ደብዲበን ግን ኣግማል ጥራይ ቀቲለን 5-6 ኣግማል ቀቲለን ገለ ከዓ ተወጊአን ሃዲመን ከይደን سيز تدبدب قصالي نيرو تصنيح المسين الدبدبة زي تحدي أبي شجرنا نور دبدبنا نفرتي تخلي وحج ناي سمهر ككرامات ناي سمهر سلدنا ورشو بكتو وحجنا مسوين شجرنا نيرو هذا وان في استطاعتن قال منا وبرقحتن وسيدلنا فمجمريا وكم زقاتي منا مسؤولنا يوم كاني كم بتناي جنبار استينورو سقاب كدس زي شجر كون هاي صغار وحجة يلن سزي أي تسقفوا كلا أي دقي منا كلا أي بزح يوصل لنا صار سايقن كل نبرتنا وسيدو بملو وقعت كنوص كنألخ نبل كل نبرتنا وسيدو أبصخر جزي هو علاج مت قم أكلنا يتوني سيزي كل نبرتنا وسيدو فرسبنا وسيدو محكمنا وسيدو بزيكتنا وأرب وصيلة نيرا قال كل وسيدو محكم صباحتي الصقاب نسئن متهنيف وسيدو جوز باندج مسارحتنا حكمنا عملنا بابرو كل وسيدو سيزي السوت رايزي كوني وقعت أي وسدلنا بين بزموصو النبرة أبتروا تحت النبرو عباي ماكينة نافلاند روفرن قالخ أو سكمهم قالخ أدو وصدهم كأنيرم سلزي بحروين سألعينا زخون الأوان وبحري سلاي زخون الأوانات اللو ناي تمنون كتقال سألين لخا إذ موغن أتي نعاقاتكم تصاب كحاتكم مسمتو كاب حلوة صورات أبالات أقدمهم ساتومون زعبو إنفورميشن رخيبهم نيرهم حبريتا رخيبهم نيرهم كابزي زغيدة تحكم سبال لكم دي لون كحاتكم كله سخاها كوماندس نيرو بستحكمه دحر عسوي نيرو قاليل كان غير كام منسيو دبدي بكم كل غلو ساتومون مولو تصابناتو نيروهم تصابناتو نيروهم سلازي تعطنكي ترخيبا نيرا اتي أوز تصنح دوكومنت بزعبا هون دوكومنت نابنت أسمعتنا أبوز نبوركم دوكاتر قال تتغيسو نيرو كمي نيرو نسو أسمعتكم دحر تتغيسو اتي كدي دي تصنحوتي كوماندس مساكم مسنا 4 معلتيو في كومانديس نتوتا صبيرون فلتو معسكرهم ينيرو معسكر كومانديس نير قدم هو هجي حاله نسلو كلاي أسمرات بفلايتنا كولونيان زنبورو أوتيست نيروم سيفل سرحتنياتات نسمرا زقعازو نيروم أو مسانات عقوم نيروم قالوا وقعت قال دماني عد قول عديتات قول عزنبران قال نعلين نيرنا أبرحو زبلوتا ساتم حجي بزحات كاباتم أسمرا خلوخو مكان هوت زفلتن نيروم أسمرا خيدو موريمو أبتدبدب مستفصمه أب أسمرا أنتي توري إلا قمت كم دبدبه كله تسألون سلز فلت أبسمرا كنا إلما أوريمو أو تسويو أو ميتو إلما بسمرا أوريم
ناتكا هو ناتي ناكالوت وين ناكالوت كوم عينت حيوتا جن ناتي كو أبس مرخهم تورد حراي سميع سعودهم ولد خسميام أو تقبل حراي سميعهم كلهم ويجلي مخمياتو جندا عم ساتناسي جندا علم سلوم أبوي خفنا لمسي ما يسأل أنت إيش مسجير خرجت تخيل مسي وأبجاز يتودس لتصنحات النيمبر أبتناي بحر دينات صنحنا أبهري بزعبا أتمان حدا جزي كتعلل سميع كان يري كم يجيني روزناي كباب يجين عزنا بور أتمان وذكر كان هرخوينو تاني كرن علينا نرنا بزعبا أتمان كرن مستكرامات نورب على لمبان زبانن زبحالو قوتات كاو نسألاخنا لك كلنا مدلوات خرنسي تي أقد السبوتات أملكا كله بتمتقعتات مبزحتو بليتي نيرو حجي مستمن كسقاس مستخرامات مغانو ما أتمن كستي نايت أتمن كم نورة تغشنا نيرنا سقام مشيت سحن تماكينا ملئتي حكيمنا دحريت مسدد 5 نورنا تغيسي نيري إذا أتمن زي أتم جن حبتن مدميتن ترعم زمصو حلف زالي حبتنا يسونا تابتزنو خسخان كبابين حبت دم كاني كاوي فسس مالتيو إذا أتم أي قتلن يوم بحر طبق علي خايم أي قتلن يوم أتم ناي جندا عن فلياتيو تمن ناي جندا عند نخيسكا أي تحولنها تا جزيت صنحلا كاب ساعات وين زي ما الاسكبار وعن 5 دقيقة تنو حقل 9 صنهم سزي إتي مرزام مرزيناي أتمنى جندا فليز بلا ينيرو سقاب أبالات ناي جندا نحنا مالتيو أبزي أكيد وكم زي أمس قالتوا له كاب حد بطارح ولا نحر خوينو بزي لامبان ناين كاساسني مخنياتو مشت خدو خلوسي زينكوسو بزحات نيرو نعم نتيجي ناي حد ناي رحبة بتتقنا نيرو ما يدس رحد مالتيو حد تنخيسو أو خلهم سمس أو خلو عارفو مالتيو حد ناي إمداد ديو ناي كابتن ناي كفلات نورا خمو تنخيسو حد ساعات فرقان مستنحي خمو عدن قوالن سكت أنا يدن قوالن كم يعني را وتعدن قوالن هجين عمنت ساقوبتني السايس تقيسيل الغبتي وزخم منافانا هو سوكي نيون عن تناقض لنا تا سجرنا ده هندسة نيرو كلينيكا نيراتم ناين ده هندسة حجي أبتي تقومكا تقنتي ناي يندع نيرو مالتي أو تي قروا بتوم بسفرهم حجي حانت ده خشيني لا مسوالا وتجاب تخباب مالتي شو قال 5 إيشو زوجا قال وجيني لا انت ايش متقبر مالتي حريت غنزنا ورتا مسكده نبحكم نخ تكيدنا توقس تقول لها نعي قال نخيسني قال وجيني ثولا قلت انت تحايزنا بتاع هندسه هذا قربا ناي كلتا دقيقه ما ناي كوني رهقت او مسكده تاخن كن قال وجيني خوي وي وجيني له وين قال لنا خيسن له ترى أي من كرستنا يتمن ملكت نيرو تحرى بيدهم شو إننا وحكمنا مخنوس دكي مخنياتو فلطيهم مرزم مغانو سنحخا تعدخا تقلعخا كم تنقصت تعدت نقرم تقول لك أمساي سخمزي تبل نيرا تحرى بليتي خنوس دكي لم نادى لو واخلو تقلعا كري لو وصلت لخا أو عارفات صنهم تتعدي نوانا مسكمة بتحكمنا نا 5 دقيقة نا 6 دقيقة رحلات روات رايت فلنا مسوم نيرا أو مسمسات ساغاني دار 10 دقيقة ربع ساعات كاس عارفة عدن قال نسي كلتين بحانساب تقدير كم زي بوزه نيرو بوزه تقعد تكون بهم واستخلص أيوه سلازي أتمنى جدا مرزاماتيو عينت مخانو حتيتنا وين مندلاي مخانو نجيرمنا مندلاي وين باكري يعني هذا وانا قلت لنا زي مندلاي تمن لهم بغير صوين فلتينا تمن أتصانوا مخانهم حي اللي حجي
مندلاي تمن أبقينا أفعوت كاني أفعوت فليز ولا زحبت قال متات بينهم حاجات ناقين عين منشم جيت في الليل أب دوكمنت نايت اللي كاس أني هني أنا دحريك مزنع خبر كله ناقين سجاب كباب ما يوعيت ورد زياتهم أو قلناتكم هانو سجاب مباتكلا كبابيون زمر زماتات منزيهم إليان حدث إليانو كم زمته أب دوكمنت نايتهم نايت إليان أب بابون يدرخوكو بسرح مستنقص رسو نخيسو بساعة فرقات كم زمته ده أوفيسر ناي إليانوين أب دوكمنت ده حراي رخيده نرخص من كله نمتاي كم زغو نمبر ما يوعي بزحي جزيه أبت ما يوعي ساعدو نيروم أتمان زهادمو أتمان أبكايش كيروم حيزو متحزن يوم بدي هريوم قال لنا خيب نريوم نيرنا حجي مقال لي مدحانيت نقالت قومو لهم نيروم قوانو غول يوم وين خالي مسمعتي قلنا تمن أتسانو بحافشة مرزام مخان جزي زي هبن زي اللابوني مندلاي تمن مندلاي تمن هو أفرط يحبت قلت كان ده الردي خاني تحويخا حلقتات اليمس زنا دنقول له دلكا تلين مرزي كول نيريو تسقرة تمن مدحانيت انتعشم فاكسين لما معبالي كويزو كونيرو كوابي ما يوعي دنقول له تحتاي سقاب قحتي لا يزل خوابي أو يزو كونيرو خوا أكيبو أب بتمخا أمصو وشعية معبلو أو يمبروديس قبرونيرو ويزو فري ونيرو متحس كتماتات كلن أو تغير سكانر كم تحس كتماتات جزار صوتي حكمنا أبتنك أساسي قدقينات أو دبي قدقينات ولا خسبت قوام زنورو حدا حكمنا تات كنت أنا برخاي مقاني تلفوني أبرخاي ولا تتكايد وزن وركم ما واحد كلها برخاي نيرو كتماتات مسحزنا إذا لوز قنحة تكالات ناي أبتهتي تقلع قنحة تكالات حكمنا بخمي تطعيمكم لن أول قولة كمي نيرو استمالي انفراستراكشر نيرو وندي تحت قرص نيرو ونديو حجي كتماتات محس بفلاي تين عبيت كتماتات كم بعل كرن دكم حاري كيندا زي أثن صبوق سرت زنورو حكمناتات سلد نورة جزء ربحتات رقيمنا لنا أبا حدث كمان بفلاي دما كرن سكاب 14 زخون سراوي سلد نورة نعوخ بلد زدول حكمنا نير ولا مستسيب التسقيع خدمري سقاب نتر 14 أكل سراويت عبي سراويت هذا إرتران ورح جيب كرني نيرو سلزي نعو حدا كالوين ناي أمريكان انت ايش مسلز نبره لالم باز بحال بروجكت سلز نبره ناي أمريكان بستو هوسبيتال بزوح مساريحتات نيرو كالو نرازا بروجكت إلو زأكبو مدكعت مالتيو نرازا بروجكت هذا عبستور نيرو معات عينت مدهنتات متحققمي بفلاي مسكينات أساسر أو نيرو كالت هوسبيتال كرن كم زبالكو تسراويتنا تزبن كلها قلت نيرو عبو هوسبيتال لي نيرو ملو تحستو نيرو نيراجي تحستو ناي لابراتوري تحستو سلز نبرو زخلو ربحنا لينا عقم صبوغة عقم سب أو نبروين قليو نسمرات ملسلو حيا لخو أتونجن نوانا تسلف له كالوت مبزحت ودبات ناي تقاد لحرنا سلز نورو مما اليوم بتقاد لحرنا زخدو نيرو اليوم نوانا ثم مبزحت كاني ودبات كوكرن كبابيان ناي جبها سلز نورو ناي تقاد لحرنا سلز نورو أو دخد نيرو كالوت وين من شو مدخد سمرات ملسنيرو قال بده ناي عند حركة ختماتات حيس كات هزبون كمنا وعند بلوت كنت ورلكا وهزبي شعون جميل شعون هزبي حكمنا جميرنا وحزنا هزبي أقل ينورون كتب التغل ذكرن حجيت ما يجمر يا وقعتنا مسوس أنا مالت
እቶም ውግኣት ናይ ፀላእውን ወታደራት ምሩኻት ኹኑ ካልእ ኹኑ ውግኣት ኣብ ኢድና እዮም ኣትዮም ንዖምን ኣገልግሎት ክንህብ ነርና ኣብ ርእሲኡ ህዝቢ ኣገልግሎት ክንህብ ነርና ውግኣትና ክንሕክም ናይ ግድን ነይሩ ሕጂ ናይ ህዝቢ ሕክምና ምስ ተኸፍተ ካብ ንግሆ ስጋም ምሸት ክልተ ሓካይ ሙሉ መዓልቲ ክሰርሕሉ ነይሮም ኩሉ ክልተ ሕጂ ዝከረን ዶክተር ወረደ ሽዑ ሓድሽ መፂና شيء تمديو مسنيا ورد دحري مكونن مسي دكتور مكونن هايلي كل التزياتهم انا سالسايم جن انا نغزي امبر دغفومبر في سرح ناي وقعت ملاي سلز قصله سلز نبرني خنتي قد ما حجي من ترشلتا نيرخوني سقام 540 شدشتن زي رسعم افعبت كيتكا بعلخات اليوم تبايله كبيد موقعت نورم ناون كيدي ካልኡን ንደቡብን ድክሳን ሰገነይትን ክውቃዕ ስለ ዝኾነ ናብኡ ተንቀሳቐስ ተባሂለ ኣብኡ ግን ኣብ ከረን ግን ዶክተር መኮነን ሃይለን ወረደን ካልኦትን መፅዮም ሕክምና ዳርጋ ፀኒሑን ንርአዮ መፅዩ ዶክተር ራዮ ስለዚ ነቲ ህዝቢ ሕካም ኣብ ርእሲ እቶም ውግኣት ናይ ሰሜን ወይ ብዙሕ እኳ ናይ ሰሜን ድሕሪ ከረን ኣይነበረን እዚ ኩሉ ግን ኣብ ከረን عبي حكمنا والقلت تخفيت مالتي معريو دكم حارة خان حزب دبوب قدم علي قد زور النبرة أب دكم حارة صنحوين سجنيتي دوكسان سجنيتنا حرام سوسا زيتات كله بإيدنا أتيو جندع مساتنا خان أي مبرق كله تهزبي أب جندع كحكم نجد النيرو سز محرته يسوس بالو هوسبيتال وسوين ملو أقلقلوت سز بخلت نجر حدتي أقلقلوت سفيحو حزبنا هو أقلقلوت سفيحو عبي بده نيرو كلاي بزح موقعتوين عبي بده نيرو زين حرا ختماتات كنوصل بزح بده ناي ملاي وقعت نيرنا سزي ربحا نركب كم رجي مدهانيت ناي لابراتوري قمامات خالق يرخب دامبري وتبدهون معريا عبي معريا عبي كرونيك حمامات بزحلة ثانية حبزبي كرونيك ثانية مثالي ناي وسيم حمامات وتهدرات مع ساكر إذا نبورن بزح حسابات بتعادة بتأميات لكم خابة بتعادة بنا يحكمنا تعناوي قدعاتها بالعلى الحزب النوردون يهاسيغان اليوم كما يتأني حكوم كتماتات أب كتماتات وكا بزيكا تتصلقي أو رئيسة حزبين نواري عملت كرنت سراويت زغورو انتعشمو أو جندع وكا بزحاي نورن دكام حاري وسون انت زي كوينسي ناي تأميتين ناي ستاينسي أبزن كتماتات زين بزح زمرر أيرانان مالتو ግን ትጸቕጥን ታዩ ኣብ ምንቅስቓስ ኹን ኣብ ምክትታል ኹን ፈንጪ ሓፂርካ ናይ ምንቅስቓስ ምውሳን በዚ ውፁ በዚ እተው ዝብል ፍርዲ ስለ ተሓፀረ ተደይ ኮይኑ ከበድቲ ሕማማት ክሮኒክ ዝኾነ ነገር ኣይኮነን ግን ዝሕከሙሉ ካብ ኣስመራ ከይተረፈ ወይ ካብ ርሑቕ ቦታታት መፅኦም ኣብቲ ሆስፒታላት ኣከምዋ ሕጂ ንኣብነት ግንዳዕ ምሳተና እዚ ርስዖ ካብ ኣስመራ ካብ ማእኸል ኣስመራ ራጊ ሒዞም ዝመፁ ነይሮም ሕጂ ሓንቲ ፀፀር ናይ ኩሊት ነበራ ንኣብነት ናባና መፅያ ምስ ራጃ ምስ ገለ ሓደ ኣብ ኢናይል በዓል ወዲ ሲላ ክሕክሞ ገለመታት ኩሉ ምድላዋት ምስ ገበረ ናይ ዓፅር ሽንቲ ነበረ ፕሮስቴት ነበሮ መፅኦም ኣብኡ ገርና ኣሎ እዚ ሕጂ ከቢድ መጥባሕቲ እዩ ትደቀም ለቂ ግደፎ ናይ ሄርንያ ናይ ሄሞሮይድ እዚታት ግደፎ እዚ ዋሕዚ ካብ ገጠራት ግደፎ ካብ ከተማ ኣስመራ እየ ዝብለካ ድሎ ካብ ከተማ ኣስመራ ግንዳዕ መፁ ነይሮም ፍልፍል መፁ ነይሮም ከረን ግደፎ ናይቲ ኩሉ ከባቢ ንኸረን መፅእ ናይ ከበሳ ፍልፍል ወርድ ናይ ደቡብ ደቀ መሓረ ካብ ኣስመራን ከባቢ ግንዳዕን ከዓ ኣብ ግንዳዕ ስለዚ ብከምዚ ዳርጋ ወታደራዊ ክልከ ማዕረት ወታደራዊ ቅያ ሕክምናዊ ቅያ ከዓ ብበዝሒ ነይሩ
እዚ ትገልጾ ዘለኻ ብፍላይ ዳሕራይ ክንመጾ ኢና ህዝቢ መጀመርያ እቲ ውግኣትና ናብ ይኸዱ ነይሮም ኢለካ ንበዓል ከሰላ ንበዓል የመን ገለ ሰብ ዓዲ ጢልያን ይበፅሑ ከም ዝነበሩ ነጊርካ ንድሓር ከዓኒ ናይ ገዛ ርእስና ማዓስከራት ጌርና ናይ ገዛ ርእስና ሕክምና ጌርና ከምዚ ትዝነውሐ ሕክምና ዝበሃል ኣብ ዓራርብ ዝነበረ ኣብ ዓለም ትዝነውሐ ሕክምና ገለ እንዳገበርና ዝኸድናሉ ሕክምና ናይ ሕክምና ምዕባለ ወሰን ኣይነበሮ ናይ ሕክምና ከም ዝበልካ ዝዓበየ ነገር ኮይኑ ካብ ኣስመራ መፅኦም ጀሚሮም ካብ ሱዳን ካብ ኤሮፓ ካብ ገለ ከይተረፈ ክመፁ ጀሚሮም እንዲኦም ነይሮም ኣብቲ ዳዕራይ እዋን ምዕባለ ናይ ሕክምና መዋዳድርቱ ይነበሮን ምዝላቃት ኢና ምክንያቱ እዚ ኩሉ ፀኒሑ ከተማታት ተታሒዘን ዝበለስካየን በብዓይነቱ ዓይነት ውግኣት ፀኒሖም ምስኡ ዝኸይድ ከዓኒ ምዕባለ ናይ ሆስፒታል ናይ ሕክምና ገለ ብብዝሒ ክትገልፀለይ ፀኒሕካ እቲ ወታደራዊ ሚዛን ተቀያይሩ ክድፋእ ዝነበረን ዘሎ ዝተባሃለሉ እዋን ተዝክሮ ኢኻ ኣብ መሪሕ ዝተፅሓፈሉ ግዜ ከነዚ ለቕሙኻና ኣዝሊቕና ግን ኣብ መወዳእትኡ ደጀና ደሊልና ሓይልና ደሊልና ኣብ መወዳእትኡ ሙሉእ ዓወት ክንረክብ ምዃንና ተኣማሚርና ጉዕዞ ኮይኑ ካበይ ተበጊስካ ወል ካብ ናቕፋ መቸም እንታናተይ ጉዕዞ ሕፅር ኣቢለ ክነግረካሲ ካብ ስብር ቀጠፍ ናቕፋ ይኸይደ ተኸበባ ካብ ናቕፋ ምስ ወዳእና 7 ወርሒ ገርና ናቕፋ ኣፍ ዓበት ሰጊርና ኣፍ ዓበት ወዲና ናይ ሓደ መዓልቲ እያ ነይራ ኣፍ ዓበት ድሕሪ ገለ እዋን ከዓ ዳርጋ 2 ወርሒ ገለን ፀኒዕና ከዓ ከረን ከዓ ከምዛ ዝገለፅኳ እያ ኩነታታ ካብኡ ድግሳን ሰገነይትን ክኸብድ እዩ ተባሂሉ ዶክተር ኣፈወርቅን ዶክተር ሚካኤል እዮም ነይሮም እቲ ናይ ሰሜን ኣይዓርፍን እዩ ንደቀ ምሓረ ክምለስ ኢሉ ናይሩ ክውስኺዩ ኣብ ርእሲኡ ናይ ድግሳን ሰገነይትን ኣሎ ሕዲ ቀይሕ ኣሎ ስለዚ ክኸብድ እዩ ተባሂሉ ምስ ፍሳይ ወለ ገብርኤል ኢብራሂም ዓፋ ኮይና ደቀ ምሓረ በፂሕና ማለት እዩ ንፀልማ ኣቋሪፅና ተራም ነገርና ወኣትና ሕጂ ድሕሪ እዚ ናይ ሰምሃር ዝመፅእ ማለት እዩ ሰምሃር ከዓ ካብ ዒላ ገመድ ፅርግያ ኣስመራ ምፅዋዕ ምስ ቆረፅና ፀኒሕና ከዓ ባፅዕ ካብ ባፅዕ ከዓ ሰይዲሽ በፂሕና ድሕሪ እዚ እቲ ናይ ምዝላቕ ድሕሪ ዋርሕ ዝመፅእ ማለት እዩ ስለዚ ምዝላቕ ተቀዳማይ ወራር ትዝኸበደ ነበረ ኣብ ባፅዕ ንሕና ማለት እዩ እቲ ናይ ግርሂ ስርና ይሕራይ ተጋድሎ ሓርነት ብሰንዓፈ ሰንዓፈ ምስ መፀ ፀላኢ ገዲፎሞ ማለት እዩ ዓዲ ቀይሕ ነፃት እዩ ማለት እዩ መረብ ከዓኒ ንዓዱ ካልኣት እዩ ግርሂ ስርናይ ምስ መፀ ከዓ ንሕና ከቢድ እሳይ ነበረና ንሕና እቲ ዝኸበደ ንሕና ነበረ ኣብ ባፅዕ እዩ ምስቲ ሙቐት ነበረ ምስ ዋርሕ ናይ ብርቱዕ ሙቐት ዝነበረሉ ምዝላቕ ከቢድ ነይሩ ክንደይ ትግለ ነይሩ ሕጂ ስጋ ብ500 ዝኾኑ ብሓርፋፍ ገምጋም ናይ ኮልቦ ዲሰሎ ጥራይ ነይሮም 150 ኣብ ጊንዳዕ ተሓኪሞም ኣብቲ ሆስፒታል እቶም ማእኸላይ ድሓንኩን ዝበለ ድማ ኣብ ደንጎሎ ምእተን ናይ ብሪጌዳት ኣኪብና ተን ሕክምናታት ከምዚ ኣልዮም ተገይሩ ስለዚ እቲ ዝኸበደ ናይ ቀዳማይ ወራር ኣብ ባፅዕ ነይሩ ሃንደበት ስለነበረ ሙቐት ስለነበረ ብዘይካቶም ኣብኡ ተሰውኡ ኣብቲ ምዝላቕ ብኮልቦ ዲሰሎ ካብ መውጋእትን ላዕሊ እዩ ኮታብ ሓፂር ነይሩ ስለዚ ከምዚ ነይሩ ግን ብቀልጢፍካ ስለተረዱ እቲ መስዋእቲ ሕክምና ምስ ወፅዑ ስጋብ ክንድስ ይነበረን ስለዚ ቀዳመይቲ ናይ ምዝላቕ እዚኣታ ድኸበደ ቦታ ዝገደፍና ተኮይኑ ሙሉእ ደቡብ ገዲፍና ዶክተር መኮነን ኣብ ነቲ ናይ ፀሎና ከባቢ ነበረ ድፋዕና ተባሂሉ ኣብ መንሽሙ ነይራው ነይሩ ካብኡ ዝሊቑ ኣብ ዓላ መፅኡ እቲ ናይ ደቡብ ወፂኡ ብሙሉኡ ናይ ዓሊ ገደ
ويعدرسو زحرايلنا نصوعو سو بملو بعد دكتور مكيال حافش حسين اللي خاطر زبن زلغه نايت مزلا بملؤ بسمحار زنبره عزليقو دبوب زنبره عزليقو اسمرا خبابي كاب بعل سيد الشيخ كساب كل زي حساب مغركا زنبره بملؤ عزليقو كبير كويناتا بعد الى برئي تخايدو وبيلكا نفلكت عقد نفعبت از تخايدو انا اما كل زعمسله ناي ملؤ ودب ناي مزلاق سئلي دكتور تخصص ري اودلي ሕጂ ኣበይ ነርካ ዝብለካ ዘሎ እዚ ኩሉ ገሊፅ ካለ ዘለካ ቨሪ ኢምፖርታንት ኣገዳሲ ነገር እዩ ዶክተር ተኸስተሲ ኣብታ ሞመንት እትያ ኣበይ ነርካ እታ እስኪ መገዲ ሒዝካ መስመር ሒዝካ ምፃኒ ንምዝላቕ ያ ቀዳማይ ወራር ዘጠቐስኩ እያ ግንዳዕ ነይረ ካብ ግንዳዕ ካልኣይ ወራር ምስ ጀመረ ሃንደበት ስለ ዝነበረት መጥቃዕቲ ካብ ዶጎሊ ንስመራ ኣብ ካልኣይ ወራር ማለት እዩ ሃንደበት ስለ ዝነበረ ልክ ሰዓት 10 ኣዝልቑ ተባሂልና ምሸት ስጋብ ሰዓት ሓደ ከዓ ኣብዚኣ ከይፅንሑ ዝኩሉ ውጋኣትና ተኣከበ ስለዚ ከመይ ጌርና ብሓደ 2 ሰዓት ዝኸውን ከነዝልቕ ኣብ ርእሲኡ ማካይና ይነበራ ሓንቲ ማኪና ክንወኩና ዝልቑ ፀኒሑ ግን ነቲ ሓንቲ ማኪና ከነፋኑ ካልኣይቲ ማኪና ሳልሰይቲ ማኪና ራብዓይቲ ሰዓት ሓደ ክትወፁ ተባህለ ስጋብ ሰዓት 5 ፀኒሕና ዶክተር ዓንዶም ሃይለ ራሻ ብርሃና መኮነን መኮነን ርእሶም ሽሙነርስ እዚኦም ተሪፍና ካልእ ኩሉ ፋንና ምስኣተን ኣባሉ ደሎ ውጋኡ ደሎ ስጋብ ሰዓት 5 ፀላኢ እንድሕር መፂና ሩባ ብእግርና ንምብራቅ ገፅና ንኸይድ ኢልና ስታገርና እንድሕር ዳሓት ሕጂ ጋንታ ኮይና ዳርካ መስርዕ ኮይና ኣላ ግን ምሳኻ ከም ዝነበሩ ኩሎም እንዳገለፅካለይ ሰባት ኣፋኒኹም ናበይ ከይድኩም ላይን ክትበኒ እኳ እየ ዝደሊ ዘለኹ ካብኣ ንስኻ ክኸይድ ደልየ ኣለኹ ካብኣ ፍልፍል ኣቲና ፍልፍል ምስኣትና ውጋኣትና ኣብኣ ከለና ንመንሽሙ ንሳሕል ቅፅሉ ተባሂሉ ንኦም እናፋነኹ ሃንደበት ናይ ሰሜን ክፈርስ ኣሎ ንዓደይ ሳቡር ተባሂለ ሳቡር ደይብካ ካብ ሳቡር ቀፂልና ኣናጉለ ዛግር ማለት እዩ ዛግር ኣቲና ሳቡር ወሪድና እቲ ኩሉ ውጉእ ናይ ሰሜን ገሊኡ ንኸረን ገሊኡ ንሳቡር ይወሪዱ ኣብ ሳቡር ኣሪናዮ ካብ ሳቡር ኩሉ ሓደ 10 መዓልቲ ኸውን ፀኒሕና ንፍልፍል ወሪድና ማዕመደ ተዓፅዩ ሕጂ እቲ ምውግኣት ናብ ሳሕል ምውግዓዝ ተቋሪፁ ምክንያቱ ማዕመደ ተዓፅዩ እንታይ ንግበር ተባሂሉ ሾው መና ኢልና ኣነ ስፋው ኮታ ቁሱን ምሳና ነይሩ ሓደ 4-5 ነርና እንታይ ንገሮም ኢልና ኣብ ርእሲ 360 ግባር ነይሮምና ዘዝለቁ ምሳና ናይ ምብራቅ ቆልዓ ሰበይቲ ሽማግለ እዮም እዚኣቶም 300 ስጋብ 400 ዝፅንብዑ ተንብርጌዳ ዝገደፎም ነይረን እዚኦም እንታይ ንገሮም ምክንያቱም ዓመደ ተዓፅዩ ካልእ መውፅእ ብልናን እሞ ብእግሪ ዝጓዓዝሉ መንገዲ ንፍጠር ስለዚ እቶም ዝኽእሉ ብእግሪ የቐፅሉና ፈዓበት ስንቆም ሂብና ገለ መልታት ኢልና ወሲና ብኸምኡ መብራችና ትበሃል ሕያቶም ክትከይድ እቶም ዘይክእሉ እሞ ዘይትኽእሉ ከመይ ይኹን ተባሂሉ ንሕና ብረት ሃቡና ስንቂ ግደፍልና ስንቂ ናይቲ ብረት ግደፍልና ፀላኢ ተመፂኡ እዚኣ ምድፋት ምክንያቱ ክመፀዩ ተባሂሉ ከኣተው ፍልፍል ገለ መልታት ክፍትሾ ተባሂሉ ተፅቢት ነይሩ ዝኾነ ግን ኣብ መወዳእታ ማዕመደ ተኸፊቱ ኤራኤሮ ሓንቲ ሕክምና ገዲፍና ኩሎም ውጋኣትና ብኣውቶቡስ ዘሎ ብገለ መልታት ፅዒድና ሳህል ኣቲና ሰበርቀጣ ኣቲና ሰበርቀጣ እንደገና ዓገት ዕፆ ማለት እዩ ብማሂመት ዝመፀ ብኣልጌና ገለ መልታት ዓፅዩ መርሳ ተኽላይ ዝመፀ ፍልፍል ከዓኒ ኣባ ሰበርቀጣ ከዓ ውጋኣትና ነውፃና ኸልና እዩ ዝመዕጋት መፅዩ
دجناس من قدم تكعسيخ كايدم كفيتمو وقعتنا حليفنا حجي خاوقا تاب سبر قطة ناي مودة تازلغنا والداويت يمانا داويت هاي لمحصون أنا هنا تعرفنا مسحدة المرح ماكينة ودينا ناي مودة عسينا مالتيو كنو تسخلنا عم برباب آتينا وقعتا حجي تبت بالورقت ورقت مس ماكينة قريسة الدوابة أوتيستا قدمنا تجي تخفتنا بخصوص على سيد نقفة تمس سلزولك حجي توقست تبلي طورات شو انت بديسه 36 دولات والات كوتو هلول لو تبعيرو تمرسن 36 انا مسك حدا خلاقي بتاد مسات ماكينة حجي توقست لتوالد تاخب قبرو ازمصت ماكينة باقلنا نقفاتنا نقفات جماجم حوي يستفق نيرو سالساي ورر قنا غصلي نيرو زي نقفاوين كنا ادخلنا زهدرة ويزو علاي يمثل نيرو صلاي نقفا زو علا زهدرة يمثل نيرو صلاي عبتاني قداميتي انترفيو كا نيرا كاب نقفا ناب نقفا عبت بالمصحف كا أبزا زو علا زهدرة يمثلني بالمدة حسابك أب أدو أبيله كم نقفا مصحفك عند حري زازيمنا يا كلوكا كناتو أيكالنا لنا زازيمنا يا كابزن نابزي تري لنزلوا صحفاتك ليل عسر تزخون نابزي صحفاتك تحارب زعوازين كاخذ زاربك ليل عسر تزخون صحفاتك نبينيتي ناخذ نرد والدحريدا علمسي أوروماي دي عيلاتنا أوروماي سورة إرترا تدمسيسي عيلاتنا أوروماي سلازي كاب أوروماي ناب أوروماي نفكر مالتيو إذن كل المصحفتي مسببك إذن كل المصحفتي أبزي نافا خب نافا بزاملت حسابات كبودعنا نافا زو علا زحدرا أي مسلني نيرو إلكا كم نافا ناب نافات مريسنا نافات بكيسنا زغلو داسيسنا نابستفل علي بوتا بنسكينا نافا زحدرا أي مسلني نيرو إلنا يتقدامي معرفنا انترفيونا ويدما قال محتتنا نودع لنا بدحريز خبزن كالوت مصحفتها نينيتي إنا خنقمقم كأنيت مصحف فينا كنقمقم أوروماي كاب أوروماي ناب أوروماي مسجون زرعي على إريترا ميديا نتورك فرادا شو أبز حالة مدبنا كاب نقفات بالمصحف دكتور تخستي فقادو بملؤ صوميقنا كدم الزنبري أتأساسيرنا نتخطاتلتي أقربنا لكم كم زنبرنا الذكري إذن كل المصحفتي مسببك إذن كل المصحفتي أبزي نقفا خب نقفا بزاملت حسابات كبودعنا نقفا زو علا زحدرا أي مسلني نيرو إلكا كم نقفا ناب نقفات مريسنا نقفات بكيسنا زغلو داسيسنا نابستفل علي بوتا بنسكينا نقفا زحدرا أي مسلني نيرو إلنا يتقدامي معرفنا انترفيونا ويدما قال محتتنا نودع لنا بدحريز خبزن كالوت مصحفتها نينيتي إنا خنقمقم كأنيت مصحف فينا كنقمقم أوروماي كاب أوروماي ناب أوروماي أبناي لومي مدبنا ويشعون كنعاصو لنا أبت مدب كاب أوروماي ناب أوروماي حزب المدب حزنا لكم كنقرب مخنا تما باصعنا نيرنا كم بصعنا لومي تراخبنا لنا صبو مكتتال دكتور قدحنا صخا قدحنا صنها أبت أولانا جمري بزعبا إذن بزحي مصحفتي حادثة صحيف وانكتب لن زي تخيل حيالو مصحفتي لا تقرمنا خلنا لومون أبز مدب أبز دحري زنبرنا بكرات أبز جمرنا يا مدب قال توسخ مصحفتي كم زلون نجير كانس حس كاين كمان نتيخا ساتن زنزري انزل له مصحفتي ان أبزي كلمة يزلوا ما أسين تتصحيفن وتصرن حادي كدت سلسة 4 5 6 7 انزين مستنابت زنبر 10 درجة 10 خوين كله دميركا بزي إتكاز الصحف كايو جينا ناب محتب زي أتوه درجة 10 صحفت خوينه كل هبتي ما أسين تتصحيفه لم تكن تتصحيف ما بزحتو دحري مزلغي
ቅድሚ ምዝላቕ ግዜ ስለ ዘይነበረ ምስቲ ዝፈፅዖ ኩነታት ናይ ከተማታት ሓራ ውፃእ ሓፂር ናይ ተዘክሮታት መሓዝ ጥራይ ተደይኮይኑ ግዜ ረኺብካ ኮፍ ኢልካ ትትንትነሉ ተዘክሮታትካ ትምዝግበሉ ግዜ ይነበረን ስጋብ ምዝላቕ ድሕሪ ምዝላቕ ግን ኣብታ ነበርኩ ናይ ቦታ ምስ ተመለስና ናቕፋ ማለት እዩ ኣብ ፃብራ ሽዑ ከተሓሳስበኒ ጀሚሩ እቲ ምትሕሳብካ እንታይ እዩ ኣብ ጣብራ ኣብታ ሩባ ናይ ናቕፋ ካብኣ ተበጊስና ሰይዲ ሽር እየ ዓዲ ቢደር እየ ብደቡብን ደቀ ምሓረን ከባቢኡን ዓዲ ሓበሻ ብማዕዶ ኣስመራ ድማ ብማዕዶ ፀቢቕና ርኢና ተመሊስና ኣብታ ሩባ ተመሊሰ ሽዑ ኩሉስ ጊንጦ ኮይኑኒ ሓራይ ካብኡ እዚ ታሪክ ዝስ መን ክፅሕፎ እዩ መን ክፅሕንኮ ክስንዶ እዩ ዝብል ሃዊኽኒ እንድሕሪ ከምኡ ሓንሳብ ጀሚርካ ከዓ ይገድፈካኒ 10 ግዜ እናመፀ ዝርብሸካ ሕጂ ዝከረኒ ድሕሪ ረብዓይ ወራር ምስ ዓሊ ሰይድ ኣይተረኸብናን ነርና ሳልሳይ ወራር ፅዑቕ ስለ ዝነበረ ኣብኡ ከለካ ረብዓይ ወራር ድሕሪ 2 ወርሒ ስለ ዝጀመረ ኣብ መእዘዚ ቦቱ ኣነ ከዓ ኣብቲ ናይ ግንባር ሕክምና ኮይና እናሰራሕና ከልና ዝግ መሰለ ዓሊ ሰይድ ረኽቦ ተራኺብና ናይ ቅድሚ እውን ብሓሳብ ብዙሕ ስለ ዝሰራሕና ኣብ ግንባራት ናይ 76 ነይሩ ድሕሪኡ ሕጂ ዓሊ ሰይድ ብሎ ባዕስማንሲ ረኺበ ዕስማን ፈልጦ እዩ ዓሊ ሰይድ ኣሎ ሰሚዕና ወልደር ፊኤል ኣሎ ሰሚዕና ወዲ ህብኒ ኣሎ ሰሚዕና ብርሃና ኣላ ሰሚዕና ሰራብዓ ኣሎ ሰሚዕና ሓሰን ዓምር ኣበሎ ወልደር ፊኤል ኣበሎ እስቶ በሎ እናበለ ንኩሎም ቶም ዝፈልጦም ኣብ ናቕፋ ዘኪርዎ ሕጂ እዚኣ ነግሮ ኣነ ባዕስማን ፈልጦ እዩ ፀቢቑ ኣብቲ ሰብኣይ ጉዱስ እዩ ምስ ኩሎም ሓለፍቲ ዝዛረብ ዝነበረ እዩ ባዕስማንሲ ከምዚ ኢልኒ ይብሎ እዚ ታሪክ ዝስ መን ክስንዶ እዩ ካብዚ ተበጊስና ሓራ ውፅኢና ናቕፋ ኣስመራ በፂሕና ከባቢኡ ኣብዚ ተመሊስና ሕጂ ገሪምዎ ባዕስማንሲ ከምዚ ልሓቲትኒ ተስፋ ከዓ ዝቆረፀ መስል ኢለ ሕጂ እዚ ታሪክ ዝስ መዓስ ክስነድ እዩ መዓስ ክፀሓፍ እዩ ኢለ ዓቕምን ግዜን የድልየካ ነዚ ክትርኽ ካብ ናቕፋ ተበጊስካ ኣስመራ በፂሕካ ናቕፋ ክትምለስ ተመሊስካ ከዓ ኣስመራ ክበፅሕ ዝብል ሕልና ሒዝካ ደው ክትብላ ብዚ ዓቕምን ግዜን የድልየካ ኢሉ ካብ ናቕፋ ተበጊስካ ዓዲ ቢደል በፂሕካ ኣስመራ ብማዕዶ ሪኢኻ ልክዕ ናብታ ሩባ ተመሊስካ ካብ ናቕፋ ናብ ናቕፋስ ከዓ ገፅ ትብላ ኣርእስቲ መሪፅካ እቲ ዛንታ ፅሒፍካዮ ስለምንታይ እዩ ክፅሓፍ ከም ዘለዎ ባዕልካ ክትገልፆ ስለ ዝፀናሕካ ናብኡ ይኣቱን ኦሮማይ እዚ ኣምር ፈጢሩልካ ኣርእስቲ ክትፈጥር ከለካ ከም ደራሲ ሓደ ገላፂ ዝኾነ ኣርእስቲ ክትመርፅ ትኽእል ኢኻ ኣማቲ ዝኾነ ኣርእስቲ ክትመርፅ ትኽእል ኢኻ ሓደ ሓረግ እውን ክትመርፅ ትኽእል ኢኻ ሕጂ ክልተ ነገር እዩ ትመራርፃኻ ካብ ናቕፋ ናብ ናቕፋ ድሕሪኡ ዝመፀት መፅሓፍ ከዓኒ ካብ ኦሮማይ ናብ ኦሮማይ ስለምንታይ ካብ ኦሮማይ ናብ ኦሮማይ ሕጂ እቲ ቀዳማይ ኦሮማይ እቲ ናይ ዓለም ኣረኣያታት ናይ እቲ ስርዓት ደርጊ ኣረኣያታት ናይ ደገፍቲ በዓል ሶቪየት ዩኒዮን ካልኦትን ደገፍ ዘይተዓደነ ፅዋር ዘይተዓደነ ሰራዊት ሒዙ ከጥቃ ከሎ ሙሉእ ዝዕወት መሲልዎ እዩ ተበጊሱ ሙሉእ ዓለም ብዓለማ ከዓኒ ሰውራ ኤርትራ ኣኺልዎ ክድምሰስ እዩ ዝብል ኣረኣያታት ሕዲሩ እዩ ሙሉእ ዓለም ህዝብና ኸ ገሊኡ ተተንኪፉ በቲ ብዝሒ ሰራዊትን ታንክታትን ካልእ ምስራኤ ተተንኪፉ ገሊኡ ከዓ ኣዴታት ከዓ ማርያም ተፅለልኩምና ለነፈነና ንስሕል ኣቦታት ከዓ ዘራይ ደይቲ ደልዩ ዞም ደቀይ ብሓደ ገይሩ ውሕጅ ክመፅእ ከሎ ዞም ደቀይ ኢልይ ምባል ኮ ፅቡቅ እዩ ይብሉ ነይሮም ብከምዚ ኢና ዝሊቕና ሕጂ እዚ
ካልኣይ ወራር ሳልሳይ ወራር ሰሓል በፂሕና ኣብ መወዳእታ ከዓኒ ክልተ ግንባር ኣቑና ጠጠው ኣቢልና ንፀላእ እዩ ፀላእ ግን ኣብኡ ጠጠው ዝብል ኣይመሰሎን ራብዓይ ወራርሲ ልክዕ ከም ሳልሳይ ወራር ሓንሳብ ኣዕሪፉ እንደገና ምድፋእ ዝቐፀለ ከምኡ እዩ ተፀቢዩ ኣብ ክልቲኡ ግንባራት ራብዓይ ወራር 10 መዓልቲ ጥራይ ሓኪሙ መሪር ነይሩ ስጋብ መሊኡ ናቕፋ ክኣቱ ተቀራሪቡ ነይሩ ኣብ ግንባር ናቕፋ ንግሎብ ተጠዊዩስ ሓሊፉ ዳሕራይ ካልኦት ሓይልታት መፅን ኮኪበን ህቲፎ ንዑድ ዝማረኽ ተማሪኹ ዝቅጥቅጢጡ ሕጂ እቲ ኦሮማይ እዚ እቲ ቀዳማይ ኦሮማይ ዓለም ኦሮማይ ላትና ኦሮማይ እናበለትና ከዓኒ ስጋብ ሻድሻይ ወራር መፅኡ ማለት እዩ በፂሕና ማለት እዩ ሕፅረ እየ ደለኹ እቲ መንጎ ደሎ ዳሕራይ ንመፅ ኢና ሕጂ ሻድሻይ ወራር ምስ መፀ ልክዕ ካብቲ ናይ ሳልሳይ ወራር ዘይፍለ እምነት ነይርዎ ሕጂ ክድምስሶም እዩ ናይ መወዳእታ እዚ ክልተ ግንባራት ኣፍሊቀ ባሕሪ ዝኣቱ ባሕሪ ፋሕ ዝብል ፋሕ ዝመውት ክውድአ ዝብል እምነት እዩ ነይርዎ ኣብ ሻድሻይ ወራር ኣይተዓወተን ባሉ ግርማ ነቲ ኩሉ ናይ ሚድያ ኣብ ኣስመራ ኮይኑ ጠርኒፉ ምክትል ረዳት ሚኒስተር እዩ ነይሩ ናይ ዜና ንኩሉ ወዲቡ ምስ ኩለን ግንባራት ምስ ኣዋፈረ እሱ ታሪክ ክነግር ናቕፋ ክትተሓዝ ካብ ዓበት ተበጊሱ ብናረው ገይሩ ኣብቲ 17.2 ኢሎም ንሳቶም ዝፀውዕዎ ንሕና ከዓ ከባቢ ትክሴ ኣገዳሲት ታባ ኣብኣ በፂሑ ምስቲ ቀይምቡጥ ዝብልዎ ወይ ድማኒ ውፉይ ናቕፋ ክኣቱ ተወፊዩ ዝኣቱ ማለት እዩ ነቲ ካልእ መሪሑ ማለት እዩ ሕጂ እሱ ታሪኹ እንታይ እዩ ዝብል ነይሩ እንድሕሪ ግዜ ረኺባ ሻዕብያ ክድምስሰና እያ እቲ ክልተ ብየማን ብፀጋም ነበረ ክልተ ክፍለ ሰራዊት እንድሕር ደንጉዩ ክድምስሰና እያ ሻዕብያ ግዜ ተረኺባ ግዜ ምስ ሓለፈ ንዓ ተመለስ እብሎ ታሪክ ክትነግር መታ ንዓ ተመለስ ምሳና ከይትድምሰስ እብሎ ኢልኒ ይድብል ባሉ ግርማ ናረው ወሪዱ ናረው ክወርድን ክድምሰሱን ሓንቲ ረዲኦም ደሎ ገሊኦም ደሎ ኩሉ ኮሙኒኬሽን ናቶም ተጠዊሉ ከም ተደምሰሱ ፈልጡ ኣብ ዓበት ምለስ ሕጂ ምስ ሻድሻይ ወራር ምስ ተወድአ ካብ ኦሮማይ ናብ ኦሮማይ ትብል መፅሓፍ ፅሒፉ እንታይ ማለት እዩ ድሕሪ ሕጂ ሰውራ ኤርትራ ዝበሃል ወይ ቃልሲ ናይ ህዝቢ ኤርትራ ኣይድምሰስን እዩ ክንድምሰ ይንኽእል ኢና ካብዚ ንላዕሊ ወዲብና ሓይሊ ደርሊምና ክንስዕሮ ኣይንኽእልና ዝብል በፂሑ ማለት እዩ ካብ ኦሮማይ ናብ ኦሮማይ ሕጂ ካብ ኦሮማይ ናብ ኦሮማይ ክንፃልካ እዚኣ እሱ ዝበላ እያ ድሕሪኡ ሰላሕታ መፅእ ሰላሕታ ከዓ መቐፀልታ ናይ ሻድሻይ ወራር ኣድብሓ ከኣቱ እዩ ብሓልሓል ገይሩ ሓሲቡ ናቕፋ ከዓ ብድሕሪት ከኣቱ ስለዚ ንሻድሻይ ወራር መመላእታ ወይ ልክዕ ከም ሻድሻይ ወራር ድምሳስ ዝሓስቦ ከምኡ ሓሲቡ እዚኣ ከዓ ፈሽላ ሕጂ ኣነ 5 ወርሒ ኣብ ግንባር ሓልሓል ገይረ 4 ዓመት ኣብ ናቕፋ ገይረ ስጋብ ሻድሻይ ወራር ክውዳእ ከሎ ሻድሻይ ወራር ኣብኡ ነይረ እንደገና ሰላሕታ ተፀዊዐ ከይደ ኩላታ ናይ ሰላሕታ ከዓኒ ኣብ ሓልሓል እያ ነይራ ምርብራብ 5 ወርሒ ተወዲኡ ሕጂ ክምለስ ከለኹ ተወዲኡ ሻድሻይ ወራር ቦታኻ ተመለስ ተባሂለ ክምለስ ከለኹ ኣብ ሂምቦል ውዕል ዳሕራይ ክልተ ውፀት ካብ ግንባር ናቕፋ ዝፈልጦም መፅሙ ክንዕልል ከልና ከመይ ነይሩ ሻድሻይ ወራር ንኩሉ ነግሮም ዳሕራይ መወዳእታ ሕጂ እኳ ደርጊ ኣኺልዎ እዩ ኦሮማይ ኣኺልዎ እዩ እታ ኦሮማይ ትብል ቃል ከዓኒ ኣበይ ሰሚዐ ነይረ ከም ተፃሕፈት ኣብ ሓልሓል ከለኹ እቲ መወዳእትኡ እሳ እየ ደጊመያ ኦሮማይ ኣኺልዎ እዩ ስለዚ ኦሮማይ ካብ ኦሮማይ እንታይ ዓለም ብምልእታ እቲ ስርዓት ሙሉኡ ደገፍቲ ናይ ስርዓት ሙሉኡ ሰውራ ኤርትራ ክድምሰስ ኢሎም ጀሚሮሞ ማለት እዩ ኦሮማይ ተባሂልና ዳሕራይ ግን ንሕና ኦሮማይ ኣቢልናዮ
ندرج مالتي زياده استاي حجيت 4 عامت كاب اوروماي جميروس كاب اوروماي تخلاي اوروماي نبصح 4 عامت يوسيدو كلاي ورار سالساي ورار رابعاي ورار خمساي ورار شادشاي ورار شاوعاي ورار ابزي إتي قدامي ورار كلاي ورار سالساي ورار زي تعلم أخيلهم كدم ساسيهم زبالو ستقدمي أموداتا نحنا خيدنا خاني أب سلاح أب شاد شاورار سلاحتان أوروما يبلنا سورة إرترا أوروما يدم ساسني እዚ ብቐፃሊ ዝትረኽ ብቐፃሊ ብዙሕ ሰብ ዝፈልጦ ታሪክ ስለ ዝኾነ ኣነ እቲ ዝርዝራቱ ኣይኮንኩን ዝደሊ ዘለኹ እታ ዝደልያ ዘለኹ ነቲ ተዓዛባይና ክፈልጣ ዘለዎ እዛ ኣምር ተጠቃሊላ ዝመፀት 3 ኦሮማይ ኣለዋ ኦሮማይ ክንበሃል ፀኒሕና ኦሮማይ ኢልካ ስኻ ኣሚንካ ኦሮማይ ከዓ ኮይኑ ሕጂ እዚአን ካብ ነቕፋ ናብ ነቕፋ ምስ በልካስ ድሕሪኡ ካብ ኦሮማይ ናብ ኦሮማይ እዩ ስም ክትመርፅ ከለኻ ወላ ንወድኻ ኣርእስቲ ክትመርፅ ከላ ከም ዝበልኩ ኣማቲ ገላፂ ይኸውን ካብ ኦሮማይ ናብ ኦሮማይ ሲ ጥቕልል ኣቢልካ ኣብ ዕላልና ፅቡቅ ጌርካ ዕሊልካ ስለ ዝነበርካ እታ ዕላል እታ ኦሮማይ ናብ ኦሮማይ ካልእ ኩሉ እቲ ወታደራዊ ዝርዝራቱ እቲ ኩሉ ጂኦግራፊያዊ ጉዕዞታቱ ብምልኡ ብትኽትኽ ኣቢልካ እታ ኦሮማይ ትብል ከም ኣምር ካብ ኦሮማይ ናብ ኦሮማይ ትብል ከም ኣምር ማእስያ ኣዝያ ቁልጭ ኢላ ተረኣትካ ብፅብብ ዝበለ መንገዲ ብኣዝዩ ገላፂ ዝኾነ መንገዲ ክሰምዓ ስለ ዝደለኹ እየ إذا أوروماي زستمعور كله أب جنبار حل أوروماي تقول كلمة سمعه إذا أوروماي زبلنا نورو سمعنا نيرو إذا أوروماي تأ خاني أوروماي سورة إرترا أي سعرنيو زبل ببالو جرما مسمسة إذا أوروماي نحنا سي دحرجي نحنا نقدمي تنبري نزحري تاين من لسنا درجي ولا حنت خبرنا خمزي كل زرقا جوز كلها سيدي أوروماي تباهلنا نحنا خا أب أوروماي أب سحنايو أوروماي يسعرنا نيو درجي نقدمي مخاديو كاو أخان نقدميتي ناخدنا تسني برتأكدنا سمنا وصح الجميرنا سيدي طبق واحد أنا تخليتها نجاراتين ده تام جمع تقول لي خلها أزي حصر زبالة نجار ده تلكني كم نقفات بكيسكا زخول اسم رامت إخا أفدق بس إخا أسمراري إخا ده هر تمليسكا سبتها بقصي شو كم نقفة ناب نقفة زي المتحف نقد صحف أجديدوكا نسخة أخذ حج خجل سألت أنا حكا كيف كان دحري ورا إذا أوروماي تبلك سمعك أوروماي تباهيلو سراويت إرفاق كدمساسيو قال سيز بيرتا أي كتصلينو تباهيلو دحر شارشاي ورار نسبة صحيح كل زرزرات قديفة مالتيو أوروماي كسعار يزبل بحنقول كاس لازم تسه أوروماي كاب أوروماي إلكا يا مثلا تاسم أذهب كاني هو إذا خمس أمثلة تاريخ كتصحف كل حق أنيا تاريخيو مش كل زرزراته قل حدا جزء أم توي حجينا خلا أي جزء حتى كحطوا خيط قون السكف على اللغمبر أم تو مصحفك أبتأجا مودأتها أنتي بالمسلكة إذا مصحف أبت مدرخ سنركو حبريتاتن أبو أمري زغزون كو زخرتاتن بمترنا في صحيفية سلازي بزيكاتو إلى زمسكرو أمز جبي زسفركون حفاش تجعل لاين ما كلاي كادرنا يزبي إرتران سراوي إثيوبيان ردأتها محبر سب عالم أسفير اللغو بتوثق من كل صحفي تبلمو نايك البراسي ناي مصحف توراسي مخان بمأمن نفس أميتات كمتي ترى تجادلتن معقولات كادرتاتن زرقي ومن سمع ومن استجنزب ومن استمع قرومن سمع وم قالوا كان اللغة استجنزب ومن استمع قرومن كم أستنتن ومن ده أمبر كم وقعوي تاريخ نايت مدرخ كي يوسد اللعبو تقرأتشيني كانوا حجون جليس يعني رأي مثلني فحصيرو دايو أمموا ويدمات تذكرتات تمركز كات تصحفوا حقي أكلنا تاريخي سلازي زي أخذ صاحب كله حدا عند حقه زغبركو أنا أيتي حكمنا من كسقاسو كابنا غفاته بقيسو تحكمنا أفعبت كرن دكسان سجنيتن دك أمحاري سمهار وريدكا باصع سغاب سيدشي حجيت أسكرين غيرلو تنقسقسكو يتحكمنا مسؤجن كطباو خنتات موقعتي مسواتي وتهدروا خنتات قد زنبره قطمات
كل يتقلل الزخاء يتتاريخنا هجي أنا كم مبلين تايو نعم نسي كرن مرير كونتات نيرو مرير كونتات كاب عقمنا لعل خمانتي وقعت ملاي كوين نيرو سو قليس ايو زي قليس كوغن سوات فلتم يقول وصلوا قنا بزخ صحفو يدلقون كلتا 250 سوات نيرو منا مروخات كبد موقعتنا ورم مروخات 546 نيرو كانوا حجي وين تغيسين نيرو حجي تاي زيتات زي خمزة أمثلة سلا زي اتوغو انت زي كوينو زي استقع زنا نسي كاب نقفة تجمير سمرا بسينا نقفة تملسنا كاب أورماي ناب أورماي كا توقعزنا يخلو تغيسين لخو ناير بعك عمت قعزنا أبز تغيسين لخو بمولو زنبرا عمت بحتها هاتات زنبرا نحكمنا قنبارات زنبرنا وقعت كونتاتهم كله أبز تغيسين لخو تمنقسقاس ناي مفراسن مدفعن كله او تزرزر له سلازي اكل ناي تاريخي كل ولا حنت بقول تاريخ كاني كم موت اكو كم درق تاريخ صبصبات تولو اذا كله دم امريكا اخا تاريخا حصير كون كل نوي كون كل مقلوليت قراربا انت حتى دله كرن ازي صنكر كنتات نيرو يلكا وزي سوات كم زرورون غريسكا ابت قداماي انترفيو كا ازي سفيح زغونه مغلص يبقال سلاز نبركا ابز اوان زي حجي ازليقنا دحيت ابنا قفالنا بتخبابنا قفالنا ساحل بمولو لنا ذكرني اتي سنه ببون غنو اندي زغيت ساقم صحفاي اب حنقولكا حسكا خزينكا ናብ ድርሰት ከተሰጋግሮ ትፈትን ነርካ ስነ ጥበበኛታት በቦጎኖም ደረፍቲ ቀባቲ ነዚ ነገር እዚ ክገልጽዎ ይፍቱን ነይሮም ሻርሻይ ወራር ከመይ ከም ዝመስል ሳቻር ወራር ኤክስ ኢልካ ሻርሻይ ወራር ክሰዓር ምዃኑ ዝገልጽ ይገልጽዎ ነይሮም ኣብ ደርፊ ጓለንከረ እንታይ ትብል ሕጥበ ጽሑፍ ኣላ ወይ ምእተው ይኸይትኾን ኣዝማች ሓፋሽ ህዝብና ተዓብ ዘቦን ሰውራና መሪር እዋን ሓሊፉ ትብላለ መሪር ሓሊፉ معبالينا توينشيفو تقول درفلا صح دكتور إخا كم دكتور انتاي كم سرحكا انتاي كم سرح حكمنا بعبيو بسفيعو أبحيالو مصحفاتك بملو اتقندي على استخان السيئو اسكت سنكارينا يشاد شاي ورا 40 يحكمنا كم يميلو تتنكاريو مخنياتو ايدن تجليس كالي إخا وحاينت موقعتات كم مدرخنا بمدرخ تقايرو خمزو مصو دحرك عينت مسقوعتات يكون وين سوز خير نتي قالسي ازي صنكر زغبرو ازي قدل زغبروس انتاي زخرتاتك ابز مصحف كاب زلو صمو ابيلكا جيتي كندي انتايو قمماو خينات كل يتوعيلو حدش نجر حجيت قمماو خينات كل يو توهلو لخا بزي حبرتا وبزي ጭቡጥ ነገር ኣይመፀን ክጥቀም ዝብልሲ እምነት ነይሩ ሕጂ እዚ ሓድሽ ስምዒት ፈጢርልና ዳሕራይ ምድላዋት ገበር ተባሂሉ ምድላዋት ነቲ ምድላዋት ክንገብር ከዓ ሰለስተ ሓካይም ተፀዊዕና ማለት እዩ ብፖለቲካ ቤት ፅሕፈት ባል ዋና ጸሓፊ ምክትል ዋና ጸሓፊ ዝሃቦ መምርሒ እዩ ኣነ ካብ ግንባር ናቕፋ ዶክተር ሚካኤል ካብ ግንባር ሰሜናዊ ራእሳል ካብ ሓሊበት ማለት እዩ ሃይለ ወዲ ሕፁን ድማ ኣብ ሓወልዕ ኣብኡ ተኣኪብና እቲ መምርሒ ተዋሂብና ቀማማዊ ኺናት ጸላኢ ክጥቀም እዩ ስለዚ ምድላዋት ንዕኡ ሓከይሚኹም ምድላዋት እንታይ የድሊ ሕጂ ንሕና እንታይ ክንገብር ነርና ቀማማዊ ኺናት እንታይ ዓይነት ኣሎ እንታይ ዓይነታት ሓንቲ ጥራይ ኩነትን በብዓይነት እዩ ዘሎ መምስ ኩነታት ትጥቀመሉ ሓደ እሱ ክነፅንዕ ነርና ካልኣይ ብምንታይ ኣገባብ ኢኻ ትጥቀመሉ
ከመይ ገይሩ ይጥቀመሉ ተኪሱ ብቡምባ ከምዚ መድፍዕ ተኪሱ ዝርጋሕ ድዩ ወይስ ብኣየር ብሄሊኮፕተራትን ካልእ ዝርጋሕ ድዩ እዚታት ከነፅንዕ ነይርና ካልእ ኣብ ተፈላለየ ኩርናዓት ናይ ዓለም ቅመማ ኩናት ተጠቕሙ ነይሮም ካልኣይ ኩናት ዓለም ጀርመን ተጠቂሙ ነይሩ መሳድ ዝበሃል ቪየትናም ኣሜሪካ ተጠቕመሉ ነይሩ ኣብ ተፈላለየ ዝነበረ ከነፅንዕ ናይ ግድን ነይሩ እዚ ሳልሳይ ነጥቢ ማለት እዩ ድሕሪኡ መከላኸሊ ናይ ዚኣቶም ከንታይ እዩ ናይ ነፍሲ ወከፎም ምክንያቱ ናይ ነፍሲ ወከፎም መከላኸሊ ድልዩ ድሕሪኡ ኸ ምድርባይን ዘይምድርባይን ዓይነቱ ብኸመይ ነለሊ መመርመሪ ላቦራቶሪ ክህልወካ ኣለዎ እዚ ኩሉ ከም ኣሳይንመንት ተዋሂብና ካልእ ገለ ኣፓራትስ እውን መፅዩ መመርመሪ ካብ ወፃኢ ማሕበ ኤሮጳ ድሓንቲ ሃገር ንግደፎ ኢትዮጵያውያን ይጠቕስዎ እዮም ፈረንሳይ ሂቦሞ ምስ ተሂቦሞም ኢሎም እዚ መፅዩ እቲ ማስክ መፅዩ መከላኸሊ እቲ ጋውን ምስኡ መፅዩ እቲ ዶክመንት መፅዩ ሓደ ሰሙን ወሲድልና ከነፅንዖ ኣፅኒዕና ምስ ወዳእና እንታይ ኢና ክንገብር ንሕና ኸ የብልናንቲ መከላኸሊ ከምኡ ክንሰርሕ ኣለና ከመይ ጌርና ኢና ክንሰርሖ ዘለና ስለዚ እንታይ ጌርና እቲ ጋዝ ዝስሕብ እንታይ እዩ ካርቦን እዩ ግን ፍሉይ ዓይነት ካርቦን እዩ ስጋብ 95 ስጋብ 98 ሚእታዊት ኣብኡ ዘትርፎ ማለት እዩ ምስ ከተስተፍካልካ ኣቱ 95 98 ኣብኡ ተርፍ ቁሩብ ብዙሕ ክጎዳእካ ዘይክእል ንሕና ከምኡ ክንሰርሕ ንኽእል ኢና ኣይንኽእልን ዝብል ሕቶ ኢና ልዒልና ስለዚ ካርቦን ክንሰርሕ ነይርና ብኸመይ ንሰርሖ ኣፅኒዕና ማለት እዩ ካልእ ብኸመይ እቲ ካርቦን ክዕቀብ ይኽእል እቲ መርኣይ ኸ ናይ ዓይኒ ካብ ምንታይ ይስራሕ ዝብል ዝኩሉ ኣፅኒዕና ወዲእና ማስክ ከመይ ጌርና ንሰርሖ እዚ ናይ ዓይኒ እንታይ ንጥቀም ስጋብ ክንደይ ፐርሰንት ከከላኸለልና ብንጹር ክንፈልጥ ኣይከኣልናን 50 ድዩ 60 ድዩ 100 ካብ 100 ከምቲ ካልእ ክከላኸል ከም ዘይክእል ርግፀኛታት ኢና ምክንያቱ እቲ ፍሉይ ካርቦን እቲ ንሕና ነዳልዎ ከዓኒ ካብ ዕንጨይቲ ሰራው ኣፀቢቑ ዘይሓረረ ዘይፈሓመ ማለት እዩ ስለዚ እዚ ፅኒዕና ኣብ መወዳእታ ፅኒዕና ምስ ወዳእና እቲ መመርመሪ እውን እቲ ኬሚካልስ ሳምፕል መፂና እዩ ንኡ ቴስት ጌርና ገለመታት እውን ኣረጋጊፅና ኢና ከመይ ጌርና ቴስት ክንገብር ፕራክቲስ ጌርና ልምምድ ጌርና ማለት እዩ ኣብ መወዳእታ ሰራዊት እንታይ ይኹን እነገር ዶ ብዛዕባ ዝብል ነይሩ ፖለቲካዊ ፅሕፈት ባዕሉ ምክትል ዋና ጸሓፊ ኩሉ ተጋዳላይ ክፈልጥ ኣለዎ ክጥቀም ይኽእል ዲና ንብል ዘለና ክጥቀም ምዃኑ ክፈልጥ ኣለዎ ሰራዊት ሃንደበት ክኾኑ ብሉ ኣዌርነስ ሲ ኣገዳሲ እዩ ዝብል ስታይ ወሲዱ እሞ ከመይ ጌርና ንግበሩ ከዓ ናባና ወዲቓ ቀዳማይ ነገር ሰራዊት ክፈልጥ እንድሕር ኮይኑ ብናይ መሳልል ሓሊፉ እዩ ክፈልጥ ዘሎ ስለዚ መወዳእታ ዶክተር ሚካኤል ንሰሜናዊ ምብራቕ ሳሕል ዘሎ ግንባር ብምሉእ ሓላፍነት ክወስድ ሓሊበት ማለት እዩ ናቕፋ ድማኒ ኣነ ምስቶም ኣባላተይ ኮይነ ሓላፍነት ወሲድና ከመይ ጌርና እንተጉሮ ቅድሚ ኩሉ ክንምህሮ ዘለና እቲ ናይ ብርጌድ ሓከይምን ናይ ቡጠልታት ሓከይም ንሳቶም ዓቕሚ ኣለዎም ሓከይም እዮም ብውሕዱ ውሕዱ ነርስ ወይ ድማ ተሓጋጋዚ ነርስ እዮም ዓቕሞም እዚኦም ምሂርናን ክርዶም ይኽእል እዩ ድሕሪን ታሕቲ ክወርድ እንድሕር ኮይኑ ከዓ ንሳቶም ነቶም ኣጋር ሓከይም ኣብቲ ቦጠንታት ዘለዉ ክምህርዎም ብከምኡ ጎስጓስ ታሕቲ ከነውርዶ ካብኡን ከዓኒ እቲ ሰራዊት ሕጂ ብከምዚ ሰንሰለት ኢና ኣዳሊናዮ ብከምኡ እቲ ናይ ፈሓም ከመይ ጌርካ ከም ተፍሕም ፈሓም ኣብ ክቕበር ኣለዎ ፅቡቕ መታን ከይውድእ እቲ ሓይሉ እዚ ክንምህሮም ኣለና ታማስክ ከመይ ጌርካ ዲዛይን ከም ትኸውን ገለመታት ንኩለንተን ናይ ሓከም ናይ ግንባር ናይ ደጀን ከዓ በዓል ወዲ ምሕፁን ኣሰፋዊ ነይሩ ዶክተር ኣሰፋው እሳቶም ነቲ ናይ ደጀን ትፈልጣ ፀባብ እያ
ናይ ክፍልታት ገለጽ እዘን ገፊሕ እምበር ብጀካት ፀቢብ ምዃኑ ኣብ ትኽስታይ ትሓስብ ኣለኻ ምክንያቱ ተዓቂቡ ዝነበረ ህዝቢ ነይሩ تعقيبو ነበረ እሱ ዝምሩኽ ብብዝሒ ነይሩ ተምሃሮ ኣብ ቤት ትምህርቲ ሰውራ ነይሮም ነዚ ኩሉ ከመይ ጌርኩም አንቂሕኩሞ ከመይ ተጠቂምኩሞ ሕጂ እቲ ከመይ ቀንዲ ከመይ እቲ ቀንዲ እቲ ካብ ጥሩቅሩቅ ጀሚርካ ኣብ መንሽሙ ነበረ እሱ ኢና ፎካስ ገርናሉ እቲ ኣብ ጀልሃንቲ ነበረ እሱ ኣብ ውሽጢ ሱዳን ስለ ዝነበረ ትጎስጓስ ሓይልና ኣብቲ ደጀን ንሕና ነበረናል ካብ ጥሩቅሩቅ ጀሚርካ ስጋብ ናቕፋ ነበረ ክፍልታት ኣብኡ ተኪርና ሰለስተ ተኻፊልናዮ በዓል ወዲ ምሕፁን ነታ ናይ ደጀን ኣነ ግንባር ናቕፋ ዶክተር ሚካኤል ከዓ ግንባር ሰሜናዊ ከምዚ ገርና ኣዳሊና ድሕሪት ውድብ ከዓ እንታይ ክቅርብ ኣለዎ ዓለባ ኩሉ ማስክ ዝኸውን ናይ ኤክስሬይ ፊልም ስድማ መነፅር ካልእ ኣትሮፒን ስሪንጋን እዚ ከዓ ቀሊል ኣይነበረን ነዚ ኩሉ ሰራዊት ክትቅርብ ከቢድ እዩ ነይሩ ግን ቀሪብና ንኩሉ ነፍሲ ወከፍ ከዓኒ እታ ማስክ ኣሰራርሓ ርዩ ኩለን ሃብታት ባዕለን ሰሪሐን ባዕለን ሳይገብራ ኣትሮፒን እንታይ ሽሙ ናብ ዕጥቂ ምስታ እንታይ ሽሙ ጠልጠል ኣቢልዋ ኸ እታ ማስክን እቲያ ስሪንጋ ምስ ኣትሮፒና ከምዚ ገርና ዳሊና እተን ቂድምኡ ዝነበረ ኣብ ከመይ ዝኣምኒ ሰለስን ኣእምራዊ ኩነታትን ጥዕናዊ ኩነታትን ነይሩ ተጋዳላይ እዚኣ ሕጂ ኣገዳሲት ክፋል ፅንዓት ናይ ሰራዊትና ናይ ተጋደልትና ኣብኡ ኢኻ ትመዝኑ እቲ ኩሉ ተፃዊሩ መፅዩ ኩሉ ሳልሳይ ወራር ራብዓይ ወራር እዚ ኩሉ ተፃዊሩ መፅዩ ድሕሪ ዘጋጠመና ጥሜት እዩ ዕርቃን እዩ ናይ ብሓቂ ምክንያቱ ሕጅና ዘዝለቕና ይነበረን ባሕታታ ሕጅካ ትወፅእ ዳሕራይከ ካብ ከበሳ ንረኽቦ ነበርና ካብ ህዝብና ኹን ካብ ካልእ ዕዳጋታት ንረኽቦ ነበርና ብዙሕ ነገራት ነይሩ ሰሓል ምስ ኣተና ግን ንረኽቦ ዋላ ሓደ ይነበረን ዘመነ ርጅላ ድዩ ጥሜት ኣብ ሕክምና እንድሕሪ መፂኻ ዓደስ ወዲ ዓከር ማርገሪን እዝክር ሕጅም ማርገሪን ትፈልጣ ኢኻ ማርገሪን ጥዑይ ማርገሪን ኣይኮነን ፀባ ድማኒ ተተረኽበ ታሳልሳይ ዓለም ትበሃል ኣብ ትሬሸዋ ኑራ ዓይነት እሱ እዩ ነይሩ ሳልሳይ ዓለም ኢልና ንፅውዖ ሳልሳይ ዓለም ከዓ እንታይ ማለት ምዃኑ ቀዳማይ ዓለም እንታይ ዓይነት ፀባ እዩ ሳልሳይ ዓለም ፀባ ከዓ ንፈልጦ ኢና እዚአን እየን ነረን ኣብ ሕክምና ከዓ እዚአን ድፋዕ ተኸድካ ብዘይካ ወዲ ዓከር ዝሓረረ ቅጫ ካልኣይ ነበረ ዝሓረረ ቅጫ እዩ ነይሩ ብጀካ ዝሓረረ ቅጫ ዘይቲ ነበረ ወዳ እዚ ሽኮር ኣይነበረ ሻሂ ነበረ ሽኮር ሓደ ግዜ ሻሂ ገለ ዝርከብ ኣብ ሕክምና ተደይ ኮይኑ ብትኻልእ እውን ተተረኽበ ፅቡቅ ተዘይተረኽበ ከዓ ዝጥምቶ ኣይነበረ እዚ ኩሉ ጥሜት ዓፀቦ ሕጂ እዚ እንታይ ሳዕበናት ነይርዎ ሓደ ዋሕዲ ቫይታሚናት ኣብ ሰውነት ዝረአ ነይሩ ዋሕዲ ሚነራላት እዚ ክልቲኡ ድኻማ ተምፃልካ ቅርጥማ ተምፃልካ እዚታት ሕጂ ዳርጋ ድሕሪ ምዝላቕ እስታይ ኮይኑ ዋሕዲ ደም ኣብ ከበሳ ከለና ነበረ ሆሞግሎቢን ሰሓል ምስ ወረድናን ሰማይ ንምድርን ሕጂ ጥሜት ሩኢ ኣብ ከበሳ ክንደይ ነይሩ ኣብ ከበሳ ከለና ሕጂ ሰሓል ከለና ትቅድም ቅድሚ ምብጋስና መብዛሕትኡ ግዜ 10.5 ከምዚ ኸበይታት ኑሩ ከዓ ንወስዶ ነርና ከበሳ ምስከድና 12 ስጋብ 13 ነይሩ ኣብ መብዛሕትኡ ማለት እዩ ስለዚ በቲ ፍሩታ ትረክብ በቲ ገለ ትረክብ በቲ በብዓይነቱ ሎሚ ተሳእንካ ፅባሕ ትረክብ ስለዚ ከምዚ ፀኒሑ ሰሓል ምስ ወረድና ኣብታ ናይ ቀደማ ተመልሳ 10.5 እቲ ኖርማል 14 ስጋብ 16 እዩ በዚ ከዓ ኖርማል ይኸይድ በዚ 10.5 12 ለኒ እንድሕር ኢልካሲ ፍሉይ መግቢ ትረክብ ኢኻ ገለ ኢኻ ትብሎ ንሰብ ዶክተር ኢኻ ኣብ ሳይንስ ኢኻ ተኣምን 6 7 8 ሂሞግሎቢን ሒዝካ 300 ጥይት ኣብ ዕጥቕኻ ሒዝካ ካላሽን ተሰኪምካ ወይ ብሬን ተሰኪምካ
ትንቀሳቀስ ብሳይንስ ይካል እሱ ተሰኪምካ ኣነ ከኣልዩ ክብለካ ይክእልኒ ከም ሓኪም ግን እቲ ሓቂ ንሪኦ ነበርና ኣብ ሓፈሻዊ ሳሕል ከለና 10 ኖርማል እንቀሳቀስ ሰብ ሆሞግሎቢን ትገብረሉ 10 ትረክብ 10.5 ትረክብ ትንውር 14 እዩ ድኻማት ኣለዎ ደስብል ለሚድዎ ግዲ ኮይኑ ሰውነት ኖርማል ክንቀሳቀስ ንሪኦ ሕጂ ኣነ ዝከረኒ ኣብ ሳሕል ከምኡ ፀኒሑ 9 ፈረቓን 9.5 10.5 ከባቢ ፀኒሑ ኣብ ግንዳዕ ምስኣተና 12.5 13 ክርኢ ጀሚረ ሓራይ ትጋገል ለኻይለ ነቲ ላቦራቶሪ ሳልሕ እዩ ነይሩ ሳልሕ ኣብ ሰንትራል ላቦራቶሪ ዶ ትጋገል ለኻይለ እዩ ኣይተጋገኹን ኢልኒ እስከ የርእየኒ ኢለዮ ኣርእኒ ከምኡ ነይሩ ስለምንታይ ደቲ ናይ ቅድም እየ ዝሓስብ ፀኒሐ ኣብኡ ሰኣተና ግን ኩሉ ተመሓይሹ ምክንያቱ ከበሳ ምስ ወፃና በቲ ጣፍ ሕጂ ንኣብነት ጣፍ ኣብ ደንጎሎ ዝፀንሐ ፀላኢ ገዲፍዎ ዝኸደ ምስ ዓደልዎ ኣይሮም ብዙሕ ኣለዎ 13 14 በፂሕና ገሊኦም እቶም ብፍላይ ብደንጎሎን ኣብ ግንዳዕ ኣብ ከባቢ ነበሩ ተጋደልቲ ኣብ ካልእ ነበሩ ከዓኒ 12 ፈረቓን እስካብ 13 ሳሕል ምስ ወለድና ግን ኣብታ ነበረታ ተመሊሳ ዕርቃን እሱ ሞ ግደፎ እሱ ከዓኒ እተን ተኸዲናየን ዘዝለቕና እሰን ተኸዲና ኢና ቀፂልና ምስቲ ላዕልን ታሕትን ትብሎ ምስቲ ማእቶት ካብ ልክዕ ዝሓለፈ ናይ ማእቶት ድፍዓት ምስራሕ ደምና ንዕቅብ ራስና ዝብል ጭርሖ ነይሩ ዘይተዓደነ ካናልታት ክስራሕ ተጀሚሩ ስለዚ ክዳውንቲ ክንዓርቕ ናይ ግድን እዩ ነይሩ ካናልታት ክስራሕ ተጀሚሩ ስለዚ ክዳውንቲ ክንዓርቕ ናይ ግድን እዩ ነይሩ ሕጂ እንታይ ናይ ክዳውንቲ ክውዳልካ ነዊሕ ስረ ትገብር ተነርካ ትቆርፃ ተቆርፀ መለገቢ ትገብሮ ከምዚ ነይሩ ሕጂ ናይ ገሊኦም ብ3-4 ሕብሪ ትሪኦ ቀጠልያ ትርኢ ቡናዊ ትርኢ ፃዕዳ ትርኢ ገለ ሕሉፍ ሓሊፎም ናይ ፊኖ ትርሽዋ እሱ ሓፂቦም ቀዲዶም ልክዕ ናይ ስረ ወይ ናይ ቀመሻ ገሮም ዝኽደኑ ነይሮም ሰፈይቲ ከዓ ኤክስፐርትስ ነይሩ ብሰፊሱ ነሰሲቲ ዘምፀ እዩ ኣድላይነት ዘምፀ እዩ እምበሪ ሰብ ተመኪርዎ ወይ ከምኡ ዝመፀ ኣይኮነን ግን ኩሉ ዓይነት ተመኪርና ኣለዎ ስለዚ ዕርቃን ዝነይሩ ሽዳ ገበርሶ ሽዳታ ኦሪጂናል ዘይተረኽበላ ነይሩ ኣይትረአን ምክንያቱ ኣምፂኻ ሎሚ ትልጥፋ ትቅደድ በቲ ትልጥፋ ሕጂ እታ ሽዳ ኣሰር ኣጠፍእ ጦፍ ክትከይድ እንዳሕሪ ኮንካ ናይ መን ኣላ ዝሓሸት ሽዳ ካብቲ ጋንታ ኢልካ ናይስቶ ሃበኒ ኢልካ ጦፍ በፂኻ ትመፅእ ዝተመለስካ ትመልሰሉ ስጋብ ከምኡ እዩ ነይሩ እቲ እንታይ ሽሙ ጥራይ እግርካ ኣብቲ ከባቢኻ ምንቅስቃስ እውን ነይሩ እታ ሽዳ ኣረጊት ስታጌርካ ጥራይ እግርካ ምንቅስቃስ ነይሩ ሕጂ ዕርቃን ኩቱር ዕርቃን ነይሩ እቲ ጥሜት ቁሩብ ክራማት ምስ ጀመረ ሓምሊ ምሕማል ተጀሚሩ ሓምሊ ግደበሉ ሓምሊ ማዕረምፁ ሓምሊ ብርናሃዩ ሽዒና ፈሊጥናዮ ዝኩሉ ዓይነት ኣሕምልቲ ስለዚ ምሕማል ተጀሚሩ ትሸኻይ ድበሃል ኣሎ ተኸባቢ ኩሉ ኣሎ ክንሓምል ምስ ረኣይና ገባር ሳሕል እንታይ ኢልኩሞ ክንበልዖ ዓርዮምና ከም ሰልንዋይ ኢሎምና ከም እንስሳ ሕጂ ሓደ እዋንሲ ዋላ እቲ በለስ ሓምልን ገሪኡ ተሰጉ ብፍላይ ሓደ እዋን ነፍሲ ወከፍ ጋንታ 2-3 ትሰድድ በለስ ዝኣርዩ ገረውኛ ገረው ተሰኪሞም ነታ ጋንታ ፅሩ ሕሉፍ ሓሊፎም መኪና ናብ ጋንታታት ተብፅሕ ነይራ በለስ እሪ ውዕሉ ዳሕራይታ መኪና መፅያ ንሕዳይ ተውርዶ ወይ ናብ ቦቦቶም ተብፅሑ
ገሩኝኦም ኣብ ጋንታታቶም ናለ ድሓን ነይሩ ካብ ካናለ ወፂኻ ግን ትንቀሳቐስ ኣይትኽእልን ኢኻ ኣብ ገሊኡ ብፍላይ ከባቢ በዓል ግሎብ በዓል ፊደል ፔ ዝነበረ ወፂኻ ካብቲ ስታፍ ትንቀሳቐስ ኣይትኽእልን ኢኻ ሕጂ ሽንቲ ክትሸይን ኣብ ናይ ፀላኢ ቃልዕ ቦታ ወፂኻ ክሸይን ኣሸጋሪ ስለ ዝነበረ ምቕባር ሽንቲ ግዲ ዘምፅኦ ኮይኑ ምቁፃር ሽንቲ ሽግር ነይሩ ብፍላይ ካብ ደቂ ኣንስትዮ ሕጂ ንሕና ብገለ መድሃኒታት ፈቲናዮ ኣጋቢ ግን ኣይነበረን ዳሕራይ ግን ድሕሪ ተበግሶ ንግንባር ኣፍዓበት ምስ ቀረብና ኩሉ ጠፊዩ ሕጂ እንታይ እዩ ነይሩ ትጠንቁ ኢልና ንሕና ኣብ ተመራመርናሉን ገለ መፅናዕትታት ዝገበርናሉ ኣብቲ ካናለታት ብፍላይ ከዓ ደቂ ኣንስትዮ እዩ ብፍላይ ኣብ ደቂ ኣንስትዮ እዩ ኩሹክ ተዓጢቐ ነውዕላ ትምታን ታውፅአን ማለት ስጋብ ከምኡ ሽግራት ነይሩ ሕጂ ቦታ ምስ ለወጥና ግን ጠፊኡ ሕጂ እንታይ እዩ እቲ ቦታ ፊት ንፊት ፀላኢ ኮንካ ከም ልብኻ ዘይምንቅስቃስ ሰዓት ወይ ኢልና ኢና ገምጊምና ግን ብገለ መድሃኒት ፈቲናዮ ኣብ ገለ ምምሕያሽ ኣምፅኡ ካብቲ ፀገማት እዩ ካብቲ ፅንኩርነት ናይቲ ግዜ ዋሕዲ ሰብ ሞያ ሕክምና ከመይ ነይሩ ወይ ኣብቲ ግዜ ምክንያቱ ኣብ 74 75 ኣብቲ ክትገልፀለይ ከላ ዋሕዚ ናይ ብዙሓት ዶካትር ናይ ብዙሓት ክኢላታት ነርስታት ገለገለ ካብ ዝተፈላለየ ቦታታት ይመፁ ነይሮም ድሕሪ ምዝላቕ ከምኡ ቀፂሉ ድዩ ሕጂ እንታይ ኮይኑ ሓደ ምስ ዝለቕና 78 መወዳእታ ገለ ሓከይም መፅኦም ኣብቲ ምዝላቕ ውሕዳት ካብ 3 ከማን ኣነ ካብ ዝዝክሮም ካብ 3 ይበዝሑን እዮም እታ መወዳእታ ዝመፁና ድሕሪ ጠጠው ኢሉ ሰዓል ምስኣተና ከነጉድል ተደይኮይንና ሓደ ክልተሲ ገዲፎምና ዝኸዱሉ ብፍላይ ናይ ተፈላለየ ክኢላታት ነበሩ ከይዶም ካብ ሕክምና እውን ገገዲፎምና በብእዋኑ ዝኸዱ ነይሮም እዚ ሕጂ ሓደ እንታይ ሽሙ ካልኣይ መስዋእቲ ነይሩ መስዋእቲ በብእዋኑ ስውኡና ነይሮም ካብቶም ሞያውያን የጠቅስ ዘለኹ እቲ ናይ ኣጋር ሓኪም መስዋእቱ ልዑል እዩ እሱ ገዲፍካ ክትከኦ ስለ ትኽእል ግን ሞያውያን ተማሂሮም ዝመፁ ሓደ ገዲፎምና ዝኸዱ ካልኣይ መስዋእቲ ሳልሳይ ዝስለፍ ኣይነበረን ዋሕዲ ነይሩ ስንክልና እውን ብመጠኑ ስለዚ እዚ ተደማሚሩ ዓቕሚ እናጎደለ ሕጂ ኣነ ግንባር ናቕፋ ኣርክብ ተባሂለ ታባምሆን ጠቕሳ ነበርና ካብ ዓንበርበብ ሳልሳይ ወረር ናቕፋ ጣብራኣት እየ 36 ዱንዱላት ኣባላት ሙሉፃት ህየ ዋኣት እየ ኣብኡ ፀንሖ ከዓኒ ብከረን ዘዝለቑ ምስ ዶክተር ኣፈወርቂ ከዓኒ ካልኦት ኣብኡ ፀኒሖም ኩልኻ 78 ነርና 78 ኣብ ሻድሻይ ወራር 36 ተሪፍና ዝወፅል ትሕትፊፍ ፍርቂ 36 ሕጂ ገሊኦም ብምኽታት ኣብ ዝጎደለ ስዋኣት ክትክኡ ካልእ ስለዚ 36 ነርና ካብቶም 36 ማእኸላይ ግንባር ፀላኢ ብከምዝን ዝተለ ሓንቲ መጥባሕታ ኣበግስ ተባሂለ 12 በጊሰ ክንደይ ተሪፍና 24 ነስራሕ ክንገጥሞ ንኽእል ኣይንኽእልን ፅንኩር ግን እቲ ኣባል ኣብ ዝሓለፈ ዓመታት ሓደ ዝነበረ 3 ሰብ ኮይኑ ይሰርሕ ነይሩ ሓደ ሰብ 3 ሰብ ግራፍ ኣሎ ዝሰኣልኮ ስኬማቲክ ሪፕሬዘንቴሽን ብንድፊ ዘቕረብ ከሎ ሓደ ሰብ ክልተ እቲ ዋሕዲ በብእዋኑ ናው ሓደ ከይድ ከሎ ብሓይሊ ብዓቕሚ ግን ናወሰ ከይዱ ሓደ ሰብ ክልተ ሰብ ወይ 3 ሰብ ኮይኑ ይሰርሕ ሕጂ እቲ ቁፅሪ እናጎደለ ከይድ ከሎ እቲ ዓቕሚ ናይ ተወፊኻ ምስራሕ ግን እናተዓፃፀፈ ከይዱ ነዚ ከዓ ብግራፍ ኣብዚ መፅሓፍ ኣቕሪበ ኣሎ እዚ ዓቕሚ ሰብ ዘርኢ ንድፊ እዩ ካብ 1979 ስጋብ 1983 እንታይ ይመስል ነይሩ ዝገልጽ እዩ
ሕጂ ትላዕለዋይ ካብ ላዕሊ ወይ ኣይ ተጻሒፎ ዘሎ ካብ ላዕሊ ንታሕቲ ገጹ ዝኸይድ ዓቕሚ ሰብና እናጎደለ ዝኸይድ ዘርኢ እዩ በቲ ካልእ ከዓ እቲ ቢ ዝብል ብነጠብጣብ ምልክት ዘለዎ ከዓ ሓይልና ወይ ጉልበትና ዓቕምና እናደለምና ንኸይድ ነርና እናደለምና ንኸይደሉ ነበርና ከዓ ሓደ ሰብ ክንዲ 2 ክንዲ 3 ኮይኑ ይሰርሕ ዶ ምንባር እዩ ሪዮ ኣብ ግራፍ ሪዮ ሓደ ክንዲ 3 ሓደ ክንዲ 4 ገለ እንዳሰርሐ ነቲ ዝነበረ ኩነታት ገጢምዎ በዲህዎ ከምኡ ኢሉ ግን ክነብር ኣይክእልን እዩ እንታይ ክትገብሩ ነይርኩም ወይ ከዓ እንታይ ጌርኩም ነቲ ዓቕሚ ሰብ ንምዕባይ ወል ክልተ ገደስ ነገራት ዝገበርና ነይሩ ሓደ እቲ ዓቕምና ኣወዳድባና ከነፅፍፍ ኣለና ብፍላይ ኣብ 1980 ኣብ 80 ሓደ ሰፊሕ ኣኼባ ኣካይድና ላዕለዎት ሞያውያን ምኩራት ገደም ሓከይም ማለት እዩ ምስ ኣማሓደርቲ ኮይና ሓደ ሰፊሕ ኣኼባ ገርና ንወዳድባና ድሕሪ ሕጂ ዝሕግዘና ብወፃኢ የለን ካብ ህዝብና ርሒቕና ብደገ ከዓ ክድግፈና ዝመጽእ የለን ነፍስና ክኢልና ብክልተ እግርና ተጠውልና ክንቅጽል ኣለና ስብል መስከላዊ ሳይና ወሲድና እንታይ ነገርና ቀዳማይ ነገር ቴዎሬቲካሊ ብክልስ ሓሳብ ዓቕምና ሓፍ ከነብል ኣለና ብግብሪ ተሞኪርና ኣለና ስጋብ ሕጂ ካብኡን ላዕሊ ግን ክንከይድ ኣለና ክንከይድ ተኮይና ከዓ ወዳድባ ከነመሓይሽ ኣለና ኢልና ምምሕያሽ ኣቲና ማለት እዩ እዚ ሕጂ ኣብ ወርሒ 8 ገጹ ናይ 80 እዩ ሕጂ ኣብዚ ግዜ እዚ ክኢላታት ተሞክራት ዝበሃሉ ሓደ ንሓንቲ ክፋል ናይ ኣካላትና ወስድና እምነት ስርዓት መትናዊ ስርዓት ሓንጎልን መትናዊ ስርዓትን ያንዳው ገለ ሓደ ክኢላ ገዲም ምኩር ምስ ገለ ካልኦትካ ዝተሓጋገዝዎ ናይ ኣፍ ልቢ ከምኡ ናይ ከብዲ ስርዓት ሽንትን ሓደ እዩ ናይ መሓውር ናይ ውሽጣዊ ሕማማት ኢልና ከፊልና ካልእ ናይ መንጋጋ ገጸ መንጋጋ ዶክተር ላይነሽ ጀሚራቶ ስለ ዝነበረት ኣብኡ ከላ እሳ ምስ ካልኦት ምስ ገለ ኣባላታ ናይ ምሕራስ እውን ሽዑኡ ይጅመር ነይሩ ጥምሳትን ቆልዑን ተጀሚሩ ስለ ዝነበረ ድሕሪ ምዝራቕ ዶክተር ኣብርሀት ዶክተር ላይነሽ ድማ ነዘን ክፋላት እዚአን ተዓበይቲ ግን ብከምዚ ከፊልና ሕጂ ንኣብነት ዶክተር ኣፈወርቂ ንመትናዊ ስርዓት ኣፍ ልብን ሰራው ደምን ዶክተር ሚካኤል ናይ ከብድን ናይ ስርዓት ሽንትን ድማ ኩሉ ድማ ዶክተር ተኸስተ ግን ኣነ ንበይና ይኩን ናይ መሓውር ዶክተር ዓለምን ወዲ ምሕፁንን ኣብ ደጀን ስለ ዝስራሕት ናይ ኣፅምቲ ኣብ ደጀን ስለ ዝነበሩ ሳቶም ስለዚ ብከምዚ ከፋፊልና እቲ መሳርሒታት ከዓ ብከምኡ እቲ ናውቲ ከብድን ስርዓት ሽንትን ዘድሊ ምስ መፅሓፍቱ ምስ መሳርሒታቱ ነቲ ክኢላ ወሃቦ ነፍሱ ወከፍ ክእለት መትናዊ ስርዓት ናይ ኣፍ ልቢን ናይ መሓውር ብከምኡ እቲ መሳርሕን እቲ መፅሓፍትን ፋሕ ኣቢልናዮ እቲ ቀንዲ ክኢላ ከዓ ንኣብነት ኣነ ናይ ግንባር ናቕፋ ኮይነ ቶም ሙሳይ ነበሩ ሃይለ ራሻ ነይሩ ዶክተር ሃይለ ራሻ ዶክተር ሚንኣብ ነይሩ በዓል ወድ ፀጋይ ከዓ ወር ሰርጀሪ ዝመሃሩ ካልኦት ነይሮም እዚኣቶም ምሳዮም ማለት እዩ ካልእ ቶም መደንዘዝቲ እውን ኣብቲ ተመክሮ ዝኸኣቱ ኣለዎም ስለዚ ቶም ኣነስቴዝያን ገለን ከተማዕብሎም ሓላፍነት ትወስድ ማለት እዩ ስለዚ ብከምዚ ከፋፊልና ሓያል ፃዕሪ ገርና ሽዑኡ ምምሃር ከኣኒ ምምሃር ከዓ ክምህሮም ኣለን ነፍሲ ወከፍ ርቡዕ ኣሳይንመንት ትቦም ተዳልዮም ኣፅኒዖም ገለመታት መፅሓ ኣርእስቲ ትቦም ሙሉእ ምሸትካ ተካታ ሕጂ ብከምዚ ኣማዕቢልናዮም ስለዚ እዚ ሓደ ሓጋዚ ነይሩ ማለት እዩ ሓንቲ ዓባይ ስጉምቲ ተወስደት እዚኣ ነይራ
عبر حاجز كأجرلنا مالتي عبر لو تمسينا بخمو مكفالو تقيمنا جن زخبل كله ناي أنا نأمنت ناي كبدن سرعشين تنكوينه أفلب بيسرحن مالتها كونه محورة يسرحن مالتها كونه جن فوكس قبرلو تقند زتكرلو أو خينو كمهرن كمعبلون وشت تودب زوصة مدبي مالتي ስለዚህ ኩሉ ጽሑፋት እዚ ኣካል ናይቲ ትምህርቲ ነይሩ ማለት እዩ ሕጂ እዚ ከም ተዓንትቦ ቅዲመ ጠቀስኮ ድሕሪ ምዝላቕ የጀሚረዮ በይና ጀሚረ ምእካብ ብከምዚ እዚ ፅሕፈት እዚ ሃንድራይቲንግ ናሽናል ተሓኮ እዩ ብከምዚ 83 ሕጂ ኣብዚ ብፅሕዮ 83 85 ነቶም ሓደስ ዝመፁ ነበሩ እንተው ዘይጠቀስና እንታይ 83 ዋሕዚ ጀሚሩ ሕጂ ሓደስቲ ካብ ኤሮጳ ትንፋስ ረንኩም ካብ በዓል ወሽዑብ ብዙሕ መፅኦም በዓል ዶክተር ብርሃነ ደብሩ በዓል ዞሚ በዓል ዓዚዝ በዓል ዶክተር ፍቃዱ ብብዝሕ ሽዑ ክውሕዝ ጀሚሮም እዚኣቶም ተመክሮ ይነበሮምን እና እተን ኣብቶም ምኩራት ምስኣቶም እናሓወስና ከም ዝመሃሩ ገርና ሓከይም እዮም ዓበይቲ ሓከይም ዝምከሩ ግን ሰርጀሪ it is an art and science ስለዚ ዋላ ሳይንስ ሕጆም ተመፁ ተኣርቲ ይፈልጥዎን እዮም ስለዚ ንስኹ ትምህሮም ኣለካ ካልእ እቶም 10 ዓመት ለ10 ዓመት ዝሰርሑ ግንባራት ናይ ብሪጌድ ኮይኖም ናይ በጠልን ኮይኖም ምኩራት እዮም በዓል ቁሱን ኣብነት በዓል ውድርሶም ኮታቶም በዓል ሃይሊ ጥሻ እዚኣቶም ንጉዕ ዓመታት ዝሰርሑ ምኩራት ነርሳት ናይ ኩናት ስታይ እውን ዝፈልጡ ብዙሕ እውን ዝኣለዩ ንኦም ስሒብናዮም ዓመት ሙሉእ መዓልቲ ክልስ ሓሳብ ንምህሮም ለይቲ ምሳና ክጠፍሑ ሓድሩ ኦፐሬሽን ብከምዚ ርእሶም ክኢሎም መጥባሕቲ ሃዱ ክሕዙ ጀሚሮም ኣብ ግንባራት ኣብ ካልእ ሕጂ ብከምዚ እቲ ዓቕሚ ሓፍ ኣቢልና ካልእ ኩሉ ዓይነት ትምህርቲ ፊዚዮቴራፒ ትበል ናይ ኣነስቴዝያ ይትበል ናይ ኩሉ ዓይነት ትምህርቲ ናይ ገፅ መንጋጋ ይትበል ናይ መወልዳና ይትበል ናይ ላቦራቶሪ ኩሉ ዓይነት ትምህርቲ ከዓ እናሰፍሐ ከይዱ ስለዚ ሓይሊ እናወስኽና ድሕሪ ሰላሕታስ ኣፀቢቕና ኢና ሓይሊ ደሊብና ማለት ዓቕሚ ደሊብና ማለት እዩ እዘን መፅሓፍቲ እዚአን ሕጂ ሽዑ ስታይ ድገበር ኮይነ ንኣብነት ካብኣተን ንምጥቃስ እዛ ማኔጅመንት ኦፍ ኣብዶሚናል ኢንጁሪ ወይ ድማ ፋንዳሜንታልስ ኦፍ ማኔጅመንት ኦፍ ኣብዶሚናል ወር ኢንጁሪስ 84 ወዲአ እያ እዚኣ እያ 84 ወዲአ እያ 84 ዝተወደአት እያ 86 ኣብዚ ኣብፅሐ መምሃሪ ነፍሲ ወከፎም ተዋሂብዎም ማለት እዩ ተባዚሑ ንነፍሲ ወከፎም ተዋሂቦም ካልእ ኣፀጋሚ ነበረ ኣብ ውሽጢ ናይ ከብዲ መጥባሕቲ ናይ ዓብ ማዓንጣ ሓልክታት በዝሕ ረክስታት በዝሕ ካልእ ሽግራት እቲ ተክኒክ ኣፀቢቖም ስለ ዘይመልክዎ ሽግራት ዝስዕብ ነይሩ ንዕኡ ንምእላይ ድማ እዛ ማኔጅመንት ኦፍ ኮሎን ሚሳይል ኢንጁሪስ ትብል ኣዳልየሎም ማለት እዩ ካልኣይቲ ብፍሉይ ከዓ እምሃርዎ ማለት እዩ ጥራይ መስመር ይኮነ ዓመተ ምህረት ናይ እዚኣ ዝነገርካ ዓመተ ምህረት እዚኣ 88 ግን ቅድሚኡ ብክልስ ኣብኡ ከለዉ ተማሂሮም እዮም ትምህሮም ኢኻ ቅድሚ እዚ መፅሓፍ እዚ ካብዚ ፅሑፋት እዚ ትምህሮም ኢኻ ካልእ the aim of war surgeons in war 86 the aim of war surgeon in war ሓደ ወር ሰርጀን ኣብ ኩናት እንታይ ክገብር ኣለዎ እንታይ ከማልእ ኣለዎ እንታይ ምድላው ክገብር ኣለዎ ሓደ መጥቃዕቲ ወይ እዚኣ ሕጂ 86 እንታይ እዩ ንሓደ ወር ሰርጀን እንታይ ዓይነት ውግኣት ከጋጥሞ እዮም ብኸመይ ከኣልዮ ምግባእ ጋይድላይን እያ ስለዚ እዚአን እንተና ቀንዲ 4 ሳተን እየን ቀንዲ 4 መፅሓፍቲ በብእዋኑ ዝተፅሓፋ እየን ጉዳይና ስባልና ክንፈትሕ ኣለና
إلا دحر كن حكايمون واحد ماتيو إنه تي شخم حدا خمسة ثلاثة السرح سي حدا نورمال حدا سب سرح قن مولو ليتو حضروا غمز نوركم كل سب زارو ليو مولو ليتي المسالس كل ساعات تسرح نير كان ابنت حادثه ساعات ما يقولوا ناي ليتي أيسرح. ساعات زبال اي فلت بزيك هدوء خنات تخوينو كاو اير دبداب قال ختنقا كتبل ليتي السرح خاف ساعات حمشته جميل كا ساعات شدشته تسرح جزي خوينات كن عرفت له سولك عتوصل تدكم صباب بس بيصوموا بخاطر بالشكر نحرليو تريلي شكر تراي بس بيصوموا خا وشاهي هو توصل عرفت ليتي مسمعلتي سولك عسر اب الى جمل نفارش دبديباتكم اب 83 دما اب صابرا نفرت دبديبناكم اتا ناي صابرا كمين يرو تخنتات سا أقداسيت انتعيشو مياه مغنياتو دحري مزلاقسي تازو خبا زقات أمتنا نساء تدهر مزلاقسي لزخونت هجي رابعي ورار ودو مسبلنا تخليت نيرو بصابرا وش تصابرا ناي بريجاد شومونته مسقلب تبهال نبوطولني حدا بريجاد أقويمون ساعة جوعاتن هجي سا أقوينهم سانا مالتي بتحتينا نمرروها تخليت الناقبورو إني لا دبداب جميل هند بيت مسكا ده حمسة كل انت نحكمنا وين نيران تلع لو اي بوتا نايس قبرة ما نايت جنبار هوسبيتال نيرو احنا نيرنا مالتيو تحتينا ده حمسان شمونتن تحتيهم ده 7 بيت نصارون ده 7 شوعتن تقول لك حمسان هذا النيرة نزن كلن ببحاده 4 بومبا 4 بومبا ناتوت نربعتين بريجادات وقاتن وسواءاتن طري بزحات اقاطمونا اتانا هنا سلم رأخم نيره اتروبا تقاقيا نتي كابانا وصيلو ناو زوحس ناو دربيا بنس أرودما نفتح حدا دربيا لأننا خيدا خاد دربيا حجي جبار رخيبا معنا زي حسوته جبار ترخيبهم حكيمنا مالته تم كالوت قلت سواءاتن وقاتن كان حكم ملو معلتو علنا ملو معلتي نقود جميرات دحريونا قدفتنا نقود تمسق كلها تروات دبدبا اخمي فلتو ابو كاو لتخن قبرز نبرنا تايو كلها هنا مسحنا حجنا تنقاسا أستي حجنا أبسنجرو نوع المالف تناس نوع النيرنا تا 76 نورنا نحنا ده 7 خوصو ده 58 وصو ده كله من مسحنا حجنا نوصو وتم زنقاسا حجنا نوصو وتم زنقاسا زي كله أبتا أندرغراوند كير قدفنا لهم نوصو أقداسنا تليو دما حد حكيم مساءتهم خمنا قبرنا حلفنا سازي سقاب دروح همشاي ورار برخينا نقول لنا قصال نقول مس حدوان فاشست دربياتنا فاشستي مريتي زنغنو حجينا احنا نكو تسينا حكيمنا ودينا نوص خلنا تري لنا انا نخيد قاليهم ببخلتا بسلستين نتناس نخيد بياتنا فاشست دربيا خلتا بومبا تحادم مونغو توم كنويت نورن دحر وديو حجي قاليهم مسوده غيب نطارات مسمصو مازيك توقو خوين تسمعوا كل مخنياتو بتني دبل جواليتات نيرو تصلاي نحتقدم حبرتا كونا ايقا عزوم من مسيات فتشس للنورة تحرايتا ايكا نيرو جردين دقور نيرو من بحا 58 دا 7 جلت تروبا جردين كاو حلوس هلوز بالامنتو نيرو اخوان كلي تسانا الى جمل حدث كم سلمي أبصابرا زسلم أين برندي اوكي أبصابرا سا خصلل كدعان إتاب بريجيد أو تخليت جرام سكدت حدا كوميشنر حيل نبر سلمو دحرينا فليتنا سي دبليو كومي لهم لك عم إلى جمد نجرنا سي دبليو كنت كوميشنر كم زي ده أمثل بزيا نيرو كيدو سلمو سي دبليو كومي لهم أبقص 400 كلتن قصري 13 شمون تعاده أبو زباو جنبار متقاعد زجبروا اللي جدي وتهدرات إثيوبيا كاب زبان أوروتا خادم خلو أم معسكرهم كاب قريفهم زهادم زنبور نبرتات كلا جازيت أتات نيران
ሓንቲ ካብኣተን ጋዜጣ ሰርቶ ኣደር እያ ነይራ ሰርቶ ኣደር እዛ ኣብዚ ዝሪኣ ዘለኹ ዕፀ ናይ ፅምብላሊዕ ዝመስል ቁርባብሻ ቅርፂ ሒዛ ዘላ ኣብ ውሽጣ ሂምቦል ዒታሮ ሓስታ ናቕፋ ዛራ ኣሎ ነዚአን ከምዚኣ ገይሩ ስለ ዘኽበበን እየን ቁርባብሻ መሲላ በዓል ኩብኩብ በዓል ኣፍዓበት ግን ናይ ቀይሕ ባሕር በቲ ሓደ ወሰን ገዲፍካ ካብ ኣብ ወፃኢ እየን ፓርቲኩላርሊ ብፍልይነት እዛ ቅርፂ እዚኣ ኣብቲ ዝረኸብኩሞ ሰርቶ ኣደር ዝብል ጋዜጣ እንታይ መግለፂ ነይርዋ ወይ እንታይ እቲ ምክንያት ምሕንፀት እያ ሕጂ ንሳ ኣብ ኦረታ ኢና ረኺብናያ ኦረታ እቲ ሮራ ናይ እንታይ ሽሙ ኣስማጥ ብታሕቲ ኣሎ ኦረታ በሪኺ በንፃሩ ከዓ ሸኻይ ዝበሃል ኣሎ ክልተ ኣስማጥ ከዓ ታሕቲ እዩ ሕጂ ንሕና تا مجمّر يا مطبحت عدو جاني أنا حجي متكعتي بأورتا خنجمر سلازخونا وديبو تباهلنا جيتا مطبحت عدو حجي ديبه من شو مخاني بعد قصن كابت خوابينا نيرو تانا يبطل نحكمنا مالتيو جمتكعتي كسيلو كوش بس احنا كوش زبال تحت مالزيو نبتقو اقرع سرت قزقات صقع الليو هجي أركبو مستواهلنا أجمل سهلنا إن غيرنا أبتدم سسمع عسكر بس إحنا مالتي بس كنا فحص ولا ورقة تصنع عنا حنتقاون إذا جازيت أزياء مسرا أخو حجي إذا سئل زي أوقات تصنع عنا لك غرسي شعبية زي أطرع تريفة ومبدي زي أطرع تريفة أبزي أنت حاسيرهم ذلو زول عوو باللومن زول عوو يبلو تعاطيهم اللو تعاطيهم اللو سلازي تريفاتنا دلا نزيهم تفيقها كفليكا استاي مقباري دول زيان سلاح تخوقص خلو زي قرصوا مالتي أبس استفعل عليه جزية تقبروا زنوركم نزي سائل إن فتشنا رئينا يلنا زي ما تبحثوا تقبروا زنوركم كم أون وقعات حفاش ودباتنا حفاش جبار بعفيو تسكيبو خبوتانا بتاخبت عصهم كله زر اسئلتات له معوبة بتحدث اسئلتات رئينا ناب مدمدم قص اي خيد كل خصي بيرسونال سئل رخيبه نكن ناي بعلت بيت كان ابقص ابقص 356 زغرها نطوب لحتى خان دعبا ذا سئل و إذا سئل زياسي بفلي تاريخ اللغة فلي تاريخ اللغة هجي أنا عمبربب بعلت بيتي أب أورتا أميرا أبتنا محسن مس دكتور أبرهد فحنسابي سرحة نيرا كلتين خمتهم وكروس اللوزولون ناي مولدن سلز نبرن كلتين محاسابين سرحة نيرا أنا قا عمبربب نيرا كعمبربب ناخبا مصر مالتيو أو عمبربب ناكلتيو جنبر خلافنتن نايسدجن إنيرنج سلز نايتو خلتيو جنبر كنتاتن نايتي دجن أخبار ناتو وساق قبل مسيحي أو مسوساهو نسأل تبلني من متى نسأل من نسأل لنا مخنياتو لاجين مسئلة تبلن لاجين تفولتها لاجين أبالنا نيرو لاجين مسئلة موني نديشي كابتن جماهيرس كيدوم رخيبهم تنقل أخن وسدوم إلهم أيتوسدونهم هلاونت ناتهم ناكلتيهم زي فلوتوس كما جرى يصدم نعم أطفئ الناس نزيهم كان يطفئنا يطفئنا يولادي أمالتيو شو من دفرين نرى سوم بروتام ساتوس أو مستقرم هجي أو خان دحاو بيكالو قراوتيهم حاو بيكا فرادايو أو قراوت تخينو محاسب نورو هجي إذن قولوا وسيدنا
ተደልዮም ቤት ትምህርቲ ሰውራእትዎም ተደልዮም ሱዳን ስደድዎም ግን ኣቦን ኣደን ክልቲኦም ሙያውያን ኮይኖም እናተጋደሉ ተደርቢዮም ከዓብዩ ወይ ስቂሎም ከዓብዩ የብሎም ተባሂሉ ባዕሉ ስብሓት ዝወደበ እዩ ነይሩ ካብ በራኽ ክዳውንቲ ከም ጥልፊ ናይ ገልመታት ተኸዲነን ተጋደልቲ ኣትየን ነቶም ቆልዑ ሒዞም ክወፃ እቶም ቆልዑ ከዓ ካብታ ብሎኮ ሓሊፎም ከም ዝዛወሩ ካብኡ ሒዞሞም ንሜዳ ክወፁ እቲ መደብ ነይሩ ምስ ኣበያ ግን ገዲፎሞ ማለት እዩ ምክንያቱ ክልቲኦም ተረኺቦም ትብሉን ኣለኹም ጎኒ ንጎኒ ተሳኢሎም ተደይብኤው ኣይኣምን ዶክተር ተኻስተ ኦሮማይ ካብ ኦሮማይ ናብ ኦሮማይ ኢልካ ክትፅሕፍን ከለካ ዓንቶ ቤተንቲን ካለ ኢኻ እታ ህሞት እታ ሚእቲ ብሚእቲ ብውሽጥኻ ዝተሰማዓትልካ ግዜ መዓስ ከም ምዃና ልክዕ ሰዓት ኣይኮንኩን ዝሓቲ ዘለኹ ቦታ ሸዓ እታ መንፈስ ሸዓ እታ ተበግሶ ናይ ምፅሓፍ ሸዓ መዓስ እያ ሕጂ ኣብ ውሽጢ ሰላሕታ ወራር ኣብቲ መወዳእትኡ ሓደ ኢንፋክት መንዩ በይነ ርእሶም እዩ መፅዩ ኣብቲ ግንባር ናይ 58 ሓኪም እዩ ነይሩ ኦሮማይ ትብል ፅሒፍ ኣሎ ሓደ ጋዜጠኛ ድኒ ማን ምዃኑ ኣይነገረን ኦሮማይ ትብል ፅሒፍ ኣሎ እታ ኦሮማይ ከዓ ትርጉማስ ድሕሪ ሕጂ ሰውራ ኤርትራ ኣይንስዕርና ዝብል ተስምዕያ ዓይነት ኢልኒ ኣነ ሕጂ ውድእ ስለ ዝነበረ ሰላሕታ ወራር ከዓ መሪር እዩ ነይሩ ኣዝዩ ንዓና ብፍላይ ነቲ ኣብቲ ግንባር ነበርና ካብቲ ናይ ሻድሻይ ወረራ ግንባር ናቕፋ ነበረ ካብኡ ገድድ ነይሩ ዝገደደ ጥሜት ዓሶ ብብዝሒ ነይሩ ሕጂ እቲ ኩነታት ምስ ተወድአ ንፀላኢ እግምግሞ ነይረ ምክንያቱ 3ኛው ነይሩ 18ኛው ነይሩ እቶም ሓያላት ዝበሃሉ እዚኦም እዮም ተሳዒሮም ሓደ ካልኣይ ደርጊ ነቲ ምኩር ሰራዊቱ ፀንቂር እዩ ሕጂ እታ ኦሮማይ መቐረት ሂባትኒ ፀላኢ ተዳኺሙ እዩ ድሕሪ ሕጂ ክገብሮ ዝኽእል የለን ሻድሻይ ወራር ሜቱ ኣብዚ ከዓ ዝያዳ ተቐቢሩ ዝብል ኣምር ሂባትኒ ቦታኻ ተመለስ ተባሂለ ቦታይ ተበጊሰ ሂምቦል ውዒለ ኣብ ሂምቦል ሽዑ ግንባር ናቕፋ ነበሩ ብፆት ረኺበ ሕጂ ኣብ ሰላሕታ ፅንኩር ኩነታት እዩ ነይሩ ድሕሪ 5 ወርሒ ፀላኢ ተዳኺሙ መወዳእታ ቦታኻ ትምለስ ኣለካ ምስ ተባሃልኩ ኣጋጣሚ በይነ ርእሶም ከምዚ ትብል መፅሓፍ ተፃሒፍሉ ኦሮማይ ትብል ሓደ ጋዜጠኛ ፅሒፉ ኣሎ ትርጉማ ከዓ ከምዚ እዩ ጥራይ ኣንፈት ይብኒ ካብኡ ተመሊሰ ሂምቦል ውዒለ መልሸ ዓራር ምስ ኣተኹ እሞ መጥባሕቲ ዘድልዮም ፖርት ሱዳን ኣለዉ ኣብኡ ከድካ መጥባሕቲ ትገብረሉ ኣብ ሰላሕታ ወራር ኣዝዩ መሪር እዩ ነይሩ ኣዝዩ መሪር ዘለዎ ዝተኣማመነሉ ሰራዊት ይምፅኡ 3ኛ 18ኛ ካልኦትን ኣምፅኡ ዘይቀረቦ መሳርያ ይነበረን ግን ኣብ መወዳእትኡ ተሳዒሩ ሕጂ ኣብቲ ግዜቲ ቦታኻ ተመለስ ተባሂለ ክዳሎ ከለኹ በየነ ርእሶም ከምዝን ትብል መፅሓፍ ኦሮማይ ትብል መፅሓፍ ተፃሒፍ ኣላ ኢልኒ ኣንፈትናቱ ጥራይ ነጊርኒ ካብዚ ኣነ ንቦታይ ክምለስ ከለኹ ሂምቦል ውዒለ ኣብ ሂምቦል ገለ ሰባት እውን ረኺበ ግን ካብኡ ዓራር ምስ ከድኩ ንፖርት ሱዳን እውን ቀፂለ ማለት እዩ ስራሕ ብስራሕ ኣብኡ ምስ ከድኩ እታ መፅሓፍ ረኺበ እንብባ ሕጂ እቲ ኦሮማይ ዝበለሉ ምክንያታት ኣብኡ ብዝርዝር ፅሒፉ ኣሎ ተስፋ ከም ዘይብሉ ስርዓት እንድሕሪ ሕጂ ህዝባዊ ግንባር ወይ ሰውራ ኤርትራ ክስዕር ከም ዘይክእል ኣነ ሕጂ በቲ ዝነበረ ንገምጋም ፀላኢ ተዳኺሙ ርእዮ
ኣብ ግንባር ሓልሓል 3ኛ 18ኛ እቶም ኣለው ዝበሃሉ ምኩራት ሰራዊቱ እሶምን ለሚሶም ስለዚ ድሕሪ ሕጂ ክብገስ ከም ዘይክእል ኣሚነ ኦሮማይ ዝብል መረዳእታ ሕየ ካብ ኦሮማይ ዓለም ክትብለና ፀንሐት ንሕና ኸ ኦሮማይ ኢልና ካብ ኦሮማይ ናብ ኦሮማይ ነዚ ደኣ እንክትርኸዩ ኢለ ኣብ መወዳእቱ ግን ክፍትኖ ኣለኒ ዝብል ሕልና ሕየ ወዲኤ እተን ደረጃታት እነዚ ፍትዋን ዘለዋ ብጣዕሚ ፅቡቅ መጀመርያ በዓልካ ኢኻ ኦሮማይ ኢልካ ባዕለና ኣብ ውሽጥኻ ኦሮማይ መፅዩ ናብ ኣዲኡ ከብል ሕጂ ወዲኡ ገምጋም ከዓ ነይሩካ በየነ ርእሶም ምሳበካ እታ ኦሮማይ ከም ቃል ከም ኣምር ኣብ ሓንጎልካ ኮፍ ኢላ ኣላ ብድሕሪ ፐርሶናል ስክርካ እታ መፅሓፍ ኮፍ ኢላ እታ መፅሓፍ ንስኻ ኦሮማይ ኣብኡ ተጠቕሊላ ካብ ኦሮማይ ናብ ኦሮማይ ሽዑ ከም ኣምር ሕየ ማለት እዩ ግን መን ክፅሕፎ እዩ መን ክትርኸ እዩ ልካ ከምታ ጉዕዞ ካብ ናቕፋ ናብ ናቕፋ መን ክትርኸ እዩ ዝበልኳ እዛ ካብ ኦሮማይ ናብ ኦሮማይ መድረኽ ናይ 5 ዓመት ከ መን ክፅሕፋ እዩ መን ክትርኸ እዩ ዝብል ኣምር ሕየ ምግዳፍ ኣብልካ ድሕሪኻ ከይዱ ኩሉ ካብ ናብሲ ድሕሪኻ እንዳኸደ ካብ ናቕፋ ናብ ካብ ኦሮማይ ናብ ኦሮማይ ሕጂ ኸ ካብ ናብ እንታይ ኢና ክንብል ሕጂ ከዓ ልካ ከምቲ ካብ ሳሕል ተበጊስና ወይ ካብ ናቕፋ ተበጊስና ነስመራ ዝበፃሕናዮ ሕጂ እውን ካብ ናቕፋ ወይ ካብ ሳሕል ነስመራ ክንብገስ ክንጓዓዝ ምዃንና ኣሚተ ዝኸበርኩም ተኸታተልትና ምስ ጉንዘርሃየ ኣብ ኤርትራ ሚድያ ኔትወርክ ፈራዳይ ሾው ኣብ ዝሓለፈ 2 ፍፃሜታት ወይ 2 ኤፒሶድ ምስ ዶክተር ተኸስተ ፈቃዱ ደራሳይ ዳይተን ካብ ናቕፋ ክሳብ ናቕፋ ካብ ኦሮማይ ክሳብ ኦሮማይ ሕጂ ብሳልሳይ መደብ ከዓ ካብ ናቕፋ ናብ ኣስመራ ኣብ ዝብል መፅሓፉ ገምጋም ከነካይድ ኢና ምክትታልኩም ዕድም ቋዳሓን መፅኻ ቋዳሓን ፀና ካብ ናብ እዩ መቸም ኣርእስቲ መፅሓፍትኻ ካብ ናቕፋ ናብ ናቕፋ ካብ ኦሮማይ ናብ ኦሮማይ ኦሮማይ ናብ ኦሮማይ ካብ ናቕፋ ናብ ኣስመራ ካብ ናቕፋ ናብ ኣስመራ ፊሱስ ካብ ሳሕል ናብ ኣስመራ ካብ ኩሉ ኩርናዓት ናይ ኤርትራ ናብ ኣስመራ ኩለን ካብ ናብ እዛ ሎም ሒዝናያ ዘለና መፅሓፍካ ክንገምገማ ካብ ናቕፋ ናብ ኣስመራ ኩለን ካብ ናብ ፅንክር ዝበላየን ብሙሉአን ግን ካብ ናቕፋ ናብ ናቕፋ ክትብል ከለካ ምርር ዝበለ እዩ ካብ ኦሮማይ ናብ ኦሮማይ እውን ኣዝዩ ምርር ዝበለ እኳ እንተኾነ ተስፋ ዝህብ እዩ ካብ ናቕፋ ናብ ኣስመራ ክንብል ከለና ግን ናይ መወዳእታ ምዃን እቲ ነገር ስለ ዝርዳእካ እታ ምእተዊ ደስ እያ ትብል ኣብቲ ናይ ካብ ኦሮማይ ናብ ኦሮማይ ዝፈጠረልካ ስምዒት እንዲ መበገሲ ናይዛ ካብ ናቕፋ ናብ ኣስመራ ኣብ ከመይናይ ህሞት ኢና ክንሰግር ካብ ሻድሻይን ብሰላሕታ ወራርን ብኸመይ ኢና ክንሰግር መስከረም 3 ኣብ ሂወትካ ኣብቲ መፅሓፍካ ከም ዘንበብኳ ናብ ምንታይ ትዝታ ትመልሰካ ካብ ሓልሓል ምስ ተመለስና ተኺለ ፖርት ሱዳን የኸይደ ካብ ኦሮታ ማለት እዩ ኣብ ፖርት ሱዳን ስንኩላን ናይ ውጋኣት ስንክልና ዝነበሮም ንዖም መጥላሕቲ ክገብረሎም የተበጊሰ ማለት እዩ ድሕሪ ናይ ሓልሓል ማለት እዩ ኣብኡ ዘድለይ ሕክምና ንዓኣቶም ገብረሎም ቀኒ ኣብኡ ከለኹ እውን እታ ናይ ባሉ ግርማ ርእያ እታ መፅሓፍ ግን ኦሮማይ ትብል እሳ እውን ኦሮማይ እቲ ክሓስቦ ፀናሕኩ ዝያዳ ኣትሪርዎ ወይ ኣብርሂዎ ማለት እዩ ድሕሪ ስራሕ ምውደይ ናብ ዓንበርበረ ተመሊሰ ናብ ቦታይ ኣብ ቦታይ ምስ ተመለስኩ ድሕሪኡ ናይ ዓመታዊ ኣኼባ ስለ ዝነበረና ፀብፃባይ ሒዤ ናይ ዓመት ናብ ኦሮታ ወይ ዓራርብ ተመሊሰ ማለት እዩ ሕጂ ኣብኡ እቲ ኣኼባ
ቀዳማይ መዓልቱ ወዲእና ገምጋምና ማለት እዩ ካልኣይ መዓልቲ መስሓልና ድሕሪ ቀትሪ ብህፁፅ ናብ ቦታኩም ተመለሱ ወታደራዊ ኩነታት ኩሉ ዝብል ሓበሬታ መፂና ሕጂ ናይ መን ተበግሶ ናይ ፅላዲ ንሕና ሕቶ ይለዓል ማለት እዩ ምክንያቱ ኣብ ሻድሻይ ወራርን ሰላሕታ ወራርን ተዳኺምና ኢና ዳርጋ ወፂና ብኣፅዋር ምክንያቱ ሻድሻይ ወራር ሕሊፍና ሰላሕታ ወራር ሕሊፍና ዝረኸብናዮ ኣፅዋር ኣይነበረና ናብዚ ግዜ እዚ ስለዚ ንሕና ክንብገሲ ብኸመይ ፀላእኸ ፀላኢ ዓቕሚ የብሉን ኢልና ገምጊምና ኢና ኦሮማይ ተባሂሉ እዩ ግን መን እዩ ዝብገስ ዝብል ሕቶ ሕጂ ንዓራ ተመሊሰ ናብ ቦታይ ተመሊሰ ናብ ዓንበርበብ ማለት እዩ ሸንፎ ሆስፒታል ንተሰነይ ከባቢ ተሰነይ መጥቃዕቲ ከም ዝነበረ ሓበሬታ ነይርኮኒ ክብገስ ከለኹ ካብ ዓንበርበብ ንምዕራብሲ ሓደ ስርሒት ክልወና እዩ ዝብል ሓበሬታ እዚኣ ጥራይ ረኺበ ድሕሪኡ ናበይ ምዃኑ ስጋብ ክንደይ ምዃኑ ስለ ዘይፈልጥ ምስ ተመለስኩ ዳሰብዓን ክልተን ከይደ ሓበሬታ ክረክብ ናበይ ዳኣኒ ዝብል ቁርብ መብርህ ክረክብ ኢለ ከይደ ናብ ተሰነይ ምዃኑ እታ ናይ ምዕራብ ትበሃል ሸው ኣብኡ ዳሰብዓን ክልተን ሓበሬታ ረኺበ እዚ ቅድሚ ንሱዳን ምኻድካ እዩ ነይሩ ካብ ሱዳን ምስ ተመለስካ ኩነታት ከመይ ፀኒሑ ካብ ሜዳ እዚኣ ተኣሳሲርካ ሕጂ ንሱዳን እኮ ትኺለ ካብ ዓራር ካብ ኦሮታ ንሱዳን ከይደው ከለኹ ካብ ሱዳን ትኺለ ዓንበርበብ ተመሊሰ ካብ ዓንበርበብ ናብ ኣኼባ ኣቲና ኣብ ኣኼባ ወታደራዊ ኩነታት ኣሎ በቦታኹም ተመለሱ ተባሂሉ ግን ክብገስ ከለኹ ካብ ዓንበርበብ ክብገስ ከለኹ ገለ ስርሒት ኩሉ ከም ዝኽእል ኣብ ምዕራብ ተሓቢረ ካብኡ ምስ ተመለስኩ ሕጂ እንዳሰብዓን ክልተን ከይደ ሃለዋት ክፈልጥ ናበይ ዳኣንቲ መጥቃዕቲ ወይ ናበይ እቲ ወታደራዊ ኩነታት ክብል ክፈልጥ ከይደ ናብ ተሰነይ ምዃኑ ሽዑ ሓበሬታ ረኺበ ከይፀኒሐ ድማኒ ተሰነይ ሓራም ምዃና ብሬድዮ ተፈኒዩ ማለት እዩ ተሰሚዑ ድሕሪኡ ግን ነዊሕ ከይፀንሐ እተን ክፍለ ሰራዊታት ኣብኡ ዘጥቃዕ እቲ ሰራዊት ኣብኡ ዘጥቅዐ ተመሊሱ በቦትኡ ተመሊሱ ሓደ ካብኡ ናይ 13 ኣብ ዋጀባ ኣብኡ ዓሪፉ ነይሩ ከላይ ሕክምኑ ስለዚ ሽዑ ድማ እቲ ናይ 13 ናይ ብሪጌድ ሕክምና በዓል ቁሱን ዝነበርዎ ክብሮም ቁሱን ክብሮም ደበሳይ ናብ ዓንበርበብ መፅዩ ብዛዕባ እቲ ኩነታት ናይ ተሰነይ ሓቢርኒ ናይ ተሰነይ እንታይ ነይሩ ሕጂ እቲ ሓበሬታ ዝሃበኒ ብጣዕሚ ሽዑ ኣገሪምኒ እንተሰነይ እንታይ ክንገብር ኢና ከይድና ዝብል ወይ እንታይ ረብሓ ስለ ዘለዎ እዩ ዝብል ሕቶ እዩ ነይርኒ ግን ኣብኡ ምስ ከድና ንብረት ናይ ፀላኢ ዘይተዓደነ ኣፅዋር ንዓመታት ተኸዚኑ ነበረ ኣብ ኢድና ከም ዝኣተወ ስለዚ ንብረትን ኣፅዋርን ኩሉ ንደጀን ተጓሪቱ ስለዚ በዚ ኣፅዋር ዝስ ሙናበይ ኢና ዝብል ሕቶ ኣልዒለ ማለት እዩ ስለዚ እቲ መጀመርያ ኣብ እዚ ሻድሻይ ወራርን ሰላሕታ ወራርን እዚ ዘይበሃል እልቢ ኣፅዋር ማለት ኣጫያይቱ ቦምባታቱ ብብዝሒ ሃሊኹ እዩ ጥራሕ ኢድና ኢና ዘለና ወይ ከዓ ውሕድ እዩ ዘሎ ንብረትና ትውድብ ከምኡ እዩ ገምጋምካ እዚ ገምጋም እዚ ምስ ፀንሐ ከዓ ናይ ተሰነይ ሓድሽ ምዕባለ ተኸልኪሉ በቲ ናይ ተሰነይ ሓድሽ ምዕባለ ማለት ብብዝሒ ኣፅዋር ናይ ፀላኢ ተተኮስቲ ቦምባታት ዘይበሃል ንብረት ኩሉ ተኣኪቡ ምስ መፀ ኩሉ ግዜ ፀላኢ ብጥይቱ ብብረቱ እዩ ብጥይቱ ብብረቱ ናበይ ገፅ ኸደ ሕጂ ናብ ዝኾነ ክንቀሳቀስ ከም ዝኽእል ተኣማሚነ ክንቀሳቀስ ከምል ናበይ ከም ምዃኑ ግን ኣይበርሃለይን ነይሩ ድሓፂር ግዜ ግን ብሰሜናዊ ምብራቅ ሳሕል ምዃኑ ናብኡ ተበገስ ተባሂለ ተበጊስካ ምስቶም ኣዘዝቲ ብዛዕባ መደብ ናይ መጥቃዕቲ ናይ ሕክምና ክትውድብ ምስቶም ኣዘዝቲ ተረዳዳእ ተባሂለ ከይደ ነቲ ሕክምና
ብኸመይ ንውድቦ ከዓኒ ሓበሬታ ሂቦም እንቶም ኣዘዝቲ ናይቲ ግንባር ናይ ሰሜናዊ ምብራቕ ሳሕሊ ማለት እዩ ስለዚ ቀዳማይ ኣብ ቀብሪ ውእት ድልዱል ሕክምና ናይቲ ግንባር ክህሉ ቀዳማይ ተቐባሊ ክኸውን ተረዳዲእና ካልኣይ ተቐባሊ ሓሊበት ሳልሳይ ዓንበርበብ ሰለስቲኡ ተኣሳሲሩ ተቐንጥቓን ስለ ዝኾነ ነቲ ኩነታት ብከምዚ ክእለ ተረዳዲእና ማለት እዩ ስለዚ ኣብ ቀብሪ ውእት ድልዱል መታን ክኸውን ተወሳኺ መጥባሕቲ ኣሃዱ ካብ ዓራርብ ኣበጊሱና ኢልና ኣበጊሶምና እታ መጥባሕቲ ኣሃዱ እቲኣን ካብ ሓሊበትን ካብ ዓንበርበብን ወይ ሽዕም ሆስፒታል ወሲኽና ድልዱል ሕክምና ኣብ ቀብሪ ውእት ኣነን ሃልን ራሻን ከዓ ኣብኡ ኮይና ድልዱል ናይ ክልተ መጥባሕቲ ኣሃዱ ዳርጋ ነይሩ ሃሊ ራሻ ሂቦ ዝመፀ ካብ ክልቲኡ ግንባራት ካብ ክልቲኡ ሕክምና ወሲኽና ዳርጋ ክልተ መጥባሕቲ ኣሃዱ እዩ ነይሩ ድልዱል ኣሃዱ እዩ ነይሩ 1984 እወ እቲ ስነ ኣእምራዊ ኩሉ ዓቕማዊ ምድላዋት ናይ ተጋዳላይ ከምኡ ከዓ ኩነታት ናይቲ ሓፋሽ ህዝቢ ኣብ ከመይ ሃዋሁ ነይሩ ሕጂ ክገርመካ ኩሉ እቲ ምድላዋት ውድእ ስለ ዝነበረ ኣብቲ ምብጋስ ገልጠምጠም ኣይነበረ ከምዚ ኣብ ካልእ ግንባራት ዝረአ ውድእ ስለ ዝነበረ ዋላ ሓንቲ ዝረአ ይነበረ ላዕሊ ታሕቲ መካይን ይኹን ሰራዊት ላዕሊ ታሕቲ ዝብል ኣይነበረን ኩሉ ህዱእ ዋላ ቀብሪ ውእት ክንኣቱ ከለና ዝንቀሳቐስ ንብረት ዝንቀሳቐስ ስንቂ ኣይረአን ነይሩ ከምቲ ካልእ ግንባራት ዝረአ ውድእ ስለ ዝነበረ መፅናዕቲ ናይ ስለያ ከም ዝወድኦ ዳሕራይ ፈሊጥና ስጋብ ክራይም ኣውገትን ዝኣቱ ሰራዊት ሓደ ብርጌድ ሙሉእ ኣውገት ተኽሊ ዝኣቱ ሓደ በጠሎን ሙሉእ ከዓ ስጋብ ክራይ ኣትዩ ብናይ ስለያ እናተመርሐ ብናይ ሃንደሳን ኣብኡ ስጋብ መፅናዕቲ ተኻይዱ ከምዚ ተኻየደ ዳሕራይ ፈሊጥና ማለት እዩ ስለዚ ፅፉፍ እዩ ነይሩ ዝኾነ ገልጠምጠም ላዕሊ ታሕቲ ይነበሮን ጥራይ ምብጋስ ጥራይ እዩ ስፍሓቱ ጎልጎል ወእቲ ዘስጋአና እንታይ ጎላጉል ስለዝኾነ ኣፃምቕ ስለዝኾነ ዋላ እኳ እቲ ክሊማ ዝሓሸ ሽዑ እምበር ኣብ ጥሪ የካቲት ዳርጋ ዝሓሸ ክላይመት ይኹን እምበር ኩሉ ግዜ ኣፃምቕ ስለዝኾነ የስጋእካ እዩ ናይ ማይ ፅምእ ኣሎ ናይ ሙቐት ኣሎ ሳንስትሮክ ወይ ናይ ፀሓይ ሙቐት እዚታት ሓሳይ ስለዝኾነ እሱ እፍርሓና ነይሩ እንተዘየለ ካልእ ምድላዋት ገለናታት ኩሉ ፅፉፍ እዩ ነይሩ ኣብዚ ብብዝሒ ኦአርኤስ ተጠቐምኩምሉ ግዜ ዲ ኦአርኤስ ኣብታ ቀዳመይቲ ኣይተጠቐምናን ኣብታ ድሕሪኣ ዝመፀት ግን ሓደ ስምዒታት ስለ ዝነበረ ማለሲ ኦአርኤስ ተትህሉ ከምዚ ናይ ሽግራት ኣንበይ ተፈጥረን ዝብል ስለ ዝነበረ ኣዳሊና ንኩሉ ሰራዊት ዓዲልናዮ ስለዚ ሽግር ኣይነበረና ኣብቲ ካልኣይ ኣብቲ ቀዳማይ ግን ከምኡ ድላይ ኢልና ብዙሕ ኣይሓሰብናሉ ግን ኣብአ ኢዶም ነበረ ገይሮም እቶም ናይ ብሪጌዳት ሓከይም ፅቡቕ ኣልዮሞ ማለት እዩ ብርጌዳት ኣብዚ ደረጃ እዚ ናይ ገዛእ ርእሰን ናይ ብርጌድ ሕክምና ነይርወን ብሪጌዳት ነይርወን ናይ ቦጠልን ሕክምና ነይሩ ናይ ሰራዊት ናይቲ ጋንታታት ከዓ ናይ ጋንታ ሓኪም ናይ ጋንታ ናይ ቦጠለኒ ናይ ብሪጌድ ኣዋዳድባ እዩ ነይሩ ኣብዚ መድረኽ እዚ እቲ መጥቃዕቲ ኣብ መወዳእትኡ ብኸመይ ተዛዚሙ ከምቲ ተፀበናይ ኣይከደን ምክንያቱ እቲ ናይ ክራይ ተዓዊቱ ናይ ኣውገቱ ተዓዊቱ ግን እቲ ብድሕሪኡ ክስዕብ ብማይ ህመት ገይሩ ንኣውገት ክኣቱ ቁሩብ ምድንጓይ ስለ ዝነበረ ፀላኢ ነቲ ኩነታት ቀይሮ ኸይሉ ስለዚ ከምቲ ተፀበናዮ ኣይተዓወትናን ድሕሪ ኣብ ካልኣይ መዓልቲ ብሳልሳይ መዓልቲ ጠርኒፍኩም ብቦታኩም ተመለሱ ተባሂልና እቲ ሰራዊት ከዓ ኣብቲ ናይ ቀደም ድፍዑ ተመሊሱ ማለት እዩ ዝነበራ ቀዳመይቲ ዝነበራ ፀገማትን ሃዋፋትን ተማሊአን እንደገና ናብ መጥቃዕቲ ኣቲና ድሕሪ ሓደ ወርሒ ልክዕ እንደገና ምድላው ተገይሩ ሙሉእ ምድላው
ከምቲ ናይ ቅድም ዝነበረ ምድላው እቲ ስልት ናይ መጥቃዕቲ ግን ነቲ ናይ ሰራዊት ምልከት ብኻልእ ከምቲ ናይ ቅድም ደይኮነ ለዊጡ ንሕና ከዓ ከምታ ናይ ቀደምና ምድላዋት ቀፂልና ናይ ቀብሪ ወቕት ይኹን ናይ ሓሊበት ይኹን ናይ ሽዕብ ሆስፒታል ወይ ዓንበርበር እቲ እዋን ድርቂ ዝቃላቀለሉ ዝነበረ እዋን ዲ ሽዑ ድርቂ ነይሩ እንድዩ እቲ መጥቃዕቲ ናይ ካልኣይ ፅፉፍ ከይዱ ብዙሕ ውግኣት ነይሮምና ኣብቲ ጎላጉል ስለ ዝነበረ ካብ ናይ ቀዳማይ ብዙሕ ኣይሸገረና ናይ ሓደ መዓልቲ ስለ ዝነበረ ኣብዚ ግን ስጋብ 3-4 መዓልቲ ስለ ዝቐፀለ ስጋብ መርሳ ተኽላይ ብሓደ ወገን በቲ ካልኣይ ወገን ከኣገማግም ሕጂ ዓድም ስለ ዝነበረ ንውሕ ዝበለ መዓልታት ስለ ዝወሰደ ብዙሕ ዝበለ ውግኣት ነይሮምና ኣፃምእ ስለ ዝነበረ እውን ዝኣክል ORS ኩን ካልእ ሂብናዮም ነርና ስለዚ ፅሙቕ ስራሕ ተሰሪሑ እቲ ሆስፒታል ኣብ መወዳእታ ተን ብሪጌዳት ሕክምና ተን ናይ ብሪጌዳት ሕክምና ገለ ንብረት ከም ዘሎ ኣብ ማይ ሂመት ካብኡ ንሳትን ከም ተጠቕማ ስለ ዝፈለጥና ብኣካል ከድካ ርአየ ተባሂለ ብኣካል ማይ ሂመት ከይደ ኣብ ማይ ሂመት ከይደ ምስ ረኣኽኮ እቲ ሕክምና ነበረ ሕክምና ክትብሎ ይትኽእል ኢኻ ብዳስ ብገሊኡ ካብ መሸማዕ ብዝንጎ ሕሱስ ዝበለ ዓራት ገሊኡ ናይ ሚሊታሪ ገሊኡ ድማ ንቡር ዓራት ኣብኡ ግን ሬሳታት ተዛሕዚሖም ፀኒሖምና ውግኣት ሓዊ ዝነድድ እቲ ብኣየር ዝነዲዱ ብምንታይ ነዲዱ ይንፈልጥን ግን ብደብዳብ ኣየር ከም ምዃኑ ምክንያቱ ኣየር ቅፀል እየን ድድድባ ነይረን ኩሉ ንብረት ገገዲፎ ዝኸደ ፀላኢ እናሰዓባ ታንክታት ኹን መካይን ናይ ፅዕነት ኹን ካልእ ኹን እናደብደበ ኸዳ ስለ ዝነበረ እሱን ደብዲቦን ክኾና ዝብል ገምጋም እዩ ነይርና ዋላ እቲ ንብረት እውን ዝሓረረ እዩ ረኺብናዮ ከም ስፕሊንት ብዙሕ ኣይነበረን ነዲዱ ፀኒሕና ማለት እዩ ሕጂ እቲ ዝገርመካ እንታይ እዩ ከመይ ገይሮም ውግኣቶም ገዲፎም ይሃድሙ ታና ውግኣትና ገዲፍና ውግኣት ከነውፅእ ንስዋ ኢና ነርና ኣብ ዝኾነ ንስዋ ተኸፊልና ኢና ውግኣትና ነውፅእ እዚኣቶም እውን ውግኣቶም ዘሓዚሖሞም እዮም ከይዶም ሕጂ እሱ ሓደ ድንፅወካ ካልኣይ ኣብኡ ዝገርመካ ከዓ ድርቂ ነይሩ ሽዑ ከቢድ ድርቂ 84 ነይሩ ዋላ ሙሉእ ኢትዮጵያ ዋና ኤርትራ ነይሩ ኣብኡ ፀንሐ እቲ መኻዚኖ ተደርዲሩ ናይ ረድኤት እኽሊ ዘይቲ ካልእ ፊኖ ከምኡታት ተኸሚሩ ፀኒሕና ብፍላይ ዘይትን ኣብ መሸማዕ ዝመልአ እኽልን ተኸመረ ማዕለያ ይነበረና ስርናይ ስርናይ ሕጂ ስንቂ ንሰራዊት ንህዝቢ ረድኤት ዝመፀ ሰራዊት ይጥቀመሉ ነይሮም ማለት እዩ እዚ ርኢና ካልእ እቲ ብትጎላጉል ዝረኣኽቦ ንማይ መርሳ ተኽላይ በፂሓ ትምለስ ወታደራዊ መኪና ስለ ዝነበረት ኣብ ወፂሐ እስከ ክሪኦ ካልእ እቲ ኩነታት ኢለ ከይደ ኣብ ወፂሕና ብሓደ ለይቲ ኢና ተመሊስና ኩሉ ትጎላጉል ፋሕ ዝበሉ ሰራዊት ፋሕ ዝበሉ ሕጂ ዳርጋ መቕራሚ ነይሩ ሰራዊትና ኣይዋግኡ ኣይብሉ ጥራይ ኢዶም ስቕ ኢሎም ይህቡ ደኺሞም ከምኡ ስለ ዝነበረ ክንምለስ ከለና ተማልኡና ዝብሉ ተጋደልቲ ዝኣከብዎም ወይ ኣብ ፅርግያ ፀኒሖም ተማልኡና ዝብሉ እናተማላእካ ካ ትኸይድ ስጋብ ቦታ ተሊካ ብኸምኡ ተን መካይን ንኣከባር ንማይ ሂመት ንኣውጎት ምለሳ ነይረን ማለት ስለዚ ፋሕ ዝበለ ሰራዊት ፈቐዱ ነይሩ ማለት እዩ ምስ ገስጋስ ናይ 76 ከተወዳድሮ ከለኻ እቲ ዝህበና ዝነበረ መጀመርያ ተስፋታት ናይ ምጥቃዕቲ እንታይ ፍልሊ ነይርዎ ወይ ብምንታይ ከተነፃፅሮ መሃርካ ሕጂ እቲ ዝገርመካ ተቐዳመይ ትሕቶ ሓንጎለይ ዝመፀሲ ኣለና ካብ ከተማታት ካብ ቃሩራ ናቕፋ ኣፍዓበት እናበልና ኢና ንኸይድ ነርና ከተማታት ኣኽብብ ኣቢልካ ነቲ ዘሎ ሰራዊት ትስዕሮ ባልሓንቲ ተጥቃ ኢዱ ዝህብ ዝመውት መውት ዝቆሰለ ቆስል ብኸመይ ነይሩ ሕጂ ግን እቲ ዝረኣየካ እንታይ ግንባራት
كله جنبار سمناو رأسال جنبار نقفة جنبار حال زيتات نيرو جنبارات النافرسنا إنا كنقص زبل أمر المجمرة إذا كابتن كتماتات انتاي في اللي كم صاليو ندحريلك أب حساب كاد مثنتايو كبيد كخون كتمات أمري تكم حرة كتحزاو على كبيد مبرابتي مدرختنا عنامبري كرم كتحزاو كبيد مبرمبري مس جنبارات زنات أصدر يكونن سازي كبيد مسواتنا كفلنا خم نغسل ترايكا كجمجم كيلا شو كم حكيم مالتي ግንባር ሰሜናዊ ምቕራስ ዓዲ ተደምሲሱ እቲ ኣብኡ ዝነበረ ሓይሊ ኣበይ ዓሪዱ ሕጂ ብክልተ ወገን እዩ እቲ ዝማረኽ ተማሪኹ እቲ ዝመውት መይቱ እቲ ዝሃድም ግን ገሊኡ ማርሳ ተኽላይ ብጀላቡ ገለሞታት ክሃድም ክኢሉ ምስኡ ሶቪየታውያን ነይሮም እዮም ምስተን ማርሻ ተኽላይ ዝሃደመ ጀነራል ሓሰን ካልኦትን ግን ገምገም ባሕሪ ገይሮም ናብ ከባቢ ግራት ዝበሃል ቦታ ኣብኦም ዓሪዶም ኣብኦም ጠጠው ኢሎም እዚ ከዓኒ ብሽመር ኣድግ ኣቢሉ ናብ ናረው ስለ ዝኸይድ ሓደ ግንባር ሓደ ክንፊ ናይ ግንባር ናቕፋ ኮይኑ ማለት እዩ ፀገማይ ክንፊ ናይ ግንባር ናቕፋ ኮይኑ ማለት እዩ ምስኡ ኣሲሩ ማለት እዩ ስለዚ ግራትን ሽመር ኣድግ ምስ ናይ ፀገማይ ክንፊ ናይ ግንባር ናቕፋ ኣሲሩ ጠጠው ኢሉ ማለት እዩ ስለዚ ሓደ መጥባሕቲ ኣሃዱ ኣብ ሓሊበት ኣብ ቀብሮበት ዝነበሩ እተን ሕክምናታት ሕጂ ብኸመይ ተወዚዐን ናበይ ገፀን ከይለን ሕጂ እንታይ ኮይኑ ኣብዛ መድረክ እዚኣ ፀላኢ ግራትን ሽመር ኣድግ ምስ ናሮም ምስታይ ምስ ገበረ ካብ ግንባር ናቕፋ ርሑቕ ስለ ዝኾነ ክልተ መጥባሕቱ ኣሃዱ ኣበጊስና ማለት እዩ ናብ ፀገማይ ክንፊ ጥራይ ስለዚ ክልተ ኣሃዱ ምክንያቱ ከቢድ ግጥማት እዩ ነይሩ ታንክ ብታንክ ነይሩ ኣየር ድብዳብ ነይሩ ሽዑን ከዓ ፀላኢ ንኩሉ ፈንጂ ተኺልሉ ምክንያቱ ብፈንጂን ብታንክን ጥራይ ክከላኸል ብሰራዊት ክከላኸለሉ ዝኽእል ቦታ ይነበረን ከምኡ ስለ ነበረት ግጥማት ከቢድ ስለ ነበረት ክልተ መጥባሕቲ ኣሃዱ ገርና ዳሕራይ ግን ሓንቲ መጥባሕቲ ኣሃዱ ተሳሒባ ብሓንቲ መጥባሕቲ ኣሃዱ ጥራይ እቲ ፀገማይ ክንፊ ወይ ድማ ናይ ግራትን ናይ ሽመር ኣድግን ተኻይዱ ማለት እዩ እቲ ናይ ግንባር ናቕፋ ሆስፒታል እዩ ንገዛ ርእሱ ርጉይ ነይሩ ስለዚ እዚ ሓደ ስጉምቲ ዝተወስደ እዩ እቲ ናይ ሓሊበት እንታይ ይኹን ሕጂ የለ ግንባር ሰሜናዊ ሳሕል ፈሪሱ እዩ ተደምሲ እዩ እሱ ተሳሒቡ ናብ ዓንበርበብ ኣትዩ ገለ ክፋል እውን ናብታ መጥባሕቲ ኣሃዱ ናይ መንሽሙ ከይዱ ማለት እዩ ናይ ፀገማይ ክንፊ ናይ ናቕፋ ሕጂ ናይ ሰሜናዊ ምብራቕ ወይ ናይ በዓል ዓራግ ዝነበረ ኣሃዱታትና እንታይ ይኹን እሱ መልሲ ዘድልየ ነይሩ ወይ ምድልዳል ዘድልየ ነይሩ ሕጂ ክፍሊ ታዕሊም ኣብኡ ነይሮም ክፍሊ ታዕሊም ሓደ ንኡስ ሆስፒታል ነይሩ ንኡስ ሆስፒታል ዝነበረ ቤት ትምህርቲ ሰውራ ሓደ ክፍሊ ታዕሊም ሓለዋ ሰውራ እዚ ንኡስ ሆስፒታላት ነይርዎ ኣብ ሆስፒታል ዘይኮነ ንኡስ ሆስፒታል ነይርዎ ግን ምስ ላቦራቶሪኡ ምስ ካልኡ ስለዚ ዓራግ እቲ ናይ ክፍሊ ታዕሊም ርእሱ ዝኸኣለ ናይ ሕክምና ነይርዎ ናቱ መወከሲ ከዓ ዓንበርበብ ነይርዎ ምንቕቓሕ ክሊኒክ ነይርዎ ናይ ገዛ ርእሱ ስለዚ እዚኣተን ብናታተን ቀፂለን ማለት እዩ ግን ምድልዳል የድልየ ነይሩ ደልዲሉ ቀፂሉ ማለት እዩ ስለዚ ሓሊበት ተጠርኒፉ ኣብ ዓንበርበብ ኣትዩ ኣብ ክልቴን ካብተን መፅሓፍትኻ ብዛዕባ ዝነበረ ዓይነት መውጋእቲ ካብ መጀመርያ ጀሚሩ እንዳተቀያየረ ምኻዱ ካብ ናይ ጥይትን ናይ ኣብዚ እዋን ዝነበረ ዓይነት መውጋእቲ ዘስዓቦ እንታይ ዝበሃል እውን ሓደጋታት እንታይ ነይሩ ሕጂ ፍሉይ ዝበሃል ካብቲ ናይ ድሕሪ ምዝላቕ ብዙሕ ፍሉይ ኣይነበረን ምክንያቱ ሻድሻይ ወራር ነይሩ ረብዓይ ወራር ነይሩ ሓምሻይ ወራር ነይሩ ሻውዓይ ወራር ናይ ሓልሓል ነይሩ ምን መጥቃዕቲ እንድዩ ናይ ፈንጂ ሕጂ መጥቃዕቲ እንድዩ ሕጂ ብዙሕ ተፈልየ ነበረን ግን ፈንጂ ተወሰነ ፈንጂ ነይሩ ኣብ ኩሉ ንኮ ፈንጂ ነይሩ እዩ ድሕሪ ምዝላቕ ግን ኣብዚ ሕጂ ጎላጉል ስለ ዝኾነ እቲ መውጋእቲ ቁሩብ ፍልይ ይብል
سمتاي بقول ሰራዊት ክንቀሳቀስ ከሎ ማሕውር እዩ ዝንቀሳቀስ ማሕውር እዩ ዝያዳ ድውጋእ ብጥይት ውን ብስኮጀታት ውን ስለዚ ኩሉ ግዜ ብሰምሃር ርኢናዮ ማሕውር ዝያዳ ህርብ ኣብ ነጥቃሉ እዋን ማለት እየ ኣብዚ ነጥቃሉ እዋን ስለ ዝነበረ ኣብ ማሕውር ዝያዳ ተራእዩ ፍልይ ዝበለ ናይ ፈንጂ ውን ብውስን እንታይ ሽሙ ሓሳብ ነቲ ፈንጂታት ምስ ሰገርዎ ጎላጉል ስለ ዝኾነ ፈንጂታት ኣብሉን ገለብሉን ግን ብጥይትን ብደብዳብ ነፈርቲ ቦምባኢ ብኻልእ ዝነበረ ብስኮጀታት ብዝሕ ነይሩ ብጣያይቱ ነይሩ ኣብ ጨውቃት ርዲ ነይሩ ትውግእ ኣበይ ኣብ ጨውቃት ርዲ ነይሩ ወይስ ከምቲ ኣብ ከተማታት ዝረአ ዝነበረ ብናይ ለይቲ መጥቃዕቲ እውን ነይዎ እዚ ናይ ከተማታት ቅድም ጠይሸ እንዴ እዚ ድሕሪ ናይ ሶቪየት ምእታው ኮቱ ዓይነት መውጋእቲ ለዊጥ እዩ እሱ ገሊፀ ድሕሪ ምዝላቕ ነበረ ኖ እቲ ውግእሲ ኣብ ጨውቃት ርዲ ዝካየድ ነይርስ ወይ ኣብ ወጋሕታ ወይ ሰዓታቱ ኣብ ምንታይ ነይሩ ሰዓታቱ ኩሉ ግዜ ውግእ ዝጅምረሉ ወጋሕታ ይጅምር ኩሉ ግዜ ሕጂ ኣብታ ቀዳመይቲ ለይቲ ሰዓት 3 ኣብ ክራይ ፍርቂ ለይቲ ኣብ መንሽሚት ነይሩ ትመጽ ናይ ለይትን ናይ ከተማ ኣውገት ወነ ለይቲ ነይሩ ኣብታ ካልኣይቲ ግን ወጋሕታ ክጅመር ተሓቢርና ኣቀዲሙ ድሕሪ ቀትሪ ጀሚሩ ገሪብና ምክንያቱ ድሕሪ ቀትሪ ስለምንታይ ጀሚሩ ሃንደበት ግመን ደበናን ስለ ዝነበረ ብልቶ ንመጥቃዕቲ ሙቺ ተባሂሉ ሃንደበት ድሕሪ ቀትሪ ጀሚሩ ኣቀዲሙ ስለዚ ኩነታት እዩ ዝውስኖ መጥቃዕቲ ክትወስድ መብዛሕትኡ ግን መጥቃዕቲ ዝጅመር ኣብ ወጋሕታ ዝጅመር እሱ ከዓ እንታይ ብፍላይ ኣብ ሓሩዝ ዘሎ ቦታት እንድሕር ኮይኑ ነቲ ሰራዊት ደጥቃዕ ምቹእ ኩነታት ትፈጥረሉ ማለት ስለዚ ሓደ ዘለካ ካልኣይ ኩሉ ግዜ ንወስዶ መጥቃዕትታት ኩሉ ግዜ ከም ተመክሮ ማለት እዩ ምስትኽሊማ ዝኸይድና ንኽእል ሕጂ እንድሕሪ ወሲድና ናይ ሰምሃር ማዕሰይ ጀሚርና ጥቅምቲ ናይ መንሽሚ ጀሚርና ናይ ፅርግያ ምቑራፅ ባፃ ማዕሰይ ወቒና ሕዳር ኣባ ታሕሳስ መሊስና ናይ ካብ ጋሕቴላይ ንሰይዲሲ ኣብቲ ክሊማ ዝሑል ዝኾነሉ ኢና ከቢድ መጥቃዕቲ ዝመፅናዕቲ እዚ እውን ልካ ኸመይ ነይሩ ማዕሰይ ወሲድና የካቲት በዛብህ ሽዑሪ ተሃሪሙ ተማሪኹ በዛብህ ማዕሰይ ተሃሪሙ እቲ ከቢድ መጥቃዕትታት ክፍፅም ከሎ ኣብ ግራትን ኣብ ሽመርዓድን እዩ ነይሩ ሕጂ እቲ ቀፃሊ ደብዳብ ናይ ነፈርቲ ስለ ዝነበረው ፀረ መጥቃዕቲ እዚ ፀረ ኣየር እውን ቃወም ስለ ዝነበረ ምስቲ ፅዑቕ ደብዳባት ናይ ኣየር ዝካየድ ነበረ እሱ ተወቂዑ ኣወሪዱ ሕጂ ኣብኡ ምስ ወረደ መስፈርቲ ናይ ኢድነራቶ ኣነ እውን ጀሶ ምስ ተገብረሉ ርኤ ተባሂለ ርኤ ነይረ ረኺበ ነይረ ሕጂ ዋላ ገለ ሕቶታት እውን ሓቲተ ነይረ ከም ወታደር ኣብነት እንታይ ለዮስ ምስ ከድኩሲ ሓንቲ ኖበል ፀኒሓት ንብኡ ክዕሎ ከለኹ ዳሕራይ ናይ ኖበል እዝስ ኖበል ተንብብ ኣለኹ መፅሓፍቲ ቡኻ ደሉ ካበይ ባረኺብካ ኢልስ ከንብብሲ ሂቦምኒ እንዳሰብዓን ክልተን ማለት እዩ ፀኒሕኒ ሂቦምኒ ከንብብ እዩ እሞ ካልእ እንታይ ተንብብ ኢለ ናይ ፖለቲካ ናይ ገለ ከም ወታደርሲ ናይ ፖለቲካ ተገዲሱ ንብል ፖለቲካ ይፈትን ኢሉኒ ፖለቲካ ይፈትን እዩ ወታደር እንዲኻ ወታደርን እንታይ ሽሙስ ብዘይ ፖለቲካ ኣነ ፖለቲካ ይፈልን እሞ ወታደር ኮንካሲ ትድብድብ ኢኻ ድብዳብ ከምዚ ድብዳብ ዘካየድካዮ ሕጂ ሲቪል ትድብድብ ዓዲ ትድብ እንታይ ስማዕካ ሆማ ኣነ ደብዲበ ይፈልጥኒ ኣነ ህዝቢ ደብዲበ ይፈልጥኒ ኣብ ጓደን ትድብድብ ከም ዝነበርካስ ብኸምኡ ከም ተሰለምካ ክማንሲ ሰሚዐ ገለ ስወ ምስ ሶማል ክንዋጋእ ከለና ብጓደን ሓያል ስታይ ስልም ተሰሊመ ኣብዚ ኣብ ኤርትራ ግን ኣነ ሲቪል ዓዲ ደብዲበ ይፈልጥኒ ካልኸ ሰራዊት ኣከበ ገለ ክድብድብ ከለኻ እንታይ ስማዕካ እሱ ዳ ተልእኾ ይብል ንቆም እንደ ሰልጢነ ኢሉኒ
تام صحافن قالن كابز غركا ندحريس قرب ملسكا بلكا بتاع اوروماي እዚ መጽሓፍቲ ከምብ ፀኒሑካ ሳና ባሓልዋ ሰውራ ከለውን መጽሓፍቲ የንብብ ነይሩ ካብ ዓራ ገለ ይመፅኦ ነይሩ መጽሓፍቲ የንብብ ነይሩ መጽሓፍቲ ዘንብቦ ነበረ እዚ ክብሎ ይክእልኒ ኣይዝክሮን እየ ግን መጽሓፍቲ የንብብ ነይሩ ንስኻ ኦሮማይ እዚ ኦሮማይ ምስ ኣንበብካያ እዚ ኦሮማይ ጋዜጠኛ እዩ ፀሓፋይ እናቱ ገምጋምን መፅናዕትን ገይሩ ካብ ዝሃቦ ገምጋም ትሰማምዓሉ ነይሩ ዶ ኣብ ከም ሓደ ፀሓፋይ ነቲ ንክልቲኡ ሓይልታት ክሳይ ክገብር ከሎ ትሰማምዓሉ ነገራት ነይሩ ዶ وحجي ብዙሕ ነገራት ዝእመን ነገር ይፅሒፉ ናይ ግንባር ይዛረብ ደለኹ ናይ ከተማታት ዘካየዶ ፕሮፓጋንዳ ኹን ካልእ ዝፀሓፎ ዝእመን ዘይእመን ኣሎ ኣነ ግን ኣብ ናይ ግንባራት ትግንባር ስለ ዝነበርኩ ብፍላይ ግንባር መዕፋ ስለ ዝነበርኩ ሽዑ ኩሉ እቲ ዝንቀሳቐሰሉ ነበረ ቦታታት ፅቡቅ ገይሩ ገሊፅዎ ካብ ኣፍዓበት ተበጊሱ ከባቢ ናረው ፅቡቅ ገይሩ ገሊፅዎ ስጋብ ትክሰ ዝወፅእ ስጋብ 17.2 ዝወፅእ ፅቡቅ ገይሩ ገሊፅዎ እታ 17.2 ትብል ኣብ ከባቢ ሳልፈር እዩ ሳልፈር ወፂኻ እታ ቦታ ኣብኣ ኮይኑ ምስ ቀይምቡጥ ዝበሃል ንኽስዋእሲ ናቕፋ ክኣቱ መስዋእቲ ከፊሉ ክኣቱ እዩ እቲ ቀይምቡጥ ሕጂ ከምኡ ከም ዝነበረ ርዱ እዩ ታሪኹ ሕጂ ሓቀኛ ታሪኹ ድዩ ወይስ ካልእ ኣይፈልጥን ኮረኔል እዩ ሕጂ እዚ ከም ዝመፀ ግን ኣብኡ ካብኡ ከም ተደምሰሰ ናቕፋ ነይረኣና ሽዑ ብርቱዕ ተኽሲ ስለ ዝነበረ እውን ናቕፋ ዝኣቱ ዘሎ ኮይኑ ተሰሚዕና ስጋብቲ ኦፐሬተር ናይ ምሳና ነበረ ደይብካ ኩነታት ትፍለጥ ኢልናዮ ሕጂ እቲ ኣጋላልፁ ነዚ ፅቡቅ ገይሩ ገሊፅዎ እቲ መጥቃዕቲ እውን ፅቡቅ ገይሩ ገሊፅዎ ትናህና ሕጂ ትናህና ኦፐሬተር እውን ደይቡ ኩነታት ሕተት ምክንያቱ ዝተኽስሲ ነስመራ ናቕፋ ዝኣቱ ዘሎ እዩ ዝመስል መሰልናዮ ተራኺቡ ኣብዚ ጥቃና ዘሎ በዓል ዓሊ ሰይድ ኣለዎ በዓል ዓሊ ብሂም ከዓ ኣብታ ኪንኣ ደላ ኣፖሎ እታ ንምብራቕ ዘላ ንዋሕታ ባኔራ እታ ምዕራባ ደለኻ ተኻላይቲ ኣብዚኣ በዓል ዓሊ ሰይድ ኣሎ ኣብቲኣ ከዓ በዓል መንሽው ኣብኡ ተልዮምሲ ኩነታት ዳሕና ኣለልና ሕጂ ነዚኣ ፅቡቅ ገይሩ እዩ ዝገልፃ እቲ ቀይምቡጥ ኣብኣ ተደምሲሱ እዩ ዝብል ኣብኣ ተደምሲሱ እሱ ኸ ቅድሚ ምድምሳሱ ኮሎኔል እቲ ታሪኹ ዝብሎ ኢሉ ዝገልፆ እሱ ውረድ ታሪክ ክትነግር ኢሉ 4 ግብሪ እሱ ዲ 5 ግብሪ ንናረው ወሪዱ ኣብ ናረው ምስ ወረዲ ተደምሲሱ ሕጂ እዚ እቲ ኣብ ገሊኡ ስታይ ገይሩ ሓሶት ግን ብዙሕ ኣለዎ ሕጂ ሓሶት ካብኡ እንታይ እዩ ድብል ሓደ ተጋዳላይሲ ክልተ እግሩ ቁሩፅ ኣብ ኣገዳሲት ቦታ ኮይኑ ማሽንጋን ሒዙ ምሕላፍ ከልዩ ኣብ ኣገዳሲት ቦታ ክልተ እግሩ ቁሩፅ እዚ ሕጂ መማቕርቲ ኢሉ ዘእተዎ እዩ ማቐርቲ ኢሉ ዘእተዎ ካልእ እቲ ዛንቱ ብዙሕ መማቕ ከምኡ ጌርካ ምስ ኣንበብካዮ ብዛዕባ መፅሓፍ ስለ ዝተበገሰ ንረቡኻ ክንጠቕሶ ስለ ዘለና እንድዩ እታ ጓል ኣንስተይቲ ኤርትራዊት ኮይና ዝስማዓካ ብኩሉ ነገር ንስኻ ኤርትራውያን ደቂ ኣንስትዮ ትፈልጠን ኢኻ ኤርትራውን ደቂ ኣንስትዮ ሓደ ሙሉእ ዝፈልጠን እንታነ ናይዚ እንታይ መስለካ ሕትራ ኣቢልካ ክልተ ነገራት እዩ ሓደ እቲ ኣጓል ከምኣ ዝኣመሰለት ኤርትራዊት ኣብ ዩኒቨርሲቲ ነይራ በቲ መግለፂ ካልኦት ዝገልፅዎ ማለት እዩ እሱ ምስኣ ፍቅሪ ይሕዞ ግን እንታይ እዩ ዝትንተን ፊያነታ ኤርትራ እያ እሱ ከዓ ኢትዮጵያዊ እዩ ሕጂ ኢትዮጵያ ምስ ፍቅሪ ምስ ኤርትራ ፍቅሪ ሕዥዋ እዩ ዝትንተን ማለት እዩ ትኽትንትንዎ ከሎ እቲ ልበወለድ ብስውያ ብዝኾነ كنا أرسنا كنملس
ኣብ በዛብህ ዝተማረኸሉ ኢና በፂሕና ነርና ኣብ ከባቢ ግራት ሸመር ዓድግ ምስቲ ፀጋማይ ክንፊ ናይ ግንባር ናቕፋ ዝተኻየደ መጥቃዕቲ ነይሩ ማስ ጀሚሩ ማስ ተወዲኡ መጀመርያ ቀዳማይ ነገር እቲ ዕለት እኳ ክዝክሮ ኣይክእልኒ ግን እሱ ክጅመር ምድላዋት ከሎ ኣብ ናቕፋ ከዓ መጥቃዕቲ መደባት ነይሩ ግን ሽመር ዓድግ ግራትን ስለ ዘይተዓወትና ስለ ደይደፋና እቲ ናይ ናቕፋ እውን ተሪፉ ማለት እዩ ከይተበገሰ እዚ ሽዑ ንዓንበርበብ ተመሊሰ ማለት እዩ ንምለስ ከለና ግን ማዓት ዋጅ ክምለስ ከለካ ናብኡ መሰካየር ኣብ በዓል ኣድራዕ ኩነታት ከመይ ፀኒሕኩም ህዝቢ እቲ ቀዳማይ ነገር እቲ ወላ ብናቕፋ ከለና እውን ኣብ በዓል ኣፖሎ ኣብ በዓል ከባቢ ፃብራ ሲ ረኣይካ እዩ እዋም ክቆርፆ ከለዉ ከራግፉ ከለዉ ኣውፅእ ቆፅሊ ነጣል ንኸፍቲ ከምኡ ክንሪቐኒ ኢና ኣብ እግራዕ ምስ ወረድና ከዓኒ ዝገደደ ፈቐድኡ ዝመታ እንስሳ ኣጣል ገለ ትርኢ እዋም ተቆሪፁ ከዓ ፈቐድኡ ትርኢ ሕጂ እዚ ካልእ ዝበልዖ እተን እንስሳ ስለ ዘይነበረን ኣቁፅልቲ እናቆረፁ ጨንፈር ምስ ኣቁፅልቱ ሳይ እናገበሩ ፍረ ዘለዎ እንድሕርልዩ እናቆረፁ ምግቦን ከም ዝነበረ ሕጂ እንታይ ዘርእካ ድርቂ ነይሩ 84 ከዓ ከቢድ ድርቂ ከም ዝነበረ ኩላህና ንፈልጦ ኢና ኣብ ኤርትራ ጥራይ ዘይኮነ ዋላ ኣብ ኢትዮጵያ እዚ ነይሩ ሽዑ እዚ እዋን እዚ እቲ ግንባር ስለ ዝፈረሰ ንቅድሚት ዝኸዳ ሓይልታት ወይ ሰፊሕ ነይሩ ናይ ድሕሪ መስመር ቦታታት ናብኡ ዝኸዳ ዝለኣኩመን ብሕክምና ነይሩ ድዩ እቲ ድርቂ ኸ ኣብ ሳሕልን ከባቢያን ጥራይ ድዩ ወላ ኣብ ከበሳ እውን ከመይ ፀኒሕዎም ነቶም ዝለኣኩሞም ሕጂ ኣብ ደጀን ዝነበርናዮ ህዝቢ ጥሜት ነይሩ ስጋብ ኣብ ተጋደልቲ ዘለዎ ክፍልታት ኣብኡ እናቐረቡ ምግቢ ዝሓቱ ህዝቢ ነይሮም ቅድሚ እቲ ረድኤት ምጅማሩ ህዝባዊ ግንባር ማለት እዩ ድሕሪ መስመር ግን ሓንቲ ኣሃዱ ምስ ምሉእ መጥባዕቲ ኣሃዱ ገምገመ ገራ ፍዕበት ብድሕሪት ከጥቆ ተበጊሶም ነይሮም ዝኾነት መጥቃዕቲ ፈቲኖም ንድሕሪ መስመር እዮም ቀፂሎም በቲ ዝመፅኦ ክምለሱ ይካሉን ምክንያቱ ሰማዕታት ዝበሃል ቦታ ኣፃምእ ገልመታት ስለ ዝኾነ ዝኸበሳ እዮም ቀፂሎም ሕጂ ንኸበሳ ብበዓል ዒራዒሮ ገሮም ናብ በዓል ደቀ መሓረ ደንበዛን መንገዲ ዓዲ ተከለዛን ኣስመራ ቆሪፆም ላዕሊ ዓሰባ እዮም መፅኦም ሕጂ ላዕሊ ዓሰባ ምስ በፅሑ ኩሉ ከባቢታት ህዝቢ ጠሚሩ እዮም እዚ ሕጂ ዳሕራይ ኣነ ኣብ ባሮንቲ ምስ ከድና ንዓቶም ሓቲ ምክንያቱ ኣነ ኤፋኒ እዮም ሓይለ ራሻይ ነይሩ ምስኡ ዝነበሩ ዘፋነናዮም ሓቶም ከለዉ ጥሜት ከም ዝነበረ ዘስካሕከሕ ጥሜት ከም ዝነበረ 76 77 ህዝቢ ተጋደልቲ ዘንግድ ነይሩ ደቁ ዘንግድ ነይሩ ኣብኡ ግን ካብ ተጋደልቲ ክፅበዩ ጀሚሮም እቶም ተጋደልቲ ኣይነበሮምን ምክንያቱ በግማል ሕጀመን ዝኸዱ ንዖምን ኣይኣኸለኦምን ንዖም ከኣንግሉ ይከኣሉ ስለዚ እቲ ሕማቅ ኩነታት ነበረ ኣብ ከበሳ ፅቡቅ ገሮም ገሊፆሞ ደርዚኸ ኣይሓገዞምን ዝህቦም ረድኤት ኣይነበረን ሰራዊት ዝምግብ ነይሩ ስለዚ ከበሳ ከምኡ ነይሩ ኣብ መንሽሙ ኣብ ደጀንን ድሕሪ መስመር እውን ኣብ ምዕራብ ተመሳሳሊ ጥሜት ነይሩ ብኡ ምክንያት እዩ ህዝባዊ ግንባር ረድኤት ሓቲቱ ረድኤት ረኺቡ ብመንገዲ ማሕበር ረድኤት ኤርትራ ገሩ ድማኒ ዘዕድሎ ነበረት ዝረኸቡ ሓገዝ ማለት እዩ ሕጂ ሰፈራታት ቆይሙ መዕደሊ ቆይሙ እቲ መሳርፉ ወሲዱ ገገዞ ኸይዱ ዝበልዖ መዕደሊ ገረምሉ እቲ ኮፍ ኢሉ ኣብ ሰፈራታት ኮይኑ ክምገብ ዘለዎ ድማኒ ሰፈራታት ኣብ ዛራ ቆይሙ ኣብ ሃዋሻይት ቆይሙ ኣብ ፎርቶ ሳዋ ሰለስቲ ኣነ ዝፈልጦ ጥራይ ካልእ ነይሩ ክኸውን ይኽእል እዩ ኣብ በዓል ሕሽክብ ካልእ ዕደሊ ነይሩ ዕደሊ ጥራይ ነይሩ እሱ ኣብ በዓል ዛራ ግን ፀላኢ ኣብ ጥቓ ካብ ፀላኢ መፂኦም ቀሪቦም ካብ ከባቢ ክረን መፂኦም ኣብ ከባቢ ዛራ እዮም ሰፈራ ቆይሞምሉ
ናይ ቅርደት ኣብ ሓዋሻይት እዮም ኣቆይሞም ብልቲ ከባቢ ፀላኢ ሳይ ትንቀሳቀሰሉ ናይ ባረንቱ ኣብ ፎርቲ ሳዋ እዩ ሕጂ እዚ ሰለስተ መምስቲ ከተማታት ዓበይቲ ከተማታትን ከባቢ እንተኣሳሰረ ሰፈራታት ኣቆይሙ ዝኸይድ ነይሩ ማለት እዩ እወ ጅናቡ ክመፀካ እንዴ ኣብ ገፅ 70 ኣብ ክስታይካ ኣብ መፅሓፍካ ምስ ሓደ ወዲ ባሻይ ተራኺብኩም ወዲ ባሻይ ዝበሃል ናይ እንዳ 61 ዘሰንብድ ዜና ፀኒሕኩም እቲ ፅሑፍ ኣብኡ ኣሎ እስኪ እንደገና ዘክሮ ሕጂ እንታይ እዩ እቲ ካብ ዓንበርበብ ንዓራርብ ከይደ ዓራርብ ድማ ተበገስ ተባሂለ ንመንሽም ከይደ ማለት እዩ ንሰዋ ሕጂ እቲ ስታይት መሓልና እቲ ምቅራብ መጥቃዕቲ ናይ ሰዋ ኣብቲ ኩነታት ናይ ባዕሉ ወዲ ባሻይ ነበረ እንድሕር ክንኣቶ ኮይና ግን ሕማም ሸሮኽ ኣብ ምዕራብ ሰፊኑ ነይሩ ሙሉእ ምዕራብ ብዶብ ጀሚሩ ትግራይ ወይ ኢትዮጵያ ኤርትራ ዶብ ጀሚሩ ንኩሉ እቲ ናይ ምዕራብ ደርጋብ ኩሉ ተዘርጊሑ ሕጂ ኣብ ህዝቢ መብዛሕትኡ ነይሩ ነቲ ህዝቢ ምሕካም ተባሂሉ ንሰራዊት ምክልኻል ተባሂሉ ክልተ ኣህዱታት ተዋፊረን ነይረን ክልተ ኣህዱታት ምስ ሙሉእ ዕጥቀን መመኪኖም ሒዞም ክልቲአን ጋንታታት ዞባ ተማቒለን እናተንቀሳቐሳ ኣለዋ ንሕና ከዓኒ ንሰራዊት ክንውድብ ኣብ ሰዋ ምስ መፃና ሃንደበት ወዲ ባሻይ መፅዩ ካብ ከርኢ መፅዩ ኣብ ሰራዊት ናሲ ሸሮኽ ሎሙን ኮ ጀሚሩ 28 ብሓሳብ በፂሑ ኣብኣ ከለና ከዓኒ 4 በፂሑ ከባቢ 4 በፂሑ ይብልዎ 39 እንዲ 4 በፂሑ ይብልዎ ካብ ንኮ ስጋብ ከባቢ ፍርቂ መዓልቲ 4 በፂሑ ሕጂ ሰንቢድና እዚ ሕጂ ንበገስ ኢልና ኣይትብገሱን ኢኹም ምክንያቱ ዝኾነት መኪና ሰብ ከይንቀሳቐስ ሓዊ ከይተኣግዱ ተባሂሉ ምክንያቱ ቅድሚ መዓልቲ ከቢድ ደብዳብ ናይ ኣየር ውዒሉ እዩ ስለዚ ዝኾነ ሰብ ከይንቀሳቐስ ተባሂሉ ምንታይ ንግበር ከብዚ ልኸሉ ንሕና ስኩን ንብል ኣይንኽእል ኢና ኩሉ ኢንፉዥንና ደሎ መድሃኒትና ደሎ ገለ ፅዕና ንበገስ ኢልና ክንብገስ ከለና ሕጂ ኩሉ ሰብ ድምፂ መኪና መሰናስ ከብዚ ኣሸግን ንውጠላ ዘሎ ናይ መሲልዎ ታራይ ፀልና በሪርና ኸድና ከይሩ ከዓ 25 ኪሎ ሜትር ይኸውን ካብቲ ዝነበርናዮ ከይሩ ኸድና 51 በፂሖም ፀኒሖምና ኣብኡ ከሎ 3 ብስትሬቸር መፅዮም ኩሉ እቲ ፅላል መሊኦሞ ብሓደ መዓልቲ 50 ገለ እንድበፅሐሲ ካብ ንኮስ ጋብ ሰዓት 4 ሰዓት 5 ሰዓት 4 ገፅና ኢና ቅፅል ከዓ ነይሩ ስለዚ ንዕኡ ኣቲና ኩሉ ዝግበር ገርና ኣሎ ነቶም ሕማት ፅቡቅ ገሮም እዮም ከዓልዎም ፀኒሖምና ትጋባፍሲ ፅቡቅ ፀኒሕና ግን ዓቕሚ ቁሩብ ስለ ዝጎድሎም ንሕና ተወሳኺ መምርሒ ሂብና ንኩሉ ሰራዊት ከዓኒ መከላኸሊ ሂብና ብሙሉእ እቲ ብርየድ መከላኸሊ ሂብና ካብኣ ዋላ ሓንቲ ይወስኸን ሽዑቕ ብሙሉኦም ቶም ኣዘዝቲ ገለመታት ቀሲኖም ኣብ ምድላዋቶም ቀፂሎም ካብ ከይሩ እዮም ክብገሱ ትመደቦም ነይሩ ማለት እዩ ስለዚ ከምዚ ገርና ተቋፃፂርናዮ ማለት እዩ እቲ ናይ ኣብ ሰራዊት ነበረ ሕጂ ኣብ ህዝቢ ግን እዞም ክልተ ጋንታታት እናዘራን ሙሉእ ተቋፃፂርኖ ማለት እዩ መርጊ ኣብ ባረንቱ ብርቱዕ ከም ዝነበረ ሰሚዕና ስጋብ እቲ ከባቢ እቲ ህዝቢ ብዙሕ ከም ዝኸሰረ ሞት ከም ዝነበረ ዋላ ባረንቱ ግን ማእኸል ከተማ ካብ ኣቅርደት ብሄሊኮፕተር ኣዝዮም ሓኪም እዮም ክቋፃፀርዎ ፈቲና እሱ ናብ ኦመይ ተዳሕረ ሕጂ ምስ ሰራዊት ክትዋጋእ መጥቃዕቲ ክትገብር እንዳሓሰብካ ከምኡ ዝኣምሰለ ሓደጋ ከጋጥም ከሎ ከቢድ እዩ ሽዑ ግን ኩናት እዩ ድሕሰብ ካብ ኩናት ይዓቢ እዚኣተንሲ ኣንቅፂ ሸሮኽ ኣብ ግዜ ወታደራዊ ኩነታት እንዳርገ ባዮሎጂካል ዌርፌር ኢና ንብሎ ባዮሎጂካል ዌርፌር እዩ ልክዕ ሽዑ ፅንፅንታ ደልየሩ ካብ ባረንቱ ጉዕዞ ንባረንቱ ፅንፅንታ ነይሩካ ዶ ሽዑ ፅንፅንታ ወይ ጉህድ ነገር ሕጂ ንዓይሲ ሃንደበት ካብ ዓንበርበብሲ
تبقس لهم اللي تأتي تحضري لهم آتيه مو صبح نكو بزعبا مدب كنت زارب صبح نكو بحال نصبحيت شو كلت نجر عبر حدا بارونتو خيدكا با سوا خيدكا حكمنا خطود بأخنا تجمر بتقعتي أبرزي كتما بارونتو نجبري كايديو كالك شرخ الله شرخ كلت أحدوتات تبقيسنا الله نقص الله مقصارو ግን ኣብ ሳዋ ንኣዘዝቲ ረኺብካ መደባት ኣውፂኻ ንባሮቱ ባዕልኻ ተኣቱ ዝብል መምርሒ እየ ተዋሂብዎ ካብ ላዕለዋይ ካብ ፖለቲካ ብፅሕፈት እዩ ነቲ መምርሒ ትኺልካ ስኻ ምስቲ ሰራዊት ትኺሉ ባሮቱ ዝኣቱ ዝዓበየ ግጥም ኣብ ውሽጢ ባሮቱ ስለ ዝኾነ ኣብ ሳዋ ወዲብካ ነተን ኩለን ኣሓድታት ባዕልኻ ተኣቱ ሕጂ ነዚኣ ሕጂ ንሳዋ ተበጊሰ ሳዋ ምስ ኣተኹ ተራኺበ وديبيو حدا مس سسان حدا دقتو حدا مطبات حادو هاي الرشا نيرو مس كاب هايكوتا نعد غشي كاب عد غشي نوارو انتو دقتو مكانايزن اقرانيان نيرو دكتور ورده سناي سمانيان حموشتن حدا رؤسو مطبحك حادو نيرو انا تدرابي مالتي قال لك انا تأتي احدو مطبحتي كالي ناي 200 حدن مسو علو ناي 200 حدن كأني بتخم بيها قروم نبارون تزعتو سلزي إذا كله مودابات أبي ودينا أبصور نابي يصوم مخانم جن نقرو سلزي نورم نتن متحتات نبستدخلوا نبستدخلوا تفاعلوا تفاعلين مالتي بخمس وديونا أنا كباب فورت سوا كوينا من 85 قعزنا ጓዚያኹም ከመይ ነይሩ ሙጓዝያና ኣግማል ንእዱጉን እየን ነይረን ኣግማል ንእዱጉን ስንቅና ነፍሲ ወከፍ ጋንታ ወይ መስርዕ ናታ ስንቂ ናይ 3 መዓልቲ ብጉል ኣብ ዝባነ ማይ ከምኡ ናይ ትጉዕዞ ከመይ ኣብ ዝባና ክትብል ከለኻ ሰራዊት መቂልካ በቢ ሕጂ ትሰረብ ነናቱ በቢ ሓይሉ በቢ ጋንትኡ حكمنا خاني نحنا نايندا 85 30 حدا اجمل نحنا ناي ما حكمنا مالتي عن مساج نورو دلدلات كونوا لهم طبعا ممحي توعي 3 معالتي تسأميمهم كوعز كل تسكيمهم كون كالهم تبعي مرصاتي سيزي بس ጓዛኹም ነይሩ تنكفلاي كلن 30 حدا 15 ناي 85 16 هنا زين كلن ناي حكمنا نبرت صعناي ناي مطبحت عادو مكتحاخاخي متعوابه زخل تسكمن تبقيسنا مالتي بقولو هايكوتا تخومبيا ካብ ዝነበራ ስኻ ዘለኻዮም 4 ይኹም ናብኡኹም ባሮንቱ ገጽኩም ይኹም ትኸዱ ዘለኹም ሕጂ ትጉዕዞ ይኽሪዮ ደልየ ዘለኹ ናብዚ ከተኸለኹም ድሮሲ ክፍለ ሰራዊታትና ናይ ገዛ ርሰብ ሕክምና የነበረን እንጂ ነይሩወን ሕጂ እንዳ 61 ሙሉእ ኣይነበረን ምክንያቱ እቲ ሓደ ብሪጌድ ነይሩ ምስተን ክልተ ብሪጌድ ትቐንዲ ተሪፉ ነይሩ ብድሕሪት ማለት እዩ ዳሕራይ ስዒቡ መጥቃዕቲ መጀመርና እንዳ 101 ናቶም ነይሩዎም ተወሳኺ ይብናዮም መካናይዝ ዳሃዱን ትእግረኛ ዓዲ ቀሺ ኣቱ ግን ስለ ዘይነበሮ ሓደ ድሉል ሓደ ሂብናዮም ሕጂኹም እዚ ሓዱታት ካበይ መፅኡ እዚ ዊን ክምለስ ኣለዎ ካብ ጀርበት ናይ ድሕሪ መስመር ነበረ ናህና ማለት እዩ ባዓል ዶክተር ወረደን ካልኦትን ዝነበርዎ ማለት እዩ ካብ ዓንበርበብ ካብ ዓራርብ ድልዱል ኣሃዱ ሰዋ ከም ዝመፅእ ተገይሩ دكتور كاب كبار فورتساوا زغافلاي 16 ناتكم 15 نايتيوم 30 حدا دغنا مسؤدك تبجيسو نزخل كل كده ስለዚህ بمنصل اتي اكايداهم ልክዕዶ ከምቲ ኣብ መደብ ዝወፀ ከይድልኩም ወይስ እንታይ መሰናኽል ነይርዎ
ሕጂ ተቀዳማይ መዓልቲ ጽቡቅ ከድና ተቀዳማይቲ كل ጊዜ ክንጅምር ከለና ሰዓት 4 ከባቢ ኢና ንጅምር ሙሉ ለይቲ ኸ ንኸይድ ኣብታ መደብ ምስ በፅሕና ንዕርፍ መራሕቲ ስላዮም ነይሮም ተጸናዩ ስለዚ ቀዳማይ ለይቲ ብታ ጽቡቅ ጉዕዞ ሓዲርና ኣብታ ክንሓድራ ዝግባእና ወይ ክንውዕላ ኣወፂሕና ካልኣይ መዓልቲ ጀሚርና ኣብ ካልኣይ መዓልቲ ፀሓይ ዕራርቦ ብርቱዕ ካምሲን መፅዩ ምንቅስቃስ ከሊልና ድሕሪ ካምሲን ከዓኒ ብርቱዕ ማይ ወቅዑ ብርቱዕ ዝናብ ኣብ ርሑቕ ዝወቅዕን ኣባና ዝወቅዕን ሕጂ ሬልና ብትሕቲ ተዓበይቲ እዋም ሕሊፍናዮ ግን ጉዕዞ ምስ ጀመርና ብርቱዕ ውሕጅ መፅዩ እቲ ውሕጅ ከዓ እናተዓፃፀፈ እዩ ዝኸይድ የማን ፀጋም ዓበይቲ ጎቦታት እዩ ካብኡ ወፃኢ ካብቲ ሩባ ወፃኢ ክንከይዳ ንኽእልና ሓንቲ ሩባ ንሰግር ውሕጅ ሓንቲ ሩባ ንሰግር በቃ እናተጠዋየ ስለ ዝኸይድ ንሕና ከዓ ሩባ ሰጊርና ደንደስ ንኸይድ ሩባ ሰጊርና ደንደስ ከምኡ ይቐፀል ነይሩ ኣብታ ናይ መወዳእታ ምስ በፅሕና ብርቱዕ ውሕጅ ምስ እንጨቱ ምስ ኣቁፅልቱ ምስ ጨንፈር ምስ ኩሉ ኣጉናድ መፅእ ኣብ መንጎ ምስ እናሰገርና ከለና ሕጂ ገሊኡ ሰጊር እዩ ገሊኡ ዘይሰገረ እዩ ስእሊ ክትበኒ ምስታ ውሕጅ ክኸይድ ደልየ ኣለኹ ኣነ ምሳኻ ተዓዘብትኻ ከዓ ክኸዱ እተን እቲ ጎቦታት ናይ ባርንቱ ብየማኑ ፀገሙ ጎቦታት እዩ ባርንቱ ይበፅሕና ንባርንቱ እዮም ክትከዱ እቲ ጉዕዞ ንባርንቱ እዩ ዝኸይድ ዘሎ هو ግን ባርንቱ ከይድ ንብፅሓኩም ቅድም ካምሲን መፅዩ ለድሕሪ ካምሲን ብርቱዕ ማይ ስለ ዝሃረመ ውሕጅ ከዓ ጀሚሩ هو ሕጂ እናተጠዋወየ ዝኸይድ ዘሎ ውሕጅ እናሰገርና ንከይድ እንዳሰጋገር ጠዊ ናብዚ ድዩ ዝምለስ ዘሎስ ወይ እናተጠዋወየ ሓደ እዩ ዝኸይድ ዘሎ ከይድ ኣሎ ብላዕሊ መፅእ ንሕና እናወሰኸ እዩ ዝኸይድ ዘሎ እንዳወሰኸ እዩ ዝኸይድ ዘሎ هو ንስኻትኩም ትመዓዳደው ዲኹም ዘለኹም ምስቲ ውሕጅ ወይስ ንዕኡ ሓንቲ ውሕጅ ዲኹም ሰንቲዕኩም ክትከዱ ሓንቲ ንሰግር እናተጠወበ ትረኽበና በቃ እናተጠዋየ ስለ ዝኸይስን ንሕና ከዓ እናሰገርና ንከይድ ኣለና ኣግማልኩም ኣግማል ንበይነን እኮ መራሕቲ ኣለዎን ብእግሪ ንኸይድ ንበይንና ኢና ኣግማል ንእድጉን ዝሓዙ ከዓ እናቶም መስርዕ ኣለዉ ተጋደልትን ገባርን ኮይኖም እዮም ዝኸዱ ተጋደልቲ ጥራይ ኣይኮኑ ስለዚ ብከምዚ ኢና ንኸይድ ነና ውሕጅ ክትሰግርዎ ከለኹም ሓደ ውሕጅ ክንሰግር ከለና ብርቱዕ መፅዩ በቃ እሳይ ገብረና ሕጂ ተተሓዙ በሃል ተሓዝ ቆማጥ ስረ ዝለበሰ ደሓንዩ ነዊሕ ስረ ዝለበሰ ገሊኦም ኣውፅሞ ክሳዶም ገረሙ ጥራይ ገረሙ ኸዱ ሽዳ ገሊኡ ኣብ ጭቃ ተርፍ ገሊኡ ኣብቲ ውሕጅ ተርፍ ከምኡ እናበልና ኢና ንጓዓዝ ነርና ሕጂ ኣብ ሓደ መድረክ ምስ በፃሕና ብርቱዕ ውሕጅ መፅዩ ዳርጋ ፋሕፋሕ ኣቢልና ተተሓዙ ጥራይ ይበሃል ተተሓዝ ግን ገሊኦም ወሰደና ገለመታት ድምፂ ዝሰምዕ ኣብ መንጉ ብሰገርኩም ኣብ ምስጋር ዘለኹም ስገሩ ኣብ ፍርቂ ደይበፃሕኩም ከዓ ንድሕሪት ተመለሱ ተባሂሉ ጠጠው ኢልና ሸው ስጋብ ዝጎድል ሓደ ሰዓትን ፈርቓን 2 ሰዓት ድኸውን ጠጠው ኢልና ኮፍ ከይትብል ኮፍ መበሊ የለን ኩሉ ጭቃ እዩ እኒ ዝበሃል የብሉንቲ ከባቢ ካብኡ ክትወፅእ ተለይ ኮይኑ ካብኡ ክንወፅእ ካብልና ንመስርዕ ክንሕሉ ኣለና ላምፓድና ኣይተብርህን ኢኻ ዝኾነ ብራህቲ ኣይተብርህን ኢኻ ክንብገስ ከለና ተነጊርና ስለዚ ብዘለካ ጠጠው ትብል እግርካ ኣብ ተብሎ ትሽዳው ይተርፍ ደሊኻ ተውፅኦት ወይ ትስእኑ ሬድዮ ርክብ ሕጂ ድሕሪኡ ደሓን ንስኮነ ወርሖ ወፅያ ገልመታት ጉዕዘና ቀፂልና መጎራይ ናይ ሬድዮ ርክብ ከመይ ነይሩ ሾ ሬድዮ ርክብ ነይርኩም ዶ ኣቐድም ኣቢሉ ዝሓለፈ ነቲ ኩናት ዝመራሕ እንዳስላይ እንዲኦም ንመርሑ ንስኦም ብከመይ ትራኸቡ ርክብ ነይርኩም ዲ ሬድዮ ንሶም እንዲኦም ንመርሑና ንሶም መርሑና ኣለዉ እኮ ምሳና እዮም ዝጓዓዙ ኣለዉ እንዳ ሃንደሳ እንዳስለያ ሕክምና ምልክት እዚኦም ብሓንሳብ ኢና ንጓዓዝ ነርና ምስቲ ሰራዊት ስለዚ እሶም ብዝመርሑና ኢና ንኸይድ ነርና እቲ ሰራዊት እሶም ብዝመርሑና መንገዲ እሶም ተኸትልና ንኸይድ መጎራይ ባእቲና ሽዑ ወርሒ ወፂኡ ቁሩብ ብርሃን ብኮይኑ መጎራይ ባእቲና ኣብኡ ሓዲርና ማለት እዩ ድሕሪኡ እውን ማይ ፍርጡዕ ማይ ከም ዝሃረመ እዩ ዝፍለጥ ኣብ ካልእ ቦታ ኣብቲ ዘለኹም ዘይኮነስ ኣብ ካልእ ቦታ ዝሃረመ ንሱ ኸ እንታይ ፀገማት ፈጢሩ ስኮኒ ትውሕጅ ኣብ ካልእ ቦታ ዝመፅእ ዝወቐሲ እምበርቲ ከባቢና ዝወቐኮ ውሱን እዩ ዕቂልና ኣሕሊፍና ኢና ግን ካብ ርሑቕ ዝወቐ ብርቱዕ ውሕጅ እሱ እዩ ምስጋር ዝኸልአና ነይሩ ኣብ ፀገማት ዘእተወና እሱ እዩ ወሲድልና ናይ ወሰደልና ከማና ይንትፈልጥና
ምክንያቱ ድምፅታት ነይሩ ብላዕሊ ኮይኖም እውን ተተሓሓዙ ኣጆኹም ገለመለታት ገለ ዝብሉ እውን ነይሮም ክእለት ዘለዉ ናይ ምስጋር ሩባ ገለመታት ግዲ ኮይኖም ብላዕሊ ኮይኖም ተተሓሓዙ እጆኹም ኢሎም ዘተዋብዑ ነይሮም ከምዘይ ስገር የለን ሰጊርኩሞ ሰጊርና ኣበይ በፂሕኩም ሸ መጎራይ ጉዕልና ሸው ኣቲና ድሕሪ መጎራይ ሕጂ መጎራይ ኣብ ዝወዓልናሉ ቀዳማይ ነገር ማዕርኮ ከዋይ ስለ ዘለዎ ፅቡቅ እቲ ቦታ ኣግማልና ንእዱግና ገለመታት ዳርጋኡ ፋሒለ ፀገማይ ነበሩ ርፍድ ምሰለሸ ኣኼባ ሩባ ሰጊርኩም ኣብዚ ክቦታ እዚ ኣኼባ ክንገብር ኢና ተባሂሉ መልእኽቲ መፅእ ኣብኡ ንእከብ ማለት እዩ እዚኦም ሕጂ ሓለፍቲ ጥራዮም ማለት ናይ ስለያ ናይ ቦጠልታት እንዳ ሰብዓዊ ነይሮም ምሳና ናይ 85 ጥራይ ኣይኮኑን ናይ 70 ሓደ ብርጌድ ነይሩ ማለት እዩ ሕጂ እቶም ላዕለዎት ሓለፍቲ ኣኼባ ንገብር ኩነታትና መወዳእታ ለይቲ ምዃና እንቅስቃሴታት ክንገብር ከም ዘለና ወጋሕታ መጥቃዕቲ ክንጅምር ከም ዘለና ዝኩሉ ሓበሬታ ተዋሂቡ መጠንቀቂ ከዓ ኣብ መንገዲ ሽጋራ ምውላዕ የለን ዝኾነ መብራህቲ ምውላዕ የለን ድምፂ ምግባር የለን ሰላሕ ኢልካ ጥራይ ምንቅስቃስ ይዝብል መምርሒ እዩ ሕጂ ዜታት ወዲና ሰዓት 4 ከዓ ንውገስና ሰዓት 4 ናይ መወዳእታ ንውገሰሉ ዓዱታትና ኣተቦታት ተሓቢርና ማለት እዩ በቦታና ንኸይድ ሰዓት 4 ንእከብ ሰዓት 4 ምስ ተኣከበ ኩሉ ሰራዊት ሲኒስ ሰምካል ሲኒስ እሱ ኮሚሽነር ናይ እንዳ 85 ነይሩ መግለፂ ክብ ኣብ ሓደ ነዊሕ ቢላድ ይብ ውሽዑ ኩሉ መጠንቀቕታ ንከተዋህበ ደግሞ ማለት እዩ እንጂ ቀዳማይ ኣብ ጉዕዞ ዝኾነ ድምፂ ክገብር የብልናን ጭርማ ሩሕ ከባቢና ዝሰምዖ መብራህቲ ዝኾነ ላምፓዲና ኩን ሽጋራ ምውላዕ የለን ጉዕዞና ትኺልና ሰዓት 6 ባሮንቱ ክንኣቲና ባሮንቱ ሰዓት 6 መጥቃዕቲ ክንጅምር ኢና ባሮንቱ ምስኣተና ዝኾነ ንብረት ዝኾነ ተጋዳላይ ከየልዕል ናይ ፀላእኹም ናይ ግባርኹም ዜን መምርሒ እወሃብ ከምኣ ኢሉ ምስ ወደአ ሞ ወዲ ኣለኹ ገለ መሰለ ሕጂ ኩሎም ውጭ ተዛረብ ውጭ ሕጂ ብትሕቲኡ ኮይኑ ትሕቲ ጉላ ኮይኑ ተፀጊዒ ሶኢል ደሎ ኣብ ዓርኮ ከዋይ ነይሩ ትሕቲ ጠብስቲ ጉላ ኣብኡ ተፀጊዒ ነይሩ ውጭ ተዛረብ ብልዎ ሕጂ ኩሉ ተባሂሉ ኣነ ዝውስኸሉ ነገር የብሉ ንሱ ይብሎም ኖ ተዛረብ ሕጂ ሶም ካብ ውጭስ ገለ እዮም ተፀቢዮም ኣነ ከም ተረዳእኹ ኣብ ካልእ እውን ሰምዖ ስለ ዝነበርኩ ፅበና እውን ኣብ ግንባራት ስለ ንፈልጥ ገለ ተፀቢዮም ካብ ውጭ ከዓ ሃንደበታዊ ዝኾነ ምስቲ ኩነታት ዝኸይድ ተፀቢዮም ሕጂ ኣብቲ ጉላ ኮርን ደሊመንሽ እውን ነብኡ ከለካ ኢልዎ ቁርብ ድዩ ኢሉ እሞ ባህልኳ ኩሉ ተባሂሉ እዩ ዝውስኸሉ ነገር የብለይኒ ግን ሓንቲ ነገር ክትፈልጡ ዘለኩም ወይ ክፈልጥ ዘለና ፀላኢ ሰዕ ኣብ ውሽጢ 6 ሰዓት ደቂቃ ንስኻትኩም ገስጊስኩም ኣለኹም ሰዓት 4 ክትብገሱ ኣለኩም ኢልኩም ኣብ 6 ሰዓት እንተዘይጌርና ኢኻ ክንጭፍልቐልና ኢሉ ሕጂ በዛ 6 ሰዓት ሓሲብካ እንታይ ነይሩ ሕጂ ክንብገስ ከለና ከምቲ ተፀበና ኣይኮነን ውሕጅ ብርቱ ውሕጅ ብባሮንቱ ዝመፀ ካብ ባሮንቱ ዝቕፅል ሩባ እዩ ማለት እዩ እሱ የቋርፀና ክሰግሩ ኣለኩም ናይ ግድን እታ ሰዓት መታን ሰዓት 6 ክንበፅሕ ተባሂሉ ንሕና 31 ኣግማል ሒዝና ኢና ኣግማል ክሰግሮ ይክላን ንሕና እውን ክሰግሮ ይንኽእል ኢና እቲ ካልእ ሰራዊት እጂ ሩባ ደንደስ እናግበረ ኣፋሕ ዝበለሉ እቲ ሩባ ብከምኡ እናሰገሩ ከይዶም ግን ገለ ካብ ተጋደልቱ ሕጂ ወሰዶም ነይሮም እዚ እውን ኣብቲ ናይ ባሮንቱ ምናልባት ሰሚዕኹም ተኾንኩምሲ ወዲ በራይ ገሊፅዎ እዩ ወዲ ዝራይ ማለት ናይ ከቢድ ብረት ሕጂ ንሕና ድሕሪ ተሪፍና ሰራዊት ብሰዓቱ ዳርጋ ኣወፂሑ ተበገሱ ተባሂልና ተበጊስና ትሩባ መስተሳገረና ማለት እዩ ሄሊኮፕተር ሽዑ ጀሚረን ኣየር ደብዳብ ሽዑ ጀሚሩ ሙሉእ ባሮንቱን ከባቢኡን በቃ ዝንባይ ኣየር ትውግእ ከዓ ድሮ ጀሚሩ እዩ
نحن كن سؤالنا نقعد نيرنا جبار يوم زحزوا نيرو توم جبار تجرمك نقع يقولوا نحن رادينا نترخبنا إن نخدنا بس وجو أبز بيت إحنا لنا أبي بيت إحهم أبز بيت إحنا لنا نحضرنا بتبتات كمنا تقعدنا أبحد وتمس فتحنا وتطولوا لنا أو تطولنا أرد لان ناس عوزيا حلا عوزيا أو نبرس على تدمسيسو مستبهل إن دجنا قصلو حديكم بجلو أنا وسيلة تنا يسمونه مش تندحري في جديفنا كل كنا الله يمثل زين ورو أنا وسيلة نقص الله خلنا حجي ما رحت مسرعون هجوم ما رحت قان تقومون دحريتكم اللي سورو صنحنا نحن خلنا ترخمنا إنا نخيد لنا نا ترخمنا خنكيد كنا خا براري فقد وصل النور طبنا عدغشي سي بارونتو انزاتو نيرو بارونتو خاتو خلو جن اوشت بارونتو اتينا سلازنورنا بارونتو خاتو يقال بدحري تطقعو تبتينهم كاني فحيلهم كاني نفتروا بازلنا يمزمص نيرو سلازم نحنا برتنا قديمنا تريلنا يمان صقام كابتروبا ملؤ فحيلنا حمش تشدش تخينا تنترفو اجمال كاني زحازو صعبنا لنا كدنا خدنا شعو اب حدا بوتا نوصح مسكون زرعي اب إرترا ميديا نتورك فراداي شو لومي كنقبرو زغننا قال محتت اب شابعي درجو بصيحلو ازيا مبل شامناي فصاميا كنكتاتلو خم نصنحنا دحري ناي بارونتو دحري ناي تسني كونتات دراساي دكتور تغسته اوشتو زحادرو سمعيت اب قمت بمئتاو اتي اب حنقولو زحلمو زنبره كاب ساحل اسمرا قصكا مقسقاس ممصو يو تسمعوه نعو هاني دارنا حازي كسامو داتا كمي كم زنبره تريخلنا دكتور تغسته بعسرتتا شحات مدبكاي كتاتلو انه ኣብ ዝርጋሐ ግዜ ናይ ሓየሎ ዓመታት ፍጻሜታት ብደቂቕ ብዝርዝር ሰነድ እንተዘይትሕዘሉ ወይ ድማ ዳያር እንተዘይትሕዘሉ እዚ ተኣምራታዊ ታሪኽ ኣይምተሰነደን ስለዚ በቲ ዝገበርካዮ ፃዕርን ኣበርክቶን ምስጋንኦም ወሰን የብሉን ኣመስግነለይ ስለ ዝበሉኒ ብምስጋና ጅምረልካ ኣለኹ غنيلي ባሮንቱ ኣቲና ባሮንቱ ብጣፍ ደገ ባሮንቱ ክንኣቱ ብጣፍ ደገ በፂሕና እቲ መገዲ ጽቡቕ ጌርካ ተኸታቲልካ ዘንቲኻልና እዞም ኩለና ማልሒስኩም መዓት ፀገም ናይ ውሒጅ ናይ ክላይመት እንዳጋጠመኩም ምኻብ 3 መዓልቲ ኣብቲ ቦታ ክትበፅሑ ከም ዘለኩም ስለ ዝነበረ ነዚ ኩሉ ዕንቅፋታት ጥሒስኩም ብዝኾነ ይኹን መንገዲ ዕርዲ ጢላን ተሳዒሩ ፀኒሕኩም ውሽጣት ይኹም ግን ርክብ እኳ እንተነበረኩም ኣበይ ከም ዘለኻ ብፍላይ ውጩ رزجهر أي فلتت أبركم سرخبك أبي اللي خايلوكا أب تموت هزجلت كلون كردو هاي كلا كردوس فزيك على انتايلوكا اسكي حبارتوك سليلو حبارتوك اسكالو جيبي كم زل غافليتو كاو أفلكت كيتبليلوك إذا خاب فلكت كيتبل زبالك كان أكيد مؤخاب بمسرع بجانتا زملوسو زنبورو سبات نباهم قصهم زملوسو سبات بمركب كان بزعبا عوت نايتي قص انتاي سمعتها تحجروا لك وكلتا نقراتي قدامي نقر كنو عز أرفيدنا تكونتات كجمر كله رحلق إلنا إنا بوتحجنا نيرنا ግን ቀልጥፉ ግስጋሴ ስለ ገበረ ማለት بعد قش ነበረ ንሽጥ ባሮንቱ ጽጋዕ ስለ ነበረ ብሎኮ ካልእ ዕርጥልያን ዊን ስለ ዝወፀ ሓዲኹም ተበገሱ ኢልና ገረዝገር ውጩ ማለት እዩ ስለዚ ኣነ ውሽጢ ከኣቱ ስለ ዝነበረኒ ኣነ ተወጊሰ تاناي 85 كلايت مطبحتادو بدحريت قديفنا خم تقبلت هجي رو اربحش كقصل تربا خان وشت بارون تزاتو ينيرو رو اربح قصل رخبني
نرخب قصل دحن ربا بلن أبي كم زوج أخوها بتي جوتات تباتات وحبرنا نيره هجيب حدا وتا مسبس احنا سلمت سلقلق بالمجمرة أبي اللي خابلن أو كم زي أي ترد أن نبينا أيو دقنا حبره دقنا يتردون حبار سكتوكوس بلني شو حبار تكسلو كابتاز الخاف الكت كيتب بلني تمغنياتو قا أنت أيو حدا تناي أبلوكو نبرة خاب عد غش زهد من نبرة السنة بنا يزقلبت نيرو مخنياتو باروتو وشتا سلازاتنا بدحري لانقرو نقردتي خادم زفت النيرو تي نعد غش ترف مرف كلا كان احنا وشتي ناتينا كي تتعزت كلا بهم مخنيات الجي خواف الكت كيتبل زبل مخنياتو درجاتنا ينا وشتا نيرنا الكت كيتبل يلوكا حنتي كلا كاني توم قال يوم مسار حيزوم قال يوم قانتات حيزوم نابهم قصوم زموتسو كانيرو كنقيميت كندزقس قصوص نابهم قصوم يموتسو نيروم أبقى دوبل مبلكس أبتا سمعيتي دالي شو انتي تسمعوكا انتي قمقام غيركا بزعبا تقص قاسنا وصبغتي انتي شو من دي هذيا أقدا سيتيا مغنياتو بمنتي تردينا ويتي خونتات تقادل تزردو ونورتن مسارة اتنا عاد نعد غشي نوشت زقات زنبره نتوشت آتي نبره نحنا مسؤول تارارم نيرو متقعتي فتن نحنا خوشت آتي سلاد نبره سازي اتخونتات دلوق دلو خوين تسمعوهم دحريت زوص نيرو نحنا قلنا ترخبنا نخيس سلاد نبرنا تخونتات بيشبوت حبرنا نيرو هجي تسقيها بكم كونتات تي أتم كونتات تلويت إلهم كوس خلو بيتنا تحبرك خيد كله زيادة تتأمم تحبريتا وسيدك جن تايسكفك تزهد مدل تيزو دحري زملا زل كونتات تلويت إلوس سكونو سكف تابكا دحريكا كابتاز اللي خاف الكت كيتب المسلنا أنت يترديه وش تخمزاتنا مغنياتو أفتخونتات قريبنا صبقنا قريبنا لنا نهر قريب كخا وقعت تماما كنتات كتالي تخلنا هجي سيو مرداتاي نيرو سازي اوات طويلنا حديرنا أبقى تطويلكم حديركم هجي أبقى تطويلكم حديركم دارجا ليتي ملو وقعت كتأكوا حديركم كمتي متحف كون تقيس كازلها كتأكوا حديركم وقعت أكيبكم وقعت ندا ألوكم ملو ليتي اتي بعد قشي أبيلو زهادمه تتخوفكو بزمتة بدحريكم تخمليو حدا غفت مالكم يخيل نيرو already حد حمشت زخون واردي أوتيكم أبتي كبابي ون حلوات كاتاتولو نيركم خناتو بتفح زبالة سراويتون تحواويسي يمساهم بدحريت ماتسيو سخاتكم كان قيد ميت أتيكم قال كمين يرتو تهدراو خناتات أبتان سخاتكم زنوبركما تي روحوقي تاسخاتكم زنوبركما أبتاتين داكم لاباليناكم قال ملعيزكم واردياتاتكم سريعكم أب كميزة أمثلة وتهدراو خناتات نيرو شعو وحجتي ليتي وقعت فينا أكبنا خلنا فقد تخصي نيرو حجتي تخصي أبقلي حبريتا تتصنعي تكوس نيرو حبريتا نحنا تكوس نيرم نركب نعمنا تجينا هناسي أبل لهم كولو بتكوسلنا نحنا غان تكوسلهم يموصو نيرو سلعهم حبريتا تكوس نيرو بفلاي تزهد من ورد عرطليان غيرو لأن حدودو كنت أساسر حبريتا تكوس حجينا هنا حبريتا لعليو ناتاتهم تحبريتا نو غني تخيلوا زي كونسي كم زي هوريزونتال عينت حجين تاي نردو نيرنا بزي قصنا نخيد وي بزي دخن كيد عينت تحبابرو زلو قرنا تردينا نانا نحنا قن تحبارن لعلي خات تكسو سزي بخمون خن تحبابر حديرنا مالتيو كيف حديرنا تم زعكمنا إلي حديرنا قن متحتر نقبراي كالنا نشعو نقهو كندنا تخلنا حتى تلنا بتوقحتا نتوم دنك أسقص خاب فليز ولا بوتا وحسن الدلو سيجرو خوينو كنك أسقصلو زخولو كاب أير كشافاز كولز ولا بوتا قندلي لعل تحت النبليرنا قد فحس بلا فقدو
ናይ ፀላኢ براريا ነይሮም ሕጂ ምስኣቶም ሃንደበት ትራኸብ ትታኾስ ከምኡ ሓዲሩ ማለት እዩ ብትወጋሕታ ሕጂ አብርሃም ዳዊት ናይ መደንዘዚ ነይሩ ኣነን ንሱን ቦታ እስከ ንርአ ነዞም እንቃሳቐሱ ስጋብ ምድላው ዝገብሩ ናይ መጥባሕቲ ኢልና ሓደ ስንጭሮ ኣቲና ርኢና ገለ ካልእ ንርአ ኢልና ካልኣይ ክንርኢ ኣብ ሓደ ስንጭሮ ምስኣተና ሓደ ኣብ ደንደስ ሩባ ተፀጊዑ እጥቁ ፍልይ ዝበለ ኮይኑ ስለ ተሰማዓኒ ሓደ ካልእ ከዓኒ ምስኡ ፀኒሐ ቁሩብ ካብ ትሩባ ደንደስ ሩባ ንላዕሊ ክወፅእ ካብ ማዕጥቁን ታሕቲ የርእዮ ሕጂ ደስ ኣይበለኒ እቲ እጥቁ ምክንያቱ ኣብ ልዕሊ ሳርያን ጅባእ ኮፍ እስታይ ዝገበሮ ናይ ተጋዳላይ ኣይኮነን ሕራይ መን ኢኻ ብሎ ተዋይ ኢኻ ብሎ እዛ ካላሽን ዓሚርዋ ፀኒሑ ጥይት ሕሊፍላ ፀኒሑ ከምዚ ኣገሩታ እማና ክፍት ከብላ ከሎ ናባይ ክቕናዕ ከሎ ኣነ ኣብ ጉድጓድ ኣትየ ተፋሕዩ ፀንሐ ብውሕጅ ኣብኡ እስታይ ግብር ዘሊልካ ኣብ ጉድጓድ ኣትኻ ኣብታ ጉድጓድ ኣትየ ሽዑቲ መጅሙዕ ብልዕለይ ሓሊፉ እዚ አብርሃም ዳዊት ከዓ ኣይረኣዮም ምክንያቱ በታ ኩርናዕ ተጠዊስ ድሕሪ እዩ እስታይ ዝገብር ነይሩ ስለዚ ንዑ ብጎኒ ሓሊፎ ንዓይ ብልዕለይ ሓሊፉ ሕጂ ተንጢስ ምትኳስ ጠጠው ምስ ኣበለ ተስየ ብድድ ኢለ ኣብ ድማ ተፀጊዐ እቲ ድማ ዓብዩ ኣብኡ ተፀጊዐ ሕቆይ ሂበየ ማለት እዩ ሽዑ ተኩሱ ሰሚዖም ኩሎም ከዓ ተስዮም ቶም ኣባላትና ዳሕራይ ገሊኹም በዚ ኢለዮም ናኦም እናጠመትኩ የማን ፀጋምን ብልተ ደንደስ ናይ ትሩባ ብኡ ሓሙሽተ ኮይኑ ከይዶም ሽዑ ነቲ ሓደ ካድም ከሎ አብርሃም ዳዊት ርዮ ሽዑ ካብቲ ሓንቲ ስግር ሃዲሙ ናብቲ ሓንቲ ዳሕራይት እትኩሰሉ ከም ዝውቕዑ ይተኣማመነን ግን ቶም ደንደስ ዝወፁ ርእዎሞ ኣብ ትሕቲኹም ኣለዉ ብለዎም ነቶም በቲ ሓደ ወገን ዝኾኑ ትሕቲኹም ኣሎ ተጠንቀቑ ከየዘንጋዓኩም ብለዎም ወሱ ተወጊኡ ኣብኡ እስታይ ኮይኑ ርእሱ ተወጊኡ አብርሃም ዳዊት ዝተኮሶ እዩ እሱ ሕጂ እትዮም ካልኦት ከዓ በቲ ሓደ ደንደስ ዝወፁ ምስ ካልኦት ብራርያ ተራኺባ ሕጂ ነቲ ስታይ ኣይረኣይዎን ነቲ ኣነ ዝረኣኽዎ ካብቲ ደንደስ ክወፅእ ዝረኣኽዎ ኣይረኣይዎን ንሳቶም ሕጂ ትኽ ኢሎም ብኡ ምስከዱ ምስኣቶም ጋጮ ምስኣቶም ትኽሲ ሕጂ ከምዚ ነይሩ እቲ ዝመተ ከዓ ተረኣናዮ እቲ አብርሃም ዳዊት ቀተሎ ሰለስተ ቡምባን ሓንቲ ኣብ ኢዱ ጨበጣን ክልተ ቡምባ ብኢዱ ኣብ ጃኬቱ ሓንቲ ቡምባ ብኢዱ ከሎ ተወጊኡ ስለዚ እታ ቡምባ ክድርብያ ተሓስበ ናባይ ክትከውን ትኽእል እያ ግን ኣነ ሽጉጥ ጥራይ ሒጀ ስለነበርኩ እታ ሽጉጥ እዚኣ ትኩሰሉ ቀሪቡ ስታይ ከይገብረኒ በዚኣ ተቐልቂለ ትኩሰለይ በዚኣ ስታይ ገብሮ ስጋ ቦታ እሳቶም ዝሕዙ ብኸምኣ ዳሕራይ እሳቶም ላዕሊ ደይቦም አብርሃም ዳዊት ከዓ ካድን ከሎ ሃሪሞ ብኸምኣ ስታይ ኮይኑ ነበር ሽጉጥ ቅድሚ መዓልቲ ካላሽን ሽጉጥን ሒጀ ውዒለ ክንጓዓዝ ከለና ማለት እዩ ኣብኣ ግን ቦታ ክንደሊልና መስከድና ሽጉጥ ጥራይ ሒጀ ሽጉጥን ከም ብመቻይና ሕጂ በቃ በኣ ትኩሰሉ በዚኣ ትኩሰሉ ብኸምኣ ተኸላኺለዮ እምበር ቀሪቡ ስታይ ክገብር ምኻለ ነይሩ ኣብ ገሊኡ ፅልምት ዝበለ እዋን ፅልግልግ ዝበለ እዋን ይኸውን ሕጂ ጎፎጎፍካ ትራኸብ ብፍላይ ከዓ እዞም ወደ ገባ ከምቲና ንዓጥቂ ዝመስል ዕጥቂ እውን ስለ ዘለዎም ናይ ብፆትና ከም ዘይኮኑ ናይ ፀላኢ ከም ዝኾኑ መፍለይ እንታይ እዩ ሕጂ ክንብገስ ከለና ናይ መወዳእታ እንታይ ሽሙ ድራር ለይቲ ወሲድና ነርና ጂት ድራር ለይቲ ኣገዳሲ እዩ ስራሕ ውዒልና ሽዑታ መዓልቲ እቲኣ ሙሉ መዓልቲ ስራሕ ውዒልና ስጋብ ሰዓት 8 ፈርቓን 9 ዝቀራርብ ኣያዕረፍናን ዳሕራይ ኣቑሑት ስጋብ ዝዳለዎ ድራር ለይቲ ወልዑ ሻደ ሰትዩ ተባሂሉ ወፂና ማለት እዩ ካብታ ክፍሊ መጥባሕቲ ኣብኣ ግን ላምፓድና ጠልጠል ኣቢልና ኣብታ ቴንዳ ኣብታ ውሽጢ ማለት እዩ ኣብኣ ስታይ ገርና ወሪድና ብቲ ደንደስ ታሕቲ ርሕቕ ኢልና ሓደ 7-8 ሜትሮ ኢና ካብኣ ርሕቕና ኣብቲ ደንደስ ኮፍ ኢልና ከለና ሕጂ ብፆትና ንላዕሊ ዝሓልፉ ድምፂ ንሰምዕ መን ኢኻ ንብሎ ንሕና መን ኣባላት ህዝባዊ ግንባር ናይና ይሃዱ
ناكب دراركم نولهم درار نقرنا حلفو تحرى يدوي خيس انحي تغسي جمر حلف مسولنا اللي مسولو حجي تغسي مستجمرة نحنا بدي لهم حدا 4 لغنو نزم بصوت ناس سلا رخبوا مالو يلوم ضد حريقه مخدو تخدو تي ولا حدا زرخبوا ينوروا ملسو بس لسنا خوف مثلنا عندنا شفع نالو نتحت حلفو كم بصفنا اللي عليهم حالفهم زي من تحت حلف شفع نالو دمص مسمعنا دمص له قال ما تتبال انا او خمزلنا خان نحدنا شو كنبال قال سمعهم كونوا اليوم شفع تقعد دمصو دحراي دمص له قال ما تتبلو محتتو حتتهم قلب بال حدا قرتم رحت مسار حتت نحنا هنا منيخا نحنا هنا نحنا من نحنا ولات زوا جنبار احدهم ولو راي احدهم كنا لكم دلنا ايم صوغان دراركم ك زياده من الرقاص نعوين بزيد مصاص تاجورا شبلوهم بهالو هرمم مالتي تكسلم كيدم بحد خوح عبي او خوينم حو قبرونه بوتانا ግን ደንደስ ስለ ዝነበረ ሶም ከዓ ትሕቲ ኢሎም ስለ ዝነበሩ ብልዕልየን ሓሊፍ ነይሩ ትጠያይት ሽዑ ንሕና ከዓ ብክልተ ጎኒ ኮይኖም ሓዊ ገብሮ ነቲ ከውሒ ዘለዎ ሃዲሞም ይኸዱ ሕጂ ብከምዚ ፀኒሑ እንደገና ሓደ ኣብቲ ሩባ ፃዕዳ ፀዱው ዝበለ ኣብቲ ሕፃ ኣብኡ ርኢ ኣብዚ ቅርፂ ናይ ሰብ ዝመስል ኣሎ ብዝሩባ እብል كير زنبرة نايتم نايرس موقعت زلوا اجي فلالنا نايرسي نايكبدي نايقل ملاي كتابنا بهم ينا فلالنا جيت نايرسي قريش نيرو أول قدمنا في التعليمي نيرو حجي الشعقن مثلا نيرو حجي كم مسئلو كم زر لخو ولنا عيا بإذنه الحراج وتعدل كيدكم رأيوه أقولوا مسانا قفيلو منو مقابتو منو ورمل كيدو مريوه تحراي ماني خاو تبلوه نصور مل ستديهو بلوه ماني خاولو ماني خاو كنا نقولك تحراي وي أول هزوا قنبار عبالو وي قلو يبالو شو يحرموه بس حرموه الموتكم دقامني إلو دقاقي مستاقبر مسوخ أنا تاتيندا تلم فينا دلتا مع هرمة تكوس مالتي نوع تكوس يمان سجى محلف تمام رحتي رخوان الجن أنا نتفوينا لم بدنا نوصلنا شو كن رسينا هنا وبتي طفل أوار طفل ما تبعتي دحراي كم فتشوا قالوا متى يولو تي دمس مسجد فايت فتشوا عندهم كذا نقعكم خليو قدفوا بلو شو يوم سأني هم تحبي أم حجي فتشوا كسيلهم بيا سجى كده فتو شو ابن توجي نيرو مغنياتو سلفو بستاع سيروب بخمس كشخ عينت كبدو خاني تصنيحو خاني بقولن ترايت هارمو تاجم سوين استاجروا بقلع سيروب نسقلا قلع عينت هجي عينيتي انا هنا وجينايو المتكم دقين تانا كبد ديا ويستانا يسلف هيفلتنا قلت انا كبد تكون تقل مغنياتو صبغ قريد استاجورات اي تقللا و إثنا يسلفوا بصبغ استاكوينا دموين درجات نزع نيرو سلازي بخبزي نيرو ناكو وتدراو خناتات حجي خمزي خلو صلاعي كل جزء اب معسكرو كيقربكا خلخا متقعت بفلايكا ما يتسني كود الكاسا دحات حجي شعو نحنا كل تديم ثلاث قتلناو نحنا تراي نحنا مسرع مالتيو دوقعنا يمكن فلطة ما ينخلنا وحنا ثليت السلز نبرة بريرو مخدو تكسلنا مخدو زيهم نحنا خندي توقيهم هاديما ما ينفلتن قن كفل تعلم تاتينا نيرم تعلمت عيوم تحقاقو زبتي كنوتات الساتو من نحنا دمر 10 وقال قتلنا مالتيو 10 هذا 10 تغلطوا نيرم حدا خا تسويوه ساتو خمزة يرتناي برارياسي كان شجرنا نير حجي تلاقي بفلاك عاد هري تسني ترخب عاوت
ናብ በዓል ባሮንቱ ኣብ በዓል ገለ ሓለዋ ብርቱዕ ሓለዋ ክገብር ግድን እንድዩ ሕጂ ዝበዝሕ ግዜ ነቲ ማዓስከር ብፈንጂ እዩ ዝኣስሮ ናብኡ ንክትከብታ ዓዲ ክትፅግዑ ከለኹም እዚ ናይ ፈንጂ መሰናክል ነይሩ ዶ? ሕጂ ናይ ፈንጂ እተን ተጋደልቲ ክመልኩለን ይኽእሉ ክኣትውለን ዝኽእሉ ኩሉ ግዜ ብፈንጂ ስታይ ዝገብሮ ከላ እዩ መሕለፊ ንዓኣቶም ገዲፎም ዝፈልጥዎ ወሳቶም ተጋደልቲ ክሰልክሉ ይኽእሉ እዮም ዝብሎ ኩሉ ግዜ ኣሎ። ሕጂ ዝነበርናዮ ብፍላይ እቲ ንወገን ዕርጥልያን ዘብል ፈንጂ ነይርዎ ፈንጂታት ነይሩ ንዓና መጠንቀቕታ ሂቦምና ፈንጂታት ኣለዉ ተጠንቀቑ ንቀሳቐሱ ከሎ ኮይና ብጥንቃቐ ካይና ንቀሳቐስ ነርና ግን 4-5 ድሃይ ድጠፍኦም ምስታይ ነይሮም ኣህዱታት ካብተን ናይ ቦጠልን ውጋኣት ሕጀምሲ ድሃይ ጠፍኦም ሕጂ እስከ ድሃዮም ግበሩ በዚ ኸድኩም ተወታና ጠፊእዎም ክኸውን ይኽእል ኢልናዮም ሓደ እታ ምሸት ንሰዶም ማለት እዩ ዳሕራይ ክኸዱ ከለዉ ተጠንቂኹም ግን ኪዱ ላምፓዲና ከብርሁ ክእሉ እዮም ግን ቀጻሊ ከብርሁ የብሎምን ሕጂ እናኸዱ ከለዉ ሓደ ካብኣቶም ገመድ ይትንክፍ ሃሞኒ ኣብዚ ኣብ እግሩ ትሕዞ ስምዖ ዳሕራይ ኣብ ዘለኻይ ጠጠው በሉ ብሎም ንኩሎም ኣብ ዘለኹሞ ጠጠው በሉ ብሎም ምክንያቱ ፋሒሎም እዮም ዝኸዱ ነይሮም ተሰሪዖም ዘይኮነሲ ብጎኒ ፋሒሎም እዮም ዝኸዱ ንፀላኢ ኢሎም ውሕስነት ሓደ ካልኣይ እውን ዝኾነ ፈንጂ ከይረኽበካ ብኸይልክመካ ንኩልካ ተፈናቲትካ ምኻድ ሓደ ካብቲ ኣካይዳ እዩ ስለዚ ተፈናቲቶም እናኸዱ ከለዉ እቲ ሓደ ይትንክፋ ማና ሽሙ ተመክሮ ነይርዎ እሱ ቅድሚ እውን ውግእ ናይ መንጋጋ ነይርዎ ማለት እዩ ሕጂ ብዘለኻይ ጠጠው በሉ ብሎም ዳሕራይ ተረኣየታ ገመድ ካብ ሓንቲ ፈንጂ ናብቲ ሓንቲ ካብቲ ሓንቲ ናብቲ ሓንቲ ሰንሰለት እየን ኣሳሲር ሕጂ ስታይ ገይሮም ሓሊፎም ብኡ ከይዶም ሕጂ እቲ ስታይ ቀሲልካ ወፅእ ኢሎም እተን ከውፅዎን እተን ከጥንቅቕለን ድኽእሉ ተጠንቂቖምለን ዳሕራይ ተመሊሱ እሱ ተመክሮ ስለ ዝነበሮም ገለ ስጉምታት ወሲዶም ሓንቲ ከምዚ ኢለን ተሪለን እንደን ዘሎ ሓንቲ ካብኣተን ተበቲኻ ኩሉ ከዓ ትልከብ ሙሉእ ኣብኡ ዘሎ ተፈትልስ ንኹም እያ ሓንቲ ድሕሪ ስታይ ጌርካ ንኩሉ ትባራዕ ማለት እዩ እዚ ዳሕራይ ዝመፀ ድዩ ናይ ቀደም ነይሩ ኢኹም? ኣነ ናይ ኣብ ናቕፋ ኣብ እተን ናይ ከተማታት ክንሕዝ ከለና ከምኡ ኣይዝክሮን ኣይነበረን ብናተይ ኣረኣያታሲ ነበረ ይመስለኒ እዚ ዳሕራይ ምስ ናይ ራሽያ ሶቪየት ዝመፀ ኮይኑ እዩ ዝርዳእኒ ዋላ ትፈንጂ ዓይነት እውን ነንበይኒ ነይሩ እዚ ዝሽከል እዩ እቲ ናይ ቀደም ትሒርካ ዝቕበር እዩ ነይሩ ንኣብነት M16 ንብሎ ከቢድ ናይ ኣሜሪካ ነይሩ እዚ ግን ዝትከላሽኻል ዓይነት እየን ይመፁ ነይሮም ካብ ዓዲ ቀሺ እቶም ምልሻ ስርናይ እውን ነይሮም ኣብቲ ከባቢ ሕጂ ንባሮንቱ ገፅና ኣቲና እንዳፈለጡሲ ስለምንታይ እዮም ንባሮንቱ ገጾም ዝኸዱ ነይሮም ተታሒዙ ኣይገርመካን? ሳ ደይተ ካብተን ደይርዳእኒ ንስያ ሕጂ እንታይ ነይሩሲ እቲ ንፅባሓይቱ ንጎ ባሮንቱ ምስኣተና ማለት እዩ ሓደ ቦታስ ኣብ ፅንሑ ብልና ውፅእ ኢሉ ካብ ባሮንቱ እዩ ሃራይ ገዛውቲ ነይሩ እንታይ ከም ዝነበረ ከማን እንታይ ይጥቀምሉ ይፈልጥ ኣብኡ ዕሪፍና ነርና ሕጂ ንጎ ተሲና ቆርቡ ስለ ዝነበረ ደኺምና ውን ነርና ትደገ ኮፍ ኢልና ነርና ሕጂ ሓደ ክሸይንሉ ኸይድ ርሕቕ ኢሉ ኮፍ ምፈለ ስሪኡ ፈቲሑ ቆማ ስረ ይገሩ ናብኡ እናጎዩ ክመፁ ርኢ ማለት እዩ ተረኣየ ብፆትና ኣይኮኑ ኣብ ኣካዳድኖኦም ኣብ ኣካይድኦም ተኻይ ክልተ ጥራይ ከኣኒ ሕጂ ብልድ መሰለሱ ምስ ረኣዮም ሰንቢዱ ንሳቶም ከዓ ብረት የቕንዕሉ ማለት እዩ ሕጂ ወደ ገባ እናለ ናባና ጎይ ኣበይ ዘለዎ ወደ ገባ እዮም ምክንያቱ እሱ ናባና መፃሉ ስሪኡ ከይዓጠቐ እናጎየ መፃሉ እሶም ከዓ ደድሕሪ መፁ ኣለዉ ካብኡ ክንፈልዮም ኣይከኣልናን ብፆትና ንብል እሶም እውን ብፆትና ካብ ወደ ገባ ናባና ገፆም መፁ ኣለዉ ኢልና ዳሕራይ ግን ንሕና ሓት መሰልና እቶም ወደ ገባ ሃዲሞም ናብ ካልእ ወገን ኣንፈት ቀይሮም ኸዱ ማለት እዩ ምስ ከዱ ብፆትና ኣትዉ ቢንቶ ከባቢ ነይሩ
ናብኡ ገጾም ምስ ወፁ ሳቶም ከዓ ርእይዎም ወደ ገባ ሰሚዖም ወፁ ዳሕራይ ካብኣቶም ከዓ ይሃድሙ ንባሮንቱ ውሽጢ ገጾም ሕጂ ብቲ ሩባ ሰጊርካስ ባሮንቱ ኣብቲ ገዛውቲ ይኸታቱ ኣብኡ ክበፅሑ ከለዉ ርኪቦም ሕጂ ክሃድሙ ከለዉ ተሓደ ንድሕሪት እናተኮሰ ተሓደ ንቅድሚት እናተኮሰ ንየማን ፀጋም እናተኮሰ ንድሕሪት እናተኮሰ ተሓደ ከላኸል ተሓደ ከዓ ንቅድሚት ስታይ እናገበረስ ባሮንቱ ከኣቱ ኣብቲ ገምገም ሩባ ምስ ወፁ ቪንቶ ተዓባይ ቪንቶ ትሕቲት ቪንቶ ትሕቲ ቪንቶ እዩ ሕጂ ኣብኣ ክልቲኦም ምሳይ ኮይኖም ሕጂ ከምዚታት ትፅበዮ ነው ቁርደት ክሃድሙ ኢኻ ትፅበ እምበር ንባሮንቱ ክመፁ ሕጂ ክምለስ እዩ ኢሎም ተስፋ ገይሮም ድዮም ወይሲ ንሕና እንታይ ሓሲብና ብገለ ገይሮምሲ ንክበሳ ድኹም ክወፁ ደልዮም ክኾኑ ኢልና ሓሲብና ሓደ ሓሳብ ዝመፀና ወይ ከዓኒ ኣጥቂዖ ክምለስ እሞ ብገለ ተሓቢና ክንፀና መሕቢኻ ኣብ እምሮኦም ድኾን ነይሩ ኸውን ኢልና ግን ኣይርዳእካኒ ክልቲኦም ከዓ ወዲቖም ተሪፎም ባሮንቱ ኣለና ሕጂ ባሮንቱ ከመይ ፀኒሕኩም ባሮንቱ ናብ ሳልሳይ መዓልቲ ናቲና ውጋእትና ፃፊፍና ምሳና ነበሩ ገለ ምስ ወዳእና ባሮንቱ ኣቲኹም ንቅርደት መንገዲ ቅርደት ቀፅሉ ንበሃል እጂ ባሮንቱ ኣቲና ኣነ ምስ ካልኣየ ኢና ኣቲና ኩሉ ግዜስ 2-3 ኮንካ ክትኸይድ ድሕነት ክትብል ከምኡ ኢልና ከይድና እዚኦም ብድሕሪት ነበሩ ኣሓቱ ኣነ ግማሎም ፅዒኖም ውሽጢ ባሮንቱ ምክንያቱ መኪና ይተኣትወን እያ ባሮንቱ ክንፀንሓኩም ኢና ከምዚ ቦታ ተሓቢርና ኣለዉ ምፁ ማልኩም ፅዒንኩም ንብሎም ንሕና ከዓ ነቲ ናይ 85 ኮሚሽነር ሲንስ ንዕኡ ርኸብዎ ኢና ተባሂልና እሱ ክሕብረኩም እዩ ኣበይ ከም ተኣትዉ ኣበይ ከም ትቕፅሉ ተባሂልና ንዕኡ ኢና እንደሊ ነርና ውሽጢ ባሮንቱ ሓራይ ሓደ ንሓቱ ስክብቲ ኣሕተቱ ቁጠባ ኣብቲኣ ነይሮም ናይ ምዳድ ኣባላት ኣብቲኣ ነይሮም ኢሎም ሕቡርና ኣብኡ ንኸይድ መወዳእታ ኣብ ሓደ ናይ ቁጠባ እዮም ናይ ገለ ብርየድ ዝፀንሑና ክቆርሲ ፀንሑና ውፍ ተባሃ ክበላዕታ ቀኒና ቁርሲ ደኾነ ቁርስና ኾኑ ኢልና ምስኦም ሓቲትናዮም ኣበይና ንረኽቦ ናይ 85 ኮሚሽነር ሲንስ ገለ ኢልናዮም ዳሕራይ ቁርሲ ምሳና ንዑ ስታይ ተኻፈሉ ገለ ኢሎም ናብ ጉስማጥ እዩ ነይሩ ስቃጥላ ከዓ ነይሩ ዳሕራይ ገምቲ ኢሎመን እሳ ንበልዕ ሻይ ከዓ ከምትልና ዓይነት እዮም ስኽትም ነይሩ ሕጂ ህዝቢ ሲ ምስ ኣተኹም ህዝቢ ፀንሓኩም እዩ ሃዲሙ ድቲ ህዝቢ ወይስ ኩሉ ኣብኡ ፀኒሕኩም ህዝቢ ከመይ ገይሩ ከተቐቢልኩም እቲ ህዝቢ ኣይሃደመን ህዝቢ ብቦትኡ ሕዡ ፅቡቅ እንታይ ሽሙ ነይሩ ብዙሕ ከምዚ ላዕልን ታሕትን ናይ ዓበይቲ ከተማታት ከምኡ ይነበረን ከተማ ቀዳማይ ነገር ንእስ ኢሉ እዩ ካልኣይቲ ኩነታት መሪር እዩ ነይሩ ባሮንቱ ኣጥቂዕካ ትሕዛ ገለ ኩነታት ካልእ ምስ መንሽሙ ዝኸደ ትምልሻ ጥራይ ቀይዱ ምስ ሰራዊት እሱ ነጊሮምና ምስ ትምልሻ ምስ ነቅርደት ዝሃደመ ምስኡ ከምዚ ኸደ ነብሱ ኸድሕን እሱ ነጊሮምና ተኻልእ ግን ኣብኡ ፀኒሖምና ዋላ ንቡር ስታይ ፀኒሕና ዳሕራይ መጠንቀቕታት ኮይኑ ነበረ ዝኾነ ንብረት ናይ ህዝቢ ኹን ናይ ፀላኢ ኹን ዝኾነ ተጋዳላይ ከይልዕል ተባሂሉ መምርሒ ተዋሂቡ ስለ ዝነበረ ምስቲ ህዝቢ እውን ፅቡቅ ስታይ ነይሩ ምትሕብባር ናይ ህዝቢ ምሳሌ ኣበይ ኣለዉ ገለ ኣለዉ እቲ ኩነታት ናይቲ ፀላኢ ወይ ዝሃደሙ ፅቡቅ ተቐቢሎምና እንታይ ዝገሪምኒ ሕጂ ኣብቲ ናይ ካቶሊክ ሚሽን ዓብዪ ስታይ ቦርዲንግ ስኩል እዩ ቤተክርስትያን ኣለዎ ገለ ኣብኡና መጀመርያ ሕጂቲ ህዝቢ ክንሕኩሞ ጀሚርና ሕጂ ዋላ ደስ በለ መፅኡ ዶክተር ደስ በለ ምስ ካልኦት ኮይና ኣብኡ ሕክምና ንህዝቢ ሸንሸን ጀሚርና ኣሎ ምክንያቱ ውጋኣት ህሉ ገለ ኢልና ሕጂ እቲ ህዝቢ ፅቡቅ ስታይ እዩ ኣብኡ መፅኡ ተሓባበር እቶም ኣባላት ኣብኡ ፀንሑና ወይ ናይ ሕክምና ኣብኡ ወዲብናዮም ነቲ ህዝቢ ሕክምና ስለዚ እቲ ህዝቢ ሲ ህዱይ ነይሩ ከምዚ ረብሻይ ትርእየሉ ኣግርግር ዝብል ትርእየሉ ኣይነበረን ግን ሓንቲ ወረቐት ዝገረመኒ ፀንሓትና ሜጀር ገለ ዝፀሓፋ ሶቪየታዊ ኣብኡ ፀኒሐትና ዳሕራይ ንስለያ ከማን ሂበዮ ምሳ ወረቐት ሕጂ እንታይ ትብል
ምልሻ ኣገባብ ኣከፋፍላ ናይ ምልሻ እትብል ናይ መዓልታዊ ሓበሬታ ዝህቡ ሓደ ግሩፕ ሰሙናዊ ሪፖርት ዝህቡ ወርሓዊ ዝህቡ ኢሉ ከፋፊልዎም ዛዕራይ እቲ ስሙ ናይ ሶቪየት እዩ ቪቺ ገልመታት ገለ ዝውድእ ጅረስዕ ኣለኹ ሕጂ እቲ ኣዋዳድባ ናይቲ ምልሻ ገርመካ ብዓይነት ገንዘብ ከዓኒ ብገንዘብ ዝወሃቦ ሕጂ ነቶም ርሑቕ ዘለዉ ብገንዘብ ዝብል እቶም ቀረባ ዘለዉ ከዓኒ እቶም መዓልታዊ ስታይ ሪፖርት ዝገብሩ ሰሙናዊ ወርሓዊ እቶም ርሑቕ ዘለዉ እዮም ብገንዘብ ንሕና ተረዲእናዮ ምክንያቱ ኣብ ሰለስተ ከፊሉ ፅሒፍዎን ኣሕራይ ኣብ ከምኡ ኣትዮም ከም ዝነበሩስ ሶቪየታውያን ገሪምና ካድሙ ከለዉ ከዓ ምስኣቶም እዮም ሃዲሞም እምበራኡ ነይሮም ሜጀራት ገለመታት ኦፊሰራት ነይሮም እዮም ኣብኡ ተሓብኡ ነይሮም ዶ እቲ ኩናት ንክስታይ ስከርሲ ሃዲሞም ዝተሓብኡ ላዕለዎት ሓለፍቲ መሳሊ ገለ መሳሊ እሱ ርግፀኛ ይኮንኩና ኣብኡ ካብቶም ሓለፍቲ ነበሩ ምናልባት ሓለዋ ሰራ ክልቲፎም ስታገረሞም ምኮኑ ተሓባበርቲ ገለመታ ኣብኡ ብዙሕ ንፈልጦ ግን ካብቲ ሕክምና ሓደ ሓኪም ሸሮኽ ክሕክም ኢሉ ካብ ኣቅርደት ዝመፀ ዝኣተወ ዳሕራዊ እንታይ ሰሚዕና ዶክተር ክብረኣብ ካብ ኣስመራ ሸሮኽ ክሕክም ኢሎም ንባረንቱ ኣምፂኦሙ ብሄሊኮፕተር ግን ክዓልብ ስለምንታይ ዓለበን ተመሊሱ ኸይዱ ሕራይቲ ናይ ኣቅርደት ግን ሓኪም ኣብ ኣመይቱ ኣብቶም መቃብሩ ኣፀኒሓትና ክወስድዎ ገለመታት ላዕሊ ታሕትን ኢሎም ቶም ሶቪየት ክወስድዎ ሓሲቦም ላዕሊ ታሕትን ኢሎም ክወስድዎ ኣይካል መቃብሩ ሎ ገዲፍና ዳሕራይ ወሲዶሞ ተኮይኖም ሓደ ናራ መሪሕኩም ናብ ሓደ በዓቲ ከይዱ ዶ እዩ እዚ ኣደም ይመስለኒ ስሙ ልካ ዝክሮ ኣደም ሽሙ ሕጂ እንታይ ነይሩታ መዓልቲ ሲንስ ምስ ረኸብናዮ መራሒ ነቲ ቦታ ዝመርሓና ማለት እዩ መንገዲ ቅርደት ሓደ ከዓ ኣውቲስታ ምህና ማለት እዩ መራሕ መኪና ክልቲኦም ገሮም ንብረትና ፅዕና ከይድና ማለት እዩ ሕጂ መራሕ መንገዲ ናበይ ወሲድና ኣሸሽ ወሲድና ኣሸሽ ጂፕ ምስ ስታይ ኣብ መንገዲ ቅርደት ምስ ጀመርካሲ ተሓንቲ ሰሜናዊ እንታይ ሽሙ ታሕቲ ከዓ ምዕራብ ጋውኤን ዝኸዳ ኣሸሽስ ቀረባ እዩ ገለ 15 ኪሎ ሜትር ከምኡ ተኾነ ካብ ባረንቱ ኣብ ምስ በፃሕና ሕጂ ትተኽሲ ንምዕራብና ንሕና ዘለና ከዓኒ ሓደ ከባቢ ሰበብሉ ገለብሉ በረኻ ኣብዚ ሲ ትኩናት በዚ ዘሎ ንሕና ኣብ ዘለና ንብሎ ትመራሕ መንገዲ መራሒኹም ኣብዚ ኣብ ፀሓዮም ኢልኒ እዛ ቦታ ከዓ ኣሸሽ እዛ ትርእይዋ ዘለኹም ብለና ለይቲ እዩ ንሕና ከዓ ኣይረኣየና እንደሎ ምስ ወግሓይ ቦታ ከነፅና ንኸይድ ማለት እዩ ምስ ኣብርሃም ከዓ እንደገና ኣብርሃም ሕጂ ቀደም መራሕ መስረኝ ነይሩ ገዲም ተጋዳላይ እዩ ኣነስተቲስት ኸኒ ናይ መደንዘዚ ተማሂሩስ ምስኡ ንዓና ይስከኢለ ሕጂ ይኸይድ ሓራይ ንኸይድ ፍንፍትሽ ኢልና ኢና ንኸይድ ድምፂ ሕጂ ብዘይካ ናይ ዝብኢ ለይቲ ዋላ ሓደ ይሰማዕና ሓራይ ኣሸሽን ገፅና ንፅጋዕ ኣብኣ ኣንቴና ንሪኡ እዚኣሲ ናይ ፀላኢ ትኾነት ከ ከመይ ጌርና ንፈልጥ ምክንያቱ ተኽሲ ብምዕራብ እናትብሎ ኣብታ ታሕቲ ማለት እዩ ሕጂ ናይ ፀላኢ ምዃና ንሕና ከመይ ጌርና ኢና እናረጋግፅ ኢልና ተፀጊዕና ሱቕ ኢልና ሓራይ ድምፂ ንሰምዕ ትግርኛ ምስ ኮነ መውዚኦም ብፆትና ክንልዋዕ ትግርኛ ዝዛረቡ እኮ ምስ ፀላኢ ኣለዉ ብበሃል መለስና እዚኣ ክንረጋግፅ ኣለና ዳሕራይ ዓዊሉ ገለ ተዳሂጉ ንካልኦት ክዛረብ ምሰማዕና ደይምና ሰላም ንብሎም ንሕና ከምዚ ኢልና ኢና ገለ ንብሎም ንስኻትኩም ከ ንብሎም ንሕና ዘባዊ ሰራዊት ኢና ብለና ናይ ረዲና ብሉና ናይ መን ማለት እዩ ረድ ናይ ኮመሬድ ሕጂ ረድ ሓደ ኮመሬድ ከዓ ክልቲኡ ስም ዝብኦ ነይርዎ ማለት ሓድጉ ኮመሬድ ሕጂ ናብቲ ኢና ብልና እሞ ከምዚ ኢልና ኢና ቦታ ስታይ ኮይና መጥባሕቲ ኣሃዱ ሒድና ኢና ገለ ብሎ ወስዱና ንኡ ታሕቲ ክብሪ ዝመፂኹም ለና ትውግእ በዚ ታሕትና ዘሎ ታሕቲ
سخافكم كأوزي كخت قبل نوتيكم بينا كخت الرخو مستم وقعت بينا خمسكم تسمعون قالوا لنا أنت خمزين لنا مسينا ولا ده رأي الرخبنا مس وجن ولا مس وجن الرخبنا تخت قبل بأخذكم لنا نحنا رخبنا نسينس كم دي يعني يلوس سبقرو زي أسديدنا بقولوا مشت برون ترخبوا لنا هجي تملسوا وتملس هجي هم من لسه نخلنا أيرز زنباير لو قال له أو أسقب استيسون حيلنا مسحب الجلال جميعنا حريت ميت جلس لازمرنا مجون سيلنا قال مثلا نقول أنا نتصبنا خلنا مجون خدالو هلو كمين يريد خناتات نولو ناتو نحن خناتات نعللنا خناتات نقرنا هجي نرى مسانا سبع جمال مسيهم قلمتات لنا صنعتهم قلمتات كله علانه تقول له هليكوبترات ايرنا زنبياسي نبارون تتغلنا اتينا هجي تي صنعتهم زقرن هو إليه سايقبرو وابزي نبور زوا صورات ناتهم كما فلي تاريخنا فصينا بزبلني كمين يرو زوا صورات حجي زي ادم سيسي ابلني مثلا نعششي معسكرهم نورت مالي نعشش ونعششي معسكرهم يعني بملشات دمسيسه بتم اللي شاني كلهم كأنا رايم نارم هو هجي جاءتهم كواغو معاتيهم بمبح يمسن كلاشن زلو كمارو خيو مستايد بقولوا غلب لانه هجي تاريخنا حدا جينا خنقرك ايولن ابزم ساعات ناسي بمولي كيدم ابتي تمارخهم زموتو ميتهم قلقن مليقوم زخدو نيرهم هجي حدا أزاز حدا خفتم أزازتي قال حجو مليقو خيدو تم قبارك حبيرو منا خمزي زي أمثل خمزين كبزين أزاز النورة مليقو كيدو لمس كلتا سلسته سلساي رسو ربعي رسو هادي مولو بين هادي مبزيها تحرأي زي حدو ناسم أخلو سقاطة طولي سمع نيرو تادم دي أدم سمعني أدم أنا دحرأي ده تم صحف شك قبرهم بركم يذكروا أدم شموسي نبلن شمو الليلو سمعني رسي سبحة بني أنا بخليته حنين أخو مسكيلني دحرأي دفع قنواتات له لأنه سبت بني بخليته حنين أخو مسكيل كما يقرك دحن سبت رابن هو هجي تأثر حبيرو ما يمتم قبر بزي أخيدو أثرو خاوزي أنه بأثر نخد أثر تأثر تطفي أتم دقنا نحريت تملسم تأثر جمهورها كمان نقولوا بعتتات يوم بعتتات أو خبز اللو في اللي تم أخيوم توصل تدلو وأخلي خاصة خبز نمسكوا من عانية قليل هم إيدهم هو مش راديو مش شقوتهم مش كاميرا مش كشافهم قالوا بملو تماريخو أنت قلت لي بخليتهم تسلين دحرأي صوعين صوعوبل ترى أخو دانكون كلام تاتكم أسرع يقروا قرما كايتي وكومونو ايوه دحرأي كلها تصري نجرنا خمي يقروا خمي جمريا تأثرت ما تختلي طفهم كلها خمي نقولي أبا خوح خوم كله كانت خوح كم يقرم حليفهم دقنا قرما كايتي تمكروناي كوميتات بأسر سب مركب بأسر نسسون كي تعرف مركب من الرمي يقرق تنوى هلا 10 شديش 10 شوعات 10 شو مونتش هنج عاد 280 حموشتن ورا حمله اخيوا محبر حكايم نيرو هو هابين الكاشفه ما يسمعني حمشب شنج عاد 280 حموشتن سماها حمشن هجي شعاتها أششو علنا بارونتو تملسنا رفض مثلا ساعات عسرت حدا قال هون حدا خبتم أزستي ملختي مسئلنا له تخيلتا هجي خمت بكس بتها دمس أخلا ماكينة تيتا دمس أخلا شعب هسوس قدم طريق سيميري شعوين بارونتيا ميرا عبد الشجرة بارونتا أتيا نحنا بقرنا احنا أدخلنا بقى قركا
تخيلك عرفت تأتو مخنياتو محبر حكيم كتساتف على كتبايلو هجي كلتا ورقة نيرنا مسنعتي حانتنا كبدي 464 ذكرهم يسقى فيجي نفتقرب أو إلسي كدمتنا يبارونتو جنا خلو زغرب قوام مالتيو تورقة تسقى قدم كأخنتي أخبات تقربو نتي كونفرنس مالتيو كالاي كونفرنس كان هجي كالاي خاني زياد حن مس دكتور فيش مسايس لزنورة فساسين سوغا قربا إلنا خليتين سد علينا إنها بتقوباي هجي بتقدم يقو أي نوركم كا أبتصنكر كنتات نايبارون توصل نبره تبقس تباهي خالي سب نقبرلو زي أكيدني لشعونة عزازي كيدني مخنياتو بعل تألما صنكر كنتات كله كن معتو أتكلم نحن جرا خيدا أكيدني يبلو مستو السي كله نبينو له هذا خلو حكيم متحد هذا الرجنيرم وسني تمكرو وسلسلة زخنة تمكرو أي كله نزي جينا يج لما خناتات جنا أي تودن قدام أي نجر لما نحزا صلاقي وردنا نحنا نحزا نوردن صلاقي كم ربرابي نيرو سلسة جزي عبيت فتناتات نيرو هجي خم اللي خلا أنا أكيد نيولو مدحن دارهم غينو سانقة خم إنه ولا ميلو تعريفا نيرشلو تقوى هجي زي أختر فايدة لين سزي كنتات كم يالله ولا كنتات ودينا هنا حجي زغلين سلاقي نقردت جزء هادمين بلن شمشات تبقس سوا نحضر كاب سوا زارا نحضر سالساي معلتي أورتا تي كونفرنس على 16 تجميرو على 16 10 منتمشات ودينا جيت ورقة وين أغر قريبو مالتي كلتين ورقتنا تقعد دكتور سحسين أغريبات حانت بحوار سرحنا قلنا أنا قندي استاجري أنيري حانت غاني قدم سلة جمر كواسي دحراجين مساي كسيلو نيرو سيزي تحان أغرب بايلي تحانت قلنا أنا غريبات أنا كده هجي كمزي سلز نبرت كونتات مسودة أنا مشت مسودة أنا درار نايتي قايش نيرمنا خب أوروبا موسكو خب أمريكا موسكو خلو تفعل لي قايش سلنا أورو مصاب صبغ أمسينا ساعات عسرت حدا خوم كله عسرت مبرقان مو كتب قاسيها صبح هاب بارونتو متقعتي صير متقعتن مرير كايدالو سزي تبقس أبو قصرنا إلى مالوخ تبقس خاص بحن كولن هالرايبلو شعو كعرفي لخيت قد في مالتي سمنا للونا تصوت خلو تصبحيتو وقس تبقسي بارونتو أتو كم زي الكاخت على الكلخانسي أمون وسبات انتهي الرعيهم 400 زخون قد تعرف أشابو أبيركي يولو ما كوي يسمعني أنا ونسل زبليه بوشتي 400 قد أبتي خلتا 300 قد كمتي أب مجمريا أدنا قوتهم نقول تقول كالو نتي كله في تساميتات شعو أبداري تزيت حزو حجي زقرم تامراتا وسند هاي متفترني يولو حدا جزي إن دكتور كبر أب زقبر كله قال حتى ما استركبوا له وني لينو شديش تشوعته صحفات عيفون يروها بعد بابيلون جميرو حكيم حموم كريت أنا هي ليش تيجي زي بكونت ترغيبة قلت سلسلة مسمار صحيفة لا تتقون كلها خلقه حدا حموم مت ناوي خيد قليلو كم ينيرو عن أتي سكي تي هالكي تجيزي تي ساكريفايس قبر كايو كم ينيرو سكو ستايو هذا دسيلكا تصرحو صرح كل زي عيد كما كان هجي أنا تي نايكي بفلاي نايك كبدي بحرمزلا هذا فورمات ناي أبدومينال فورمات ولا لابز مسحفو ينالا هجي نسا أبترازي جميريو
سقاب 81 سي ابتراس متى انستيسيس تايقبر سمو نايت حموم توقعلو ساعات حكمنا زبصحلو مطبحت زقبرنالو ام مطبحت ترخبه ነገራት ኩነታት ማለት እዩ ተገብረሉ መጥዋሕቲ ስጋብ ዝሓዊ ኩላታ ፎርማት ኣላ ኸሪእካ ኸልዮም ዝመፅሓፍ ኣላ ሕጂ እሳ ኣብ ጥራዝ ገረ ዝሰርሓ ነይረ ዳሕራይ ነቲ ኣነስተቲስት ትመደንዘዝ ንዕዎ መጥባሕቲ እናገበርኩ ከሎ ኩለን ነብሮ እዚኣ ቀዳዳላ እዚኣ ከምዝላ እዚኣ ስታይ ኮይና ዳሕራይ እዚኣን ተቆሪፀን ከም ዝኮይነና ኣሎ ኩለን ተዝብሎ እሱ ካነ ትገብረን ምክንያቱ ስራሕ ፈልጦ እዩ ኣብ መወዳእታ ኸ እቲ ምክትታል ባዕለይ ገብሮ ማለት እዩ ከምዚ እናገበርኩ ጀሚረ ሕጂ 81 ግን 81 እዚ ፎርም ክህተም ኣለዎ እቲ ኣብ ብታይፕን ይኹን ብካልእ ይኹን ተሓቲሙ ክዕደል ኣሎ ነተን መጥባሕታ ተባሂሉ ሶሪ እዚ 81 እዩ እቲ ክፍሊ ተቐቢልዎ ግን ኣነ ቅድሚኡ 79 ካብ 4 ወራር ጀሚረ ዝኩሉ ዓመታት ኣብ ጥራዝ ዝገብሮ ምስ ወዳእና ከዓኒ ናይ 100 ድዩ ናይ 50 ድዩ ናይ ገለ ፀብፃብና ትገብር ብኸምኡ እየ ድሕዞ ነይረ ሕጂ 81 ግን ንኩለንተን መጥባሕቲ ዓዱ ትኽፍሊ ምሰዳለኹ ኣነ ሓትሉ ይዕድለን ዳሕራይ ይእከብ እሱ ተኣኪቡ ክንደይ ከም ተሰርሐ ክንደይ ስዋእታሉ እንታይ ፀገማት ነይሩ ገለ ዝብል ብከምዚ ይስራሕ ነይሩ ሕጂ ብከምኡ ስራሕ ስለ ዝነበረ ተኣክበ ስለ ዝነበረ ፀገም ኣይነበሮ ሕጂ ከምኡ ክገብር ከለካ ውፅኢቱ ርኤ ዓግበሉ ነይረ ምክንያቱ ተሓልክታት እንታይ ነይሩ መስዋእቲ እንታይ ነይሩ እንታይ ፀገማት ነይሩ ሰብ ብኸመይ ሓውዩ ኩነታቱ ድሕሪኡ ናበይ ከይዱ ዓዱ ዶ ተመሊሱ ወይ ሰንኪሉካ ዶ ከይዱ እዚታት ኣገዳሲ ስለዝነበረ ዳታ ነይሩካ ሕጂ እዚታት ሕዞ ስለዝነበርኩ ኣነ ዳሕራይ ስጋብ ዋላ እዚ ኩናት ናይ ሕጂ ናይ ወያነ ነበረ እውን እቲ ፎርማት ተጠቒምናሉ እቲ ናይ ኣብዶሚናል ፎርማት ከደካ ከልየ ዳሕራይ ኣብዶሚናል ወሩንስ ኣውላታ ፎርማት ከተርእየኒ ኢኻ ግን ሓንቲ መፅሓፍ ከዓ ረኺበ ኣለኹ ናትካ እዚኣ war surgery ትብል working with limited resources in armed conflict and other situations of violence ትብል volume 2 እስከዛ ኣብዛ መፅሓፍ እዚኣ እንታይ እዩ ዘሎ ናትካ እዚኣ ናይ ቀዳማይ ነገር ምስ ፀሓፍዋ ካብ ጀነቫ ዝሰደዱለይ 2 ቮሊዩም እዮም ቮሊዩም 2 ቀዳማይ ቅጽ ካልኣይ ቅጽ ሕጂ ኣነ ኣይፈለጥኩን ተን መፅሓፍተይ ኣብኡ ከም ዘእተውን ተገዲሶም ቅድሚ እውን ሓደ እዋን ዕድመ ገይሮም ብሓደ ኮንፈረንስ ነይሩ ናይ ወር ሰርጀሪ እውን ስታይ ገይረ ነይረ ቅሪበ ነይረ ሕጂ እሳቶም እዚ 2 መፅሓፍቲ ሰዱለይ ዳሕራይ ኣበይ ካርየን ኤክስፖ ከዓኒ ስታይ ገይሮሞ ዘርጊሖሞ ንርኢ ኣብቲ ናይ መፅሓፍቲ እንታይ ሽሙ መን እዮም ነይሮም ሬድ ክሮስ ዳሕራይ ርአን ሽዑን ከዓኒ ሰደሞን ኣለዉ ናባይ መፂኻስ 2 መፅሓፍቲ ኣለዋ ካብ ጀነባ ተላእኻ ናይ ወር ሰርጀሪ ዳሕራይ ምስኣ thank you for your contribution in war surgery ትብል ምስኣ ሰደሙለይ ምስ ክልቲአን ሕጂ ኣብዚ እዘን 2 መፅሓፍቲ ካብ ወሲዶም ስታንዳርድ ዝሓዘ መፅሓፍ ስለ ዝኾነ ኣብዚ እትየሞን ኣሉ 2 መፅሓፍቲ ኣብ 2 ሕጂ እቲ እንታይ እዩ ናይ ኤርትራ ኣታሓዛ ውግኣት ኣብቲ ውሽጢ ዝሓለፈ መሪር ኩነታት ናይ እንታይ ሽሙ ኢሎም ኣው ፅሒፎመን ኣሎ ሕጂ ናይ ከብዲ ብፍላይ ጂቲ እንታይ ሽሙ ውጉ ተወጊኡ ስጋብ መጥባሕቲ ኣህዱ ዝበፅሕ ግዜ ሓደ ምስ በፅሐ እንታይ እቲ መብዛሕትኡ መውጋእቲ ይሕብር ሳልሳይ መስዋእቲ
كندي برسنتج مسنا علم الناس أصلا حجزي كابناي كرم كنتات فيتنام جميرو قدما يكونات علم كان يكونات علم ولا قدمي ناي بورس وور تبهال ناي دو افريكان توم بورس مس دو افريكا هو خلو مس انجليز هو خلو مالتي كاو جميرو ناي كله مالو هو دو بورس وور قدما يكونات علم ناي سبانش وور سيفل وور ناي كلا يكونات علم كوريا وور فيتنام وور نابله سغاب نحنا له ناي كالوت هاجرات افريقاوي نالو هجي ابوزح قصات الله او تقصات كتريه تخليها ببعينتو ممسكونتاتو كم ريفرنس كا كليتين اتينا الله تابدومينال وروندسن يتماس كاجوالتين يتيمنا هجي انا نغز ارسي تغريمه دحراي كلتا غزي عديمناكا غن اي مسخان اي بصحكا اندي تملخت قالمتاتيلوم تملخت دحن بخالد انديوم سدمو نير اي بصحن غن سكال ساغرمو مسكينو موتي وبتي بهاجراو درجة راي زي كونس بعلماوي درجاون عبي أبركتو سلازخانة زمسجن هاي بحكي زدنا خمس مسجن نسرعي شعو أتا مصحاب أتي جوباء كايت كم زنبرة كتقول سألنا تانيكا سخاها أركب تواهل كان دجنا نبارون تتملسكا كونتات كم يتانيكا بارون تمستملسكا كونتات ليتي لها أتيكا حجي ليتي مساعته سقابز وجه زبل ساجر ذهري خيدة تم أزستي فرصة خيدة رخيبة فرصة خمزلو تعبير فرصة خيدة رخيبة شو نقول شو تخناتات كله جالسة ملي ولا شو يمكن أتخلنا برتو صار متكعتن صار متكعتن نيرو حجي بينا يونيرسي نعايز قرب صغير مني بمنقدي بارونتو عرزا وي من دفراي نيرو برتو انا خقد فخل خقن من قد قرداتي نيرو حجي تمتكعت خابو زايدو برتو انتاش من نيرو سلا بيناي مسيو بو تكعلو قلنو تاشو خلو حبرتاي بومني امودا بينا اتينا شو حكمنا خمي ودب حجي مزلو خناتات مستزلو خناتات كنو ودونا قدني درو 4 متوحت هادو تنقفل سراوت نيرو نناتن ديمنا نرنا هب قدم مالتيو ابرسيو هايل راشا بينا يخيت هايل راشا وين متوحت هادو عجي نيرو مو ناي ماي تدرب غين قيدو هو من قد رزا مايلام اوكي مايلام بو صقلمو تدربي خويني يخيت توهيلو بخومو كيدو حمش تقوينا مالتيو كالو تقبلنا إذن كلن أبعد غشي أدالنا مالتيو أبعد غشي سيزينا إذن كلن متوحتات كله عد غشي سواد ما ناي دحري تقبالي يقول دكتور دسبلا نيرو دكتور جرماي نيرو زياتهم أو خوينهم انتعشمو قبر نيرو مالتيو جنا هبتابو دكتور هبتابو دباشايكا نتي شرخ جنا مكتتال سلدليو كاتاتل نيرو سيزي كم زقرنا ودي منايو أودسي دحريو وبعد هنا زو سدنا يسقون تنتايو قليل موقات زنورم دحريت كنصدم عيدلنا ترجموين ينورون تنكفل سراوت كاخذو ما يكلان نيرن مستم قصاص نور سيزي حدد داسيه ناي سوفت شو مالتي قل موقعد نورب كالعيتهم بيقرنا مغنياتهم مقبلنا او فرنو عينت سلز نوري خمس تراديشنال عينت سلز نوري او استاقرنا مالتيو او حكمنا خفيتنا مالتي ناي سوفت شو ناي كل موقعد زلو اوالات اخلات قرنا خامناي معرام جربت الموسو قرنا سنبو قرنا استاقرنا خمس قرنا كسلنا مالتيو انا هجي متن كتال كتمني كل ما أخل كوينو أبمل شمو أدغش نير مسلم تزورده خلوتو كنا أو أدغش أبو دول حكمنا تقبلنا كله دول حكمنا يكون غيركم أبو أبعد غشي أدغشنا كلنا كلنا سنة هذا نيرو حبسات هنا ولا خلو هنا بخلتيو من قد قردت نمرنا أمتا من قد مايلام خاني نو موسو مالتي كون احنا كان ميمينا بسوان ماشي نفلالي مالتي داسيت
ኮምሬድ አብኡ ነይሩ ኢልካ ኣብቲ መጀመርያ ነታ ክስታይ ዝደምሰሰ ብምልሻ ገይሩ ኣብ ልዕሉ እንዳ 50 60 61 52 101 85 እዚኦም ኩሎም ነይሮም ምስቲ ምልሻ ሓዋዊስካ ሕጂ ኣብ ብርቱዕ ናይ በጥቃዕቲ ኩነታት ኢኻ ረኪብካዮም ብወገን መጎሎ ብመገን መንደፈራ ከምኡ ድማ ብበዓል ኣቁርደት መገዲ ቁርደት ዝመፁ ኣብኡ ብርቱዕ ኩናት እንታይ እዩ ሳዕቤን ውፅኢቱ እንታይ ነይሩ? እቲ ቅፅል ምርብራብ እንዲ ነይሩ ፀላኢ ከዓኒ ፈፂሙ ዝቆረፀ እዩ ዝመስል ምክንያቱ ከይተዋሕጠሉ መኒሽሙስ ኣብ ኢድና ከይትወድቕ ኣብ ኢድና ወዲቓሲ ንደቡብ ገፅና ከይንቕፅል ሓደ ፍርህ ነይርዎ ወይ ንሰሜን ከይንድይብ ብካልእ እውን ንቅርደት ሒናቱ ንቅርደት እቲ ቀንዲ ግን ንሰሜን ማለት ንደቡብ ንብሎ ብናህና እንታይ ሽሙ ናብኡ ከይኑ ውፅኢት ቀንዲ ፍርህ ነይሩ ዋላ መፅሓፍቶም ጠቕስዎ እዮም መርኢድ ንጉሴ ከምዚ ኢልና ኢሎምሲ እስታይ ገብሩ እዮም በዓል እዚ ናይ ኣይርወለድ ነበረ ይኹን ናይ መካናይዝድ ነበረ ካሳ ጨመዳ ገለመታት ጠቕስዎ እዮም ኣብቲ መፅሓፍቶም ኢንፋክት እንታይ እዮም ዝብሉ ንዙላ ክራኸብ ተሰነይ ምስ ዙላ ከራኽብዋ እዮም ደልዮም ሻዕብያ ዝብል ኣብቲ መፅሓፍ ተስፊሩ ዓፋር ተሰነይ ዓረዛ መንደፈራ ብኡ ጌርካ ዙላ ብከምኡ ከራኽብዋ እዮም ዝብል ኣብቲ መፅሓፍ ተስፊሩ ኣሎ መሪድ ንጉሰ ከምኡ ኢልና ንሕና ከዓኒ እዚኣ ስታይ ክትከውን ኣለዋ ክፈሽል ኣለዎ እዚ መደቡ እዚ ናይ ሻዕብያ ኢልና ኢሉ ጠቕሶ እዩ ወሰይ ናይ ዓይኒ ብለይ ስኒ ብለይ ዳዓር ከምኡ ነይሩ ኢሉ ተራፂሙ ራእይካ ኩኒ ዋላ ኣብቲ መፅሓፍቶም ሕጂ ራእይካ እዩ ምክንያቱ ካሳ ጨመዳስ ሓደ ሓያል ናይ መካናይዝድ ስታይ ዝነበረ እዩ ኣብ ኩሉ ዋላ ብዳሕራይ ክሪኢ ናብ እናደው ብጎላጉል ሕጅቦ ዝመፀ ነይሩ ዋላ እዚ ናይ እንታይ ሽሙ ናይ ሰሜናዊ ሳሕል ዝሓለፈ እውን ስታይ ነይሩ ክመልሱ ከለዉ ድሕሪ ዝናንያ በሮ ተዳሕራይ ንፅና ኣብ ኮሚታት 10 ግዜ ዝጠቕሶ ሕጂ ኣብኡ እቲ ከይፈሽል ኢሎም ወይ ድማኒ ፍርሂ ነበሮም ብተሰነይ ገይሩ ባረንቱ ገይሮም ዓረዛ ገይሮም መንደፈራ ገይሮም ዙላ ከራኽቡ እዮም ሕጂ ኣና ክንግምቶ ንኽእልና ቀሊል ድዩ ከቢድ ድዩ ክንግምዎ ንኽእልና ግን ኣብቲ መፅሓፍቶም ከምኡ ጠቕስዎ ሕጂ ናይ ብሓቂ እምነቶም ዲ ነይሩ ኢልካ ምልክት ሕቶ ተኣቱ ግን እቲ ኩነታት መሪር ነይሩ ኣዝዩ መሪር እቲ ኣብ ደሴን ኣብቲ ኮምብያን ዝነበረ ሕክምና ናይተን ክፍለ ሰራዊት ኣድዩ ወይስ ንስኻትኩም ዘው ኣብ ደሴን ድብ ዝብሎ እታ ደሴ ኣብቲ ኮምብያ ሕክምናታት ነይሩኩም ብጀካት ተቐባሊ ክስታይ ዝነበረ ዓዲ ቀሺ ዝዓበየ ሆስፒታል ዝነበረ እዚአን ናይ ቶም ውጋኣት በብክፍለ ሰራዊቶም ዝመፁ ድየን ዝቕበላ ነይረን እሳቶም ናይ ኩሉ ነገርና ሕጂ እተን ክፍለ ሰራዊታት ነናተን ኣለዎን ነናተን መምስናተን እየን ዝኸዳ ዓዲ ቀሺን ናይ ኩሉ ተቐባላ እዩ ዳሴን ተኾምብያን ከዓኒ ናይ ዝኾነ ንሕና ኢና ኣዳልና ብናህና እስታይና ምክንያቱ እሳተን ክሕዛ ይክእላን እየን ክፍለ ሰራዊት ምክንያቱ ምስ ላዕልን ታሕቲ ዝነበረ ቦታ ሒዘን ቀሊል መውጋእተን ከኣልያ ይክእላን እየን ስለዚ ተኸቢድ ዓዲ ቀሺ መፅእ ንሳዋ ንሰዶ ተቐሊል ከዓኒ ንዳሴን ተኾምብያን ምክንያቱ ምግብና ቀሊል ስለ ዝነበረ ምትሕባር ወይ ናይቲ ህዝቢ ስለ ዝነበረ ሽግር ኣይነበሮን ነፈርቲ ኩናት ኣልፊ ግዜ ነፈርቲ ዕርፍቲ ነበሮን ነፈርቲ ሄሊኮፕተራት ዕርፍቲ ነበሮን ምስቲ ወሞ ነፈርቲ ኩናትን ሄሊኮፕተራትን ዕርፍቲ ነበሮን ሕጂ ዓዲ ቀሺ ከለና ሕጂ ንኣብነት እቲ ቦታ ዝነበርና ሕጂ ልዕሊ ትቢ እንተኮይኑ ፅዑቕ ኣግራብ ነይርዎ ብኸመይ ኢና መሪፅናዮ ሕጂ ትሕቲ ምሳሌ ትሕቲ ትቢ እንተ ግን ቁሩብ ከፋት ኣለዎ እቶም ተጋደልቲ ከይዶም ሕፀቡ ሕጂ ርአኖም ሓደ ዋድ ኩሉ እቲ ሩባ ደብዲበኖ
نحن وين دحري قديفنا حجيت تملسن تابينتو خبابي دلو يهلو إلى نفتشوا قال جورو نحن خوصينا جن أبتي دوا وجن من معرباوي دوا وجن نايتي روح كدنا ترتر استاينيروت كجتات أو تسجعنا سنشرتات كورب نيرو أو تغيرنا مالتي قب كتر سقعتنا نفرتي تقدماي بين አይረኸበናለን ምክንያቱ ክዝምብያ መጀመርያ ተንቀሳቂሶም ካብኡ ሳይ ስለተኣልዩ ኣብኡ ጥራይ ፓክረስን ገለመታት እንደብዲበን ኸዳር ኮሚታት እቲ ቀዳማይ ዝተኻየደ ኣኼባ ኣብ ኣውላዲ ነይሩ ድሕሪ እዚ ኩነታት ሕጂቲ ኩነታትና ከረ መስከደ ኣብ ኣውላ ናፀንከረ መስከደ مأززي أولاي نيرو أولاس أزيو بريخ نمبراق خون نمعراب خون نخلتي جنباراسي صبو زريو هجي أولا مأززي نيرو شو هجي كم حلفت نايتن كفلتات نورو أم نفسه كف جنبارسي كل جزء حلفي نحكمنا له حلف ناي سنك له حلف ناي إمداد له حلف ناي مبوع زيخا وموفر زين أربعتين كل زي بجنبار الله حلف ناي ملكت ونالو أو ناي ملكت هجي ناتنا له عندي ملكت سقاب كندتي كنا توم كندين حكمنا إمداد سنكي موفر كأني فاسلتي تجبرنا في نزخنة وقديو سنكديو خالديو موفر كل زي له هجي لزيهم تسوينا غنقيد مالتيو أولا هجي حفشاوي كنتات قرب حبرنا مالتيو خبركم زلو كل جزي نحنا ركبات لونا منقنا خمزلو نزخونه أجت أبيتات سي ركبات أسأل خلونا ملوجن تاي تردينا خبزي تخنتات نصنكر خيدنا أينو أنفتوين مزلق لغون هلغون إلنا استاين جبر دحريو كسلو خلاص أخيبا مسك فورتو هجي نحنا دقنا توم نملكتي توسيخ نمبر زياتهم 4 نيرنا نملكت كا نسانا دلو مالتي أو أتينا جبتي أخيبا ناتسم بنخلنا قدمنا نايل علوت أزستنيو نايزن كفل سراوتات أزست جنبارل هجي أخيبا تصنيحو نحنا تسبينا ساتم وصو مالتيو دحري أتينا مالتيو هجي أو قل داتا نيرو قرب زقرمنا معناتو ناي ملو تجنبار ناي سراوت أو زلس أو زرزر عنه زرزر ناي مكانايزد هادتاتهم ناي قرنيا خون نايتن ببعينة مدافعات زلوت بوتاتات تحازن قلبتات كله نيرو شعبو دي زنة عسكرنا بنت سلاي خندزي تانك بزلوه كله سلاي خندزي خديد تاي مزلكات تزقرمكا كفل سراوت يلو وي بريجاد يلو تقصر 500 قال صنعكا إتي النور ناتاتم ناقلي انك أديت تنكفاقا ملؤ تريو هجي هجي سويتي ستايد قبركا تقرمكا هزباقو مارس سقاب كندي وشتنا يزغلا لا يفلت هجي السن دهر تفلكون كاقاد سقومت موساد كتزلر ديخا كتقصلا ديخا نموساد سي استاي هجي مساعتنا مسرعنا يو حدا خوانا سقاب ساتم تفانيهم سبت دقنا على لو ريو مالتي كلها نخا نقرب تدنسيكم هو سقاب كدزي انفورميشن سيوم ديسكاس قبل سنة هو هراي هذا سي يتغلل مستير كيم زي مالت نديو بواي وي خن وصلنا وي كاني خير انا يسوق نقول لا عيدت قدو سمعت فاتيرو كيدو تغلل راي مصيلو انت خبراتكم دحب مستير ولنا نكو سمو العيلي ستايل وفستو كبخاتكم زحب مستير كويا بلون زود يقول مالسي صوتكم لعلوت حلفتيكم سيزي خبركم زحب يكون كان نفلتون صوم تفلتون سي هجي سو مستودع ابتي قداينا ناتو سيزي تي قنوتات سنكر كم زلو
ምጥንቃቕ ክንገብር ከም ዘለና ርክባት ከይነጥፍእ በቦታና ከዓኒ ንጸንሕ ንቕጽል ማለት እዩ ትስራሕ ካልእ ኩሉ ንብረትና ወይ ትካላትና ማለት ንኣብነት ከም ዝዳሴ ናህና ነበረ ተኾምብያ ነበረ ኣብኡ ከይጸንሕ ኩሉ መንገዲ ባሮንቱ ተሰነይ ባሮንቱ ሰዋ ኣብ መንገዲ ክኸውን ኣሎ በዝል መስመር ዝኸውን ኣሎ ትበሃል ቀንዲ እኳ ካብ ሃይኮታ ንሳዋ ዘሎ ቦታታት ተሓቢሩ ስለዚ ብኸምኡ ቅጽልና ማለት እዩ ስለዚ ኣኼባ ኣውላ ወዲና ድሓርና ፎርቶ መጺና ሕጂ ዳርጋ ርግጽ ኮይኑ ኸነ ዝለቕ ኢና ዝብል ገምጋም እዩ ተወሲዱ እቲ ንዓኹም ዘገረመኩም ከዓ እቲ ብኡ ዝነበረ ህዝባዊ ግንባር ክሳብ ክንደይ ንጸላኢ ውሽጡን ውሻጥኡን ይፈልጦ ክንደይ ታንክ ኣለዎ ክንደይ ከቢድ ብረት ሽዑ ብመንጽርናቱ ከመይ ከተተሳሰር ኢኻ ኣይትኽእልን እዩ ነይሩ ሽዑ እስኪ እንታይ ኣተባሂላ እታ መወዳእታ ኣንፈት ዝሃበት ከተዝለቕ ምዃንካ ዝሃበት ኣንፈት ዝሃበት ምልእቲ ሓሳባት እንታይ ትብል ነይራ ወል እቲ እሳ እንታይ መስለከታ ቀንዲ ኩሉ ስታይኩም ንብረትኩም ካልእ ንጥፈታትኩም ሲ በዚ መስመር ዝኸውን ኣሎ ምስተባህለ ሓደ ኣንፈት ይሱ ኣኼባ ኣካይድኩም ኩለን ክፍልታት ሓለፍቲ ተኻይድኩም ኩነታት ከመይ ከም ዘሎ መግለጺ ተዋሂብኩም ከተዝልኦ ምዃንኩም ምዝላቕ ከም ዘይተርፍ ሲ ዝኣመተትልካ ዘረባ ሓንቲ ምልእቲ ሓሳባት እንታይ ነይራ ቀዳማይ ነገር ርክባት ንንሕድድኩም ከይተጥፍኡ ካልኣይቲ ኩሉ ንብረትኩም መንገዲ ባሮንቱ ተሰነይ ብፍላይ ከዓ ሃይኮታ ሳዋ ክኸውን ኣለዎ ምስጉን ዘረኣየ ክቡራት ተዓዘብቲ ኣብ ኤሪትራ ሚድያ ኔትወርክ ፈራዳይ ሾው ከነካይዶ ዝቐነና ቃለ መሕተት ምስ ዶክተር ተኸስተ ፍቓዱ ሕጂ እውን ክቕጽል እዩ ናብታ ሸዓይ ክፋል ንኣቱ ኣለና ጽቡቕ ምክትታል ኳድሓን መጻኻ ዶክተር ተኸስተ ክዳን ጸንሑ ብጣዕሚ መደብካ ብዙሕ ሰብ እዩ ዝከታተሎ ዘሎ ብርእቶ ናይ ሓፋሽ ክጅምር እሞ ናብቲ መደባ ናብቲ ሕቶታትና ክንኣቱ ካብ ዝፅሓፉልካ ሰባት ሓደ ዘወልዲ ሃይለ ቁፅሪ ሕሳብ ናይ ዩቲዩብ 2718 ኣብ ትሕቲ ኣምላኽ ዝሰርሑ ዝነበሩ ጀጋኑ ዕድመን ጥዕናን ይሃብኩም ብዘይበኣኹም ሰውራ እንታይ ምኾነ እንድዒ ይብላ ኣቤል ነጋሲ ኣብ 1828 ቁፅሪ ሕሳብ ዩቲዩብ ናቱ ወዲ ሰብ ክገብር እየ እንድሕር ኢሉ ክገብሮ ዘይክእልን ክሰርሖ ክፍጽሞን ዘይክእልን ነገር ከም ዘየሎ ዝምር ዓብዪ ሞያ ዶክተር ተኸስተ ፍቓዱ ብግብሪ ቴንኪዩ ብቋንቋ እንግሊዝ ዝጸሓፈ ስሙ ኣይሓስኮን ኣለኹ ዶክተር ተኸስተ is one of the best and finest sons of Eritrea. He is a heroic and fighter, brilliant surgeon and prominent and prolific writer. ይልኳ ኣሎ ሓደ ገነት መድሃኔ 9515 ብተመስጦ ኣፍካሃ ዘብል ኣፍካሃ ብልካ ዝስማዕ ታሪክ ሻዕብያ ኣሃዱ ሕክምና ካብ ሞትን ስንክልናን ዘድሓነ ህይወት ክብሪ ንኣኹም ንበሩ ክበሩ እዚ ኩሉ ምስጋና ንዓኹም እዩ መደብና ከምዚ ሰብ ይከታተሉ ኣለዉ ቁፅሪ የብሉን እቲ ዝመፅእ ዘሎ ኮሜንት በብሓደ እውን ስክሪንሻት ጌርና ክንሪኦ ኢና ግን ሕጂ ኣቐጥታ ኣብታ ናይ ታሽዓይ ክፋል መደበይ ክኣቱ ኣብታ ሸዓይ ክፋል መደብ ክንኣቱ ከለና መወዳእታ ድሕሪ ኣኼባ ፎርቶ ንዓኻ ዝፈጠረልካ ስምዒት ትሕዝትኡ እንታይ እዩ ነይሩ እታ ኣኼባ እሞ ላዕለዎት ሓለፍቲ ፖለቲካዊ ቤት ፅሕፈት ኩሎም ተረኺቦም ንስኻትኩም ከዓ ዝነበርኩም ናይ ስንቅን ዕጥቅን ናይ ሕክምና ናይ ኤምዳድ ናይ ምልክት ኩልኩም ተኣኪብኩም ዘካየድኩሞ ኣኼባ እዩ ነይሩ
እንታይ እዩ ነይሩ ትሕዝትኡ? እቲ ኣኼባ ኣብ ፎርቶ ኮይኑ ብድርኡ ኣንጊህና ኣብ ፎርቶ ከም ንርከብ ሓበሬታ ተዋሂብና ስለዚ ኩላህናቶም ናይ ክፍልታት ሓለፍቲ ኣብቲ ግንባር ዝነበርና ኣብኡ ተረኺብና ማለት እዩ። ኣቐድም ኣቢሉ ናይ ላዕለዎት ኣዘዝቲ ናይቲ ግንባር ናይ ክፍለ ሰራዊታትን ኣዘዝቲ ግንባርን ኣኼባ ፀኒሕና ቁሩብ ተፀቢና ኣቲና ሕጂ ኣብቲ ቀንዲ ትሕዝቶ ቀዳማይ ነገር ኩላህና ንዝኾነ መጻኢ ኩነታት ድልዋት ክንከውን ከም ዘለና ኣብ መንጎና ርክብ ቀጻሊ ክህልወና ከም ዘሎ በቦታና ሒዝና ከዓ ክንፀንሕ ከም ዘለና ካልእ ሓደ ልዕሊ ኩሉ ኣገዳሲ ሓበሬታ ከዓ ኩለንተን ኣሃዱታት ናይተን ክፍልታት ናይዘን ኣብቲ ኣኼባ ነበርና ማለት እዩ ኣሃዱታትና ኩን ንብረትና ኩን ኣብ ፅርግያ ባረንቱ ተሰነይ ክነግዕዞ ከም ዘለና ማለት ኣብ ተፈላለዩ ቦታታት ኣብ ከባቢ ባረንቱ ስለ ዝነበረስ ኣብቲ መስመርቲ ክኣቱ ከም ዘሎ ስለዚ ንሕና ከምቲ ኣቐዲመ ዝተወስኮ ሕክምና ናይ ቀሊል መውጓእቲ ዝነበሮም ኣብ ዳስየን ተኾምብያን ነይሩ ስለዚ ሓደ ካብቲ ከነጉዕዞ ነበርና ንብረትን ቀሊል መውጓእቲ ዝነበሮምን ኣባላትናን ንፎርቶ ሳዋ ከነጉዕዞም ነርና ማለት እዩ ስለዚ ምድላዋትና ተሓቢርና ማለት እዩ በቦታና ኸይድና ማለት እዩ ስለዚ ካብዚ እንትታት ዝተባሃለሲ ምዝላቕ ምዃንስ 100% ረጋጊፅኩም ሕጂ ማለሲ ሙሉእ ዘይኮነሲ ንዝኾነ እንተታት ንኽእል ኣብቲ መስመርቲ ክንፀንሕ ምሩእ ከም ተመርፀ እዩ ምክንያቱ እቲ ኩነታት ንሪኦ ነርና እናፀንከረ ኸይድ ነይሩ ምክንያቱ ብመንገዲ መንደፈራ ባሮንቱ ዝመፅ ነበረ ሓይሊ ኣብ ማይ ኣብ ፅርግያ ባሮንቱ መንደፈራ ነበረ ኣቕርደት ባሮንቱ ነበረ ቀፃሊ መጥቃዕትታትን ፀረ መጥቃዕትታትን ንሪኦ ነርና ከምኡ ስለ ዝነበረ ምዝላቕ ምናልባት ህሉ ኸውን ድብል ጥርጣሬታት ነርና ስሒና ኢና በቦታና ኸይድና ብወገንና ግን እንታይ ገርና ሽዑን ንኩሎም ውግኣትና ኣብ ተኾምብያን ዳስየን ነበሩ ማካይን ሰዲድና ንብረትናን ውግኣትናን ኣባላትናን ናብ ፎርቶ ሳዋ ገይድና ስለዚ ተኾምብያ ዳሴ ከምኡ እውን ኣብ ፀሓፍላም ዝሓለፈ ክልተ ናይ መጥባሕቲ ኣሃዱ ነይረን ብጀካቲ ዝበልካዮ ናይ ቀሊል መውጋዕቲ ዘለዎም ቦታታት ስለዚ ቀልጢፉ መልእኽቲ ክመሓላለፈሎም ነይርዎም እንታይ ጌርካ ሽዑ እቲ ናይ ክፍለ ሰራዊታት ምስኣቶም ተኣሳሲረን ነበራ መጥባሕቲ ኣሃዱታት እናቶም ክፍለ ሰራዊት ምናቶም መጥባሕቲ ኣሃዱ ስለ ዝነበሮም ኣብ ትሕቲአን እዮም እቲ ምንቅስቃስ ሃይለ ራሻዊ ምስኦም ስለተፀጊዐን ስለ ዝነበረ ብፍላይ ምስ ማይላም ዝነበረ ግንባር እሳቶም ብመንገዶም ሓበሬታ ክበፅሖም ምዃኑ ወይ ምስኣቶም ተኣሳሲሮም እዮም ዝንቀሳቀሱ ግን ናይ ዓዲ ቀሽን ዳስየን ተኾምብያን ግን ኩሉ ንፎርቶ ሳዋ ሰዲናል ካልእ እውን ኣብ ሳዋ ነርና ሓደ ዓብይ ተቐባሊ ስለዚ እዚ ኣብ ሓደ መስመር እቲና ማለት እዩ ካብ ባሮንቱ ከይወፅኻ ከለኻ ብቐዳማይ ከይሓተትኩኻ ቅር ኢላትኒ ክሓተካ ዝነበረኒ ናብታት እቲ ባሮንቱ ውሽጢ እተው ተባሂልኩም ውሽጢ ምስኣትኩም ክኮለል መለል ክትብሉን ከለኹም ብመጀመርያ ተፀናፂንኩም ሓንቲ ሬድዮ ኣንቴና ሪኢኹም ምስኢልኩም ህቱፍ ክትብሉ ይደለኹም ተፀናፂንኩም ኣብ መወዳእታ ናህና ምዃኖም ብድምፂኦምን ብዘረብኦምን ምስ ሰማዕኩም ትኺልኩም ናብታ ዳስ ኣቲኩም ሽዑ መን መፅአ ንሕና መስለካ ኢልካኒ ሬ ኢልካኒ ኮመሬድ ኢለካ ሬ ኮመሬድ ኣነ ብዙሓት ኣባላትና ብፍላይ ሓልዋ ሰውራ ኣፀቢቖም እዮም ዝፈልጥዎም ብዛዕባ ኮመሬድ ብዙሕ እዮም ዝዕልዩ ኣነ ጫፍ ፍልጠት እዩ ዘለኒ ተዓዛባይና እውን ብዙሕ ፍልጠት ክሕዝ ስለ ዝደሊ መእግረ መገድና ኣብዚ ዛንታ ኮመሬድ መኒ ኮመሬድ ሓደ ናይ ባሕቂ ወታደር እዩ ምቁሉል ወታደር ሓያል ተሪር
ቀደሙን ወታደር ነይሩ ምስላፉ ወታደር ነይሩ ሕጂ ኣብ ሜዳ ምስ መፀሲ ሓደ ካብቶም ሓያላት ተዋጋእቲ ተባዓት ብኸመይ ኢና ንርድኦ ምቕሉል ስለ ዝነበረ ኣካይድኡን ገለ ከዓ ንሓሳብ ረድ ብልዎ ንሓሳብ ኮመሬድ ብልዎ ሓድጉ ኢሉ ዝፅውዖ እውን ኣፀቢቑ ዝፈልጦ ተደይ ኮይኑ ብረድን ኮመሬድን ይብል ኮመሬድ ብፃይ ማለት እዩ ረድ ከዓኒ ገስጋሲ ማለት እዩ ስለዚ ብክልቲኡ ከምኡ ዝፅዋዕ ነይሩ ከምኡ ክብሉ ከለዉ ሰምዕ እንደ ኮመሬድ ኢሎም ብኣድናቆት ክገልፅዎ በቲ ዕላል ዝዕልሉ ንሲ ከምዚ በዓል ውጩ ከምዚ በዓል ወዲ ልብሱ በዓል ሃንጀባ በዓል ገለ ከምኡ ኮይኑ ይስምዓኒ እቲ ጠባይ ከመይ እዩ ጠባዩ ከምኡ እዩ ጠባዩ ከምኡ እዩ ምስ ኩሉ ተፃወታይ ሰሓቃይ ተወዛየ እዩ ኣብ ውትድርና ከዓ ሓያል ተባዕ ከምኡ ስለ ዝኾነ ሕጂ ናይ ማዕስከር ኣሸሺ ብዞባዊ ሰራዊት ገይሩ ደምሲስዋ ኣብ 91 ዊን ተኣምር ይሰሪሑ ፍሉይ ታሪክ ይሰሪሑ እስን እግሪ መንገድና ክንጠቕሶ እንድሕር ኮይና ኣብ 91 ፀላኢ ካብ ዓረዛ ካብ በዓል ከባቢ መንደፈራን ካልእን ከዝልእ ከሎ ክሃድም ከሎ ብመረብ ገሪኡ ንትግራይ ክሰግር መዲቡ እናተንቀሳቐሰ ከሎ ኣብ ክሳድ ዒቃ ከባቢ ድፋዕ ሒዙ ፀኒሑ በዚ ኩሉ ሰራዊት ምስ ታንክታቱ ምስ ኣፅዋሩ ምስ ገለ ድፋዕ ሒዙ ፀኒሑ ኣብኡ ሓሊትዎ ሕጂ ዓቕሚ ናይቲ ፀላኢ ምስኡ ዝመጣጠን ኣይነበረን ግን ኣተሓዛ ቦታን ንዕኡ ኢድካ ሃብ ኢሉ ኣትሪሩ ስታይ ምግባርን ሰራዊት ኩሉ ዝመፅእ ነበረ ጠጠው ኢሉ ዋላ ካብኡ ካብቶም ኦፊሰራት ዳሕራይ ወሪዱ ኢድኩም ትውዲኹም ኣይትውን ትሪኢኩም ትሪእዎ ኣለኹም ሰራዊት ኩሉ እዚ ዓሪር ኣለዉ ሰሎም ኣብኡ ከሎ ኩሎም ኢዶም ሂቦም ንሕና ከመይ ጌርኩም ኢድኩም ትቡ ገለመታት ዝበሉ ኦፊሰራት ከዓ ኣብኡ ርእሰ ቅትለት ንፈፀሙ ውን ሓደ ክልተ ነይሮም ማለት እዩ ስለዚ ብከምዚ ውን ፍሉይ ታሪክ ገዲፉ እዩ ብተስዓን ሓደን ኣብታ መወዳእታ ናይ ድሮ ናፅነት ፀላእ ክሃድም ከሎ ንትግራይ ኩሉ ኣፅዋሩን ገዲፉን ንትግራይ ሕለፍ ኢሎም ሓሊፉ ሓልፉ እንድሕር ኮንኩም ኣፅዋርኩም ገዲፍኩም ተሓልፉ እንተዘየለ ይተሓልፉን ኢኹም ኢሉ ኣብኡ ከሎ ሳይ ገይርዎ ኣፅዋርኩም ኣብዚኣ ኣራጊፍኩም ንሕልፈኩም ኣፅዋርኩም ተደይ ኣራጊፍኩም ኣይተሓልፉን ኢኹም ብሰሎም ኩሉ ፀዋሮም ኣራጊፎም ተራኢዶም ዓብይ ታሪክ ዘለዎ ጅግና እዩ ብከምዚ ፈልጦ ማለት እዚ ፈልጦ ካብኡ ላዕሊ ክህሉ ከሊ ዝፈልጥዎ ካልእ መትሕዘና ምስ ወዳእና ስለምንታይ ብዛዕባ ኮመሬድ ዘይሓተትኮ ወይ ለድካ ስኢነ ነይረ ሕጂ ከዓ ከይሓልፋ እሞ ካብ በረንቱ ከይወፃና ሕጂ ካብ በረንቱ ክንወፅ ኢና ምውፃእ ካብ በረንቱ ምዝላቅ ካብ በረንቱ ከመይ ነይሩ ሕጂ እቲ ዕለት 24 ልክዕ ዝኩራ ሰዓት 5:45 ነይሩ ምስ ዶክተር ወረደ መጥባሕቲ ክንገብር ፀኒሕና ሽዑ ውዳእ ኣቢልና ክንወፅእ ከለና መወዳእታ ከውፅዎ ነቲ ሕሙም ካልእ ከነውት እናተደለና ተመስገን ናይ እምዳድ ሓላፊ ቅድሚ ሕጂ ተዛሪብና ነርና እሱ መፅኡ እሞ እንታይ ኣለኩም ኩነታትኩም እንታይ ኢሉ ኩነታትና ገሊፀሉ እሞ ከነዘልቕ ኢና ካብ በረንቱን ከባቢኣ ከነዘልቕ ኢና ሕጂ መካይን ክሰደልኩም እየ ሕጂ 5 መካይን ክሰደልኩም እየ ታሪኻ በብእዋኑ ክሰደልኩም እየ ስለዚ ጠርኒፍኩም ንኻይ ኩታ ገፅኩም ተዝልቁ ኢሉ ሓበሬታ ሂብና ተመስገን ከዓ ንሕና ናይታ ኮሚቴ ጠርናፍሲ ነይሩ ማለት ዘማእክለና ነተን ናይ ክፍልታት ሓለፍቲ ማለት እዩ ከምኡ ኢልና ኸይዱ ሽዑ ኩሉ ጠጠው ኣቢልና ኣብ ምውዳብ ናይ ምዝላቃት ኢና ሽዑ ኩሉ ዝነገርኩም ነቶም መራሕቲ ጋንታታት ዱልዱል ሓያላት መራሕቲ ጋንታታት እዮም ነይሮምና ንዓቶም ዶክተር ወረደ እቶም ናይ ምድዛዝን ገለን ኩላ ኸውታታ ክኢላ ትበሃል ላዕለዋይ ሓላፊ ንዖም ኣኪብና ውዳብ ናይ ምዝላቕ ጀሚርና ንብረት ምጥርናፍ ውጋኣትና ዓይነት ቀዳሞት ምስተና ዓይነት ድሕሪታ ፅኒሕና ንምስታይ ንገብር ወዲብና ካልእ ሕፃ ክንመልእ ናይ ግድን ነርና ሓፍ ኮፍ እናበላ ሓጎፅጎፅና ላሳይ ክግብራት ሕፃ ዝመልኡ ብፍሉይ ወዲብና በቃ ብኸምኡ
حمشته قالنا الناس قاب عسرته حاجة مسوس احنا عسرت خلته مسوس احنا انا بس بل عسرت خلته دحر كله زوست مسأ تبقيسه حنت ما كنا اتمسس للنورت دكتور ولا دقا زترف وحجو مسأتم كبقس ودينا أبرسيت وطا زنبرنا من البات ليتسل زنبري قال أقداسي نسأل أي حوالي تهذب كي ترفنا 4 الدندلات أتريفنا مالتيو سيزي سقاب زوقف برس زول كله فتشهم كوسو بنت ألاقي ببرتو نهاري بموقراي بغنيا قس مصنيرو نا أربيجي تقصن سمنا ناي تدبات كبديورات نسمنا ناي فوكس برس نسمنا سيزنا السرقا ناي بارونتو عدقشي يدمم نو بارونتو تسني ويعدقشي هايكوتا نو قرص وغاي نيرو سيزي منالبات السندحري قديم صدقا تصقيو سخاتكم بزاخسات غركم هايكوتا بغركم توردو ماكينه ترخبكم صبو تديرخبكم يلنا بخمو فانا كالي اتني بريتا وزنبري كنت منتي شكر ترف كصنا زي كأننا فينو قلمتات ترف زنبري السوين نتم كبارة بتخواب زنبرو خرق زنازق نينيرو نعاتم حدلوهم يلنا بخمو تبكسنا مالتيو سزي بخمو خبطنا كباب عد غشي هايكو تاقرنا تبكسنا مالتيو قداميت معلتنا بمزلع مقدي كتحزون كلهم كمز قالت كايو عبل علي حوصا وقعدكم قالي كله ترديفكم عقعدكم نبراتكم تتكدو كلهم أمونغو اتي ناي موقعتي خونتات متمحتي زد اليوم مرحاني تحكمنا زد اليوم بوزحات السبب موقعت نيروم هم حجي أمن قدي بخمي حليفكمو سنكور يوتي حجي انت مسلكتي كند اب كم خونتات تقد تتكرل نقرات له اب كم سنكور كونتات كل جزء قدامنا تسرع له مدحنت ناي حفشاوي ناي كونتات وقعت كان ولات كان قدامنا تولو حجي نحنا متقحتين يتم حادخلتك بحما كونتات نورو نعتم كنت أبحي نخلنينا قدامنا ذهبنا انتايو كل نبرتنا وقعتنا أبالاتنا هنا مسمر كنا تحزن نيرنا أتجنا حلو في حلفنا نتهم حدثتي كم جنبارات زموس نور نمت بحتاتا تكونوا أجار حكيم مساعدهم حجمون زموس نور تخلكم حلفون إلنا هنا نحلفون نيرنا تنأثر سلسته ما كاين نهنا تريب سلين مسانا نورو كالأوت كاب جنبار تخيلمنا صمو كن حزو ماي سلزي نخيل تسعينهم كله وخي وردو كنا تاتم رئي يابلنا قصر نقولو كنا تاتم رئي يابلنا نقصر موسخ أجار حكايم وهنا حكايم موسخ ددلن تحرقينها نوسخ لهم ممرها قالوا واحد ناي مدهاني تلوهم واحد ناي انفيزين تلوهم توسخ نوهم انفيزين نوسد زوخاز كم زقرنا إنا كلاي معلتي بتحنا كلاي معلتي عب قعزون كلهم ساعات عسرت حدا بيلو تبقصوا تبعيلكم حجي قدمي إذن انتايو أب هايكوتا إنا تبعيلنا نيرنا قلنا حجي من قدي كنكيد كلنا سراويت وقرو بعض نيرو حجي ناي كفلتاتن من البات ناي تن برياداتون ناي كفل سراويتاتن كونو خلو يمان صدام حجم دستو خسكستو كله نبرتهم حجم سنتام حجم أزلغو نيرم حجي قاليو قرون قرن تجننا رسوم تجننوا إذا سبلين تتقبروا بقروا بعض نيرو كله كل حلو زريئة كان زم كلنا ما كاين حلفة زحت 70 بالك كمال ونازل دخيمنا زبل ايران كيلومترات ناخدنا بيمان صقام تسريع من هنا قسنا بلنا ناتو قعزنا خلنا كمال منازل لاين ولا هجي زيت زغرمك حجي خمزي انتي مسكين نشعو حدا تذكره شعبيا عاشم كاي رسوم عاشم كاي رسوم قلقلهم كاي قد فديوم زبل أربعة لمود هزار 4 ديرو هو هجي تيا أبتهم وتي أخريهم كلهم دستخس كستي سانتا فانوس مبرات مالتيو
كلهم تلقيلهم يمان صقام كخدو خلو እግሩ ተጀኒኑ ሳንጣ ተሰኪሙ ባሬላ ተሰኪሙ ካልእ ትርኢ ጓል ኣንስተይቲ ርእሳ ዝተገራ ሓደ ኢዳ ስፕሊንት ገራ ሓደ ኢዳ ሳንጣ በዚ ሕጂ ክትሪኦ ከለኻ ሲ ዝተጋዳላይ እታ ምሳሌት እያ ሽዑ ተዳእየት ኣብ መንጎና ክድና ከለና ኩሉ ምስራኹ እቲ ሓሳብትያ ጥቢላ መፅያ ዘኪር ዝገርም ነገራት ብዙሕ ነገር ኢኻ ትሰምዕ እቲ ምዝላቕ ክግበር ከሎ እቲ ተጋዳላይ ሞራኑ ክሳብ ክንደይ ላዕሊ ከም ዝነበረ ጸላኢ ነቲ ሽዑ ዝረኸቦ ግዝያዊ ዓወት ከምዚ ዓብዪ ዓወት ሰውራ ኤርትራ ተደምሲሱ ወላ ሓንቲ ነገር ተረፎ የብሉን ሕጂ ኣብ በረኻታት ካብ ሓደ ብርጌድ ካብ ሓደ ክፍለ ሰራዊት ዝበዝሕ የብሉን ኢሉ ዝፍክረሉ ዝነበረ እዋን እዩ ምዝላቕ ከመይ ገይሩ ከም ዘለቐ ተጋዳላይ ይፈልጥ ስለ ዝነበረ ከምዚ ዝበልካዮ ኣብ መንገዲ ንዓኻትኩም ክትከዱ ከለኹ ተማድኡና ዝብል የለ ገለ የለ ስኢሉ ይምርሽ ይነግሩን ነይሮም ገሊኦም ኣብቲ መኪና ተሰቂሎም ኣብቲ ላዕሊ መኪና ተሰቂሎም ካብ ዝኸዱ ዝነበሩ ተጋደልቲ ነቲ ዓወት ኢሉ ዝሓስቦ ደርጊ ነቲ ዓወት የባጭውሉ ደርፊ ነይራ ናይ ወዲ ሻውል ሸጣ ኣቢሉለን ኣጎሚዳ ኣባ ብልሓቱ ደርሆ ነቆ ኣባሮንቶ ኣብ ዘይ ሰዓቱ ትብሉ ነይራ ንዓ ኣግምጥል ኣቢሎም ደገርም ነገር እዩ ሸጥ ኣቢሉለን ኣባ ደርጊ ኣባ ብልሓቱ ደርሆ ነቆ ኣባሮንቶ ኣብ ዘይ ሰዓቱ የባጭውሉ ነቲ ዓወት ኢሉ እሱ ዝፍክረሉ ዝነበረ ንዑ ኻ የባጭውሉ የዝልቕ ኣሎ ተሳዒሩሎ ገለ እዩ እቲ ናይ ጸላይ የዝልቕ ከም ዘሎ ጥራይ ዝፈልጥ ኣዝሊቁ እንታይ ክገብር ከም ዝኽእል ይርዳእ ስለ ዝነበረ ብዙሕ ተስሓቐኒ ይገርመኒ እዩ ክዝክራ ከለኹ ዳሕራይ ክንመፀይ ናቱ ፍከራታትን ስታይን ዳሕራይ ክንመፀይና ሕጂ ናብታ እንታይ ሽሙ እንዳሕር ዞና ክንቅፅል ካልእ ድምዓት ሰዓት 11 እሳ ጥራይ ዘይኮነሲ ኣብ ሃይኮታ ንሕና ኣብ ሃይኮታ ምስ ተባሃልና ውይና ሓሲብና ግን ኣብ ሃይኮታ ፀኒሖም ቀፅሉ ኢሎምና ቀፂልና ንገበይ ኣላቡ ገፅና ቀፂልና ሕጂ ምስ ወግሐ ኣብ መንገዲ ጠጠው ኢልና ሕጂ እቲ ኩነታት የማን ፀጋም መካይን መሊአን ነይረን ንሕና እውን ጠጠው ክንብል ነርና ማለት እዩ ዳርጋ መወዳእታ ኢና ንሕና ነርና ማለት እዩ ስለዚ ጠጠው ኢልና የማን ፀጋም እስከ ክርኢ ኩነታት ናይተን መካይን ለ ሕጂ ብዙሓት ኣብ መንገዲ ትኺሎም ዝመፁ ካብ ድፋዕ ዝሓለፉ ካብቶም ሕለፉ ዝበልናዮም ካብኣቶም ረክብ ነይረ መጥባሕቲ ዘድልዮም ህፁፅ ረድኤት ዘድልዮም ሕጂ እሳቶም ምስ ረኣኹ እቲ ናይ ክፍሊ መጥባሕትና ኣበይ ከም ዘሎ መድሃኒትና ኣበይ ከም ዘሎ ሕጂ ክፈልጥ ኣይከኣልኩም ግን እስከ ንእግሪ መንገደይ እናልኩ እናፈተሽኩ ከይድ ከለኹ ሓንቲ መስኮቪች ትመፅእ ሕጂ ክልተ ነገር እናደለኹ እንዴ ከይድ ነይረ ሓደ እቲ መጥባሕቲ ክንገብረሎም ደንኽእል ኩነታት ደልና ድዩ እሱ ከረጋግፅ ላዕሊ ታሕቲ ንብል ነይረ ካልኣይ በዓል ተመስገን ረኺበ ሓበሬታ ክቡና ነዚ ዝብሎ ዘለኹ ሲ ካልኣይቲ ኩነታት ከመይ ኣለዎ እዚአን ክፈልጥ እናተንቀሳቀስ ከሎ መስኮቪች በፂሕ ሕጂ ትኺላፍ ኩሉ ሰብ ከዓ ስንብድ ምክንያቱ ብጎልጎል ትኺላ እያ ትመፅእ ነይራ ፅርግያ ሕጃ ንመንገዲ ሃይኮታ ገፃ ሕጂ ምስ ረኸበኒ ተመስገን ደልየካ ኣሎ ብህፁፅ ይብለኒ ከይደ ተመስገን ረኽቦ ኩሉ እቲ ኩነታት ትገልፀለይ ፀላኢ መንገዲ ቆርፀና ፍትን ከም ዘሎ ግን ኣዘዝቲ ይከታተልዎ ከም ዘለዎ ኣዘዝቲ ግንባር ዝነበሩ ማለት እዩ ይከታተልዎ ኣለዉ ሕጂ ተበገሱ ኢሎምን ኣለዉ ልከ ሰዓት 11 እዩ ሕጂ ቅድሚ ኩሉ እተን ናይ መኪና ውግኣት ፃዕና ሰን ክብገስ ኣለወን ኩሉ ግዜ ኣብ ኩነታት ከምኡ እዩ ኩሉ ግዜ ብኩነታት ክኸውን ከሎ እሞ ከነዝልቕ ወይ ቦታ ክንልውጥ እናሃርበና ቅድሚ ኩሉ ውግኣታና ፃዕና መካይን ስርዓ ድሕሪኡ ናይ እምዳድ ወይ ኣፅዋር ድሕሪኡ ስንቂ እዚ ይተሰራርዓና ኩሉ ግዜ ከም ልሙድ ኣብ ኩነታት ምዝላቕ ስለዚ ከምኡ ናይ ውግኣትና ቅድም ክስርዑ ኣለዎም ክብገስ ኣለዉ ተባሂሉ ኣነ ከይድ ማለት እዩ በታ መስኮቪች ያላ ተሰርዑ እናልኩ ነተን ኩለን ውግኣት ፃዕና ከምኡ እናልኮን በታ መስኮቪች ከይድ ከምኡ እናበልኩ ስታይ ክብል ከለኹ ኣየር መፃ በጥ ኢለን ብየማን ፀጋም ናይ ፅርግያ ሕጀን ናይ ተሰነይ ገፅን ብናህሪ ሓልፋ
ሕጂ ርኤናና ኮና ገለልና ቁሩብ ፈሪሕና ግን ኣይተመልሳብኡ ብካልእ እንተመሊሰን ሕጂ ኣብኣ ከሎ ጠጠው ኣብለውለን ኦረዲ ሓንቲ መኪና ድያ ክልተ መኪና ኣትየን ነይረና ብፅርግያ ክስርዓ ጠጠው ኣብለውለን ጠጠው ነብሎ እየ ተልኮ ፀላኢ ሙሳኢ ዝገብር ዘሎ ሓንሳብ ሳዋ ገፁ ሓንሳብ ንሃዋሻይ ትገፁ ሕጂ ከይቆርፀና እቲ ተበገሱ ነይሩ ማለት እዩ ቃል በቃሉ ዲ ነይሩ እቲ ዘረባ ፀላኢ ሙሳታት ይገብር ኣሎ እሱ ናይ በዓል ተመስገን ባንተን እዮም ነይሮም ቀጥታት ሙሳታት ይገብር ስለ ዘሎ ፀላኢ ይበትከና ኪዳነ ባንተ ማለት እዩ ምስ ተመስገን ክልቲኦም ሲ ሕጂ ፀላኢ ሙሳ ገብር ኣሎ ሓንሳብ ናብ ዝገፁ ሓንሳብ ሃዋሻይ ትገፁ ስለዚ ብከምኡ እዩ ተበገሱ ተባሂልና ግን ሕጂ ዳሓም ፅናዕ ሓንሳብ ንፅናዕ ኢሉ ፀኒሕና ሰዓት ሓደ እንደገና ልካ ከምኣ የላ ተበገሱ ዝብል መልእክቲ መፀና መልእክቲ ዝመፀና ዘሎ ካብ ኣዘዝቲ ምክንያቱ ካታተልዎ ነይሮም ላዕሊ ኮይኖም ስለዚ እንደገና ከይድ ከበግሰን ሕጂ ኩሎም ሪምሪም ጥራይ ይብሉ ምክንያቱ ኣይተረድኦም እቲ ኩነታት ኣይተገልፀሎም ፀላኢ ክቆርፀና ፍትን ከም ዘሎ እንድሕር ቆሪፅና ካኒ ሓደገኛ ደጀና መምለሲ ብልና ስለዚ ተበገሱ ክብል ከይድ እንደገና ሰለስተ መካይን ኣትዋ መስርዕ ካልኦትን ከኣትዋ መፈረል ኢሎም እንቅስቃስ ጀመሩ ሸ መፅኡ ጠጠው ኣብልዎ በሃል ሕጂ ምስቲ ምንቅስቃስ ናይ ፀላኢ እቲ መልእክታት ተሓላለፍ ነይሩ ስለዚ ሸዊን ጠጠው ነብሎ ሕጂ ክምለስ እዩ ክትምለሱ እውን ከለኹም ኩሉ ግዜ እቲ ኣብ ጉዕዞ ንከምዚ ኣምሰለ ቃፍላይ ጉዕዞ ሰራዊትን መካይንን ታንክታትን ብሓንሳብ ዝኸይድ እቲ ኣዝዩ ሓደገኛ ዝበሃል ሓደ ናይ ነፋሪት እዩ ናይ ነፋሪት ክሓልፎ ከለዉ ለጥ ኢለን ሓዲፈን ኣይረኣያኹምን ወይ ቦምባ ወዲአን ነይረን ክኾና ክእላ ካብዚኣ ተጋላጊልኩም ኣብ መንገዲ ኸ እዚ ናይ ፈንጂ ነገራት እሱን ካልእ ኣስጋእም ድዩ ሕጂ እታ ራብዓይቲ እታ ሳልሰይቲ ሰዓት 4 ተበገሱ ንበሃል ሰዓት 4 ሕጂ ቅድሚ ኩሉም መካይን ሕክምና ድሕሪኡ ኣፅዋር ድሕሪኡ ዝታገርና ንሰርዐን ልክዕ ሰዓት 4 ሕጂ ምስ ሰራናየን ኣነ 21 መካይን ናና ብዘይካቶም ሕጂ ካብ ገለ ክፍለ ሰራዊት ተፃዒኖም ንሰናይ ስንቂ ናይ ካልእ ዘለዉ ገዲፍካ ውግኣትና ጥራይ 21 መካይን ፅዒና ሓንቲ ቦጥቃኒ ምስአን ትንቀሳቀስ ንዕን ነዳዲ ወዳእን ምሳይ ትገብር ማለት እዩ ብከምዚ ኢና ወዲብና ሕጂ ምስ ተሰራሕና ሰዓት 4 መምርሕኻ ሂቦምና ሃንደሳ ምሳና ንዓና መምርሒ ሂቦምና ኩለንተን መካይን ሓበሬታትዎም ንኩሎም መራሕቲ መካይን ኣሰር ናይ መኪና እናረኣዩ ይጓዓዙ ካብታ ኣሰር ከይወፁ ምክንያቱ ፈንጂ ስለ ዝነበሮ እቲ ቦታ ናይ ቀደም ፈንጂ ፈትሾም እዮም ሰለስተ ግዜ ከይዶም ኣሰር ከዓ ገዲፎምሉ መታን ወስነት ክህልወን ስለዚ ኣነ ካብታ መጀመርያ ዘላ እናነገርኩ ኩሎም እቶም ውጓዓት ፀዓኑ ኣሰር እናረኣኹም ትኸዱ እናልኩ ነጊረዮም ኣነ ከዓ ምስታ ሳልሰይቲ ምክንያቱ ምቁፃር ክጠማኒ ምስታ ሳልሰይቲ ተፃዒነ ማለት እዩ ኣብኣ ተሰቂለ ማለት እዩ ምክንያቱ ኣብቲ ማእከል ስታይሲ እንታይ ፀገማት ገለጠልዩ ምታን ሓበሬታ ከዓ ሂበዮም ኣብታ ሳልሰይቲ ከም ዘለኹ ንኩሎም እቶም ኣባላት ናህና ማለት እዩ ዝኾነ ፀገም እንድሕር ጓጢሞ ተበጊስና ሰዓት 4 ሕጂ ሰዓት 4 ተበጊስና ፅቡቅ ከይድና ሓደ ፍርቂ ሰዓት ይኸውን ምናልባት ሓደ 15 ኪሎ ሜትር ገለ ኸውን እዩ ሽዑ ምስ ከድና ሓንቲ ዓሚቕ ሩባ ኣይኮነን ግን ሕፃ ዝመልአ እዩ ሳጃ እዩ ሕጂ እቲ ሓንቲ ቀዳመይቲ ትሰግር ካልኣይቲ ክሰግር ከላ ሳጃ ይሕዛ እሳ ሕጂ ነተን ካልኦት ከስግረና ድዩ ኣየስግረናን ካልእ ንርአ ካብ ዝሓሸ ተለልና ላዕልን ታሕትን ተዋፊርና ማለት እዩ ሕጂ ከምና አልና ነታ ሓንቲ ተማዊቶም በታ ዝሰገረት ብኣገሮም ስሒቦም ኣውፅዮማ ሕጂ ጨንፈር ዋጉናት ኤማን ገለመታት መሊኦም ብከምኡ ክንሳገር ክነስታይ እናገበሩ ከለዉ ታና በቲ ላዕልን ታሕትን ርኢና ተመሊስና ማለት እዩ ምለስ ከለና
تشغيل نورت كلايتي سجيرة سالسيتي تاعنا نور كون سجيرة مالت سلسة سجيرة حجي سلاز خلد مستلكو سجيرة تدعري تسغيل أنا كانت كسجيرة و قديف كيا كيدا تسجيلة قد فاتن يا خيدا تدعري تسغيل قال لست على حروي تسعيل تدعري تسغيل كاتسا حجي نخيد خنكيد حدا 300 متر وخون كيدنا 300 متر مسكدنا حنتي قلالكو خرنا صبي وستايكون غولغول كانو سغيل خص طوخلو برت دمص نسمع حجي تبرت دمص انتاي مسيلنا نحرا خمزي فاشيست الدربي اير هندبت كم مخنياتو نخلوتي انتاشمو قلبت بيلو دورونالو دمسكلو دحراي صنيح انتاي نبينا خا قرق ماتس سماي قصو فحبل دحراي ترى انا خا سب كود قريبتي تقولقول حجي من حددنا خا امر ايسينا تايم خن خانو نايتردنا دحراي ورنا ترى انا وي يولتمو وقعتين حفا بلا دربياتهم كلهم قال يوم مسورت نورهم قال يوم حقوقهم قال يوم قال ببعينته موقعت نورهم حجم عاد كان زان قالن سل النور لو ما تيمنا تم كلت او انا وروخا ابتا ان خوفي لي انا وركض ابتا تاشو كفن خوفي لهم نورون كلت يوم العلوت سيو تاوتيستا تراي بقول نسل النور سغيتها سي تم كلت جن تتشس كفن وسيب لعل جيت هذا تسوي شعون تحدي هيدين جريدي انا بلك زيركم كلت يوم جن طيات نورو قلت ما بستاعت يوم بس خازن بركة ماكينة قريفات كاز غلط خازن بركة ماكينة تعمري نايب حكي كل سبك مسوس اخو كمان مسرعي نسي تا حبرا دمو سماوي انا راتا انتري حجي مسرعي وا ابزي عندي نور كانون توم قدمينا دحرينا نورو هو انا ري ما خمي غير كان اوزا قريفات مسكدس ابزيا كلهم قريمو اوتيستوم لو ثم ابالاتنا دول كلهم قريمو انا نجزا رسي كم تامر كويني ترى كامني كالكود مخنياتس تشغيل ما زي القروب دقائق في الساعات زي كون جيزي ايكون هيوت افيو حدا هيوت نايك حدا سبك عاد يحيلو هيو صح يجي سيقابلو مئات غير من نساو خب بقراب كاب فنجي بزح جزيات قات من نيرنديب كم زي فليتي نجر قات من يفلت بربز حق زي فنجي تساب جنبارات قال لما تاتقات من جن تسني كنت بتصحوا ندي تعرفكم نيرهم شو افريقيا وقصنا هنا بس احنا عندنا مونغو هايكوتان مونغو تسنين سي افريقيا قصي حجي 65 كيلومتر قصان دي تسني هايكوتا افريقيا قصنا هنا بس احنا عندنا نتا ماكينة حنت خنقورين خلنا كاو اقلقلت وصاخينا كاليس كابتن سنكس إن النبرة سنكاوريدنا وابتي قولقول أوريدنا وقعد سعينا حكايم قديفنا مدهنيس قلمتات النهبوم كنكسل قالوا مرجعين نبرنا بقعد سعينهم حدا دلو الحاكم قرنا لهم قالوا تبالات وسيخنا زدل نقرات بورلو فوس أنزهم دلو قلمتات هبوم إلا توقسنا وازنا أسئلنا بعزهم قاتلكم حزبي تسني اما كد حزب تسني نابخم قصو خمس ريخم دنيركم مثلني الله صحف كاول سبق الله انتايو كن كيد كلنا نحنا نقعد كلنا ثم خالفتن فلتنيرنا ابيكم نود مخنياتو بلوكو تسني مسوس احنا سمعت قدنا استاجرنا مالو تعصفنا المتا دلدل زلا بوتا تمارات مسبصحكم نيمان تعقبكم نيمان تصحن حجي ناتوقعزنا خلنا يمان صقام قول عسبيتي شماغل كله صرقيا حجون قرماي كاغوس خيد صنحنا حجي تسنيون نحن وحسنت كم زي بالله راجاقيسنا ماساتيوم وسازي وازنا غسقلنا صدرات مسبصحنا بعد كيرمس قصلو
ብለና ምክንያቱ ገለሰ ዊን ታይ ሓስቡን ነይሮም አልኬርመኒ አልኬር ሓላፍ ናይ መጓዓዝያ ኢነዩ እሲኡ ዳርጋ ነቲ ምንቅስቃስና ናይ ኩሉቲ ጣፍ ላይ እሲኡ ስታይ ዝገብሮ ነይሩ ልዓል ታሕትናለ ቀፅሉን ካልኡን ዝብል ነበረ ሕጂ ቀፂልና ግርማይካ ኢና ኣቲና ካብኡን እዮም ካብኡን ግርማይካ ኣቲና ሕጂ ኣብኡ ከለና እንታይ ሓንቲ ውን ፈንጂ ብድሕሬና ተሰነይ እፅፍ መሰለት ከም ዝረኸባ ዳሕራይ ድሕሬና ነበረት ናይና ደይኮነት ናይ ካልእ ተናይ ህንፃኹን ተናይ ገለ ከምኡ ከም ዝወኣት ውን ነጊሮምና ሕጂ ብተሰነይ ምስ በፃ ኣብ ግርማይካ ምስ በፃሕና እቶም ናይ ፎርቶ ሳዋ ከዓኒ እንታይ እዩ ኩነታቶም ኢልና ተጨንቕና ኢና ነርና ምክንያቱ ድሓን ናታቶም ናትኩም ጥራይ ግበሩ ስለተባሃልና ግን ብመንገዶም ገለ ገይሮም ኣለዉ ኢሉ ንሓስብ ነርና ናይ ፎርቶ ሳዋን ናይ ሳዋን ዝነበሩ ከዓ ኩሎም ኣርኪቦም ናብ ፎርቶ ሳዋ ሕጂ ገለ ብእግሮም ወስክለዉ እዩ ካብ ፎርቶ ሳዋ ኢሎም ናቶም ድሓን ዝኾኑ እቶም ካልኦት ግን ማኪና ገሮም ገሊኦም ከዓ ቅድሞም ተመበሱ ኣብኡ መፅኦምና እንደገና ንዓቶም ማኪና ደሊና ስታገርናዮም ማለት እዩ ግን ንሳቶም ድሓን ስለ ዝነበሩ ኣላብተን ናይ ስንቅፅ ኣነ ካልእ ስታይ ቦታ ክንረክበሎም ክኢልና ማለት እዩ ከምዚ መስለኒ ሕጂ ትጉዕዞ ንምዝላቕ ተሰነይ ፀጋም ገዲፍኩም ብታማራት ንየማን ተጠዊኹም ጉዕዞኹም ትቕፅሉ ዝኩላ ሓደጋ መገዲ ካቲሙኩም ክልተ ብፈንጂ ተሃሪመናኩም ብጉዓትኩም ምሳኹም እዮም ዘለዉ ብዙሕ ሽግር ኣለኩም ንደጀንና እዩ ደጀን ገፅና ኢና ንመለስ ናይ ሕጂ መጀር ጀነራል ረመዳን ኣውልያይ ቀደም ተሽዑ ተጋዳላይ ኣዛዚ መካናይዝድ ብርጌድ መገዲ ሓደ ሓሳባት ኣቅሪቡልኩም ነይሩ መገዲ ቤን እንትኸድና ዝብል መገዲ ሓሳብ ኣቅሪቡልኒ እታ ርእቶ እሱ ዘቕረባ እንታይ እያ ትብል ነይራ ሕጂ እንታይ እዩ ኣብኡ ምስኣተና ናበይ ገፅና ንዘይጀና ዝብል ሕቶ ኢና ልንመልሶ ንዘይጀናስ ቤና ኢና ንኸይድ ምክንያቱ እታ ቀንዲ መንገዲ ብፎርታ ብሰዋ እያ ሰዋ ገርካ ሓዋሻይት ገርካ ንበዓል ዛራ ማለት እዩ ሳታ ቀንዲ መንገድና ነይራ ከበይ እስኪ ሰዋ ጌርካ ሰዋ ሓዋሻይት ዛራ እዚኣ ተቐንዲ መንገዲ እዚኣታ ናይ ኩሉ ግዜ ንኸደላ ቀንዲ ካልእ ኣይነበረን ይፈልጦ ሕጂ በይና ኢና ንኸይድ ኢልና ሕጂ ላዕልን ታሕትን ንብል ነርና ኣውልያ እንታይ ኢሉ ሽዑ ቅድሚ ኩሉ ኣነ ረኺበዮ ሕጂ ኸ እንታይ ኢና ክንገብር ምሰልኮ ድሓን ንሰዋ ተፀጊዕና ኢና ክንሓልፍ ኢና ሓንቲ መንገድላ ንዓ ተፀጊዕና ክንሓልፍ ኢና ክንሓልፍ ከለና ግን ድምፂ ክሰምዖ ክእል እዩ ፀላኢ ድምፂ ሰሚዖ ክድብድበና ክእል እዩ ኣበይ ነይሩ ፀላኢ ከባቢ ሳዋ በፂሕ ነይሩ ስለዚ ፀላኢ ክድብድበና ይኽእል እዩ እንድሕሪ ጀሚሩ ግን ኩሉ ፅዋርና ናብኡ ከነተክሮ ኢና ክንድብድቦ ኢና ሕጂ ካብኡ ክንወፅእ ኢና ሓልፍ ኢና ንፅምባሓይቱ ግን ኣይውዕለናን እዩ ምክንያቱ ንሓልፍ ከም ዘለና ፈሊጡ ኣየር ሰዲዱ ክድብድበና ክእል እዩ ብነፈርቲ እውን ክድብድበና እዚኣ ተባሂልና ድሕሪኡ ካልእ ምርጫ ተሎ ኢልና ንዓን ታሕትን ክንብል ከለና ሸያቦን መሓር ደበ ሳይንሲ ኣለዉ ብዚ ከባቢ ሸያቦ ኣመሓዳሪ ናይቲ ከባቢ ነይሩ ሸያቦ መሓር ደበ ሳይ ከዓ ብስራሕ ከሰላ ፀኒሑ ምስቲ ኩነታት ምስ ሰምዐ ናብኡ መፅኡ ናብ ሸያቦ ማለት እዩ ስለዚ ብሓደ ቦታ ኣለዉ መሰሉና ኣብኡ ንኸይድ ማለት እዩ ሕጂ ከምዚ ኢልና ንደጀና ንሳቶም ቃት ኩነታት ፈልጦ ኣለዉ ንዘይጀና ሲ ቤናይ ክንከይድና ንብሎ ሕጂ ኡ እንታይ ክትለዓል ሓደ ብከሰላ ኣቲኻ ንፖርት ሱዳን ወይ ስዋኪን ብገርካ ንደጀና በበዓል መራሒ ኣቲኻ ከምኡ ዝብል ርእቶ መፅእ ካልእ ሽዑዋ እዚ ካልእ ኣማራፂ ደኣበሉ እምበር ገለ ምስ ተባህለ እሞ ናይ ኮንትሮባንድ ሎሪ ዝንቀሳቀሳሉ ኣለዋ ናይ ኮንትሮባንድ መንገዲ እሱ ክትጥቀሙ ትኽእሉ ተኮይንኩም ከዓ ክንሓትት ማለት ዝፈልጡ ሰባት ተባሂሉ
ኣዋፊሮም ሰባት ክልተ ሰባት ረኺቦም ንፈልጦ ኢና ዝብሉ ስለዚ ትኺሉ ንመራፊት ዘእቱ መንገዲ ደበደብ ኣሎ መራፊት ከዓ ንሕና ኣብ ኩነታት ንጥቀመሉ ነበርና ሻድሻይ ወራር ገለ ሞለታት ስለዚ ድሓን ተባሂሉ እዚ ዳሕራይ ገለ ባላትና ከዓ ቀዲሞም ምስ ኣውሊያይ እናተዛረብና ከለና ከዓኒ ንሕና እሞ ለይቲ ስለ ዝኾነ ብከሰላ ገርና ንፖርት ሱዳን ካብ ፖርት ሱዳን ከዓ ከይበፃሕና ከዓ ንስዋኪን ገርና መራፊት ንኸይድ ይብሉ 500 ኪሎ ሜትር እዩ 500 ኪሎ ሜትር ሲ እሞ መዓት ከተማታት መዓት ማዓስከራት ዘለዎ እናርገፅና ክንከይድ ኣነ ኣይቅበለኒ ናተይ ሓላፍነት እዩ ዘሙጋት ብኸምኡ ኣይንኸይድና ኢልና ስታይ ገርና ስለዚ በዓል መሓሪ ደበሳይ ክልተ ሰብ ረኺቦምና እቲ መንገዲ ዝፈልጡና እታ ናይ ሎሪ ዝኸደሉ ሕጂ ሳቶም መፅኦም ቴታ ነራትና ከምዚ ፒክኣፕ ኣብኣ መሓሪ ደበሳይ ንሳቶም ገለ ባላትና ከዓ ተሰቂሎም ክመርሑ ሕጂ ዳርጋ ክወጊሕና እዩ ላዕልን ታሕትን ክንብል ሸው ተበጊስና ማለት እዩ ታም ገዲ እዞም ሕጂ ክንጠቕሶም ፀብሕና ሽያቦ ኣመሓዳሪ ኣወልኬ በዓል ኬር ከምኡውን መሓሪ ደበሳይ ስዋዕት እዩ ወኩሎም ስዋዕት እዩ ኩሎም ስዋዕት እዮም ሕጂ እቲ ቀዳማይ ማዓስከር ክትኣትዉ እንከለኹም ተን ሎሪ ዝኸዳሉ መንገዲ ሒዝኩም ክትኣትዉ ከለኹም ኣብ ማዓስከር ሱዳን ኣትኹም መስለኒ ከመይ ነይሩ እቲ ኩነታት ሕጂ እቲ እንታይ እዩ በሪሁ ወጊሑ እዩ ሕጂ ዳርጋ ፀሓይ ትበርቀሉ ነበረት እዋን እዩ ነይሩ ስለዚ እተን ጎልጎል ፀጥሓ ጎልጎል ስለ ዝኾነ እተን ማካይን በብሓደ ኣይከዳን እየን ነይረን ኩሉ እቲ ጎልጎል ከም ድቀዳድማ ደለዋ ብኸመይ እየን ዝኸዳን ምክንያቱ ወጊሑና ሳይ ክንገብር ነርና ሕጂ ከምኡ እጊ ዝብል ደሮና ሕጂ ሶ ሓደ ዘስጋና ነይሩ ከምኡ እናናሃርና ብቡርታ እናሃርና ቀፀልና ከለና ገለ ማካይን በቲ ጎኒ ናይቲ ማዓስከር ይሓልፋ ሕጂ ሳቶም ስንብዱ ኣብቲ ማዓስከር ነበሩ ወታደራት ናይ ሱዳን ማለት እዩ ማዓስከር ናይ ሱዳን እንታይ መፂና ኢሎም እንታይ መፂኦሙና ኢሎም ሃሊ ተሰቢሎም ሕጂ እንታይ እዩ ማካይን ርዩ ታንክታት ርዩ ወታደራዊ ማካይን ኣለዋ ካልኦት ዘናህና ውግኣት ፀዓነን ኣለዋ ሕጂ ኩሉ እቲ ጎልጎል መሊአና እየን ዝኸዳ ነይረን ጎልጎል ስለ ዝኾነ ሲ ፅርግያ ዝበሃል ከመና መርፃን ነይረን ብፍላይ እቶም ወታደራዊ መኪና ሕጂ ወፂኦም ካብኡ ምስ ረኣናዮም ገለመታት ከይስንቡዱ ሲ ወሪድና ሓበሬታ ናቦርታል ወይ መደላ ሓበሬታ ተዋሂብዎም ደጀና ኢና ንሓልፍ ዘለና ስለዝበል ሓንቲ ይኮነን ደወደው ገርናስ ደጀና ኢና ኢልናን ማዓስከሮም ተመሊሶም ሓሊፎምና ከድና ኣፅቢቕ ምስ ረፈደ ሽዑ ኣብ ሓንቲ ቀረና መንገዲ ንበፅሕ ሓንቲ ሰሜናዊ ምብራቅ ትኸይድ ሓንቲ ከዓ ሰሜናዊ ምዕራብ ሕጂ ብታ ቀረና ጠጠው ንብል ገሊአንሲ በዚኣ ታትዌታ ስበየናይ ከይዳ በዛ ንሰሜናዊ ምዕራብ ትኸይድ በዚኣ ከይዳ የብሉና ሕጂ ዋ ስለ ዝነበሩ እቶም ዝመርሑና ንሕና በኣ ከይድና ማለት እዩ ሕጂ ኣብኡ ሓንሳብ ጠጠው ኢልና እቲ ቦታ ከነረጋግፅ ኢልና ዳሕራይ ግን ብኡ ቀፂልና ሕጂ ተን ዳሕሪና ነበራ ንርብዳ ጠጠው እየን ከይደን ማለት ናብታ ሰሜናዊ ምብራቅ ከይደን ንርብዳ ብኡ ገረን ሩባ ባርካ ኣትየን ንሕና ብቲ ማዓስከር ኣትየና ናይ ዝግላይ ሕጂ እሳቶም እውን ሰንቢዶም ምክንያቱ ትኺላታ ፅርግያ ብቲ ማዓስከሮም እያ ተኣቱ ሕጂ ሰንቢዶም ንሕና ከምዚ ኢልና ሽዑ ቅድም ኣቢሎም በዓል መሓሪ ደበሳይ ኣትዮም ፀኒሖም ክዛረቡ ፀኒሖምና ኣረዲኦሞም ገለመታት ገለ ፀኒሖምና ንሕና ምስ መፃና ዳርጋ ብዙሕ ስታይ ይብሉና ሕጂ መወዳእታ እቶም ዝመርሑና ነበሩ ሒዞሞም እንታይ ይኹንኩ ስለምንታይ ኢኹም በዚ መፂኹሞም ንሕና ሲ በዚ ናብዚ ቦታ እዚ ኢሎም ሓቲቶምና ኣብዚ ሓምሻይ መስርዕ ከም ዘለዉ ትፈልጡ እንዲኹም ተቋምቲ ናይ ሻዕብያ ከም ዘለዉ ትፈልጡ እንዲኹም ከመይ ጌርኩም ኣብፅኹም ኢሎም ሒዞሞም ከምዚ ብተንኮል ወይናቶም ከይኮኑ ኢሎም ሒዞሞም ንዕኦም
كصريت ጉዳይ فيلم حجمو معنا صبغ تقبلونا حجي خمنا تزاربنا خلنا تنماكاين او تقولقول معت اوام قلمتات دلوك تسقلالات كن كاساوس خلو وريدوم قالوا سايكلو تم وتادرات سئلهم كفتشو قلمتات استاجروا كري وخمزي لهم قال تنماكاين شو سلسته بكلاشين رخوف قدمي ግን بيناي نخيد يفلتنا انتهي قاتمنا يفلتن تحري وقاتي ناسعنا تبرت حنت ان تري ناسعنا بجرمايكا كله برتنا زي كم محلو سلسته كلاشين نايتم اوتيست قال ملتاتن ناقلينا شقوط مس بومبا قال ملتات تديكون كله استاجرنا حجي كولي كولي حجي برت بوزح خرخوي كالو بركمتي زلقنايو ماكينه ملتي بريتي نراجفنا كاله صينا ماكينه مالتي هجي خاغر جروج جميلهم كلن كنفتشنا لنا بريت الله معاتي اون قالوا متاتي لهم تم متدرت سحجي مجري نيرو انا خمس ذكرى تاخذ فتشنو وتدرت كون يميلون كم زي غيرو تدرت كون يوم وما هون فتشوا لنا كلاشين لهم كم زلو يهلو يوم كو جغاني يميلو يوم كو جغانيو وتعبرات جغانيو عرايوه انا جغنا دي كون يملوا حد غطم كابتن ومنسي واستايد سمايو ويلو جي جغنا تكون كدو السودان كيجيلو اتواقع وحجي دحراي صصنيهم كان كاسقسو قال فين ولو يقرمهم دنيرو ناي تندق نستيونا وقات او افرو السو خالك ومسو تندق نستيون نتيرن كوردا اجرن تجنينن وي رسن تجنن وي سبلين تجرن ريونمو دق نستيو مخانن بطوان ترايم زوللي وي صغروخ لحدايو طوان ديو اجرمو دق نستيسي توجينا تشفينا تحركهم عجب زي بلاد وعجب زي بلاد قال مسرعيو دنسيوم وكاسك تدي خدت ماكينه طري لن كور دخلنا بفلازي اذن استاين دحر خوينو غرمهم نيرو هجي ناسو استاينيرو او صندوق تقبلهمنا بزح لعن تحتنا يبلنا ግን يتسقم تاينيرو ماي اوف كورس شجرات نيرنا ماي يرخبنا بقعزنا ماي خنا مسن وقعدنا زم وقعتنا ساخن بلينا دحاني لهم مكينه قرنا ما يكب زمسكم سينا حدا الى رحب ولا نيرو جالوناتن جريكاناتن قرنا مسكينا مقبقنا يرخبنا مقبي حسبوا لا تسران 4 مشيتنا تقعدنا كل خيول ايوه اسران 5 اسران 6 مقبي يرخبنا قال شكر تسعنا قال متاتابتن مكاين سنك صعنا مساعتن او انت صعنا وساعتن قلوب شكر ما يسكن سمشتم تديكوينو او معسكر هاي الخبنا ولا شعوين مستخلو زنورس وادنا نكبر قال متاتن حابينا هنا نقبر من نجي اين ريوم نيرنا مخنيات الحق لنا كنا مساسلنا سانو قرنا بزح كلهم مقورو ما يكالنا مخنياتو كرينا يدلي نكبر كلنا هو كبزوع لنا شعين صبحيتو بانتاي للناسو منقصل تلنا نانو كسلا مع عسكرنا معنا خيفلتكو يسدكم إلنا بنصبو قرعينا يتنكفوهم يعطوا متعدراتهم بريت هلوم هلوم فدا ناديتو مساهم واي اي ملكتكم يا عينتي لهم سقيلة هو هجي نصبحيتو نسيو كتبوا قصة تخليكم تليلكم بكسلا تقول تخليكم هيدكم إلنا كسلا قركم سنجا قركم تخليكم نانو زي أقرنا أنا غيرنا سقابتا أرانا من قد ربدا بعلو مكينو أغيرو مريحنا أفانينا سبو قرو فانينا هل قجل أي نبر اللي سخاتكم بازخت كودو خلهم ما قدو غيروا زخادا قجل أي نبركم نو مساكو تريسة ساسين تاينا قرنا تي حدو قجل دحرينا نورحجي نربدا آياتي نربدا قرو وبركاتيو نربدا آياتي نحن حجي نربدا متان كن أتو
أبتقرنا من قد تملسنا بربدا شعرو كسلنا مالتيو بربدا قرنا ربا باركاتينا اوكي حجي ربا باركاتيكم كساع زح حجيين كساب زخول جي كل قعزو صلاي بزعبا خمسي أبيكم زلهم تزباو زلق زلو بجلسي كفلا سراويتاسي أبيكم زلو فلت نير وحجي تزقر مكان تايو شو الرفدسي ما نشمين ناتينا ربا باركة ربا باركاكم ماتو مساعتنا او كلن تن مكاين عشقناين وقعتنا بسقلال قلقرنايم زور دوريدنا خوفيلنا خلنا أبتسقر سي علي إبراهيم ديلي قالو سبلي خص وين مالتيو نتروبا سجيرو انا بتحدث قر سو بتحدث قرنا لما زخي دير خيبيو علي إبراهيم تايب زبلو نيرو علي إبراهيم دهن حراي زعبوس فاخر لك تاع سوز بلن مخنا لا سو مطرح علي إبراهيم ما تسويتو انت يعني راه علي إبراهيم سي ولا دحراي فلا دحلنا سنت ولا بتخلصي انتي ولو نيرم كمزي جينا قمر نقفا وي جينا قمبار نقفا ساعة علي إبراهيم رهيبكا هو علي إبراهيم هجي سو تبريجد سلا أخي ترفس سمهي وانيرو تبريجد ناتو 50 حدا كله تبريجد قمبار نقفا كله 4 عامت كمي خلى سراويتات هجي كفار بريجد يمزولو انيرو كفار بريجد ريا زبار هو كنا ودي كفار بريجد كلا خلو سلا أخا دفيرو أتواني فانتيش حلف سي هي يلو أي فتنيو تحرى حدا نقر كتقصد دل تعمل لك كل بريجادات ننا تبهر النيروات فلي بهري زما بولو افتقالسي ما فلت ناتن كاركتر نيرو ناتن كاركتر نيروات 50 شمونت ناتا نيروات 50 حدا ناتا نيروات 10 سلست ناتا كلنا ناتن بهر نيرو سواء شواتن هجي نا 50 حدا قفار بريجاد يلولو سلاي هو يقولوا نعمت أسران سلستان قالن درجة واحدوسي سلا أخمي يفلتان دهالكاسي كم دم ساسي أتكعي خمو كلت لو قرقم هو خمو سلا أسنان ناتن بهري أسقبيقو فلت نير هجي ده 50 حدا كفار بريجادي زولو دفعت فحر هجي على وريم كا حيالي نيرو أتوبيو سريسيو تواقعيو አባላቱ بفلاي مرح حالي مرح وطلني قال لما تات سيريس يوم كلهم بهم وفلوتات ميرهم بس علي إبراهيم داخل بوكا علي إبراهيم ونايب هاكي جيجنا ناي قنبرنا فخم حدا هيرو كلهم ساي فلوتاتي ونيرهم تو عززنا قنبرنا فا 50 شمونتن 50 حدا دا 7 شعاتن بتاو 4 عام 6 تخاتخيتهم يمرو 4 عامات 4 عامات هو 4 يوم سي وتحرك هالوت مساخ دا قال لما تساتهم جن 4 عامات بجنبرنا فدرجه محلف نخاي ولن كاو هذا بزي اوف كورس من قصص ما خلى جنبار خدو ان بحل حل بس يحمل زوج الخوميتات نيرو جن بس نقفا نور 50 حدا كفار بريجيد فلت نيرو اوكي انتي علي لوكاشو وشو بسجركو تراخبنا وزنا خمي كم زنبره كله قلي حاتتني كله قلي يسألوا شجرات زنبرنا بخمي كم زبصحنا كله تستاجرنا ساعتهم وين بوغنهم يعني زسم بدني ناتهم غزو كاب كبابي غوني ناب غوني سنغا ناي ناوز مس روا او يمنيرو سبو كاو بأجرم ملو كفل سراويت روا باركاتي سبو بحيكوتان قرم يوم كمسكم زيلو سوا خيرو صوبنا عربنا سوا قرم يوم كسيلو لك بيت اللي احنا نخدم نورنا نويش تغرب آتي مبر بهم ملو كفل سراويت وآتي سبو سران 4 ليتك واقو حديرو سران حمشتنا من قدو إلو سران شدشتنا من قدو إلو سران شو عتد روا باركنا ترفادات يوم شو متبحث عادكم كما الليلة بس أنا مسكين مني
كان كالوت قلمت كالوت سقاب منشون سانا نيرن إلي سقاب جرمايكا هو سقاب قبي على أب جرمايكا جن مسانا ينوران حجي أبي تليفون ندعي قالي ليو ناي كالوت سراويت كما يالو ليو نساتم هازليقهم أب كبابي لعلاي قاش باركا ويوم أب تخبابي أو يوم زلو سألا إجن أبي كم زبلنا سقاب حجي أيفلتنيهم يلو ساقر اللي مالتي هو جي أبتي قعزون منشمون ديناتينا باركا هجي بتزامادي جبتي ربا باركا نوهلنا هو كاو مستفانخو ساقرنا تحريت يخجر مكا دخامات نايتي نويح قعزو قلمتاسي قروت سراوت تزانيو مبرق نحنا خاني نتسرقيا نايساوا زارا انكلي اللي ينزولو اير أيه تمسن سمعنا الله مولو معالتي هجي خومي اللي خلو القصو خاب تروبات لنا منك سمعنا ما يدحسب ما يتقعزو ما يرهتو بعزو ما يشيخو جالون زمل شيخو مدستيو ما كاين عرفت زي بلو نزحريت نقدميت النسجرة هجي حسبونو ما كاين نحلفها بس تحسين شيخو مدستيو او حسبو دك انستيو كشخ زرقهد حتى انو قد قطم في النابلة يعني السبع تقدلم هو هجي إذا خمزيتات مسرعنا كل قريب منا بقولوا تتقال عليك حدا بطل نخونسي أبتروبا نيرو بحد سيرو أبتروبا زغسب ما يزمل بسجر حدا بطل نملو ما كنا خير عرفت حان تسجر ساني حان تسجر نبزي نا كل تيو حجيبت دندس كنا هدر بعد حاكيمنا نرنا في دندس ثم بعل ودو هشاي نا كولرا نور نا شروخ نورو نا تاتمالو كالو دكتور ورد اللو أنا اللو خلو كتا هادر بعتي حموش دنهم دندس كوفيلنا نريال نعمنا نرزبط كله إذا ما يزي ستيخا بزيت حاز إبكا صباح نقوسي انتايز أمثال حمام كون الرئة خون غينا زين فلت حمام سيخ غينا فلا يدحر ناس من السي بستي جزيه من وحن بخمز محلافسي لقينا زين فلت حمام كري إلنا إلنا هم إلا جبنا هو وصدنا عندي كي أتوخو خلوه دجن عرارو كي بسحكو خلوه سي أقدم أبيلي أتقدميتي دياب شادشويتي أب شابعيتي بزعباتي ناي دخام أبتدقال لايز نبري بوحدي مقبي بوحدي فيتامينات بول سائز نبرس كساو هيموغلوبين 19 زبصح لي واقع نيرو قال مسبلكا كمي جيرو يو استقال لاي نسخا دكتوري خا ساينس خا تأمن كندزي حيزو مو خلت 300 تسيتا بمعنتو وجيو برينو كالاشون تسكيموسي إكالجو إلى حتي تكانيري ذهب كان لمرسي تاينيرو ما وحجيتي سونتهم سلازي لمولو نور بكاسقاسو ግን ክትኣምኖ ይትኽእል ኣብ ንቡር ግዜ ከምኡ እንድሕር ሒዝካ ክትንቀሳቐስ ኣይትኽእልካ ብሆሞግሎቢን 9.5 ሲ ኖርማል ክትንቀሳቐስ ኣይትኽእልና ግን ተጋደልቲ እንቀሳቐሱ ነይሮም ብ10.5 ሕጂ ኣብዛ ደንደስ ሩባ ኮይንኩም ኩሎም ክሕፀቡ ክትሪእዎ ኣብቲ ሩባ ክሰትዩ ድሓር ድሕር ናፅነት ሓሲብኩም ኣሚትኩም ንስኻ ከም ፀሓፋይ እኳ ዝያዳ ኣብ ኣእምሮኻ ዝዞረካ ዝነበረ ነገር ክኸውን ይኽእል እዩ እዚ ድሕር ነፃነት ከምዚ ከመይ ዝኣምሰለ ከቢድ ሕማማት ከውርደልና ይኽእል እዩ ዝብል ክሰግር ተጋዳላይ ክሳብ ሕጂ ሰርቫይቭ ዝገብር ኣሎ እቲ ኣብኡ ዝነበረ ፍርሓት ክፍታሲ ሕጂ ከዓ እንደገና ከምቲ ሽዑ ብትሜላ ዝነበረ ተፃዊርዎ ይኸይድ ኣሎ ሕጂ እዚ ኸ ብሳይንስ وحجيت انت مثلك نحن بوزح تسبينا كنت تصبنا جينا يكون نايب حكي سي صبينا برناس حمام سلام كبدي حمام معناته حمام لبي
ሕማም ኩሊት ከምዚኦም ቶም ከበድቲ ስራሓት ዘካይዱ ኣካላሲ እሳቶም ክጉድኦም ስለዚ ብዙሕ ሕማማት ንዕኦም ከጋጥም ንብል ነበር ሕጂ ብዙሕ ነገር ዘሰንብደካ ነገር የለን ካልእ እውን ምስቲ ንሪኦ ከቢድ ምንቅስቃስ ንኣብነት ጥሜት ነይሩ 3 መዓልቲ ይበልዑን ተጋደልቲ ዕለት 24 በሊዖም ኣይበልዑን ድሕሪኡ ግን ኣብ ጉዕዞ እዩ ነይሩ 25 ጉዕዞ 26 ጉዕዞ 27 እዚ ዝብላዕ ኣይረኸበን ተጋዳላይ ክገርመካ ኣብ ዴባ ምስ በፃሕና ድብላዕ ክንደልየሎ ምስ ከንገለልና ላዕሊ ታሕቲ ነይልና ድኳን ነይራ ኣብኣ ተምሪ ፀኒሓትና ፍርቂ እዛ ብክሻ ሳይድገሩ ፍርቂ ፀኒሓትና ገዚእና እያ ምክንያቱ ካብ መንሽሙ ገንዘብ ማሕር ደበሳይ ገደፈልና ክምለስ ከሎ ካብኡ ተመሊሱ ከሰላ ሂብና ካብኣ ገዚእና እስከ ክንመቕሎም ንገለገለ ኢልና ኣስታገርና እሳተ ደይ ኮይኑ ሽኮርካ ኣብ ገለገለ ዝረኸቦ ተደይኮን ዝብል ኣይትኸብን ሕጂ እዚ ኩሉ ርኢኻ ናይ ኣእምሮ ስትረስ እውን ኣሎ ጭንቀት ናይ ኣእምሮ እውን ኣብ ኩናት ፍሉጥ እዩ ፖስት ዋር ትሮማ ዝበሃል ኣሎ ኣብ ሰራዊት ናይ ተራእየን ድሕሪ ኩናት ቪየትናም መዓት ክስታይ ተራእዩ ድሕሪ ናይ ኢራቅ ኩናት ኣብ ኣሜሪካ ተራእየ ፖስት ዋር ትሮማ ኣሎ ናቱ ናይ ቪየትናም ኣሎ እዚ ፍሉይ ሕክምና ዘድልዮ ኣእምሮ ሕማም እዩ ኣባና ኣይተራእየን ሰምታይ ኣባና ኣይተራእየን ዝብል ሕቶ ኩሉ ግዜ እናልዕሎ ኢና ሓደ እንታይ እዩ ሓደ ዕላማ ስለ ዝነበሮ ነቲ ዕላማቲ ተቐቢልዎ ክፅገም ክጭነቕ ከም ቅንቡል ወሲድዎ ንኩሉ መከራ ስለ ዝተጓዕዘ እዩ ኣብ መወዳእታ ከዓ ናፅነት መፅኡ ሕክምና ትሪትመንት ንገዛእ ርሱ ሕክምና ንገዛእ ርሱ ሕጂ ከምኡ ተረዲእናዮ እምበር ፖስት ትሮማ እንታይ ሽሙስ ፍሉጥ ይፅላል ኣሎ ሕማቕ ቀባያት ኣለዎ መጫታዋት ኣሎ ኣሜሪካ ደሸገሮም ድሕሪ ቪየትናም ወሲዩ ድሕሪ ኢራቅ ወይ ደሸገሮም ዓዛምቦር ኢናዮ ኣባና ግን ድሕሪ ኩናት ዝተረኣየ ጭንቀትን ፅላልን ካልእን ኣይነበረ ስለዚ ኦካልቲ ምናልባት ሁሉ ኸውን ንብል ኦካልትሲ ዘይርአ ብውሽጥኻ ሕጂ ሕሉፍ ሓሊፍና እንታይ ተቃተዘ ምስጥማም ካብኡ ዝመፀ ዝኾነ ተፀሚሙ ከይት ተጋዳላይ ምክንያቱ ብዙሕ ሕማቕ ነገራት ስለ ዝለየ እዚ ዘጋጥሞ ፀገማት ከም ከቢድ ገሩ ስለ ዘይርኢ ክኸውን ንኽእል ዝብል ገምጋም ንሕዝ ማለት ተጋዳላይ ዝብሉኻሲ እንታይ ፍጥረትካ ኢሉ ንወዲ ትኹል እቲ ፍጥረቱ መርድኦ መቸም የድሊ ምፅንዑ ሓደ ዓብይ ተሞ ዘገርመካ እንታይ ሽሙ ዘገርም እዩ ክትኣምኖ እውን ዘፀግም እዩ ኣቲና ዓራርብ ሕጂ ካብኡ ናብ መንሽሜ እናኸድና ብባኑና ገርና ዴባ ኢና ኣቲና ሕጂ ባኑና ክትሓልፍ ከለና ሕጂ እቶም ኣዘዝቲ ኣብኣ ኮይኖም ንኩሉ ከታትሎ ባኑና ሕጂ ሓደ ኣገዳሲ ታሪካዊ ቦታ ይቀዳማይ ነገር ሕጂ ኮይኖም እዮም ዝከታተሉ ንኩሉ ዳሕራይ ክንሓልፍ ከለና ባኑና ፀዊዖም ኣላግስ ኢሎም ፅውዑኒ ናብኡ ድይብ ምስ ደየብ ክሽዑ ኩነታትኩም ከመይ መፂኹም ይብሉኒ ኩሉ ገልፀሎም በሉ ስጋር ሕጂ ፀላኢ ኣበይ ከም ዘለና ኣይፈልጥኒ ብድሕሪት ዘለው ተረፉ ኣብ ጋሽ ባርካ ተቆሪፆም ተረፉን ንሕና ዘዝለቕናን ኣበይ ከም ዘለና ኣይፈልጡን እዮም ስለዚ ድሕሪ ሕጂ ፀላኢስ ኣበይ ከም ዘለና ስለ ዘይፈልጥ ተጠንቅቁ ጥንቃቐ ትገብሩ ኣብ ዴባ ከዓኒ ተዕርፉ ስንቂ ክመፅእ እዩ ኩሎም ውግኣትኩም ሕማትኩም ፅቡቅ ጌርኩም ኣሊኹም ኣዕሪፍኩም ደጀን ተኣትዉ ተን መካይን ግን ክንጥቀመለን ኢሎም 20 ገለን መካይን ሓፂፎም ነቲ ብእግሩ ዝመፅእ ዝነበረ ብፍላይ ከዓ ናይ እንዳሳን ሓደን ድፋዖም ክምለሱ ብህፁፅ ኣብ መሊሶሞም ንሕና ዴባ ኣቲና ሽዕን ከዓ ስንቂ መፂና እኹል ስንቅስካ ሕሩድ ከይተረፈ ገለ ከይተረፈ ኩሉ መፂና ኣብኡ ኣኼባ ገርና ውግኣትና ከመይ ጌርና ንእለይልና ኣብ ውግኣትና ምእላይ ኣቲና መጥባሕቲ ከነካይድ ሕማት ስታ ክንገብር 3 መዓልቲ ውግኣትና ኣፀፊፍና ሽዑኡ ምድላው ንዓራርብ ገርና ኣብኣ ናይ መወዳእታ 3 ናይ ሸሮክ ሕማት ረኺብና ደጀን ከይኣትዩ ፍርሃትና ነይሩ ንዖም ፈሊና ሓኪምና ድሕሪኡ
بحمشت معلتي أبسال سيجمرنا أو حمشاي معلتي وطرن هنا قرار باتينا ኣብ ደጀን ዝነበረ ሰራዊት ብሓፈሻ እዚ ኩነታት እዚ ብኸመይ እዩ ዝሪኦ ነይሩ? تخيل عرار مساعتنا سي كل سبسي كمستأمر كوينو مغنياتو نحنا هنا قدامي أتينا أنا مستم قدامتي أتي مغنياتو ببحمشته الناس عنا هنا أتينا هجي مستم قدامت حمشته أنا أتي ساعتكو كل تي أبروا عرار من ورفتو هوسبيتال كله دنسيو مغنياتو تي ورنا يسألأي زسنبدي نيرو شمونت خفل سراو تدمسيسنا شعبيا حانت تراحجي تريف شعبيا كل نبرته أبساوا نبره كندز خونتال إخلي كندزي نبرت تانكتات كندزي كم زي وريا نجراي نبره فحبتن أتي وقلي سودان أتي وقلي تماريخ وقلي حجي زي أسم بدون صنيحنا نحنا مساعتنا كمي مسيخهم كمي يدخونتات زي حتى زي خادي خبتي لكل خام عرض خاد سبدو من تاينيرو كاب كفلتات تواسع نيران حلتات أواس يوم يجي أمونغو سوا أمونغو منشو من زعردا نيران أسمات عدايت كبابي أو زعردا نيران من البات دجن استواصا كاب دجن تواسينسي أو زعردا نيران حجي تتواسع حدا كان أي تورناي سألا له هو بار طلع عند جنة أتلو إذا كله أسم بيدو وصنعه تحرى ولا حنتي إلا نوصلنا يوم سراوتنا من اللي صاروا ندفعوا إحنا خام أتينا لنا سراوتنا وقعتنا خام نصلوا خلنا ولا حنتي سأجم يلن إلا استايمس قرنا قرب كهدي جميل جن يتورنا سألا بقى خمس فحفح زبالة شعبية تودت كمو قر يزوري نرشوا زي جينا تدجنا ولا قرب استاجروا دهراي تمزلقوين كلي لاي نورا حجيتي نانا صبق أزلقنا زنب قرمايكا قرنا زلقنا ولا ندسان حدنو بصفوف دفاع متبلسم حجيتي قرب شقر نورا نايتلع لاي قاش باركا نورا ناين دا 8 حمشتن دا 7 50 كلتين نميتن حدن كوابو توما وصل النورا وتريفهم زيهم هجي بيناي امزز الأوزلو سألا يفلتن كله معالتك يفلتن صبو خابل على قاش كاب صبو خاب بعدهم بيها شو سحر بوكو غيرهم بال منصورة باتيهم منصورة باتيهم أقردت كرنت تلقى قريصهم مسجروا تراي فليتو صلاي مسجروا فحمسلوا لأنه بتأم كخدو قال يوم مانيش مزارع تطويهم كأطفو قال يوم ما تخيلهم ملفسو خديبو أو مسوسخو صلاة فليتو أو قال دبدبات قال استاجروا سازي صلاة بصفوف بوتو سراوتنا صفوفاتيو سراو استايكا شعو نحنا دفعتنا هم تملسنا فليتو مالتي كلمة يجن فحفحي لو مالو زبل وري معت اخلي تاريخيو معت مساريها وتاريخيو معت اصوار الراجفنا عينا شعبيها زبل ورثاتي نيرو هديت ورثين سراوتنا بدي جن غير نتنكفلتات قرب استاجروا نيرو يا كبابي 86 تكونوا حكايم اقل حكايكم قال ترنيكم عرارب بخمي وزازينكم هو حجي كل كم زي عنتو التوسكو بحمشته ناقبرنا حمشته ما كاين وقت ناقبرنا أربعة حمشته مع التست قرن فينا أتينا مساعتنا بوحو دس أحد أخيباق نقبرنا لنا كلهم تم بحسب تبعزنا مغنياتوس رئيتو نهتاتهم سمعيتات قالت لنا أخيباق قرنا صبق أخيباق كلها ناتم حكاي من قبالاتنا قالن 8 شدشتن بحسب زلزل غنا هنا طبعا 50 شدشتن كأ
ናይ ክፍለ ሰራዊት ነይሮም ና ጋጣሚታት ውግኣት ሕጆምሲ ናባሃዶም ክምለሲ ካል ምሳና ዝሊኦም ናይ ምዕራብ ነይሮም ምሳና ኣብ ሳዋ ኣብ ካልእ ዝነበሩ እሳቶም ምሳና ዝሊኦም እታ ሓከይም ናይ ሸሩኽ ዝከታተሉ ነበሩ ምስ በዓል ዶክተር ሃብተኣብ እሳቶም ምሳና ዝሊኦም ንሕና ከዓኒ ምሳና ዝነበሩ ኣዝሊኦም ስለዚ ሕውሷት ስለ ዝነበረ ቅድሚ በቦቶኦም መኸዱ ኣኼባ ገርናሎም ናይ ብሓቂ ፅቡቕ ስታይ ነይሩ ርእቶቶ ነይሩ ስምዒታት ነይሩ ስታይ ገርና ወላ ሓንቲ ነበረን ሓንቲ ሕቶ ኣቴሞ ዝሓተቱ ስለምንታይ ናብ ማዓስከር ሱዳን ኣቲና እንታይ ኮይና ኢና ገለ ዝብል ነይሩ ርድኡ መልሲ ስለ ዝኾነ ወላ ሓንቲ መሊስናሉ ሳጥረና ብድሕሪኡ ተዳሎ ተባሂልኩ ድሕሪኡ ኣነ ገለ ቁርብ ምስ ፀናኹ ክልቲፍኩም ቦታኹም ከይድኩም ሲ ምድላው ምግባር ከድሊ እዩ ምክንያቱ ፀላይ ናብ ዝገፁ ምድላው ንበትኻ ተወግስ ምድላው ክትገብር ተባሂለን ዓንበርበቱ ሸንሸን ተመሊሰ ምድላው ክትገብር ዓንበርበር ተመለስ ተባሂልካ ሽዑ ተመሊስካ ተመሊሰ ሕጂ ንእሽተይ ከተስግረና ነታ ትመፅእ ዘላ ቃለ ምሕተትና ከምቲ ሓደ ብእንግሊዝ ፅሒፉልካ ዘሎ ሓደ ብሉፅ ወዳ ንኤርትራ ካብቶም ብሉፃት ደካ ንኤርትራ ሓደ ተዋጋኣይ ጅግና ተዋጋኣይ በሊሕ ሓኪም ከምኡ ድማ በሊሕ ፀሓፋይ ውሩይ ፀሓፋይ ዝበለካ መፅሓፍካ ድሓር ዶ ይኸውን ትልምታታ ናይ ሕጂ ኩሉ ዝኸድናዮ ዶ ሽዑ እዚ ኩሉ እንዳኸድካ እውን ትልምታታስ ነይሩ እዩ ኣብ ርእስኻ ነዛ ናይ ሕጂ ካብ ክሳሕል ናብ ኣስመራ ትብል እቲ ትልሚ ናይታ ዛንታኻ ናይዛ መፅሓፍካ ሽዑ ነይሩ ድዩ ኣብ ርእስኻስ ወይስ ኣስመራ ኣቲኻ ምስ ዘረጋገፅካ ኢኻ ሓድሽ ትልሚ ኣቑንካ ወል እዚ ሩጁ ይመስለኒ ኣነ እናዋህለልኩ እየ ዝኸይድ ነይረ እምበሪ በብእዋኑ ንኣብነት ካብ ባሮንቱ ተበጊስና ስጋብ ዓራርሙ በፅሕሲ ሓደ ዘይርሳዕ ስእሊ ገዲፍልካ እዩ ዝኸይድ እቲ ስእሊ ሲ ነባሪ እዩ ስለዚ ነባሪ ስለ ዝኾነ ኣብ ዝኾነ እዋን ክዝክሮ ክፀፎ ስለ ትኽእል ብኸምኡ እንተዘይኮይኑ ትልሚ ናይ ከምኡ ይነበርን እቲ ትልሚ ዝመፀ ኩሉ ድሕርና ፅልመት ምስጉን ዘረኣየ ኣብ ኤርትራ ሚድያ ኔትወርክ ፈራዳይ ሾው እዚ መደብ ኣቋሪፁ ፀኒሑ ክንጅምርን ከለና ቅድሚ ወርሕን ገለን ይኸውን እታ ቀዳመይቲ ዝፈነናያ ሓምሸይቲ ክፋል ርኢዩ ሓደ መሳርሕተይ ብፃያይ ዝነበረ ኢሳቅ ገብረ የሱስ ዝበሃል ካብ ሚኒሶታ ቴሌፎን ደው ኢሉ ኣብ 3 ሰዓት 3000 ኮይና ኣላ እቲ ዝሓተትኩም ናይ እግረተኻ የግረይልናኩም ኣለና የረኳ ዘድልዮ ኣይነበረን ምክንያቱ ዘጋጠመኩም ናይ ቴክኒክ ፀገማት እዩ ኣብ ዝብፅሐኩም ግን ብጣዕሚ ተሓጒስና ኢሉኒ ንዓኻ ንዓይ እውን ካብ ዝተፈላለየ ቦታታት ከምኡ ዓይነት ሓበሬታ ሂቦምኒ ብፍላይ ከዓ ካብ ኣሜሪካን ዋላ ካብ ኣዲስ ኣበባ ከይተረፈ ከምኡ ዓይነት መልእኽቲ ሕጂ እቲ ካብ ኣሜሪካ ካብ ቺካጎ ካብ ሲያትል ዝተፈላለየ ቦታታት ካብ ኣሜሪካ ሓበሬታ ሂቦም ንኸምኡ ንኣብነት ሓደ ተኽለ ዝበሃል ዓርከይ ምስ ብሓባር እናዕለሉ ከለዉ ደው ኢሎምለይ ካልእ ሰላም ትበሃል ካብ ቺካጎ ቤተሰብ ብሓንሳብ ኮይኖም እናዕለሉ ፅቡቕ መደባት ከም ምዃኑን እቲ ዕላል ከዓኒ ከምዚ መንጎና ኩንኩም ትዕሉ ዘለኹም ኮይኑ ተሰሚዕና ኢሎም ደው ኢሎምለይ ነይሮም ስለዚ ደስ ኢልዎም ከም ዘሎ ጥራይና ክንርዳእ ንኽእል ዝኸበርኩም ተዓዘብትና እዛ ናይ መወዳእታ ብፍላይ ተኣኪብና ንከታተሎ ኣለና መደብኩም ከምዚ ዕላል ኮይኑ ከዓ ተሰሚዕና ዝበልዎ ርእቶ ብጣዕሚ ኣገዳሲ ትርኢቶ እያ ኦፍኮርስ እዚ ነካይዶ ዘለና ቃለ ምሕተት ኣብ መፅሓፍ ዶክተር ተኸስተ ፍቓዱ ብፍላይ ዛ ሕጂ በፂሕናያ ዘለና መፅሓፍ ድማ ካብ ሳሕል ናብ ኣስመራ ኣብ ትብል መፅሓፍ
ካብኡ ኢና ሪቫይዝ እንዳገበርና እንዳፈተሽና ንድሕሪት እንዳተመለስና ንዛረበሉ ዘለና እንተ ደኣኒ ኣብ ማእከልኩም ኮይንና ንዕልለኩም ዘለና ይኮይኑ ይስማዓኩም ኣሎ እቲ ሓደ ደረጃ ንላዕሊ ክብ ኢልና ከም ዘለና ተረዲእና ኣሎ ምክንያቱ ኣብ ዕላል ትሰምዖም ዕላል ብሓፈሻ ኣብ ዕላል ትሰምዖም ዛንታታት ድማ ተረሳዕቲ ይኮኑን ዕላል ንሰምዖም ዛንታታት ከምዚ ኣብ መወዳእታ ናብ ፅውፅዋይ ይገጾም እዮም ዝኮኑ ፅውፅዋይ ከዓ ንዘለኣለማዊ ዝገበ ሕጂ ኣባላትና ኩሎም ተኸታተልትና ልክዕ ከምቲ ክንዓቢ ከለና ናይ ዝንገባባ ናይ ሃንስ ወዲ ዞሞ ናይ ጓል ሓብቲ ለማ ወዘተረፈ ዝበሃል ንሰምዖ ዝነበርና ፅውፅዋይ ናብ ፅውፅዋይ ገፁ ዝኸደ እንድሕሪ ታሪክ ሰውራ ኤርትራ ብደረጃ ፅውፅዋይ ኣብ ሕብረተሰብ ሰፊሩ ከዓኒ ዘለኣለማዊ ክኸውን የቀኒየላ እንኳን ሓን መፅኻ ዶክተር ተኸስተ ሓንፅና ዓሽራይ ክፋል ኢና ንበፅሕ ዘለና ምስላቕ ብሓደ ወገን ትንስኻትኩም ዝነበርኩሞ ዝኩሉ ፅንኩር ኩነታት ሓሊፍኩም መገዲ ሃይቆታ እንተሰነይ ገጽኩም ብተሰነይ ብተማራት ተሓር ብብዙሕ ልኽላኻት ብዓራርብ ኣቲኹም ኣብ ደጀን ኣብ መወዳእታ ን86 ዝኾኑ ኣባላት ምሳኹም ዝነበሩን ካብ ዝተፈላለዩ ሓይልታት ዝመፁን ኣኼባ ጌርኩም ደምዲምኩም ተፋኒኩም ግን ኣብ ፅቡሑ ንድሕሪኡ 1-2-3 መዓልቲ ፅንዕ ዝበለኻ ብህፁፅ ንዓቲ በገስ ተባሂልካ ሓደ እዚ ከመይ እዩ ነይሩ ካልኣይ እቲ ሓደ ወገን እውን ክተቕሶ ከም ትደሊ ኣብ ዕላልና ተቐይስካ እንደይ ስለ ዝነበርካ እቲ ሓደ ዘዝለቐ ሓይሊ ድሕር መስመር ተኸምልዩ ዝነበረኸ ብኣዝዩ ፅንኩር ኩነታት እዩ መፅኡ ትብሎስ ካብዚ ንስኻትኩም ዝሕለፍኩሞ ዝዓቢ ፅንኩር ኩነታት ድዩ ነይሩ እቲ ናህና ዘዝለቕና ኣሎ ኣዝዩ እኳ ከቢድ እንተነበረ ካብኡን ላዕሊ ግን እቲ ድሒሩ ዘዝለቐ ብእግሪ ካብ ላዕለዋይ ጋሽ በርካ ምስ ፀላኢ ካብ ፀላእና ተኸወለ ለይቲ ምስ መዓልቲ እናተንቀሳቐሰ ምስ ጥምየት ምስ ፅምኢ ምስ ድኻም ተጓዒዙ ክጓዓዝ ከሎ ቅድም ካብ ፀላኢ ክከላኸል ወይ ክኽወል ኢሉ ኣብ ላዕላይ ጋሽ ባርካ ብዙሕ ተንቀሳቒሱ ካብኡ ካብ በዓል ላዕላይ ጋሽ ብፍላይ ከዓኒ ካብ በዓል ከባቢ ተኾምብያ ሻምቡቆ ማይላም ካብቲ ከባቢታት እቲ 3 ክፍለ ሰራዊት ዝኣክል ልዕሊ 3 ክፍለ ሰራዊት ዝኣክል ብእግሪ ተጓዒዙ ካብ ከባቢ ማይ ላም ኣብ መንጎ ክልተ ዓበይቲ ተረተር ጎቦታት ብዓቢ ጎርጅ ብናይ እንግሊዝ ኣገላልፃ ኣብ መንሱራ ኣትዩ ስጋብ መንሱራ ዝበፅሕ ዓቢ ጎርጅ ክንብል ከለና እስከ ትግርኛ ዓቢ ስንጭሮቕ ማለት እዩ ዓቢ ስንጭሮቕ ገዚፍ ስለዚ ዓቢ ስንጭሮቕ ብኡ ለይትን መዓልትን እናተጓዓዘ መንሱራ በፂሑ ካብ መንሱራዊን ኣብ መንጎ ሓጋዝን ዓደርደን ዝርከብ ዓቢንቶ ብኡ ሰጊሩ ንድፍዓትና ወይ ናብ ቦትኡ ክምለስ ከሎ መጀመርያ ግዜ ከም ዝፈለጠ ፀላኢ ስጋብ ሽዑ ግን በናይ ጓዓዝ ከም ዝነበረ ኣይፈለጠን ፀላኢ ንዑ ክደልኻ ብሄሊኮፕተራትን ብኣየርን ብእግርን ኮለል ኢሉ እዩ ፀላኢ ክረኽቦ ግን ኣይከኣለን ተሰዊሩ እዩ ስጋብኡ በፂሑ ነቲ ቢንቶ ሰጊሩ በቦትኡ ክምለስ ከሎ ግን ንመጀመርያ ግዜ ፈሊጡ ብኣየር ድብዳብ ገለገለ መጉዳእታት ፎኩስ መጉዳእታት ኣስዒቡ ድሕሪኡ ኣብ በቦትኡ ተመሊሱ ናቕፋ ዝኣቱ ናቕፋ ኣትዩ ሓልሓል ዝኣቱ ኣትዩ ስለዚ እቲ ጥሜት እቲ ፅምኢ እቲ ድኻም እቲ ካብ ፀላኢ እናተኸወልካ ለይቲ መዓልቲ ረድዮ ዓፂኻ ምንቅስቓስ ቀሊል ኣይነበረን ብርቱዕ ድኻማትን ጥሜትን ካልእን ተፃዊሩ እዩ ድፍዑ ተመሊሱ ስለዚ እዚ ቀሊል ጉዕዞ ኣይነበረን ስጋብ ድኻማትን ካልእን ተፃዊሩ እዩ ድፍዑ ተመሊሱ ስለዚ ከዓኒ መልእኽቲ መፂካ ንእለት ኢኻ ተንቀሳቒስካ እንታይ እዩ ነይሩ እቲ መፀውዒ ምክንያት ወይ ሽዑኡ ካብ ዓራርብ ክብገስ ከለኹ ተበገስ ምስ ተባህለ ፀላኢ በናይ ከም ዝንቀሳቐስ ልክዕ ሓደ ብርግፅ ኣይፈልጥን ነይረ
ስለዚህ በናይ ክመጽእ ጸላኢ ንጹር ስለዘይ ነበረ እቲ ዝነበረና ኣምር ግን ካብ ናቕፋን ካብ ሓልሓልን ናይ ሓለፈን እቲ ዝነበረን ራእያታት ሓደ ከላይ ጠቕሊሉ ኸሰራዊትና ቦትኡ ዶ ተመሊሱ ዝብል ውን ኣብ እምሮ ናተይ ናይ ካልኦት ብፀተይ ነይሩ ስለዚ እዚ ውን ሓደ ስክታ ነይርና ማለት እዩ ቦታ ክምለስ ከሎ እሺ ሕጂ ስለዚ ተጀየት መጀመርያ ምግስጋስ መፅዩ ከምቲ ካብ ባሮንቱ ካብ ተሰነይ ኣብ ተሰነይ ዝብረኸበናይ ኣድቫንቴጅ ተጠቂምና መጥቃዕቲ ጀሚርና ክንቅፅል እንተብልና ግን ከም ንቡር ናይ ገድሊ ነገር ምድፋእን ምዝላቕን ስለ ዘሎ ካብ ባሮንቱ ኣዝሊቕና ካብ ባሮንቱ ምስ ኣዝለቕና ምስ ተፀዋዕካ እንታይ ስምዒት ፈጢሩልካ ሕጂ ናበይ ገፅና ንኸይድ ንኸውን ኢልካ ገምጊምካን እዚ ኣብ ባይታ ዝፀንሓካ ኩነታትን ከመይ ነይሩ? ሕጂ ኣነ እቲ ተበገስ ምስ ተባሃልኩ ምስቲ ናህና ኩነታት ነበረ ናይ ድሕሪ መስመር ብፍላይ ባሮንቱን ከባቢኣን ነበረ ሰራዊትና ቦትኡ ሙሉእ ተመሊሱ ዶ ኣይተመልሰን ዝብል ሓደስታይ ነይርኒ ካልኣይ ነቲ ኩነታት እቲ ደርጊ ውን መዓት ፕሮፓጋንዳ እዩ ዝገብር ነይሩ ሻዕብያ ፋሕፋሕ ኢላ እያ ተዳኺማ እያ ካብ ኩሉ ሰራዊታ ሓደ ክፍለ ሰራዊት ጥራይ እዩ ዘሎ ትኻልእ ግን ተባታቲኑ ሱዳን ዝኣቱ ኣትዩ ኢሉ ፕሮፓጋንዳ ዘካይድ ነይሩ ምዝ ፕሮፓጋንዳ እዚ ሕጂ ላዕለዋይ ኢድ ረኺበ ኢሉ መጥቃዕቲ ከም ዝጅምር ጥርጣሬታት ነይርና ካልኣይ ውን ሰራዊቱ ብቁልጡፍ ልዕሌና ቅልጣፈ ስለ ዘለዎ ብኣየር ድዩ ብመካይን ድዩ ብካልእ ድዩ ድፋዓት ኣብቲ ናይ ቀደም ድፋዓቱ ኣትዩ ማለት ናይ ሓልሓል ናይ ናቕፋን ተበግሶ ክወስድ እኽእል ዝብል ውን ኣብ እምሮ ነይርና ማለት እዩ መወዳእታ ውን ናብኡ ኣትዩ መወዳእታ ኸ ናብ ምንታይ ኣትዩ ናብ መጥቃዕቲ ተበጊሱ ማለት እዩ መን ተበጊሱ ጸላኢ ነቲ ኩነታት እሲ ሕጂ ዝረኽባን ሻዕብያ ዓይነት ስጉምቲ ወሲዱ እሞ እቲ ሓፈሻዊ ፍልጠት ወይ ሓፈሻዊ ርድኢት ኣብ ህዝቢ ዘሎ ሻርሻይ ወራር ምስ ፈሸለሲ ብድሕሪኡ ክንድዚ ዝኣክል ኣዝዩ ፅንኩር ኩነታት ከም ዝነበረን ሓይሊ ናይ ጸላኢ ከም ዘይደኸመን እዩ ዘዘንቱ ጽሑፍካ ወላ ቃል በቃል ኣብ ንገብሮ ዘለና ቃል ምሕተት ውን ንሱ እዩ ዘዘንቱ ሻርሻይ ወራር እንድሕሪ ሞይቱ ንእለቱ ተበግሶ ዝውሰድ ኮይኑ እዩ ዝስማዓካ ኣብ ርእስኻ እንተረኣኻ ግን ካብኡ ዘይ ንእስ ናይ ሰላሕታ ወራር ተበግሶ ከዓ ተወሲዱ ናይ ሰላሕታ ወራር ተበግሶ ምስ ተወሰደ ከዓ ንሱ ከዓ እንደገና ፈሺሉ ንሱ ምስ ፈሸለ ንሕና ሃንደበት መጥቃዕቲ ናይ በዓል ተሰነይ ጌርና ንሱ ምስ ሰገድና ከዓኒ ፀላእ ሰሜናዊ ምብራቅ ሰሓል ናብኡ ኸይድና ንሱ ማለት ከምቲ ስኻ ዝገለጽካዮ ኣብ ዝተፈላለየ ቦታታት ዘጋጠሙ ዕንቅፋታት ጠጠው ኢሉ ከሎ ከዓ ናይ ተሰነይ ተበግሶ ወሲድና ናይ ተሰነይ ሓይሊ ክህልወና ከም ዝኽእል ኣሚትካ ተበግሶታት እንዳወሰድና ከለና ከዓ ናይ ተሰነይ ካብ ባሮንቱ ከዓ ኣዝሊቕና ሕጂ እሱ እዩ እቲ ኣብቲ ሓፈሻዊ ርድኢት ኣብቲ ታሪክ ናይቲ ወታደራዊ ኩነት ስፍሕ ዝበለ ርድኢት ዘየሎ ምክንያቱ ገና ምስ ሓይሉ ኣሎ ጸላይ ሻርሻይ ወራር ግን ሞይቱ ተዳኺሙ ኢልና ኢና ንሓስብ ግን ክሳዕ ክንዲዚ ግን ሓይሊ ነይርዎ ዝዳረገና ንዓና ኣብ ወጥሪ ዝእቱ ሓይልስ ነይርዎ እዩ ኣይነበሮን ብምንታይ እዩ እቲ ስጉምቲ ወይ ሓይሊ ናህና ላዕለዋይ ኢድ ከም ዝነበሩ ባሮንቱ ክንሕዛ ከለናስ ዋላ ሓንቲ ዓቕሚ ይነበሩን ርኢና ኢና ግን እቲ ተጠቐምናሉ ስልቲ ከዓ ሓያል እዩ ነይሩ ጥበብ ምክንያቱ ብተፈላለዩ ኩርናዓት ንባሮንቱ ክንኣቱ ከለና ከምቲ ሓይሊ ናይቲ ጸላኢ ወይ ኣለኒ ዝብሎ ጸላኢ ኣይነበረን ማለሲ ከቢድ ኣይነበረን ንዓና ድሕሪኡ ግን እቲ ሓደ ስግኣት ዝነበሮ ጸላኢ እንታይ እዩ ከምቲ ኣብ መፅሓፍቶም ውን ውዕልናዮ ዝብሉ ሻዕብያ ካብ ተሰነይ ስጋብ ኣዱሊስ ፅርግያ ክትከፍት እያ ዝብል ዓብ ስጋት ነይርዎም ስጋብ መርኢድ ንጉሰ ብወግዒ ከምኡ ኢሉ ገሊጹሎም ሰራዊት ሻዕብያ ካብ ተሰነይ
من دفرا جيرا نأدلس كتراخبو أمو خام مبرق كاب هاجرات عرب زمت أدقف كتركب يا سلازي نزي كنك أومو لنا وي كنك قرص لنا نزير دماغ خنبوت كل لنا زبل قصقاسي زكاي نيرو نزي كتقبر نبارونتو خملس كأني قدامي نجر بارونتو كلتك زي قدمي تفتينا أبيد تقال الحرنة أتوتن أبيد تقال الحرنة هزبا قمروينا أتوتن سلازي تمكاتن إيروي بارونتو كم أبي أردناتي إذا حسبوا نيرو حدا كالأي زي سقات زي تيني دبوب قصنا خيدنا كاب دبوب دما مس أدليس زبل ولا قا ناي هزبا قمبر لما ينبرمبري نخليتي مرخم مالتي خمتي قوسقاس زكاي الدرجي كمو أينبرمبري نخبساخ نوص دبوب قرنا بعرزا قرناسي وسو حدا خبتي مدبنا ينيرو جن سلاقي زفليتو تماويت واي ناي بحكي كاب زمصا امسيو كاب جنبارات ديو كاب كالق بوتاتات امسي ديو نوعو مكيت واي دحراي نشعبيا خاني اب غاش باركا كدم سساي زبل سايو ولا تموداتاوين فحفح بلايا جلز بالقصقاس زكايدوين سي نيرو أنا ملشت اللي انت حتو انت دكتوري نسالسين عند حرشا ورا حقوق توزيزو الله إلنا عندنا نحن خلينا نتكعين كلنا ولا خبز تفعل عليه بوتاتات حيلو يتأخر حيدناتو مغاني ترفوني كسب كم كنزل لص تجدينا سو وتدرا وصلتي نحن عايش عبيا كل جزء بس من دقايق راس أمني وتدرا وصلتي جند حرب مصحف كخمس سعول بجكا اتينا يسلحتها ورار زعل الكلو بجكا نسو اتي بشامناي وراي تبلو شامناي ورار تبلو زلخا نالبات وقعو مجلس يدي ايكون عند حركه حتى كاي شامناي ورار تبلو زلخا بس مستوفري قاله كنعت وينا وفري بحر نقاش كسبكم مالسي نشعب ياخدم سساي خيله زبل قمقام كقبر كلوسي اتحيلس تداخيمو نيرو ديو يا مغنياتو اتمجمرا زلنا قمت بيرسبشن اب حنقول سب شرشا ورار نستو وخدسي توتالي حقوق توزيزو تطو زبله غيرو سلاز قمتي زياده كن كتسفح الليل هو حجيكو نزلق مبري حيلنا كوب شامنا ورر ريناينا حيلنا بشامنا ورر ريناينا ابشامنا ورر سي حدا جنبار حل نيرو جنبار نقفا نيرو كلتا جنباراتي نيرو السجن كله عقمو اكيبو افت زي نبرنا اللوطا اتيو كمتنا يحاسبو حدا متيتو خي سمنا مرق سهل كلتم دلدلات كفل سراويت 4 بريجيد ناي ميكا ناي اير ولد حدا شالقا تانكنيا حدا شالقا مدفنيا زبلنسو زخلو افتقلقل يزحزحو نحنا زي نبرنالو ترزبل كوي نبرن بزاكا من نقحن كيف تعلمنا رما عراق جنسو انتايو كاب سمناو برا سهل ادوم حقاتو حدا بالجينا جرو الجين جرو كالاي كاب سمناو برا سهل تتحيزو سالساي نقفة رابع اي كام من شمو تجيب بزخلو كدمسس يحاسبو جين نزين احنا مكتنا كما قرنا مكتنا خلو حتى انا نعم مكاتنا زي مكاتنا ايكون كون حيلنا نديو حيلنا صارينا حيدنا خنو يوم كلنا حيلي اي نبرون قد كنبل نخيل دينا ازب زلو نكبر هلو زلو نيرو اك اسو حجيتا لازم لك حيلي سلز نبرو يو من اقول صدقكم حيلي دكتوري انا سي مصدقكم حيلي قطيمنا سعرنا يو ينا خبشال شاي وران زبحال امرا حنقول سب كم زي هلو سلز قبر كاب صحفكا ابز انسخان نغبرو قال متى خازي هذا خطو اسبوع يزلك مناتو مس حيلي نيرو صلاي حيلو جينا يتدخمه كي نعنا خي ترفسي امنش مخود اكمي اباركا خود امي يل حاسب انتديرو كم زبلك انا حيلي سراوي نهنا نايزباو غمبار كمتت الحيل انتنيرو مستي قبل العلوز نبرو صبللتا وتهدراوي بزحي قصري بالات كم حطيات مص زلا እንደገና ናይ አየር صبللታ بزحي اصوار ናይ دغ حاجز زخولو زنبروسي كم قليل المتان
كيريኦም مخنياتو خاب شادشاي ورار ندحر زمصح ازي فتاني مدرخات كم زحلفه اخا غليص كاب صحف كم ابزي نغبرو زلنا قال مطيق حنت حتو غيره نعاخ تملشله انتي نان زلنا اوطري كتو يفتينو صلاقي نزباو غنبار هو شعبيا اوطري كتو يفتينو كم زوتر حدا خبتنيلا بفلاي ابتا ناي ቋንቋ እንግሊዝ ተርጉምካ ዘለኻ صحفتي كم ዘንበብክዎ ክመጦ ነት ሓይልና ምስ መጠጦ እሱ በዝሕ ኣለዎ ኣጽዋርካ ኣለዎ ሳሕው ክፈጥር እዩ ሳሕው ምስ ፈጠረ ንዕኡ ተርቢዑ ወይ ድማ ንዕኡ ሰንጢቁ ንውሽጢ ክኣቱ ንውሽጢ ኣትዩ ኸን ኣብ ከበባ ክእትወና ኣብ መወዳእታ በበዓል ቃንጭዋ በበዓል ወጀባ ነፈርትን ሰራዊትን ኣውሪዱ ኸኣኒ ሰውራ ኤርትራ ከም ዘይነበረ ክገብሮ ክድምስሶ እዩ ዝሓስብ ነይሩ ነዚ ወጥሪ እዚ ነዚ ዝተፈጥሮ ወጥሪ ሚዛን ከም ዝሕሉ ዝገበረ ወታደራዊ ስልቲ ህዝባዊ ግንባር እንታይ እዩ ነይሩ እሱ ሕጂ ሓይልና ህዝባዊ ግንባር ልዕሊ ፀላኢ ምዃኑ ንምርጋፅ እዛ ሓተትካ ነጥበ ገዳሲት እያ ምክንያቱ እዚ ኩሉ ሰራዊት ኣውሪዱ ዝጥቀስኮ ማለት እዩ ክልተ ዱልዱል ክፍለ ሰራዊት ሓደ 4 ብሪጌድ እቲ 102ኛ ብሪጌድ ክፍለ ሰራዊት ዝብሎ ምስኡ ሓደ ሻለቃ ታንከኛ ሓደ ሻለቃ መድፈኛ ዝበሃሉ እዚ ኩሉ ኣብቲ ጎልጎል ይውሪድዎ ህዝባዊ ግንባር ግን ካብ ነቕፋ ዋላ ባዕላቶም መፅሓፍቶም ውዕልናዮ ዝብልዎ እዩ ካብ ነቕፋ ምፅኡ ኣለቕሊቕዎ እቲ ጎላጉል ብኣልጌን ዝኣተወ ኣብኡ ዓጊትዎ ብሰሜናዊ ምብራቕ ሳሕል ገይሩ ንዓራግ ክኣቱ ዝፈተነ ንዕኡን ናይ ቀደም ድፋዕና ተቀዳዲሙ ኣትዩ ሕጂ ከመዘራርባ ናታቶም ውን ከም በዓል ተስፋዬ ሃብተ ማርያም ናይ 102 ኣዛዚ ነበረ ናይ ፓራኮማንዶ ማለት እዩ ኣየር ወለድ ዝነበረ እሱ ጽቡቅ ገርገሊጹ እዩ ንሕና ተሰዓርናሉ ኣብኡ ሻዕብያ ካብ ነቕፋ ማካይና ፀዒና ኣብኡ ክትወርድ ከላ ንሕና ኣይገስገስናን ከምቲ ደለናዮ ይብል ብኸምኡ ከዓ ተሳዒርና እዩ ዝብል ሕጂ እቲ ቅልጣፈ ናይ ህዝባዊ ግንባር ኣብ ተንቀሳቐሲ ቅዲ ኩናትን ኣብ ቋሚ ቅዲ ኩናትን ፍሉይ ኣካይዳ እዩ ተንቀሳቐሲ ፀኒሑ ቋሚ ፀኒሑ ናብ ተንቀሳቐሲ ቅየር ችግር የብሉ ኣይነበሮን ብኸምኡ እዩ ሕጂ እቲ ዓወትና ህና ሓደ ካልኣይ ገና ምስ ሓይልና ኮይንና ነርና ዋላ ብባረንቱ በትን መፂኡ ሳይ ግበረና ነዝልቕ እምበሪ ሓይልና ሲ ምስ ሓይልና ኢና ነርና ክንብል ንኽእል ኣብኡ ሕራይ ምናልባት ገለ ፀገማት ነርና ቀዳማይ ነገር ንሕና ኢና ኣቲና ክመፅእ ከለውን ብተፈላለየ ኩርናዓት እዩ ኩሉ ስታይ ገይርዎ ከምዚ ውሕጅ ዝመፅእ ብኣቕርደት መፅኡ ብመንገዲ መንደፈራ ባረንቱ መፅኡ ብትግራይ ገይሩ መፅኡ ብኩሉ መዳይ መፅኡ ስለዚ ዳሕራይ ውን እቲ ሓደ ስልቲ ተጠቕመሉ እንታይ እዩ ትኽልና ሃዋሻይት ካብ ባረንቱ ካብ ኣቕርደት ብኬሩ ገይሩ ሃዋሻይት ገፁ ይኸይዱ ካብኡ ንሳጓ ሕጂ እንታይ ሓሲቡ ኣኽቢቡ ኣብ ጋሸወርካ ክጭፍልቀና ይሓሲቡ ግን ንሕና በጣጢስና ወፂና ቦታና ተመሊስና እንደገና ነሲ ዘበጎሶ ሻምናይ ወራር ከነፊሲል ስታይገርና ማለት እዩ ተኸላኺልና ሕጂ ሰሜናዊ ምብራቕ ሳሕል ክኸይድ ከሎ ሰራዊትና ብልዕሊ ዓንበርበብ እዩ ዝሓልፍ ነይሩ ብውድሆ ገይሩ እዘን ኩለን ማካይን ካብ ናቕፋ ተበጊሰን ንሰሜናዊ ምብራቕ ሳሕል ብውድሆ ገይረን ክሓልፋ ከለዋ እሰን ብደካ እቲ ነህረን እዚ ተዓፃፀፍነት ናይ ሻዕብያ ትሪኦ ኣብኡ እዩ ካልኣይ ተን ነፈርቲ ኩናት ብልዕሊ እናሓለፋ ተን ማካይን ስቆኢለን ንኸዳ ነይረን ሕጂ ንሕና እሱ የስጋአና ነይሩ ተን ማካይን ዘን ኣየር እዚአን እንድሕር ሪአንኦሲ ክድምስሶም እዮም ኣብ መንገዲ ከለዋ ግን ኣትዮም ነቲ ኩሉ ናይ ቀደም ድፍዓትና ሓዮም ንፀላኢ ጠጠው ኣቢሎም ኣብኡ ከዓ ጨፍሊቖም እወ እዚ እቲ ኣብ ወጥሪ ብኸመይ ገይሩ ህዝባዊ ግንባር ሚዛን ኣትሒዝዎ እንታይ ዘለ ወታደራዊ ስልቲ ተጠቒሙ ኣብ ዝበልኩኻ ዛብካ ንሰፊሕ እቲ መግለፂ ናይ መጀመርኡ ድዩ ነይሩ
ኣብ 5 ወራር نو دي سلت ديها هو سلتنا هي زبا قبار كل جزي خاب قدم يبين أستي تعصفنت بري كل جزي نيرو حجين أمنت 5 ورار ندحر ريخاسي ولا حمتي نورنكم مسخلو أو وين هي تصبناين جن بقو مسمسه كاساغر مريم مس بفولي تلوقي يمسخ كاساغر مريم بتيكو بماخلاي جنبار نقفا كعصوا يحاسبوا ስለዚህ እሱ ከዓፁ እቲ በዓል ሶስተኛን ካልእን ከኣኒ ክጭፍልቆ ኣብ ውሽጢ ኽቢቡ ይነይሩ ግን ካብ ግንባር ናቕፋ ተዋፅአ ሓይልታት ከይዱ ንማእኸላይ ግንባር ዓፂ ንካሳ ገረማርያም ከም ዘይነበረ ገርዎ ካሳ ገረማርያም ካብኣ ተሪፉ ማለት እዩ ስለዚ እቲ ተዓፃፀፍነት ሓድሽ ኣይነበረን ዋላ ብሻድሻይ ወራር ሰቦ ሻድሻይ ወራር ብዓንቀርፅ ብመንዳዓትን ዓንቀርፅ ጸሊምን ببعل بليقات جرو خا حدك ورد كله كابي مسيو كاب جاش باركا مسيو سلسة مع التزاكل ترى باريم أختي فوق أنا نارو سلزي استتعصف بحري تعصف قلطافه وقلطافه سلتي قراصنت زخلو تدماميرو جن أبرسي خا قوام قد خينات كا زخلو يلا وبعل بأمو تغشنانا قفر بريد بعل 51 قفر بريد بحال نيرو بعل اسران سلستن 58 كالوت دمسس تبحالو كالوت تررتي اب قطمات بحالو لناتهم ባህሊ ኣማዕቢሎም እዮም ዝቆሳስ እዚ ቅልጣፌ ኣዝዩ ወሳኒ ከም ዝነበረ ኣብ ገሊኡ ዕላላት ንሰምዖ ኢና ዕላል እንድሕር ተቐይሩ ፅፅዋይ ክኸውን ፅፅዋይ ተኮይኑ ካ ታሪክና ይርስዓን ይቕልም ፀኒዕና ገሊኦም ተጋደልቲ ሲ ብሬድዮ ክራኸቡ ከለዉ ገለ ዝኽርታት እንተለካ እንዲኻ ክትውስኸለይ ደለ እንታይ ይበሃሉ ተተፀዋዊዖም ሬድዮ ምልክት ሓበሬታ ክወሃብ ከለዉ እንታይ ይበሃሉ ክዝክረለይ ደለ ሓደ ብፃይና ይዕለኒ ነይሩ ብዘይተረኣየ ፍጥነት ኣብዚኣ ጥብ ትብል ብዘይተረኣየ ፍጥነት ዘይተረኣየ ፍጥነት ዳ እንታይ ማለት እዩ ኢልዎ ዘይተረኣየ ፍጥነት ኣለዎ ድዩ ድሓር በኣኻ ክጅመር ተደልዩ ኣሎ እቲ መራሓ ኢሉ ኮይ እቲ ሓደ በኣኻ ክጅመር ተደልዩ ኣሎ ስትብል ቅልጣፌ እዩ ሓካኻ እቲ መስተንክር ነገር ዝኸውን ከመይ ገይሩ ባርካ ፀኒሑ ሰሜናዊ ምብራቅ ሳሓል ረአ ሰሜናዊ ምብራቅ ሳሓል ፀኒሑ እንደገና ንኸበሳ ይዲብ ካብ ከበሳ ፀኒሑ ናቕፋ ይረአ እዚ እዩ እቲ ሓይሊ እቲ ቅልጣፌ ተጋደልቲ እንዳኸዱ ኣብ መንገዲ እንዳደቀሱ ዝኸዱ ደቂሶም ከለዉ ዝኸዱ እቲ ታሪክ ደቂሱ ከሎስ ሰብ ዝኸደሉ ገለ ዝኽርታት እንተለካ ሕጂ ናብነት ኣብ ሓደ እዋንሲ ውግኣት ሕዮም ይኸዱ ነይሮም ውግኣት ሕዮም ኣብ ኩናት ውዒሎም ሓዲሮም ገለመታሲ ኣብ መወዳእታ ውግኣት ሕሙማት ኣብፅሕዎም ውግኣትን ሕሙማት በግማል ኣብፅሕዎም ተባሂሉ ኣዕረፉን ክኸዱ ከለዉ ነተን ኣግማል ምስተሞ ገበር እናኸደስ ኣብ ታሕቲ ገመል ኣእትዉ ደቂሶም ከለዉ ኸዱ ማለት እዩ ደቂሶም ከለውስ ይኸዱ ኣለዉ ማለት እዩ እቲ ገባር እዩ ኣጣሉ ውዒሉ ቡን ክሰቲ ኮፍ እንዳበለ ንዓና ይተበገስ ኢሎሞ ሽዑ ተበጊሱ ምሶም ትገባር እዩ ድሓር ኣብ መገዲ ቁርብ ተተኺሱ ይመስለኒ ባሰ ክብለካ ኢሎሞስ ደቂስኩም ዘይትፈልጡ ስለ ሰብ ተደቁሱ ኢኹም ንስኩም ስካ ባህላ ኢሎ ንሳኹም ደድቃሳሉ ትድቁሱ ኣይተደቁሱ ሙሉ ለይቲ ብጓዓዝሲ እቲ ወታደራዊ ስልቲ ኢልካ ክትገልፀለይ ፀናሕካ መንቀሳቐሲ ቋሚ ገለገለ ዝበሃል ነገራት ኣሎ ንዕኡ ግን ዝሓልፎ እቲ ተዓፃፃፍነት ቅልጣፌን ተወፋይነትን ሙሉእ ለይቲ ተጓዒዝካ ከተርክብ ምኽኣልን እዩ እዚ ኣብ ፀላኢ ኣይረአይን እዩ ከምቲ ንስኻ ዝገለፅካዮ ኣብቲ ቦታ ሲ ሰሜናዊ ምቁራፅ ሳሕል እቲ ሰራዊት መጢጡ ንዓና ከዳህለና ክሓስብ ከሎስ ቀዲሞሞ እዮም ኣብ መንሽ መኣትዮም ኣብቲ ድፋዕናስ ቀዲሞም መኣትዮም ሕጂ ሓደ እንታይ ኣለካ መስለካ ፍሉይ ናይ ኣብ ሰራዊት ኣብነት ካብ ባረንቱ ኣዝሊቕና 24 ለይቲ ትጉዕዝ ሓዲርና 25 26 27 ኣይደቀስናን ኣይበላዕናን ስለዚ እቲ ኩነታት እንድሕሪ ፅንኩር ኮይኑ ማይ ፅምእ ትፃወር ጥሜት ትፃወር ድኻም ትፃወር ድቃስ ስለዚ ከምኡ ስለ ዝኾነ ሲ ንዓይሲ ባሙም ሓቲትካ ንምሽ እንታይ ሓቲትካ ለይቲ ሲ ትዕርፍ ዶ ኣብ መጥባሕቲ ኣብ ካልእ ዝብል ሕቶ ብዙሕ ግዜ እንዳሓቱኒ እዚ ከምኡ መዓዝ ትድቅስ
أب جزي خونتات كلس ما عاد تدقس مع السر يلن ليتي مس معلتس خلك عسر خونتات من عرقينه أب هدوء خونتات جن تعرفوا جيلا متوحد تقبر له ما مستغونتات تفيد انت خونات اللي تعرفنا ثلاثة كنا أربعة معلت حمشت معلت يغزل خلك هتغزل أب كوفي لك خلخا تدقس مستدعو له خاتس بهلا وخلخا بتخوف لك النمركة تسيقة توصل كومي حدا وانت إلى حدا بزح زيادة حتى تلي أب أسخرنا 4 ساعات سي أب حدا معلت السبا مزحتهم مزح تداقا مكابين مسيوما زي فلن أسخرنا 4 أبدو من طبيخة تخلو قديفك أب حدا معلتي حدا قديم كورنيل كوميلو مسحاتة النس سمع اسكس خاسي كندي وقعت ريقا كندي استريقا 4 أب حدا معلتس كما جرى خطبها خيل إليه كل سبسي خم يزوري زي أخا كاب حل حالي ما مسيما كاب حل حالي ما مسيما سزي انت له كيدك اسكات تغصل تخليها نعم نزات بحال دلاسي كيدك اسنا 4 كبدي ناي كبني موقعت طبيعنا 4 كيدك اسنا 4 نجيب نور زيت طبعي تخلنا كاب 4 5 يتحلفنا جن أبصنكر كنفات يتسرح سلدفأك أيدك سكن سلزخونة سويل كتوصل هذي كابتن تطمحهم زنبركا كابون طبحك هيوم ناصنت كوينو حدا كابتن مجمريا اغروم تقرصو امبتيس غبرو زماچ دمصاوي ستيفانوس ابراهام كستاي يراخبكا كله ولا نبها ودهم كوين عي اغري قريصني إلو مسأللهم اذكر بزخون እዞም ናይ ከብዲ ናይ ገለ ትገብረሎም ዝነበርካስ ጎፍ ደብሉኻ ኣብ ኣስመራ مليون نعملنا تجي سي خطقسلك غالي سو بارونتو سي بس احنا نملس كلنا زهرا جابر بون كيستخو خبزي اكيدنيت ولنا بغدات مالتي بون بس جنجبل كيستخو كيدنيت ولنا بلا حراينا ولا حسابنا توقعنا نقعدنا ستينا بقسلنا بتي اواصنها كبز كدر لمن كيجز اخوي كيدنيت ولنا بلا حراي جزولا نعنا يسخخ اخمنا يا غردت لمين يلنا عتغزيلاتني دحان سخ جزمو نعك اجزل ليبلا حجي وريدات بتتري اب حدا مسرخبت زين صبقات الله نعورد بعد الحريقاس كاب زين صبقات الله تكزل تبلدني حجي او وريده خريخ يله دكتور تخسته تول دكتور تخسته تاني صبقات تبلدني حجي تونا بروانا تغدالاي نبري هاي تخسبلني انا بتي لمين يرلغو سو دكتور تخسبلني هي دحندو قلبلو دكتور تخسبلي خابلني وابلا كان دلخوني لي زاخب دخفتا بيلخو زغرو تذكرا ديخا تذكرا ديخا دغاغيمو يا سير كارس حجي انا كل مين اذا حتى كادلخو لمين سي حرايت مرحمه كنا مساينو حجي قدي فيه خيدا انا مخنياتو بقى كالي قدي في سيت تذكرا ديخا زي تذكرا ديخا بل دحراي قدي فيه خيدا قدي فيه مسكدكو تبع اسنا مسيلو خافتي سو عويل الزرب نير زهره انت خوينم الى سبيدات مس كالوت كله خبابي دلو مس حجي انت يبل سلا دكتور تخستن كالوت كوكو صوتون هيوت تعرفنا كم زين از بلو زلخو زاخب ديسي تذكر عدو از بلو زلخو با هو انا كمان هو كمزي قف دو يبلوخا زبولكوخا ناي زماچ العلنا اب كساي كل جزي زرخبو باغاتامي تخا حدا زمدي سلازغنات برجر جنرال بقي ميجر جنرال بقي شنجعت 276 يا منقفه كابتن حمد اوصيهم لكم لاركات معناتو اوصيهم سريحكم مخصب حجي سرفايف قبر الله
كم يسمعك وحجي تا بقى عزازي نيرو عزازي نايتا غانتا تخستخ اني كودو توقيو كله وصيو درجة مس حمد درجة سايزو خنا نيرو شو ساتم بستريتشر انسيوم حدث ستايس قامو بالسقاب زسواسي او سنحيلو ساتا دقهم اللي هو تازانتا ساعد حجيتي كبدو معناته زوات تخستي هو بقى خاني دحان كسب سوا ابزي صنع حيلو دحار سب كوينو خمت مسرايو غريمو مارس حاوي قال غريمو حجي بقى خرخبو كريو خلخو نابت غزا خبصح اذا زانتا زي يذكر عاكم تزانتا تذكر كله خمس حجي زرا انت يسمعك كم يزبر عامل حبن سمعك انت مثلك تي زحالف كايو زبركت كايو سي قسانة بكا مخنياتو اتي كنتات تسكنكولي نيرو ابتي مدرختي كومو سرح تسريحو امولومي كم تاريخ كوينو ختريو اتسابوين بهوتو كتري خلها خنقاساس فلي سمعت بكا حلف حالي فصير قد هجي تقيسي نيري جزا خبص حيله مسكدكو اما قدر رخبو مني نبي خابلو نجزا يبلني بل دحن عنك ملاكاي لجزو بصحيح بل ابدي اتنحن بلني او صنحو سدروز حيوم مسير هو يوم مسير زي بوخم يلو الستراي دي كونه حدا خالو جينا اير فورس الله ما ازاش مصير بعلت بيت سلست زي ما طلعت غير نكم يا سجي سلست زي ما طلعت غير الله سي بساعتنا دحرنا صنت كلت يوم 70 سويت المسكم نحنا ولاد ينبرون حجي فاتو خانيو كفال علي دليم تنسي يبلكنو بلاسو ساخاني كومو تحراي موداتا كمزن صقم كوينا انا نفاتو انا نفال علي ندلنا ولاد كابلنا حس كيدي دكتور برخت ناي محسن سبيشاليست رخيبه زوم سبات زياتهم 70 سبيتين يوم ناي كبدي سلست غزي مطبحت غيرلا حجي كاب سقات زاكل كولدو سكتالو مخنياتو تنسي ابكال حدا خي ودقان مخنياتو انتالو بسلاتات سلازغبر تمحسن عبيه بزخده كدفوي نتي معناتو نسراور دم مدمايك مسيو سلازسقوم حجي نسموني تخاتات الله سخاب ببوان تخاتات الله موداتا هذا قول عولي دمهم تخاتاتلو يا اخلا النايلة دقامي دقيمة سلست قول عولي دم حجي هدوان دقوم حجو ما بقزانا بسو اينا قرن ننقل يقولون بس قال لي تراي ميري دحراي مسيهم كوح بلهم كفيتاتهم اتيم انا خاطر سالم تطويل الله مني قال متات لي صبي بس دكو قال متات مسيو اي تزارمون عنده الكلام النبل زي بخم يلم سنقول عادريمو اجي خمو ولا سالسايون قالو سالسايون ابز هوسبيتال مص دحراي مسو اتا لو كنت تاخذ قبل ابز هوسبيتال مص يخبلو ناي 58 تاني يرا جاسترايت بحال والسخاني ابشاد شاورر كبد توجي سما كنتات نيرو قدم افلبو توجي خبد توجي سالساي دوشا مسين بتنا بلو زيتو فرقوا كل معناته وسي تقل كيلو شو حدا خاب تم مكرت اقدر حكي من هنا سردم كوبو سخا فينكنا قبل بقنزان قدفني يا اخلن دحرجين تاخدقم سوا قدفني عينتي زولو نيرو هجي قاطم عن مس كوم قبل مسنحه سوق بلبلو اصبع سلز فلطو
أجر حكيم كان يقدمي نيرو سقبل قل ما تاتيله استجبره دم هجي قلتفكم عم تقولوا له سلسة دم هو حرمت بحث نقبر له يحوي هجي زي دهرنا سنة تابزي هوسبيتال أوروتا مس كدمي خلت عمت سلسة عمت جرخوني مس دحري أو أتو مسلكو تمدكو قال ما كل ما وصلهم دحري بع زي متواتيهم له كم دك خايم عين ثبل زي يبخم زبلكم نوركم يلو هجي خمسات بوزش زقات مني خمسات زقات مني هو ده سلازي زيتات يتي كان علّو اللي نانتا يسمع كاز والكخا تاي فيلين فترة الكات رضوم كان لها جزء كان لها سي لا استاي وكايكم قال لي هجي ولا زم تمهرونا ميديكال سكول ناي قدم حموم مسيو 8 3 8 كلتن شاي ورار ناي كبغسو خبلهم كلو ساعات شعتن حلم خوين يسمعوا حلم خوين كمزي ناي أبوثاتنا ناي زبن تروبلي زعلنا كم خوين يسمعهم كمزي زبن إن خوين يسمعهم እሞ ሓቂ እዩ ዝወልደ ሃይለ ኣብ ትሕቲ ኣምላኽ ዝሰርሑ ዝነበሩ ጀጋኑ ዕድመን ጥዕና ንሃብኩም ብዘይበኣኹም ሰውራ እንታይ ምኾነ እንድዒ ኢሉ ኣቐድማ ኣቢሉ ኣብቲ ሕሳቡ ብቐዳማይ ዝተዛረበ ነዚ ክትገልፆ ዝፀናሕካ እዩ ሕጂ ክመሰካ ናብ ሻምናይ ወራር ወግዓዊ መግለፂ እዩ ድዩ ሻምናይ ወራር ብንሕና ሻምናይ ወራር ኢልና ምክንያቱ ሻድሻይ ወራር ኢልና ሸውዓይ ወራር ኢልና እዚ ከዓ ሻምናይ ወራር ክንብሎ ናይ ግድን እዩ ፀላኢ ግን ሰለስተ መድረኻት እዩ ዝገልፆ ወፍሪ ባሕሪ ነጋሽ ኢሉ ናይ ባሮንቱን ከባቢኣን ከምኡ ሰሚዎ ባሮንቱን ከባቢኣን ብሙሉ ወሲ ነበረ ባሕሪ ነጋሽ ቀዳማይ ገጽ ኢልዎ ካልኣይ ገጽ እዚ ናይ ሰሜናዊ ራእሲ ሓይልን ናቕፋን ሓልሓልን ማለት እዩ እቲ ናይ መወዳእታ ከዓኒ ናቕፋ ጥራይ ክሕዝ ዝፈቶ መደብ ዘውፅእ እዩ ስለዚ እቲ ወግዓዊ መግለፂ ባዕና ሻምናይ ወራር ቀዳማይ ገጽ ካልኣይ ገጽ ንብሎ ብናይ ፀላኢ ግን ሰለስተ ገጻት ከላይት ናይ ባሮንቱ ሓስቡ ንሕና ናይ ባሮንቱ ንበይኒና ንሓስቡ በቃ እዚ ዝገለጽካለይ ሽዑ ምስ ተዘርግሐ እቲ ነዊሕ ምስ መጠጦ ዕረፍቲ ነበሮ እንቲ ምንቅስቓስ ሰራዊት ሕክምናኹም ከመይ ሕክምና ናይ ብሓቂ እቲ ዝገርመካ እንታይ እዩ ሰራዊት ገላበጢ ነይሩ ብዘይካቲ ናይ ሓልሓል ናይ ናቕፋን ማእኸላይ ግንባር ናይ ሰሜናዊ ራእሲ ሓይሊ ዳርጋ ሰለስቲኡ ብሓደ ግዜ እናተገላበጠ ሰራዊትና ጠጠው ኣቢልዎ ምክንያቱ ንሓሳብ ማእኸላይ ግንባር ንብሎ ወይ ሳልሳይ ግንባር ንብሎ ብከምኡ መፅእ ንሓሳብ ናይ ሰሜናዊ ራእሲ ሓይሊ ሕጂ ብተንቀሳቐሲ ቅዲ ኩናት ዓፅቦ ስለ ዝነበረ እቲ ናይ በጦልንታትን እቲ ናይ ኣሃዱ መጥባሕትን ክሰርሕ ኣይከኣለን ምክንያቱ ሰራዊት ተበገስ ዝበሃል እቲ ናይ በጦልን ኩንቲ ኣሃዱ መጥባሕቲ ከይተዳለዎ ከሎ ውንጨፍ ሕጂ እባታተኺ ነይሩ ከምኡ ስለ ዝነበረ ሕጂ ፀገማት እንታይ እዩ ነይሩ ሽዕብ ሆስፒታል ወይ ዓንበርበብ እሲኡ ንኩሉ ዝእክቦ ነይሩ ናይ ማእኸላይ ግንባር ናይ ሰሜናዊ ራእሲ ሓይሊ ብድሆ ገይሩ ዝመፅእ ነበረ ኩን ዋላ ብዓልጌን ገይሩ ዝመፅእ ነበረ ካብ ማእከላይ ግንባር በግራዕ ገይሩ ዝመፅእ ነበረ ኩሉ ኣብ ዓንበርበብ እዩ ነይሩ ከምኡ ስለ ዝነበረ ፍጥነት ከዓ ስለ ዝነበሮም ኣብ መጀመርያ ምስቲ ኩነታት ናይ ኣየር ደብዳባት ኣብ ሰሜናዊ ራእሲ ሓይሊ ኣብ ኣልጌን ነበረ ኣብ ርእሴና እውን ምዝንባይ ቀፃሊ ስለ ዝነበረ የስጋእና ነይሩ ምክንያቱ ልክዕ ከምቲ ናይ ሻድሻይ ወራር ይኹን ኣብ ገለ ኩነታት ዘስግእ ዘጋጥም ነበረ ከምኡ እናስጋእ ነይሩ ምክንያቱ ብኣልጌን ገይሩ ንዋጀባ ክመፅእ እዩ ህንጠየ ነይሩ ዝንቀሳቀስ ነይሩ እዚ እዚ ሓደ ከቢድ ንመን ነይሩ ንዓንበርበብ ነይሩ ወይ ሽዕብ ሆስፒታል ንብሎ ማለት ናይ መፅውዒ ስሙ ስለዚ ሽዕኡ ዓቕሊ ዘፅብብ ነይሩ ምክንያቱ መጥባሕታት ኣይሰርሓን ነይረን በጦልንታት ብግቡእ ኣይሰርሓን ነይረን ናይ ናቕፋ
ጻዕቀት ስለ ዝነበሩ እቶም ናይ ናቕኸውን ዓንበርበብ መፁ ነይሮም ስለዚ ኣብ ዓንበርበብ ድልዱል ሕክምና ስለ ዝነበረ ናይ ቀደም ተሞክሮ ስለ ዝነበሩ ናይ ሻድሻይ ወራር ተሞክሮ ነይርዎ ናይ ሓምሻይ ወራር ተሞክሮ ስለ ዝነበሮ ግን ድልዱል ከዓ ስለ ዝነበረ እቲ ናይ ሓሊቤት ናብኡ ተደሪቡ ስለ ዝነበረ ጽቡቕ ገሩ ክጻወሮ ኽኢሉ ኣብ ፍሉይ መድረክ ግን እቲ ኩነታት ተስግእ ስለ ዝነበረ ዋላ ሓበሬታዊን ውግኣት ንብረት ውን ከቢድ ንብረት ተኣለኹሞ ዝሓይሽ ዝብል ሓበሬታ ኣብ ላዕሊ ተዋሂብና ነይሩ ስለዚ ከቢድ ኩነታት እዩ ነይሩ ናይ ብሓቂ ከቢድ ነይሩ ተቀዳማይ ገጽ ዝብል ዘለኹ ግን በቲልና ጽቡቕ ሓሊፍናዮ ናይ ናቕፋኹን ናይ ማእኸላይ ግንባር ይኹን ናይ ሰሜናዊ ምብራቕ ሳሕል ኩሉ ኣብ ዓንበርበብ ወዲቑ ወይ ድማ ኣብ ሽዕብ ሆስፒታል ንብሎ እዩ ነይሩ ግን ብጽቡቕ ሓሊፉ ከምቲ ዘስጋአና ውን ኣልገን ገሩ ዋጀባ ከኣቶሞ ክዓጽወና ኦሮታ ዋላ ሂምቦል መንቀሳቐሲ ክንስእን ከምኡ ነይሩ እቲ መደቡ ግን ኣይተዓወተን መዚሕ ሰፊሕ መጠነ ሰፊሕ ወራር ዝመርሖ ዝነበረ ቤት ጽሕፈቱ ኮፍ ኣቢሉ ዝመርሖ ዝነበረ ላዕለዋይ ሓላፊ ናይ ደርግ መን እዩ ነይሩ እቲ ብሓፈሽ እቲ ናይ ካልኣይ ኣብዮታዊ ሰራዊት ዝበሃል መርኢድ ንጉሴ እሱ ነይሩ ሜጀር ጀነራል እዩ ኣብዚ ብሓፈሹ ግን ካልእ ብሪጌደር ጀነራል ነይሩ ንሰሜናዊ ምብራቕ ሳሕል ንመንሽሙ ግን ሓፈሻዊ ግን እሱ ነይሩ ብፍላይ ኣብቲ ካልኣይ ወራር ኣብቲ ካልኣይ ገጽ ግን ናቕፋ መምለስ እግሪ እዮም ደልዮሞ ሕጂ እቲ ካልኣይ ኣብ መንጎ ሓደ ወርሒ ነይሩ እዩ መንጎ ተቀዳማይን ካልኣይ ገጽን ሕጂ እቲ ካልኣይ ገጽ መደባት ዝነበሩ እንታይ እዩ ሓደ ናቕፋ ክሕዛ ካልኣይ ወይ ከይሃድም ድዩ ወይ ክዓጽ ኢሉ ድዩ ኣብ ጨዋይ ወይ ኣብ ከባቢ ዋጀባ ክዓጹ ብኸም እሱ ከዓኒ ብሄሊኮፕተራት ብኣየር ወለድ ኣጽዋርን ሰራዊት እናውሪዱ ክዓጽ እቲ መደብ ነይሩ ስለዚ ከምኡ ጥርጣረ ስለ ዝነበረ ካብተን ክፍልታት ናይ ደጀን ሓደ ተንቀሳቃሲ ሪዘርቫ ወይ ዕቁር ሓይሊ ተወዲቡ ማለት እዩ ንሕና ውን ዓቕምና በርኪትና ማለት እዩ ትክሊ ስለዚ ተን ክፍልታት ኣብ ዓንበርበብ ነበራ ሂምቦል ነበራ ኩሎን ሓደ ሓይሊ ኣቂመን እሱ ከዓ እንታይ እዩ ኣብ ክልተ ተኸፊሉ እቲ ሓይሊ ውን እቲ ሓደ ኣብኡ ዝሕሉ ማለት እዩ እንተውሪዱ ከይውረደ ከሎ ኣብኡ ከሎ ክድምስሶ ማለት እዩ እቲ ካልእ ከዓ ሪዘርቫ ኣብ ቦቦቱ ጸንሕ ተበገስ ምስ ተባህለ ዝብገስ እዚ ሓለዋ ሰማይ ወይ ሓለዋ እንተ ይበሃል ነይሩ እንተ መፀ ሲ ድልዋት ኩኑ ማለት እዩ ሓለዋ ሰማይ ከዓ ብኣየር ወሪዱ ቦታ ሒዙ ስለዚ ሓለዋ ሰማይ ይበሃል ነይሩ ሓለዋ እንተ ይበሃል ነይሩ እዚ ሓይሊ እዚ መደቡ ከዓኒ ኣብ ሓደ ኣብ ከባቢ ዋጀባ ቦታ ሒዙ ተጸቢዩ ተኻልእ ከዓኒ ከም ዕቁር ሰራዊት ኮይኑ ኣብ ቦቦቱ ኮይኑ ድሉ ስለዚ ንሕና ከም ክፍሊ እጃምና በርኪትና ምልክት ከምኡ ካልኦት ኩለን ክፍልታት ኣውፅአን ሓደ ሓይሊ ቆይሙ ማለት ምስ ኣዛዝዩ ምስ ገለ ተበገስ ምስ ተባህለ ኣዛዝዩ ፍሉጥ ካልእ ፍሉጥ ናይ ሕሽክብ ናይ ሂምቦሉን ከምኡ ስለዚ ሓለዋ ሰማይ ወይ ሓለዋ እንታይ ዝበሃል ነይሩ ማለት እዩ እዚ ሓደ ማለት እዩ ሕጂ እቲ ናይ ካልኣይ ገጽ ግን ክጅመር ከዓ ሓደ ወርሒ ወሲዱ ምድላው ክገብር ጸላኢ ማለት እዩ ሕጂ ብዚ ሓለዋ ሰማይ ኣብ ቦትኡ ከሎ ድሕሪ ሓደ ወርሒ ነቲ ካልኣይ ገጽ ጅምሮ ሓደ ወርሒ ግን ምድላዋት ይሕልፍዎ ከም ዕላማ ከዓ ብውሕዱ መምለስ እግሪ ናቕፋ ክንሕዝ ኣለና ከም ውድኡ ገርኣትዎ ምክንያቱ እቲ ኣብ ኩሉ ውን ከምኡ ነይሩ ኣብ ኩሉ መወዳእታ ክደክም ከሎ
نقفا مملس إجري شادشاي ورار كومونيرو شادشاي ورار هجي أب كله باركا حال سمينا مرأس هال لحم سلة مملس إجري نقفا إلو تماويتوا أي حازان قد حجي خا مملس إجري نايزو كله مدبات دوصو نقفا دليوا نا أنت مدلاو قرو إتو نبرة سراويتو أبوتو خلو نتي 200 أيرولد بملؤ ناي بريغادر جنرال تسفاي حتى مريم حلوة سماي وحلوة انت قيمو أبوبوتو قينو صبانيرو سألا أقنا يوردن ألايس بزح جزيب زعبا زباو جنبار قال نجار فلتيو قال نجار وصل نجار فلتيو المثالي نتوم لعلوت عزستي قبل علي جميرو كسبتعتي لعلوت عزستي بعد منكم مخانو أبت جنبار من كم زلو بتحد جنبار من كم زلو يفلت ولا نتنا أو تسري أنزل له حيفتاتون يفلت كم تبع الغاون زجلت قال لي ند حمسان كدتن ند حمسان عدن كم زبلوم ند 10 سلستن كم زبلوم قال لي نير كاتقلص لي يفلتي نحنا بزعبا حيلتات استفلا برجيدات بزي ناي ميكانايزد يكونوا ترى ناي اجار يكونوا كله كمون نعزم محادر ونزم مرحون عبيت سبب سلطان الدرجي جنرالات برجيدر جنرالات كله شو جنرالات يوم احنا تقعد تراينا شو اسباب مرتاي فلوتكي اسباب منبر نقول لما رحت فولتوم نقول لما رحتي وعلى حسن فولتوم جنرال برجيدر جنرال حسن تحراي ميجر جنرال نوعل مرئد نقسي ميجر جنرال عقمو من كيلوتو من تموكرو من فولتوم نوعل تسفاي هابت مريم هاي بارا كوماندو مكور حرر مرق حرر كله أصبقهم فولتو عقمهم فولتوم سلتي تقوم له فولتوم سلازي أو نعسر شمونتي ترى زبال فولتو عسر شو حتى فولتو سلست فولتو نقولهم عقمهم فولتو كم تي نعنا قفار بريجيد دمساس بريجيد مخانم زسنو نحنا خا بأمقت نفولتو قبل سكاب تحتي سلازي أبزا جنبار شنو أبتا بيت صفوتو أبي تخيل وانير بيت صفوتو هو حجتي كالاي ورارك مدلاو كبر كله سي داليو هو بعل خاني داليو نسي ناي نقفع لمدمساس مدب كوسو خلو اتو منبر سراويت حد بملؤ تو صنح مالتيو كالاي اتي بسمناو رقص حل نبر اير ولد 200 دبحل بملؤ مسيوه اب نقفع سلازي عبي أبركتو خجبر اللي يمسيو قدامي نجرنا مخنياتو فلوتي نيرتي موتوهلت كفل سراويت زلو سلازي نزي كله مسدالوه بقالو بيت صحفوت حجو أبتجمبر كوفيلو ميجر جنرال مرود نقصه كأززو كم ودو جرو نقفة كتتحز يوديو وقتي مالتي بقالو خزز نعرفها تتحز مديبوه كل جزء تلاقي أبز جبرو سفح بتأم سفح ورارات تارجتو نعفاي بزعبات نعفا أنت يوري نعفا عد صنعت نعنا مالتيو عد صنعت مخنياتو 76 كما جرنا وصينا دهري 76 أزلقنا أو عريدنا إذا كل ورارات أبرسيات فتصيم 700 نيوقعت دحري مزلا أم نعفا ينيرو إذا كل برسي أوريدن نعفا صنعتها كما تعبلت كله نعفا عنيا بزيكا زنقوين أي ترفان زنقوين أي ترفان عشان كان ينساططو دوله بزيكا مسجد تشاراريفات ترفت كالو كله ميدا قروي جن أي حزان سلاي تزيد صنعت نعنا symbol of resistance symbol of resistance سلاي نعو مورالو نقفخ العالكلو أمرو النواز نقفخ العالكلو بخمو مغنيات كانيم كمكينا كوفو إيفا كوجيا كله كوفو نقفخ زبل سلاي نقفة كعزاء إيلو سلاي تبجيسو
ኩሉ ኣፅዋሩ ዓቕሙ ኣዋህሊሉ ደፊኡ ንቅድሚት ክመፅእ ገስጊሱ ተጋደልቲ ሽዑ እንታይ ይብሉ ነይሮም? ኣብቲ ናይ እንግሊዝ ጠቂሰ ኣለኹ ኦቨር ኣዋር ዴድ ቦዲስ ትብል ቦዲስ ጠቂሰ ኣለኹ ሬሳታትና ረጊፁ ናቕፋ ይኣትዋ ወይ ይሕዛ ማለት ንሕና ብህወትና ከለና ፀላኢ ናቕፋ ኣይርግፀን ካልኣይ ገፅ ስለዚ ጭርሖ ናይ ናቕፋ ኣዘዝቲ እዚ ነይሩ ኣብ ሻምናይ ወራር ልክዕ ከምኡ ኮይኑ ከዛ ካለ ባሕሪ ነጋሽ ካልኣይ ገፅ ቀዳማይ ካልኣይ ገፅ በሃሊ ቀዳማይ ገፅ ካልኣይ ገፅ በሃሊ ከምቲ ኣገዲስካ ሻምናይ ወራር ብቁፅሪ ኢና ንኸዶ ኢልካዮ ሻድሻይ እንድሕር 37 እዩ ድድሕሪ ወራር ባሕሪ ነጋሽ እንድሕር ነይሩ ብቁፅሪ ሻምና እዩ ፀላይ ባሕሪ ነጋሽ ኢሉ ይፅውዖ ገፃት እውን ንብል ኢና ንሕና ኣብ ክስታይ መግለፂ ኢና ኣብ ገፃት ኣብ መንጎ ካልኣይ ገፃትን ቀዳማይ ገፅን ካልኣይ ገፅን ዝነበረ ፍልሊ ምክንያቱ ቀዳማይ ገፅ ፈቲኑ ፈሺሉ እዩ ካልኣይ ገፅ ካ ጀሚሩ ግዜ ነይሩ ዶ እፎይታ ዝህብ ግዜ ነይሩ ዶ ከመይ ክኸይዱ ሕጂ ሓደ ወርሒ ምስ ዓረፈ ጀሚርዎ ሕጂ እቲ ሓደ ብናረው ገይሩ ብትክሰ ወፂኡ ኣብታ ነጥቢ 17 ዝብላ ታባ እታ ቀይ እምቡጥ ኢልና ብሻድሻይ ወራር ጠቐስናያ ኣብኣ ክወፅእ ሕጂ መዲቡ ብኡ ፈቲኑ ወፅእ ኣብኣ ሕጂ እቲ ንዓኣ ዝሓዘ ፈጢሱ ንመንሽሙ ናቕፋ ገፁ ክጓዓዝ ሓደ እቲ ብደቡብ ገፁ ዝተበገሰ ከዓኒ እናደፍአ ብማይ ማዎ ንውሽጢ ቃቱ ብሩባ ሩባ ከዓኒ ብሕዳይ ማለት እዩ ፈጢሱ ከዓ ንፊደል ፔ ክወፅእ እዚ እቲ ዝገፆ ተስፋይ ብፍላይ ተስፋይ ዝገልፆ እቲ ተስፋይ ሃብተማርያም ኣብ መፅሓፉ ሕጂ ፀሓፎ ፅቡቅ ገሪኡ ገሊፅዋ ነዚኣ በናይ ክኣቱ ከም ዘለዎ መርኢ ንጉሰ ኣበናይ ክሓዝ ከም ዘለዎ ኣብ መወዳእታ ከዓ ምስ ተሳዕሩ ተስፋይ ሃብተማርያም ተሰሊሙ እሱ እዩ ዝገርመካ ኣበርክቶኻ ኣብ ባሕሪ ነጋሽ ፍሉይ እዩ ተባሂሉ መርኢ ንጉሰ ፀዊዑ ሸሊምዎ የስሓብ ደገርሚ ካልኣይ ገፅ ባሕሪ ነጋሽ ኣበናይ ወርሕን ዓመተ ምህረትን ተወዲኡ ኣብ ታሕሳስ ይወዲኡ ጥቅምቲ ጀሚሩ ቀዳማይ ገፅ ሓደ ወርሒ ከይዱ ድሕሪ ሓደ ወርሒ ሪፉ እንደገና ጀሚሩ ኣብ ታሕሳስ ዕለት 10 ገፁ ወዲኡ 75 ተወዲኡ 76 ኣቲና 85 ታሕሳስ ከዓ እዚ ኩሉ ወራራትን እዚ ኩሉ ሰሓብ እዚ ኩሉ ምድፋእን ምዝላቕን ምድፋእን ዝነበረሉ ኩነታት ተወዲኡ ታሕሳስ ንጥሪ ገፅና ንኸይድ ኣለና 1986 10 ዓመት እዩ ትፍልሊ ካብ 75 ክሳብ 85 10 ዓመት እዩ ትፍልሊ ካብ 86 ክሳብ 76 76ን 86 75ን 85 ዘመሳስለን ነገር ኣሎ ዶ 75 ናብ 76 ነበረ ኩነታት ገጠራትን ንእሽቲ ከተማታትን ኢና ንድምስስ ነርና ሽዑ ከዓ ኣብ 76 መፋርቅ ከዓኒ ንናቕፋ ኣኽቢብና ክንሕዛ ፈቲና ማለት እዩ ሕጂ እቲ ምስጋር መድረክ ክንሪኦ ከለና 76 ክንኣቱ ከለና ናቕፋ ከበባ ከተማታት መሓዝን ኢና ጀሚርና ማለት እዩ ሓርነት ከተማታት ናቕፋ ቃሩራ ኣፍዓበት ኢልና ኢና ቀፂልና እዚ ከዓኒ 86 እዚ ኩሉ ሕሊፍና ብፍላይ ናይ 85 ፅንኩር ኩነታት ሕሊፍና በዲህና
ፀላኢ እውን ክድምስሶም የሉ መዓት ፃዕሪ ገይሩ ንሕና ግን ኣፍሲልናዮ 86 ክጅምር ከለና ግን ምስ ሙሉእ ተስፋ ምስ ብሩህ ተስፋ ኢና ኣቲናያ ኣብ ካልኣይ ገጽ ናብ ወፍሪ ባሕሪ ነጋሽ ወላ እኳ ናብ ናቕፋ ደማዊ ውግእ ኣካይዱ ዘጨንቕ ይንበር ድሕሪ ናይ ሓደ ወርሒ ምርብራብ ኣብ ታሕሳስ 10 ተደምዲሙ ሽዑ ንዓመተ 1985 ምስ ምረታ እናፋነና ንዓመተ 1986 ዓመተ ዓወትን ገስጋስን ዓመተ ራህዋን ምስ ህዝብና ክትኮነልና እናተመነና ክንቅበላ ተዳሊና ከመይ ነይሩ ትምድላው ወሽዑ ፍልይ ዝበለ ዝክሮ ሽዑ ናይ ሓድሽ ዓመት በዓል ገርና ይንፈልና ቅድሚኡ ተመሊሰ ክዝክሮ ከለኹ ገርና ይንፈልና ንኣትዋ ሓድሽ ዓመት ኢልና እውን ኣድሚቕና ኣብዒልና ይንፈልና እዛ ዓመት እዚኣ ግን ብፍሉይ ኣብዒልና ከመይ ጌራ ተበጊሳ ስለምንታይ ከምኡ ኣድሚቕናያ ግን እዚ ምክንያት ክብል ኣይክእልን ግን ድሙቕ ኣሕሊፍናያ ዋላ ሽዑኡ እቲ መዓልቲ ኩላኽና ተኣኪብና እቶም ኣባላት ማለት እዩ ንሓድሽ ዓመት ፅቡቅ ገርና ተቐቢልናያ ሓደ ክወፅእ ከሎ ዓመታት እንታይ ትምነ ኢልዎ ዓመተ ረኽባ ዓመተ ሰላም ክገብረልና ኢልዎ ሓደ ሰዓት ከዓ እንተሪፎ ኣዋን ኣብ ሰውራኹም ይበሃል ኢልዎ ኣፍሪካ እንፈልጦን ነርና ሕጂ ኣይንፈልጦን ነርና ክብል ከለኹ ሲ ኩሉ ዝተደነቁሉ እንታይ እዩ ነይሩ እታ ኩሉ ዝተደነቁላ ዝገረሞም ናይ ዶክተር ላይነሽ እያ ነራ ናቕፋ 76 ንውሰድ ኣብ ድምና ኣይተሰውኣኒ ንብል ኣነ ብ45 ደቂቑ በፅሑ ነይሮም ሕጂ ሓደ ሜጀር ጀነራል ምስኡ ዝነበረ ኮፍ ኢሉ ጎኑ ብድድ ኢሉ ትኺሉ መፅዩ እታ ማይክሮፎን ክዳሃበኒ ኢሉኒ እዚ ዝገልፆ ዘሎ ተደይተ ህጊእኩም ስቕበሉ እቲ ሓቂ ምስ እዩ ሻሂ ትኸብር ነይራ ሓደ እዋን ካብ ፊዥን ክትቦ ኣይትፅገምን ሻሂ ክትረኽበሉ ንፅገመሉ እዋናት ነይሩ እዚ ሕማም ሽኮርያ ደም ብዝሒ ኣብ ሜዳ ከመይ ነይሩ ኣይንፈልጦን ነርና ሕጂ ኣይንፈልጦን ነርና ክብል ከለኹ ሲ ሓደ ሽኮርያ ዝነበሮም ተጀሞ ዝመፁ እዩ መብዛሕትኡ ኣብኡ ከተጠሪ ትኽእልና ሽኮርያ ሕማም ሃብታማት እዩ ቲቢ ሕማም ድኻታት እዩ ዝኸበርኩም ተኸታተልትና ምስጉን ዘርኣየ ኣብ ኤርትራ ሚድያ ኔትወርክ ፈራዳይ ሾው ክትከታተሎ ከም ዝፀናሕኩም መደብና ሕጂ መበል 11 ክፋል እዩ ብቐጥታ ናብ ሕቶታተይ ከኣትየ እንኳን ድሓን መፅኻ ዶክተር ተኸስተ እንኳን ድሓን ፀናሕ እቲ መወዳእታ ፈተነታት ናይ ፀላኢ ብኣየር ክገብሮ ዝፈተነ ፈተነታት ኣቋሪፅዎ ስለምንታይ ኣቋሪፅዎ ቀዳማይ ነገር ካብ ሕሉፍ ተመክሮ እዩ ኣብ ሕሉፍ ተመክሮ ተመርክሱ ዘቋርፆ መስለና ኣነ ዋላ ገምጋም ናይ ኩላህና እውን ከምኡ እዩ ኣብ 76 ናብ ናረው ዝገበሮ ፈተነ ፈሽሉ ነዊሕ ኣይፀንሐን ካልኣይ ፈተነ እውን ዝዓበየ ፈተነ ኣብ ሰሜናዊ ምብራቕ ሳሕል ኣብቲ ጎላጉል ዘውረዶ መካናይዝድ ነይሩ ታንከኛ ከምኡ እውን ኣየር ወለድ እግረኛ ኩሉ ዘማልአ እዩ ነይሩ እዚ እውን ብመሪር መጥቃዕትን ፀረ መጥቃዕትን ኣብ ተኻየደ ፈሽሉ ስለዚ ካብዚ ተመክሮ እዚ ነቲ ኣብ በዓል ዋጀባ ከባቢ ኣፍጨዋይ ከቕርቦ ዝሓሰበ ከውርዶ ዝሓሰበ ኣቋሪፅዎ ዝብል ተሓሳስባ እዩ ዘለና እወ ልክዕ እዩ ኣብ በዓል ናሮ ዘውረዶ ፋሕብትን እዩ ኣትይዎ ከምኡ ናብ ሰሜናዊ ምብራቕ ሳሕል ዝገበሮ ፈተነ እውን ዕውት ኣይነበረን በዚ ምክንያት እዚ ከዓ ክቕፅሎ ኣይደለየን
እቲ ኩነታት ፅንኩር ምንባሩ ኢና ኣብቲ ዝሓለፈ መደብና ርኢናዮ ናይ ባሮንቱ ምዝላቕ ብድሕሪ መስመር ምዝላቕ ኣዝዩ ፅንኩር ኩነታት ተጋዳላይ ብዙሕ ሽግራት ሕሊፉ እዩ ኣዝሊቑ ድሕሪ መስመር ተመሊሱ ድሓር መሰጋገሪ ክኾነልና ክትፀምቆለ ኢዶ ራይ ፅቡቕ 1985 ሲ ካብተን ዝመረረ ዓመታት ናይ ድሕሪ ምዝላቕ እያ ካልኣይ ወራሪ ሳልሳይ ወራሪ ተላገበ እዩ ነይሩ መሪር ነይሩ ፀቢቑ መሪር ድሕሪኡ ምናልባት ብስራዕ ከምኡውን ናይ ሻድሻይ ወራሪ ብፍላይ ምስቲ ዝነበረ ፕሮፓጋንዳ ካልእን ግን 4 ወርሒ ጥራይ ወሲዱ 30 ወራሪ ኣብ ሓደ ግንባርን መሪርን ነይሩ ናይ ባሮንቱ ግን ኣዝዩ ፍሉይ ዝገብሮ ብዙሕ ነገራት ኣሎ ሓደ ደርቂ ነይሩ ምስ ደርቂ ጥሜት ኣብ ህዝቢ ዓፀቦ ምስኡ ተኣሳሰረ ሕማማት ነይሩ ልዕሊ ኩሉ ከዓ ለበዳ ሸሮኽ ነይሩ ሕጂ እዚ ኣብቲ ህዝቢ ዝነበረ ፀገማት ህዝባዊ ግንባር ከኣልዮ ዘለዎ ሓደ ከቢድ ፆር እዩ ነይሩ ኣብ 85 ማዕረ ማዕሪኡ ከዓ ውግእ ናይ ባሮንቱ ምድላው ንባሮንቱ ክንኣቱ ኣዝዩ ከቢድ በዳሂ ነይሩ 300 ኣግማል ፅሒብካ ብእግርኻ ውሕጅን ሩባን ማይን ተፃዊርካ ባሮንቱ ተኣትዩ ባሮንቱን እቲ መጥቃዕቲ ንገዛእ ርእሱ ኣዝዩ ከቢድ እዩ ነይሩ ተዓዊትና ኣሎ ድሕሪኡ ግን ፀረ መጥቃዕትና ጀሚሩ ፀላይ መጥቃዕትን ፀረ መጥቃዕትን ብኩሉ መዳይ በቅርደት ዝመፀ ንባሮንቱ ብመንደፈራ ዓረዛ ገይሩ ማይላም ኣትዩ ብትግራይ ዝመፀ እዚ ኩሉ ደርጊ ኣይተቐበሎን ኣብ ኢድና ክተኣቱ ንባሮንቱ እዚ ንገዛእ ርእሱ ዓብይ ብድሆ እዩ ነይሩ ንህዝባዊ ግንባር ስለዚ ነዚ ተፃዊሩ መወዳእታ ከዝልቕ ፈቲኑ ምክንያቱ ብኩሉ መዳይ ትመጥቃዕታት ከቢዱ ማለት እዩ ኣዝሊቕና ምዝላቕ እውን ቀሊል ኣይነበረን ከቢድ እዩ ነይሩ ምክንያቱ ፍርቁ ብምዕራብ ኣዝሊቑ ማለት ብመንገዲ ተሰነይ ገይሩ ንግርማይካ ገይሩ ደጀና ኣትዩ ትዝበዝሐ ግን ብእግሪ ዝሊቑ ካብ ማይላም ወይ ካብ ላዕላይ ጋሽ ተበጊሱ ብመንሱራ ገይሩ ከረን ኣቅርደት ፅርግያ ቆሪፁ ደጀና ኣትዩ ማለት እዩ ወይ ግንባራትና ኣትዩ ማለት እዩ እዚ ኣዝዩ ከቢድ እዩ ነይሩ ብፍላይ ነቲ ደጀን ነበረ ተጋዳላይ ከዓ ደጀንን ግንባራት ነበረ ከዓኒ ኣዝዩ ሰንቢድዎ ዘሰንበዶ ምክንያት እንታይ እዩ ሓደ ድምፂ ሓፋሽ ሓንሳብ ኣብ ዕለት 25 ንጎ ሰራዊትና ካብ ባሮንቱን ከባቢያን ኣዝሊቑ መሰለት ሕትም ያኢላ ደርጋ ልዕሊ 2 ቅነ ካልኣይ እቲ ሰራዊት እቲ ናይ ደርጊ ፕሮፓጋንዳ ዓቕሊ ዘፅብብ እዩ ነይሩ ሻዕብያ ፋሕፋሕ ኢላ ካብ ኩሉ ሰራዊታ ሓንቲ ክፍለ ሰራዊት ጥራይ ተሪፋ ዝተረፋ የለን ንብረታ ኩሉ ኣብ ትሕተና ቁፅርና ኣትዩ ዝብል ፕሮፓጋንዳ ነይሩ ሳልሳይ ዝኸተቱ ካብ ደጀን ነይሮም ቶም ዝኸተቱ ንገዛእ ርእሶም ሓደ ፀጠው ይንሱ ነይሩ ስለዚ እቲ ደጀን ግንባራት ነበረ ብጣዕሚ ስታይ ነይሩ ስለዚ እዚ ኩነታት እዚ ንክንደይ እዋን ተኻይሉ ብዘይካ ጥሜትን ሕማማትን ምስ ድርቂ ተኣሳሰረ እቲ ሸሮኽ ገዲፍካ 6 ወርሒ ጥራይ ኣብ ወታደራዊ ኩነታት ተሕሊፍና 6 ወርሒ ራብዓይ ሻድሻይ ወራር ንዝኩሮ ተኮይንና 4 ወርሒ ፀኒሑ 30 ወራር 4-5 ወርሒ ፀኒሑ ኣብ ሓደ ግንባር ጥራይ እዚ ግን ኣብ ሙሉእ ሜዳ እዩ ኣብ ባሮንቱ ኣብ ሰሜናዊ ምብራቕ ሳሕል ኣብ ናቕፋ ኣብ ሓልሓል ዳርጋ ካብ ናይ ሻድሻይ ወራር ዝፍለይ ነበረ እቲ ምምጣጡ ጥራይ እቲ ምረቱ ላዕልን ታሕትን ግን ልዕሊ ሻድሻይ ወራር ዳርጋ ነይሩ ክበሃል ይከኣል ምስቲ ግዜ ወሲካ 6 ወርሒ ሙሉእ ሲ ዕረፍቲ ይረኽበን ህዝባዊ ግንባር ብዘይካት ናይ ሸሮኽ ናይ ካልእን ገዲፍካ ስለዚ እቲ ፅንኩር ኩነታት ናይ 85 ፅንኩር ዘብሎ እቲ ገልጠምጠም ላዕሊ ታሕቲ እቲ ብህዝቢ ዝነበረ
ሕማማትን ዓጽቦን ትሜትን ኩሉ ደሚርካ ትሪኦ ከለካ እዚ ከቢድ ነይሩ 85 ኣብታ መወዳእታ ሕትመት ጽሑፍ ኣብታ ምዕራፍ ቅድሚ ናብታ ዓብይ ዝላ ኢልካ ምስጋርካ ዓመት 1985 ምስ ምረታ ናፋነና 1986 ዓመተ ምህረት ድማ ገስጋስ ዓመትን ረህዋን ምስ ህዝብና ክቅፅል እናተመነና ተቐቢልናያ ኢልካ ብክልተ ሰለስተ መስመር ናብ ዓብይ ዝላ ኣብ ገስጋስ ኣቲኻ ዓብይ ዝላ እዚ ዓብይ ዝላ ብዝላታት ክንዕለሉ ኣብ ፖለቲካዊ መዳይ እትውድብ እንታይ ዝላ ነይርዎ ከም ዓብይ ዝላ ዝረአዩ ፍጻሜታት ሓደ ክልተ ወታ ዓብይ ዝላ ዘበለኒ ምክንያት እንታይ እዩ እቲ ብክልተ ዓበይቲ ስእልታት ወይ ቱ ቢግ ፒክቸርስ ገድማ ንርአዮ ሓደ ብውድባዊ እቲ ካልኣይ ከዓ ፍልይ ዝበለ ብሕክምናዊ ድሓር ንርአዮ ሕጂ እቲ ዓብይ ዝላ ዘበለኒ ኣነ እንታይ እዩ ሓደ ህዝባዊ ግንባር ድሕሪ ዝኩሉ ኣብ ዓብይ ስራሕ ይኣትዩ ኣብ ዓብይ ስራሕ እቲ ዓብይ ስራሕ ከዓ እንታይ እዩ ሓደ ብደረጃ ውድብ ክንሪኦ ከለና ሰፊሕ ምድላው ንውድባዊ ጉባኤ ናይ ውሽጥን ናይ ደገን ዶኩሜንት ጉባኤ ዝቐርብ ኣብ ህዝቢ ውሪዱ ኣብ ተጋደልቲ ውሪዱ ክተዓት ክካየደሉ ሕጂ እዚ ሓደ ነዊሕ ግዜ ዝወሰደ ኣገዳሲ መድረክ ድሕሪ 10 ዓመት እዩ ዝገብሮ ዘሎ ካብ 76 ስጋብ 86 ን10 ዓመት ከዓ ዕረፍቲ ነበረና ከተማታት መሓዝ በፂሕና ዕረፍቲ ነበሮን ድሕሪኡ ድማ ድሕሪ 6 ወርሒ ድማ 6 ወርሒ ናይ መድን ታዝነውሐት 8 ድሓን ንበሎ ወርሒ ጥራይ ዕሪፉ ከተማታት መሰኽበበ ድሕሪኡ ምዝላቕ ይመጽእ እዚ ኩነታት እዚ ድሕሪ ምዝላቕ ወይ እንተኾነ ቀዳማይ ወራር ካልኣይ ወራር ሳልሳይ ወራር ራብዓይ ወራር ሓምሻይ ወራር ሻድሻይ ኣብ መንጎ ዕረፍቲ ነበረ እወልካ ስለዚ እታ ናይ 86 ኣዝያ ኣገዳሲት መድረክ ኮይና ትረአየና ነወግን ብድዋዊ ጉባኤ ክገብር ገፊሕ ጎስጓስ ኣካይዱ ብርራዊ የበሊ ናይ ምጅማር ብረታዊ ቃልሲ ኣካይዱ ሰፊሕ መደብ ናይ ደገ ናይ ውሽጥን ተሳተፎ ማለት ካብ ዳያስፖራ ዝመፀ ህዝቢ ኤርትራ ወፈተውትና ካብ ውሽጢ ሜዳ ዝተሳተፎ ሰፊሕ መደብ ተካይዱ እዚ ብርራዊ የበሊ ምጅማር ብረታዊ ቃልሲ ተካይዱ ማለት እዩ ማዕረ ማዕሪኡ ድማ እቲ ባህላዊ ቅነ ዝበሃል እሱውን ሰፊሕ ናይ ባህል ንጥፈታት ኣካይዱ ስነ ጥበባዊ ስራሓት መዓት ተካይዱ ስፖርታዊ ንጥፈታት ካልኡን ስለዚ እዚ ዓበይቲ መደባት እዚ ናይ 86 እዚ ኾነሉ ከዓ ህዝባዊ ግንባር ብተዛማዲ ዕረፍቲ ስለ ዝረኽበሉን ዓብ ዝላ ክገብር ድማ ምድላው ዝገብረሉ ስለ ዝነበረ ኢለ ኣነ ጊምካ እንታይ እቲ ሰፊሕ ምድላዋት ንውድባዊ ጉባኤ ድሕሪ 10 ዓመት መክያዱ ጥራይ ዘይኮነ ታሪክ እንዳተማዓደወ ክኸይድ ብዓመተ ምህረት እውን ትሪኦ 75 88 76 86 ምኻድ ጉባኤታት ምፍፃም ናይ ናቕፋ ጉባኤ እንደገና ሓድነታዊ ጉባኤ ኣብ 86 ታሪክ ክትሪኦ ከለካ ኣብዚ ናይ 10 ዓመት ጉዕዞ እንዳተማዕደወ እዩ ዝኸይድ ነይሩ ኩሉ ትምቅሳሱ እንዳተማዕደወ ይኸይድ ነይሩ ሕጂ ኣብቲ ባህላዊ ድሓር ናብ ሕክምና ክትወኒኻ ተዓብ ዝላ ብሕክምና ኣብ ባህሊ እውን ኣብቲ ቡራዊ እየቬልዩ ዝነበረ ኩነታት ቀሊል ነገር ኣይነበረን ኣብቲ ባህሊ ምናልባት ከምቲ ስኻ ኣብቲ ሕክምና ዘለካ ገምጋም ንሕና እውን ኣብቲ ባህሊ ዘለና ገምጋም ቀሊል ኣይነበረን ብፍላይ እቲ ማህረጃን ኣብኡ ከዓ ዝመፁ ፍጻሜታት ነይሮም ዝተረኣዩ ፍጻሜታት ነይሮም ኣነ ዝከረኒ ድራማታትና ካብቲ ቅድሚኡ ዝነበረ ዳርጋ ቅዳሕ ፖለቲካዊ ትምህርቲ ዝነበረ ድራማታት ተቐይሩ ብፍላይ ብጉጅለ ማእከላይ ባህሊ ውድብን ከምኡ ድማ ክፍለ ሰራዊት 16 ዝቐረቡ ድራማታት ትልሂታዊ ድራማታት ዝተሰነዮም ሰፊሕ ሸፈነ እውን ተዋሂቡ ኣብቲ ፍጻሜታት ብዜና
خفلي زينا صبوق أخستاجيو تجسجاس تي بعلي يلوت كم زلون عبز الله كم زخونن كن مسكر نخل ذكر كادو شعو ذكر كادو اللي نذكره أبتي فيستيفال مهرجان دا تقايدة كم زقلت كاو زعون كاب دقن كاوش تعدن كاب هاجر كاب دحر مسمر زموتو بزحات ساتفتني روم موت إبراهيم سلطان كان قرنا ذكر كادو هو أنا تي أطبق الذكره دحري ليه كن شو مخانو يزنتين أنا جن تناي أبو إبراهيم سلطان أودو جواء نبرة دحر قرب زي مالتيو وأنا أطبق السو فلي سمعتي بني أبتجن كم لالات نيرو جن شو اسم بدكاي جن شو سي لك استعي تسمع ان نحق ديو هو زبل امنا تراي حيه خمزي قالو بورا سمعوا كم مثلني حق ديو زبل تراي حيه دحراي جن ناتهم دمص مسمعه ناتهم سئلي ستاي مسراكم زتنكف انت اشو كوينو تسمين دحراوي نابو ولد اب غواي مسيوم مستزارون إبراهيم سلطان وين مسكربه أبوي ولد أبزولو ويلو نزا زود زي أز تنكفايلو هو تقعد يتفاقروا زولو خاناي إبراهيم سلطان سمعنا تنكفنا أنا بوتاتنا زانتا وأنا شعو ذكرني الأخبار كديو إلو عبد الله أز توالي أزي وري أب سودان صمت نفع ناي قانقا تغري درافاي ملكعو قرمو تي قوتونو تكادادنو تجيلو تعربابو حيزو الأخبار كديو كبدخا يزنق ينيرو لعل كل جن انت اوانو الاتو تدريسو انا يقرمني ناي ماما زينب درتي قرادي مليحة هيبو كيدمو هيبو تلالينا يسلز نبرنا هيبو عد سبيتي سوء سبيتي عجيقنا سبعا مسموتي ككندي حزنة بدرف غير حزنة تقول تقول له أجباب مخان هيبو يلون تصفي محارف حيرة عتي درف نيرو بعد تانكز درفا بعد تقدر تخلص سنبات كوموز كوم ونجنده حجي نسخة أي نغنس لازم فيستيفال تعبز الله الكاخت أتوه خلها بوليتيكا مريسكا بوليتيكا وقدات مريسكا أتوه الله تعمي أقداسيو لعلو كله قلنا حجنا ويك أتو ديالي عبز الله خي أبحكم النا تانير كلمة حكم النا قل السبورتاوي كنتات نبرة ذكركات خوينسي هو لك عب نبر هو تتصاوتو أب قدلي تتصاوت خوينسي أي تسمع عنا نشعو ولويل كتصاوتو تري باسكيت كتصاوتو تري نايقرو خؤسو تصاوتو ناي 100 مترز قويا ناي شحن حمش تميتين كم إيث عينة سبورت فولي كتصاوت ري نام هو سألتاتو الدفري ستايل كاس شو تسألوه بزاف سلطات اللون دا زينا تجي تي شو نظر سي فولي مدرك مخاني تراي ذريكا فولي مدرك مزاتنا اب هاجر درجة خاب هو اوبشن لي سايت قال باريد كما غير كاترصا اب هاجر درجة خاب ميليتاري باريد تخيدوا تانكتاتنا قلن مسرعي بفلاي كاب دقد مسه حزباو جنبار سكاب كنت حيل اللوادي كوتوايد ابعيتارو أريتارو هذا مشت مسر أيوه ولا صباحيته من دقيمه حزب قريمه ميليتاري سجاب كندز ده حزب أبو حيالات تنكتاتنا كل أنتن أمفيبيان قالن مسر أيوه سلزي ناي سمعنا نشدش تنسيق فلي مدرخ نيرو فولي مدرخ نيرو سمعنا شدش تم كعسو قاط باني رقاط هذا وزناي تيفوزو خمسة عجي أبزناي بريمير ليج نريو تيفوزو ستاي تيفوزو خوينهم نن كفل سراويتهم تيفوزو خوينهم تم لعلو تعرفتي زقورو تيفوزو بازقرن تمع باليه تبهلاو مع باليه نقولو تمحبراون بهلاون مدايز نبرز لاون نعوات تقاليل نديو نعوات تقاليل كويت زلا دك نستيوخا نيرن ساتفا نيرن ابتي فوتبول دك نستيوخا عتيقن فوتبول كتصاوتا
ፀወታ ነረን ቲፎዞ ናተን ከዓ ላዕሊ ነይሩ ናቲፎዞ ናተን ከዓ ድሕራይ ካብ ናይ ግንባራት ዝመፁ ግንባር ሰሜናዊ ሳሕል ግንባር ናቕፋ ግንባር ሓልሓል ካብ ግንባራት ዝመፃ ጋንታታት ነይረን ተወዳዲረን ኣብኡ ክሳተፋ ናይ ደጀን ነይረን ሕጂ እቲ ውድራሲ ናይ ጋንታታት ናይ ሙሉእ ውድብ ተሳትፎ እዩ ነይሩ ማለት እዩ ኣብ ኩሉ መዳይ ኩሉ ዓይነት ስፖርት ኣብ ሃገር ደረጃ ኢኻ ትሪኦ ኢልካ ሓካ ሓደ ግዜ ኣላ ከም ጭርሖ ትመፅእ ህዝባዊ ግንባር ከም መንግስቲ ሳሕል ከዓ ከም ሃገር ተጠኒሱ ኣብኡ ተጠኒሱ ከም ሃገር ህዝባዊ ግንባርስ ከም ሃገራዊ እዩ በቲ ፋብሪካታት ትክል ነይሩ በቲ ተን ሕጂ ኮይመን ዘለዋ ሚኒስትርታት ድሮ ኣብኡ ሽዑ እየን ኮይመን ሚኒስትር ሕርሻ ነይሩ እዚ ሚኒስትር ክፍሊ ሕርሻ ነይሩ ናይ ስነ ቀመም ምርምር ዘካይዱ ቤት ትምህርቲ ሰውራብ ዓብዩ ዓበይቲ ትካላት ስታይ ኮይኑ ዝላ ኣብ ዝላ ብሕክምና ናይ ውድብ ገሊፅና ሕጂ ከዓ ናይ ክፍሊ ኣቲና እዚ ናይ ክፍሊ ክገልፅ ከለኹ ኩለን ክፍልታት ከምኡ ኣካይደን እዚ ርዱእ ክኸውን ኣለዎ ኩለን ክፍልታት እናተን ግን ኣብ ውሽጢ እቲ ክፍሊ ከም ኣብነት ወሲድና ክፍሊ ሕክምና ኣብነት ወሲድና ተረኣናዮ ፅቡቕ ይመስለኒ ሕጂ ክፍሊ ሕክምና ኣብ 86 ዘካየዶ ብዓብዪ ስእሊ ክንሪኦ ከለና ኣብ ክልተ ዓበይቲ ክፋላት ከፊልና ክሪኦ ንኽእል እቲ ሓደ ክፋል እንታይ እዩ ንላዕለዎት ሞያውያን ዝኸውን ወይ ዝሳተፍዎ ንኣብነት ሰሚናራት ዓበይቲ ሰሚናራት ነይሩ ሲምፖሲዩም ዝካየድ ነይሩ ኦንወር ሰርጀሪ እዚ ሕጂ ኣብ ዓበይቲ ኢንስቲትዩሽንስ ዝካየድ ወይ ዓበይቲ ኦርጋናይዜሽን ዘካይድኦ ከም በዓል ሬድ ክሮስ ንዎር ሰርጀሪ ንካልእ ዘካይዶ ከምኡ ካይድና ካልእ ኣብ ኮንፈረንስ ኢንተርናሽናል ኮንፈረንስ ናሽናል ኮንፈረንስ ኣካይድና ብቲ ግዜቲ ኣካይድና ዘይ ንፈልጥ ሕጂ ኣብቲ ሰሚናራት ንላዕሎት ሞያውያን ዓቕምና ንምምዕባል ንገብሮ ነበርና እቲ ሰሚናራት ነቶም ላዕለዎት ሓለፍቲ ሓከይም ኣነስተቲስት ካልእ እዚኦም ከም ሓደ ፅቡቕ ባክግራውንድ ነበሮም ኣብቲ ሕክምና ኣብ ሓደ ስታይ ኣትዮም ደረጃ ኣትዮም ንዓቶም ዝኸውን ካልኦት ሕጂ እቲ ሲምፖሲዩም እንድሕሪ ወሲድና እውን ናይ ወር ሰርጀሪ እቶም ኩሉ እቲ ኣብ ኩናት ኣገልግሎት ክህብ ዝኽእል ዓቕሚ ዘለዎ ሰብ ዝሳተፎ ድማኒ እቲ ስታይ ካየድ ነይሩ እቲ ሲምፖሲዩም እቲ ካልእ ዝጠቐስኮ ኮንፈረንስስ ኢንተርናሽናል ኮንፈረንስ ሓደ ናሽናል ኮንፈረንስ እጂ ማሕበር ሓከይም ዘካይዶ ከምኡታት ዓይነት ማለት እዩ ኣብ ውሽጢ ሜዳ እቲ ዝዓበየ ግን ደገ ዘካየድናዮ ደገ ከይድና ከምኡ ኣካይድና ይንፈልጥ ኢና ሰላም ስለ ዝኾነ ጥራይና ከምኡ ካይድና እምበሪ ዕድመታት ትመፅእ ካብ ደገ ማለት እዩ ክንከይዳ ይንኽእል ገዲፍና ምክንያቱ እቲ ናይ ውሽጢ ስለ ዝሕዘና ከምቲ ሓደ እዋን ሓደ ካብ ደገ ድመፀ ሻድሻዊ ወራር ምስ ተወደስ እንታይ ኢሉ ሓቲትኒ እዚ ሻድሻዊ ወራርሲ መሪር እዩ ነይሩ ግንባር ናቕፋ ይመፅዩ ሓራይ በዓል ዓሊ ሰይድ ዝርከቦን ዶክተር ተኸስተር ገልፀልካ ክእልዩ ኩነታት ዝሓለፍናዮ ብፍላይ ምስ መውጋእትን ኩናትን ውግእ እንተኣሳሰረ ኢልዎ መፅዩ ሻድሻይ ወራር ብከምዚ ሓሊፉ ኢሎሙኒ ስኻ ከዓ ናይ ውግኣትን ናይ ካልእን ከምዚ ገሊፅካለይ ፅንኩር ኩነታት እዩ ነይሩ ከምኡ እናበለኒ ከሎ ኣይር መፃ ኣይር ዝምብያ ሕጂ እስንብድ እትኩሳ ኣብቲ ትሕት ኢለና ኣብቲ ጎላጉል ናይ ነቕፋ ንሕና ከዓ ፃብራ ኣብቲ ታሕተዋይ ወገንና ነርና ሕጂ ተኩሰን ኸዳ ንሕና ከዓ ፀረ ኣየር ትኩስ እሱ ሕጂ ሓዲሽዎ ከምኡ ርኢ ይፈልጥኒ ከይደን ምስከዳ ስምዓኒ ዶክተር ኢልኒ እዚ ሻድሻይ ወራርሲ መዓልቲ ከምዚ ሕሊፍኩሞ ብለኒ ወኸም ኣሕሊፍናዮ
ورمبلو معلتي زي حساب توكيسن كده نملو منتهي سمعك خمزي شديش تورحية شو أتورحي خمزيتات كحلف سنتهي سمعك ولا حنتي لي كما يجري سمعك كان نخمل كان دحرت وسيخاصي تقبلك تخيد نجرينو أبزخون أوان كاني كتوقع تخيل كسوا تخيل بللني زخول له حليف كاسي عرفت بيت خيد ستريسفول تايم حليف كاسا بيت خيلي هبيك خيد ده خبزي كيدي فلني خبز مبار كيدي فلني له وأقول بالعلني بيجينا أخيبا خيد عم بربب أخيبا نخل كسل استمع التخيد تانوها السيا كم مزلاق سقاب حجي مالت كاب سبعان تشاعتين سقاب زي 8 قلتنسي حد سلسة جزية 4 جزية خيد اللي هنا أخيبا كاوقلو زي أبيتنا مكو سنكرز ولا كنا تاتسانيهم تمحكاين كعرفي أم دخل الدقة أوشت بيتنا ما يكون زي عرفوا سخاتكم زي تعرفوا من خليات آخر مين يعرف لنا ولا علمنا بزير دقة خيدنا نفلتنا لي حجي قريمو حجي انتاي مالتي أنا أب 8 6 مجمع يجزي تزانينا دقة خدنا الأوان حجي طريقهم كيكون نيركم دقة هو دقة حجي تقدمها إذا خدناه السودان أب كارتوم ناي متاي نيرو ناي All Arab Confederation Medical Association نيرو كونغرس كونفرنس اند كونغرس ناتهم حجي او كم عدومات كوينا هنا كم منبر زي كونسي كم عبالات زي كونا ناي في All Arab Confederation Medical Association كم تساتف تطري تعلمنا ورقاق التقاقر ويلومنا ورقاق نحينا خيدنا همش تحكي حجي او حمش تحكي من حجي تم حمش دقرب ناسي دكتور لاينش نيرا دكتور ميكيل دكتور أفوركي أنا نقريبنا 4 بيبرس تخلنا جن أمباسادر فاسيل مسانا نرشعو خم بوردنيتر قال لنا أنا استاذ زقبرها أوصل بتبيت صفحة ناس اللي نورنا كرتون حجي 4 بيبرس تقريبنا قلت 4 بيبرس زقرنا حجي أور سيرجري تمكرون هنا ور سيرجري أمتى تقربي لنا ور سيرجري تمكرون هنا وخنا الردحاني لنا صبغي لنا حمش تاجراتنا ونور سيرجري لنا تساتفكم و العراق جوردان إيجيبت إريترا السودان زماننا شما من السودان يقربون ليبيا زياتن ان ور سيرجري تمو كريلن حنت شاد شيتو النيرة حدا أبدومن ناتو فولي إلهم زقربو نيرة من حدا أبدومن هجي خابز مسقربنا تم زقربو قال لنا أبدومن إيجيبت وحدة تقريبا أبدومن إلهم ناي جوردان حدا 3 قلمة تقريبا تزبز هنا نيرو بعينة وين هجي ناي إيراق إيران وري نيرو شو أسوسيت بروفيسور كانتي أو زغربة أب ناي مورست إجري أب تغينات اللي يقربوه هو اللي بركي تحت بركي اللي يقربوه هجي سوخة معبنا قر توسيدو قريبوه هجينا هنا مسكربة المخلو ناي رأسي ناي نيرو سيرجري ناي رأسن ناي متناوي سرعات مالتيو ما رأسي متناوي سرعات بمن كاريونا هنا بدكتور أفوركي بأفلبن سراوش دما بدكتور ميكيل مسمو قاعدة تأساسره كما جرنا علينا يوم قالوا ناي أبدومن ناي كبدي بس سرعة شنتن معناتون كله تناي نوتغب مالتيو سدما أنا قريبين مالتيو دكتور لاينش ناي ماكسلو فاشل ناي قسق من قاقا كاس قريبو هجي مسكربة ما نسينهم تاوت يوم زيهم تقادل تخينهم كميدا سريحهم كبز سيك خونا كلني زبل امنت عزم هجي أكتل مقراب جن
ሕቶታት ከቢድ ሕቶታት ዝሓተወ ብፍላይ ኣብቲ ናይ ኣብዶሜን ምክንያቱ ኣብዶሜን ተጠቢዕካዮ ይሓዊ ተደይ ጠቢዕካዮ ይመውት ቀልጢፍካ ኣብ ሕክምና ፅሒካ ቀልጢፍካ ክትጠብሖ ኣለካ ተደንጊኻ እቲ መስዋእትን እናላዕለ እዩ ዝኸይድ ሕጂ ከምኡ ስለ ዝኾነ እቲ ኣቀራርባ ሓደ ውጉእ ምስ ተወግአ ብፍላይ ናይ ኣብዶሜን ኢኻ ሕጂ ከምኡ ኣገዳሲ እቲ ግዜ ኣገዳሲ ስለ ዝኾነ ኣብ ናይ ርእሲ ሕጂ ኣገዳስነት ኣለዎ ኣብ ናይ ዓፅሚ ደንጉዩ ክሳብ ክንድሲ ኣሞት ኣይኮን ከብዲ ግን ተጠቢሓ ሓዊ ተደይተ ምክንያት ተጠንቅሞት እንታይ መድመይትን ኣብ ውሽጢ ከብዲ ምክንያቱ ዓሰር ኣውርዶም ኣሎ ካልእ ረክሲ ትሕዝቶ ናይቲ ማዕናጡ እንድሕር ፈሲሱ ብፍላይ ኣብ ማንጣ ርክሲ ሓንሳብ ኣይፀንሕኒ ውስ ቆትሎ ክልተን እየን ዝቆትሎ ሕጂ ቀልጢፍካ መጥባሕ ኣገዳስነት ኣብኡ እዩ ሕጂ ኣብዶሜን ተጠቢሑ ሓዊ ተደይ ተጠቢሑ መውት ከምኡ እዩ ከምኡ ስለ ዝኾነ ሕጂ ንሕና እቲ ኢቫኩዌሽን ታይም ወይ ድማ ካብ ተወግኣሉ ስጋብ ሕክምና ዝበፅሕ ግዜ ናና ነዊሕ ኮይኑ ተሰሚዕዎም ነዊሕ ከዓኒ ምስ ናይ ዓለም ስለምንታይ ቀልጢፍኩም ኣምፃ ኣቢልኩም ዶ ይጠብሕዎም ኣብ ፍርቂ ሰዓት ተነውሐ ሓደ ሰዓት ኣውፃ ኣቢልኩም ዶ ኣብ ቬትናም ከምዚ ነይሩ ርስቶ ከምዚ ነይሩ ኣብ ኣየርላንድ ዝነበረ እቲ ውግኣት ገለመታት ብርብዕ ሰዓት ብፍርቂ ሰዓት እዮም ዘውፅዎም ንስኻትኩም ከምኡ እንታይ ትገብሩ ኢሎም ኩሉ ገሊፀሎም ሽዑ ቀዳማይ ነገር ንሕና ሃገርን ሓደ ውድብን ኢና ንቃለስ ዘለና ኣብ ጎቦታት ኣብ ስንጭረታት እቲ ውግኣት ዝካየድ ካብኡ ብስትሬቸር ኢና ነውርዶም ከነውርዶም እውን ኣብ ሕክምና ክበፅሑ ቀዳማይ ነገር ፀላኢ ብሄሊኮፕተርን ብኣየርን እካታተሎ እቲ ምንቅስቃስና ኣብቲ ድሕሪ እቲ ድፍዓትና ካልኣይ ነገር ብላዕሊ ኮይኑ እውን ኣብ ገለ ቦታታት ተርእየና ሓባሪ ሓቢሩ ከደብድበና ይኽእል ባዕሉ እውን ክድብድበና ይኽእል ምንቅስቃስና ስለ ዝቋፃፀሮ እሲ እቲ ሓደ ካብቲ ምድንጓይ ኣብነታት ተጠቂስሎ ኣብ ተፈላለየ ኩነታት መከላኸሊ ፀረ ኣየርን ካልእን ከዓ ብልና ንሕና ነተን ኣየርሲ ተቋፃፂርና ሙሉእ ምቁፃር ጌርካ ነቶም ዝንቀሳቀሱ መካይን ይኹን ብስትሬቸር ዘጓዕዙ ከምኡ ሽግር ስለ ዘሎ ቀሪብና ክስታይ ንገብር 5 ኪሎ ሜትር 7 ኪሎ ሜትር ድሕርና ካብቲ ውግእ ዘሎ ንጠብሕ ነዚኣ እውን ቀሪብና ሓደጋ ወሲድና ሪስክ ወሲድና ንሰርሓ ስራሕ እውን ኣብ ሓደጋ ኣቲና ንሰርሓ ስራሕ እውን ከም ልብና ክንቀሳቀስ ኣይንኽእል ስለዚ ከምዚ ምሰልናዮም ምርዳእ ኣብዎ እቲ ተዓዛባይና ነቲ ሰማዓይና ክርድኦ መታን ተረዲኒ እቲ ክትገልፆ ፀናሕካ ንዓቶም እዚ ኢቫኩዌሽን ትብሎ ካብ ሓደ ተወጊኡ ሓደ ሰብ ተወጊኡ ክሳብ ሕክምና ዝበፅሐሉ ግዜ እታ ኢቫኩዌሽን ትበሃል ንሳያ ከም ኣምር እዚኣ ሕጂ ንዓኹም ምእማን ንስኡንኹም ነይሮም ኣብቲ ኣኼባታት ተካይዱ ከለዎም ምክንያቱ ናቶም ኢቫኩዌሽን ስለምንታይ ምእማን ንስኡንኹም ነይሮም ናቶም ኢቫኩዌሽን ከመይ ድዩ ናቱ ስፒድ ካብተን ተመክሮታት ኣብኡ ዝነበራ እሞ ገለፀልና ምሰን ድሕር ገሊፅካልና እቲ ተመክሮ ናቶም ድሕር ገሊፅካልና እቲ ናህና ምስኡ ብምንፅፃር እቲ ብድሆታትና ክንፈልጦ ዝነበረኩም ብድሆታት ክንፈልጦ ንዕኡ ብነቲ ብድሆታት ከመይ ጌርኩም ትሰግሩ ከም ዝነበርኩም ክንርዳእ ክሓግዘና ምእንቲ ዛና ኢቫኩዌሽን ክስታይ ከመይ ኣባና ናብኣቶምን ሕጂ ቅድሚያ ሓንቲ ነገር ክገልፃ ደሊ ምርዳእ ምስ ኣበዮም ኣነን ገሊፃ ደጋጊመ ገሊፀሎም ዳርጋ ደጋግሞ ትሕቶ ስለ ዝነበሩ ሓደ ብሪጌደር ጀነራል ምስ ሙሉእ ዩኒፎርሙ ወይ ወታደራዊ ክዳኑ ምስ ማዕርጉ ኣብኡ ዝሳተፍ ነይሩ ሓከይን ነይሮም ኣብኡ ሚሊተሪ ተሳተፉ ሕጂ ተሲኡ ኩሉ ገሊፅዎ እዚ ከምዝን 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 ኢሉ ነቲ ዝበልክዎ ደጊምዎ ሽግሮም እዝን እዩ ቀሪቦም ከዓ ጠውሑ ኣለዉ መታን ግዜ ክሕፅሩ ኢሎም ሕጂ እዚ ክርዳእና ኣለዎ ምክንያቱ ካብ ጎቦታት ስንጭሮታት ፀላኢ ክቋፃፀሩ ድኽእል ድቃሳቀስሉ ቦታ ስለ ዝኾነ እቲ ግዜ እናዋሓሎ እብሎም
ምእማን ስንዎ ማለት ኮፍ ብልኩም ኢሉ ገለ ካልኦት ከዓ እንደገና ተሕቶ ደግምዋ ሰምታይ ክርድኦም ኣይከኣለን ሕጂ ሓደ ሜጀር ጀነራል ምስኡ ዝነበረ ኮፍ ኢሉ ጎኑ ብድድ ኢሉ ትኽ ኢሉ መፅዩ እታ ማይክሮፎን ግዳሃበኒ ኢልኒ ኣብቲ በዲዩ መፅዩ እቲ መዛረቢ ሂበዮ እዚ ዝገልፆ ዘሎ ተደይ ተረዲእኩም ስቕ በሉ እቲ ሓቂ ንሱ እዩ ምክንያቱ ጎቦታት ስንጭሮታት ኣሎ ፀላኢ ከዓኒ ብሄሊኮፕተራትን ብኣየርን ኩሉ ከታተሎ ኣሎ ከም ልቦም ክንቀሳቀሱ ይክእሉን እዮም ውግኣቶም ከም ልቦም ብግዚኡ ፅኦም ኣብቲ ሕክምና ክፅኦም ኣይክእሉን እዮም ስለዚ እዚ ተረዲእኩም ፅቡቅ ተረዲእኩም ግን ስቕ ምባል ሓይሽ ኢልዎም ወይ ስቕ በሉ ኢልዎም ብመንፅሩ ተዓፅያ ረዲእኒ ሕጂ ብሓተትካያ ክምልሳ ኢቫኩዌሽን ታይም ንኣብነት ሕጂ ቬትናም ንውሰድ ኣብ ቬትናም ኣብ ውሽጢ ሓንቲ ሰዓት ምስ ተውቡ ደም ሒዞም ጥራይ ኢዶም ከማለት ኢንፊዥን ደም ካልእ ሒዞም ከይዶም ብሄሊኮፕተር ይውፅዎም ወይ ድማ ብኣምቡላንስ ናብታ ሰንታይ ስለዚ ብሓንቲ ሰዓት ኩሎም ውግኣቶም ኣብታ ሕክምና ይወፅሑ ሞባይል ሆስፒታል እዩ ዝበሃል ነይሩ ሞባይል ሰርጂካል ፍሮንትላይን ሆስፒታል እዩ ዝበሃል ነይሩ ናይ ቅድመ ግንባር ኣብ ቬትናም ኣብ ኮርያ ከምኡ ተመክሮ ነይርዎም ሕጂ ውግኣቶም ንቬትናም ካብ ኮርያ ንጃፓን እዮም ዘውፅዎም ነይሮም መጀመርያ ሕጂ እቲ ምምጣጥ ግዜ እቲ ኢቫኩዌሽን ታይም ስለ ዝነውሐ እቲ ምጣኔ ሞት ሰማይ በፂሑ ኣብ ኮርያ ግበር ናይ ኣሜሪካ ፍሮም ኣሜሪካን ሳይድ ካብ ኣሜሪካ ሕጂ ከምኡ ስለ ዝኾነ ኣብ ውሽጢ ኮርያ ኮይንና ክንጠብሕ ኣለና ኢሎም ገዲፎም ናይ ጃፓን ብሄሊኮፕተር ብገለ ዘነበሩ ኣብ ውሽጢ ጠር እቲ ሞርታሊቲ ሬት ክንደይ መፅኡ ይመስለካ እቲ ምጣኔ ሞት 12.8 መፅኡ ናይ ቬትናም 10 ምጣኔ ሞት እዚ ከዓኒ እቲ መለክዒታት ምጣኔ ሞት ናይ ኣብ ውሽጢ ኩናት መዐቀኒታት ኣሎ ክልተ እቲ ኣኩሬት ዝኾነ ወይ እቲ ፅሩይ ዝፀፈፈ ወይ ዝሓሸ መለክዒ ናይ ከብዲ እያ ከብዲ 100 ተጠቢሕካ ክንደይ ካብኦም ተሰዊኦም ኢኻ ካልእ ኸ ካብ ሓፈሻዊ ከዓኒ ክንደይ ፐርሰንቴጅ ካብቶም ወይ ሚእታዊት ካብቶም ኣብ ሕክምና ዝበፅሑ ተሰዊኦም እዚን ክልተ መለክዒ ናይ ፅፈት ናይ ኣሰራርሓ ስለዚ ካብ ከብዲ ክንደይ ተሰዊኦም ኢኻ ካብቶም ኩሎም ዝመፁ ኸ ክንደይ ተሰዊኦም እዚአን እየን ሕጂ በዚ መለክዒታት እዚ ንሕና ኣብዘን ክልተ መፅሓፍቲ ናይ ወር ሰርጀሪ ሰፊረን ኣለዋ ስለዚ እዚ እዩ ናይ ካልእ ንኣብነት ናይ በዓል ኣየርላንድ ገለመታት ጠቕስዎ ሓፀር ካብ ፍርቂ ሰዓት ሩብዕ ሰዓት 20 ደቂቃ ምክንያቱ ኣብቲ ከተማ ምስ ተወግአ ልዕል ኣቢሎም ኣብ ሆስፒታል ይወስድዎ ስለዚ ከምዚታት እዩ ንኣብነት ኣብ መንሽሙት ኣብ ናይ 82 ናይ ጆርዳን እስራኤል ሊባኖን እስራኤል ዝነበረ እንታይ ሽሙ 9 ሚእታዊት በፂሑ ምክንያቱ ውስድ ኣቢሎም ዝተወግአ ሸንሸን ጠቦ ናቕፋ 76 ንውሰድ ኣብ ድምን ኣይተሰውኣኒ ንብል ኣነ ብ45 ደቂቃ በፅሑ ነይሮም ሰቦ ከረን ዳሓን ነይሩ ሰምሃር ምስ ወረድና 6 ሰዓት ቶም ቀልጢፎም ዝወፁ 9 ሰዓት ከዓ ቶም ማእከላይ ሕጂ ርአየት ምጣኔ ሞት ሕጂ ንሕና ዓቂልና ኢና ኣብ ቬትናም ኣሜሪካ ዝዓቀንዎ ንነፍሲ ወከፍ ሰዓት ምድንጓይ 5% ይውስኽ ድሕሪ 12 ሰዓት ከምኡ ብ6 ሚእታዊ ትቁል ድሕሪ 24 ሰዓት ፀኒሑ 24 ሰዓት ድሕሪኡ ከዓ ግደፎ እናተወንጨፈ ይድኸይዳ 34 ይበፅሕ ማለት እዩ ስለዚ እዚ ቀልጢፍካ ምውፃእ ኣገዳሲ እዩ ቀልጢፎም ክበፅሑና ስለ ዘይክእሉ እንታይ ሓደጋ ንወስድ ነርና ንሕና ቀሪምና ንጠንብሕ ነርና መንገዲ 5 ኪሎ ሜትር ርሒቕና 4 ኪሎ ሜትር ተነውሐ 10 ኪሎ ሜትር ከማና ይንበፅሕና ሪስክ ሓደጋ ወሲድና ዝመፀንፃ ኢልና ቀሪምና እቲ ግዜ ንመጥባሕቲ ነካይድ ነርና ኣፋዕበት ኤርፖርት ናይ ኣፋዕበት
شباي مندر او خينا هنا مطبحت كايدنا كندي تخول كل كيلومتر يا تخونت شباي مندر نب افعب نبتي وجز كايد زحنس كسلس كيلومتر تقول هجي السوق قداسي እዚ ስለ ዘይተረድዮም ዝሃብዩ እሱ ስለ ዘይተረድኡ ክስታየሮም እስናቶም ፕሮግራም እዚ ዳሕራይ እቲ ሪዛልት ምስ ረኣዩ ንሃና ሞርታሊቲ ሬት ሽዑ 16.8 ነይሩ ናይ በዓል ቬትናም 10 ነይሩ ናይ ኮርያ 12.8 ነይሩ ናይ ዚምባብዌ ኣብቲ ሊበሬሽን ፍሮንት 22 ገላይ ነይሩ ናይ ኒብያ ናይ ቢያፍራ ኩናት 23 እንዲ ገለ ሚእታዊት ነይሩ ናና ግን 16.8 ናይ 79 ካብ ድሕሪ ምዝላቕ ነበረ ማለት እዩ ኣብዚ ናይ መወዳእታ ከዓኒ 16.2 እዚ ናይ ዛዛሚ ኩናት ስለዚ ብከምዚ ኢና ንዕቁና ለና ኩልካ ዶክመንት ኣብዚ መፅሓፍ ዘሎ ሕጂ ኣብቲ ዝነበረ ኣኼባ ኣገሪሞም እዩ እቲ ስኻትኩም ዘቕረብኩሞ ፀብፃብ ቅድሚ ሕጂ ተቒስካለይ ነርካ ምስለን እቲ መፅሓፍ እውን ወልዩ ከባቢ 646 ድዩ ኬዝስ ውድአ እንተንሕቶ ምክንያቱ ክትምልሽ ኣለይ ከለካ ክትሕመካ መታን እቲ ኬዝ ዘቕረብካዮ ከባቢ 600 ገለን ነይሩ 600 ገለን ነይሩ ናይ ገሊኦም ዘቕረብዎ 3-4 እዩ ካብኡ ይበዝሕን እዩ ናይ እግሪ ናይ ገለ ኣይቕረብኩምን ብዙሕ ከዓ ሪስክ ግን ኣይነበረን ናይ ርእስን ናይ ኣፍ ልብን ናይ ከብድን ግን ኣዝዩ ክሪቲካል እዩ ንሱ ከዓ ገሪምዎም እቲ ዘቕረብኩምሎ ፀብፃብ ልዕሊ ኩሉ ዝተደነቑሉ ግን እንታይ እዩ ነይሩ እቲ ልዕሊ ኩሉ ዝተደነቑላ ዝገርሞም ናይ ዶክተር ላይነሽ እያ ነይራ ናይ ገፀ ምንጋጋ እቲ ቀራርባ ሓደ እቲ ቀራርባ ናታ ካልኣይ ከዓኒ እቲ ውፅኢት ናይቲ ስራሕ እቲ ቀራርባ እንታይ እዩ ምፅእ ምሰሉ ገፆም ተባላሽዩ ከሎ መስፈርቱ ካልእ ከሎ ምምጋብ ሽግር ከለዎም ኩሉ ትስእሎ ዳሕራይ ኣብ ማእኸል ከዓ ኣብ ምንታይ ደረጃ ከለዉ ምስ ሰማሓሹ መጥባሕቲ ምስ ገበረትሎም ምትዕራይ ምስ ገበረትሎም ትስእሎም ኣብ መወዳእታ ከዓ ፍፁም ምስ ሓወ እዩ ሕጂ እቲ ዘስካሕክሕ ኩነታት ስእሊ ብስእሊ ክሪእዎ ፀንሑ እሞ ኣብ መወዳእታ እቲ ውፅኢት ክሪእዎ ከለዉ እቶም ፅቡቕ ሓዊዩ ፍሽኽትኡን ካልእን ክሪኡ ከለዉ ይገርሞም ናይ ብሓቂ እሱ ደንፂዎም ካልኣይ እቲ ተሓዛኣ ብጣዕሚ ብዘይካ ትስርሓ ኣብ ርእሲ ትስርሓ እቲ ተሓዛ ዶኩሜንት ናታ ኣዝዩ ፅፉፍ ነይሩ ኣብያ ተማሂራ ኣብያ ተማሂራ ኣብ ሃንጋሪ ሕጂ መማህርታዊ ናብኡ ተሳተፍቲ ነይሮም ካብ ሃንጋሪ ተማሃሩ ተላልዮምና እውን ዋላ ካልኦት ተላሊናዮም ተነበርና ብዝያዳ ሕጂ ሳ ምስ መፅተት ኣብኡ ተላልዮምና ወይ ጃዕጃዕ ኢሎም ምሳና ሕጂ ካብኡ እቲ ኩሉ ምስ ረኣዩ ናተይ እውን ውፅኢት ሓደ ካብቲ ዝነኣድዎ እንታይ እዩ ናይ 646 ኤቕሪበ ናይ ከብዲ መጥባሕቲ መጓእቲ ዝነበሮም መጥባሕቲ ዝካየደሎም ማለት እዩ ውፅኢት ናቱ ምስ ረኣዩ እቲ ምጣኔ ሞት ሓልክታትን ምስ ረኣዩ ውፅኢቱ ገሪምዎም እሱ ምናልባት ምስ ናይ ቤትናም ኣይመዓራረን ይኸውን ግን ምስቲ ኩሉ ሽገራትና 16.8 ቀሊል ውፅኢት ኣይኮነን ምክንያቱ ናይ በዓል ቢያፍራ ነበረ ናይ በዓል ዚምባብዌ ገለመታት ነበረ ውጉኣትን ሕክምናኦም ሲቪል ሓዊስካ እውን ንሱ ትብዝሕ እውን ኣይነበሮን ክናህና ፍሉይ ነገር ኮይኑ ተሰሪሑ ዳሕራይ ኣበይ ኮንኩም ኢኹም ሰሪሕኩም እዚ ካብ ዓዲ እንግሊዝ እናመፃኹም መዳእቲኹም ዲኹም ሰሪሕኩሞ ዝብሉ ሕቶታት ከዓ ከልዕሉ ጀሚሩ ኣነ ኢና ንነብር መማንሲኖም ነቶም ሱዳናውያን ሓትዎም ነይሮም እዚኦም ካብ ሜዳ ወፂኦም ኣይፈልጡን እዮም ኣብኣ ሰሪሖም ኣብኣ ሳይ ገብሩ ዳሕራይ ሞምሳና ብፍላይ ናይ ኢራቅ እሱ ብጣዕሚ ስታ ክገብረና ጀሚሩ ምክንያቱ ናይ ኩናት ተመክሮ ኣለዎ ሕጂ
أبيكم متوحدة تكايدو زي كينات حج زلس أبيكم وقعتكم تعالينا أبازر عيلنا دي كيلومتر كابت وقز كايدو 110 نيلنا سبو نحنا حمشته 10 تنوحينا نكايد كيلومتر ساتم 110 كما زركم وقعتكم دا عيدون قوين تلنا بهليكوبترات بأمبلانس ناو نخلوها يوم حجي دهريو كن قصرهم سي مسانا خسرحو بتسامى معنا الواقع كنوصلوا ميلو توم سودانا وين نجرم مزيهم كوميتي دي أمنتي صورة لازم أكاد لكم مسلوم قريفهم جن بتم عرفتنا سودانا وين جرم بكا كسل لكم حاسيبهم هو كمزوم لكم الله جن كمزلنا نجرنا وقلنا بهم حالفهم مالك أزي تمرتي عبتي وشتي عبتي زلاتات النيلا زلنا إذا عب زلا يو عب دقة غيدكم كونفرنس تساتيفكم تمكروكم أكافيلكم تمكرونا كان أسمعكم بملاس عبتي خسيت رأي زي فلتيو سمانا شو دي نادي مريانا يكون إذا أنا نصفات هو يس تلقانا عبزنا برو اللي خنا تاسلز غني إذا بعل فيزيوثيرابي إذا ناي بعل أنستيزيا تمرتي إذا ناي حكم الناس إني ناي عيني وزا تلفه عبي خير نيروتي حكمنا أب سمنا شدشتن كابسترا معباليتات انتهى نيرو سكي حجي تحكمنا كدمي حاتم الألكا دهرزئة نميلاني ناقدنا أبتي أنتو زدغسكو ناي ماريو نيغري فارماسيتيكال ريسيرش سنتر هو ريسيرش سنتر أو خدنا نا إريتريان بابليك هيلث بروجرام نيرو بدقنا كايدو ناي برايمري هيلث كير من الوقت تامس حياة جورنال تياخ أو تحتمتيا زي جورنال حجي أو انترناشنال كونفرنسي انترناشنال كونفرنس أو حجي كلن دقفتنا عبد جزلو تكالات هنا أورجانيزيشن هنا ولا قلة ناي إن سيستمون كساتو فتعدمهم نيرو حجو 10 ورقتين قريبا أبتي فارماسيوتيكال انستيشنيو أبي انستيشني سلازي أو خدنا حمشته شدشت ورقتي كم مدحجنا يزغدنا مسنا أساوس كعفاتيو دشته كاب دجزنا ورخاني تحقاقستنا هنا مسنعتي زكايدو أو أقريبا مالتيو كاب أمريكا كاب الإنجليز كاب تفعل لي هجرت امتصايتي فماو بزحت كاب أمريكا نيرو إرتراوين خنو ولا دقيتنا هنا زي أبي سلوان نيروزي إتي هيد كوارترنا هنا خاني تناي إرتران بابليك هيلث بروجرام زول كاني بتصفت بلندن ينيرو تناي دق إذا حجي مع سئي مع بيلو زيادة محبر حكيم سقومنا تمحبر حكيم نايدقي زكنت متى توهيلو زقومايو حيالا بركتقاني رو محبر حكيم ما سويم 8 سلستن اوكي محبر حكيم زيادة عندها تفلت مسكديت اوكي انا استاذ جورنالست دي ارتران ميديكال جورنال بابليشنج بريجميرنا تهري ما زانا يجي ارتران برايمري هيلث كير تقول ناتو ناي ميلانيا ساعتها قتلي حجي زيادة ناي ميلانيا بس شو ناي ميلان تخيده دوكمنت كله ناتي قالو ناي مع الدكتور أفوركي ناي دكتور ميكيل ناي كل هنا أقول له زي أو دلو زي في ناي فارماسيتيكال سيرفيس كله قطعت نكايدون نتفتات بحزبي مالتي بابليك هيلث كله نحزبي نكايدون نتفتات أتوكرز قبرينا قريبنا سيزي زدنا نيرو دحري بينا خيدنا دحين سلاز نورتي ميدا سمعنا شديسن سبقهم زنورين فلتاتنا مالتي شعرت ميدا نستمر ميدا كدنا جرمن كلن نقدنا نا إيرا كونفرنس سلاز نورو وخاني حدا أخيرا سلاز نورو ناي إيرا سابورترسن
ኤርትራውያን أو ستاينر وتساتفنا تساتفوا تبعيلنا دريلا في ساعة بالنت زاركم ورقات عين وبعل قال منقريس ساتم يمنيرم أي بعلوت تاجل متات يمنيرم توم أغربتي كاو دما تابت صفت أو كلهم بصحوا قالوا ميدات تبعيلو لندن كنا لندن هذا أسرت معلتي طبعا قال جرنا الميدات مليسنا سلازي أنت عايز قال زي الخبزي كسبها وجمار كزانيهم متفاتاتو كايد نيرو نمالتي سالساي كفال عبز الله بقسقاس انديو زعباتي قسقاس جيتا ناتكا حطو بتاع ستايك ملس أبتي ناي وشتنا ناي مسلطان ممهار أقوم نحاب من الموبال ناي أقار حكيم زنورو ناي بوتقلن كله بخصوصالات النبري ناي فيزيوثيرابي تمن ناي دينتال ميديس حكمنا ناي سني ناي مولدان نا عيني شو جميرنايو عيني حكمنا شو تمثليتو لابراتوري جونيور تراي نبري سينيور العلوي مدرخ هنا راديولوجي انستيزيا زخل شعو بحسب سفح تمرتي سلطانا نهبنا مغنياتو قدمي سغاب كمزي كن كيد عين خلنا نيرنا مغنياتو عرفت كعرفنا حدا كونتات اللعب كومو مدوات مسوصاها حدا تعناوت حجي جن اب 86 جن زي استاجرنا لعل كل خا ورسرجري تمرت جميرنا مالتي نتوم نويح عمتات اب جنبارات حكيم بطلنا وينهم حكيم بريجادات كوينهم دي صرحنا ورو نرسس غنو لأليهم زنورو لأنت مرتخنوا معنا ورسرجر تبعيلو نعمت مدوا وسكنالو ليتي مسانا خطوة حدرو مع عالتي كل حسب نمهرب عمت مهرنا كل التزوريا خموسينا سمعنا شدشنا جميلنا سمعنا شو حتى كلاي زورياتنا حدا زياتهم ورسرجر زمارو كلاي كا ناي مكونن تعنا خنول كلنا هلز اوفيسر سمالتيو نخوم خان من هنا نتم نوع عمتات صرحو هلز اسيستانت نور دريسرز نور قال نوع تمكرو عمدا ببو انا خاز تمرت زوها ونوره نوعهم كاني معريهم كل حسابون جوراون ميديكالي يمهرنا سيز خمس قرنا من 8 شوعة سجلنا كلاي حدنتاو غباي مستخايده حكيم اندي هاسخا زلاتات كا تقولصو صنيحكا حجز كمي نيرو اتي مس ساقم مس زباو غمبار حدنتاو غباي زكايده حكاي مرخبنا دو كابو زموصو رخبنا دو مالسي تأمبيرون بنادو هو هجي تصبروا نيرهم هجي قلخاتهم معرتهم هنا ورسرجي نسنوبلهم زنورو مسوم زموصو نيرهم هجي تي ورسرجري ابتور سرجر قنعتو مزنهم كن نيرهم كالوت نوح عمتات نوح تمكرو زنورهم اقر حكيم زنور نايبوطلنا حكيم نابرجيت حكيمون زنور نيرم فارماسي تقولهم سرحوين نيرم هجيكم ومزا مسلو مسيام قلنا حدا نقر نالبات متكاسو اقداس خون اب 7 شوعاتن بتكزي ناي فالون نولو مدرخ بزحت ام نابس واغمبال مسيام بزحتهم كاني هيلز اوفيسرز كوندر جراجويتس نيرو وحجي بزحت كده قصه اللي بعد الودع زريا نيرو على كسته ارعيا نيرو مش تشدش دخونو بحسب شو مسيو قالوا بحدوين دموسو نيرو حجي زياتهم اقدمهم زي وصيام تقال لحرنا نورو مساعدون زي موسقن بزوم توسكم نرسس نورو ناي بطل نحكم ولما أخلي بوتا خوينهم سرح نورو فارماسي سرح نورو زحات مسيم مساتهم سانا مسيم كارس بو سرح مدهانيت مفراي معاس جميرنا مدهانيت مفراي معاس جميرنا
إذا زي تنكفكايا عندي سلمتاي تنكفكايا هو تكفون اللي زلوا هجي اعتزل خا مصا خندي هجي السوق الدم دي هتنكفون يركب زخونه جن هو السوق كم حسب ما سمع مثلك اب كثمات مستحاز سوق احنا ب 70 شيء تجميل تحسب ግን ምዝላቕ መፅዩ ተሓሳብ ተቋሪፁ ድሕሪ ምዝላቕ ሽዑ ኣብ 83 ብፍላይ ክህልወና ኣለዎ ተባሂሉ ሽዑ 84 ስርሑ ጀሚሩ ስርሑ ጀሚሩ ሕጂ እተን ማሽንስ ኣብ ሱዳን ከይዶም ካብቶም ፋርማሲስት ንኣብነት ምስግና ሓደ ካብኣቶም እቲ መጀመርያ ከይዱ ዘፅንዑ እዩ ማለት እዩ ሱዳን ከይዱ እተን ማሽንስ ገለመታት ቅድሚም እተናቶም እንታይ መስላ እተን ዝመፅኣ ካብ ደገ ከመይ ክሰርሓ እየን ክፍተና ኣለዎን ተባሂሉ ከምዚ ገርካ ኣትዩ ሕጂ ኣብ ሜዳ እሰን ምስ ኣተዋ ኢንፊዥን ተፃጊምና ይንፈልግና እዚ ከኒናታት ብዙሕ ግዜ ንጥቀመሉ ከም ዓሶ አንቲባዮቲክስ ካልእ ፈውሲ ቐንዛ ተፀጊምና ይንፈልግ ምክንያቱ ዳርጋ ናብ 50 ሚእታዊ ዝፅጋዕ ባዕላና ነፍርዮ ነበርና እዩ እቲ ካልእ ሓደ ካብ ደገ መፅ ነይሩ ግን ትብብዝሒ ደድልየና ከም በዓል ኢንፊዥን ተፀጊምና ይንፈልግ ሻሂ ትኸብር ነይራ ሓደ እዋን ካብ ኢንፊዥን ሓቂ ኢንፊዥን ክትቦ ኣይትፅገምን ሻሂ ክትረኽበሉ ንፅገመሉ እዋናት ነይሩ ገርመካ እዚ ውፃእ ይበልኩን መስለኒ ከይወፃኹ እዚ ሕማም ሽኮርያ ደም ብዝሒ ገለ ዝበሃል ሕጂ ኣብ ሜዳ ከመይ ነይሩ የሸግረና ዶ ነይሩ እንታይ ነይሩ ኣይንፈልጦን ነይርና ሕጂ ኣይንፈልጦን ነይርና ክብል ከለኹ ሓደ ሽኮርያ ዝነበሮም ሕጆሞ ዝመፁ እዩ መብዛሕትኡ ኣብኡ ከተጥሪ ትኽእል ሽኮርያ ሕማም ሃብታማት እዩ ቲቢ ሕማም ድኻታት እዩ ቲቢ ዝሓምም ድኻት ኮይኑ ጥራይ እንታይ ዝበሃል ኣሎ ብእንግሊሽ ቲቢ ኢዝ a friend of the poor acquaintance to the rich ንሃብታም ሰላም ኢላ ትሓልፍ መርያ ኣይትሕዘን ከምኡ ዝበሃል ኣሎ ኣብካ ዘሎ እያ ሕጂ እቲ ሕማም ሽኮርያ ዳርጋ ይነበረን ዋላ ዝከረን ድሕሪ ናፅነት እቲ መደም WHO ኣተናሉ ከም ኣባል ኮይና ወረቐት ከነቕርብ ነይርና ሕጂ ፍትቕ ወረቐት ከነቕርቦ ከለና እተን ካልኦት ቅድሜና ዘቕረባ ናይ ኣፍሪካ ሃገራት ንበል ድሓን ገለገሊአን ከም ናህና ተመሳሳሊ ናይ ጥሜት ጥራይ ምስ ጥሜት ተኣሳሰረ ማልኒትሪሽን ምስኡ ተኣሳሰረ ቱበርኩሎሲስ ማላርያ ትሮፒካል ዲዚዝ ናይ ትሮፒካል ሕማማት ከምኡ ጥራይ ነቕርብ እቲ ካልእ ኣይንፈልጦን ማለት ትፈልጦ ግን ዘሸግረካ ስለዘይኮነ ይተልዕሎ ነይራ ሕጂ እተን ምዕብላት ሃገራት ዝበሃላ ኤሮጳ ኣሜሪካ ካልኦት ሃገራት ግን ሕማሞም ከቕርቦ ከለዉ እቲ ዘሸግሮም ሕማም our main problem is metabolic disease ዝብሉ እንታይ እየን ዘ metabolic disease ዝጥርንፋ ንብል ንሕና ሳተን እንታይ ንመስካ ሕማም ልቢ ምስ ሰውነት ስታይ ምዃን ዛፍ ወይ እንታይ ንብሎ ምክሳዕ ንበሎ ተኣሳሰረ ካልእ ደም ብዝሒ ሽኮርያ እዚአን ተንቀንዲ ዳሕራይ ካንሰር ይብሉ ኣባና እዚታት ኣይንፈልጦን ኢና ክንኣቱ ከለና 94 ኢና ከድና ጀነባ ምስ ከድና ከምኡ ኣብ ኣፍሪቃ ዝሰማዕኻየን ኣብኡ ዝሰማዕኻየን ንበይሉ ሕጂ እዚ ዓብ ሽግር ገይሮም ዝዛረቡ ንሕና ሕጂ ብማዕዶ ኢና ንፈልጦ እምበር ብቐረባ ኣይንፈልጠና ብዚ ነበረን ሽዑ 94 ሽግር ኣይነበረን ዋላ ብፀንሐ ህዝቢ እውን ክሳብ ክንድቲ ዘሸግር ኣይነበረን ሕጂ ግን ማዕሪኦም በፂሕና ሕጂ ቀንዲ ሽግር ሕማም ልቢ ይሸግረና ኣሎ ደም ብዝሒ ይሸግረና ኣሎ ሽኮርያ ዝግረና ኣሎ ካንሰር ግደፎ
كانسر بفلا كانسر ناي طوب الله ناي معنا الله ناي بانكرياس الله وقصتي ناي سرعة شنتلو بروستيت سزي هجي عبي شجرنا حموشتين حادي حمام لبي دمسحي شكوريا كانسر حلقاتات زي ما سمعت كايدو اللي ربز حلفة وان زي حموشتي تزعبي شجرنا أميدا حجي بمنصرتي نايك قدم زي شجرنا نقولو نبرنا لا أسوخ تبي خالق ستحت وريدو ولا إيش أيبي زيرو وريدو زيرو خنو لنا خيل تحت وريدو بس خال عندي يبو أميدا ينبرن زخل شجرة كم تزول قاع أقدم زول قاع أين فلتن نيرنا السخاء تند شجرنا دلو حجي حدا حمام لبيو كالعي دم بسحيو سالساي شكوريو رابعي كانسريو معاري وين حدا قتات ناي مكينة مبدأتي زين انتن تشجرنا تخالي أين فلتنين مسجون زرعي كاب إيرترا ميديا نتورك فراداي شو كما كان يكون خبركم تعذبتنا لو مي مبل 10 تغفال تخطاتالي عالم متايق مس دكتور فقادو كقصلي لو مي مبل 10 تغفال عالم متايق مس دكتور تقسته فقادو كقصلي سناي مكتتالو دكتور تقسته كمل كأنيخا عند أنيخا مدوكا بزحات كتاتلو والله خمسي كل جزء زخاخركا جلس سبات ذهبوني رئيتو سلزلون بعاتن كجمرمو نابتا مبل 10 قلت كفالك أخن سجر هذا أمانيل جبرز جابي هيرز بحال أمزل أخبارونتو كاب جرماي كان هومي بابز نبر من قدي كتذكروا إيلو هذا نتي من قدي كتاتولون كحبرون استمرت السبات يمان تسفاي زرعي إلياس أبراهام والي فقط زبال أوتيستاها أنا نيري بلا كان له أمانيل جبرز جابي هيرز توسخ حبري تاخوانا كايو لاي تسفون جبرز جابي هيرز بحال كابت 345 زخون حلف إلى زلعال كويز نقرأ كازر لغو تسفون جبرز جابي هير بتاخد حسابه 69 بعد حموشته هذا يحصرنا له يلو نعنا هذا ساعات أزينو ويحكوينو يسمعنا متعجزت تعذبتنا تعجزت تخاتات لنا خين فتاة نفرح نسجل كل جزء ونزارو لي كاد جن حنتعطوا لاتو اتي تقبوز نوركم اوبريشن او عرب تنداس لزخونسي رخصتات انفكشن يقاتمكم بنيرو يلو كتمل شغل تدقيقه كي سغوركو لا دحت تقليل كاتمل سله جمل سلكا اره قدامي حضرتها زهاوه كم سغانا غمادت قدامي نقر تحطوكم حطو بالعلو اقدسي سلز تحط زورو انا مسجنو طبعا أقدر سعته وكل سبز حتى مغنياته أبكندا متبحتها كايدكا سب كحوي مو بواحد رخصي ويدما رخصي زي يقولوا من الوقت مستنا يسنة في التتوى الرئاتات تقراج أو يمثل مبزحته خمتو مكرنا جن أبتي رحب بطاتات ناي إرترا نكايدو متبحتي أب سنشروتات أب رواتات بوزح رخصية قات مناي ولا حلوف حالفو ممونغونا انتايزول نيروم سنشروتاتن رواتاتن سحلسي ستيريل يقولوا كاب بكتيريا كاب قلمتاتسي ملكاف يلن ويكونتامينيتد ايكونن زول ازرار رواتات اللو سلازي رخصي بوزح سيقاب كندت استايكون رخصي بيقات منا نيرو
ንኣብነት ኣብ ከበሳ ከባቢ ካርነሽም ኣብ ዓድታት ተውጉ ሓደ እቲ ዝያዳ ተራእየ ግን ኣብ ዕዳጋ እዩ ዕዳጋ ኣብ 77 ብብዝሒ ርክሲ የጋጥመና ነይሩ ዕዳጋ ውግኡ እሞኒ ምስቲ ናይቲ ከባቢ ቁስሎም ኮንታሚኔትድ ይኸውን ወይ ድማኒ ካብቲ ሓመድ ይኹን ካልእ ይኹን ናይቲ ከተማ ርክስታት ብብዝሒ የጋጥመና ኣብ ማእከል ዕዳጋ ማለት ድዩ ኣብ ማእከል ዕዳጋ ክፋል ናይ ማሳዋ ዝኾነስ እሞ ዕዳጋ ብዕራይ ዋላ ዕዳጋ ብዕራይ ንብሉ ዋላ ገለ ንብልስ ኣብ ውሽጢ ባፅዕ ናይ 77 ብብዝሒ ኣብ ገባር ይኹን ኣብ ተጋደልቲ ከምኡውን ኣብ ካርነሽም ኣብ ዓድታት ዝካየደሉ ነበረ ኣብውን ሓደ ኣብ ሳሕል ንስ ኣብ ክንደቲ ነበረን ካብኡ ናብኡ ኣብ ውሽጢ ናቕፋብቲ ናይ መወዳእታ ዝውግኡ ነበሩ ኣብኡ ይረአ ስለዚ እንታይ ክብል የደልየ ኣብቲ ርሑቕ ቦታታት ናይ እንስሳ ኹን ናይ ሰብ ኹን ቀልቀል ወይ ካልእ ነገራት ዝፈሰሰ ነገር ዘይብሉ ቦታታት ርክሲ ብዙሕ ያጋጥመና ነይሩ ንኣብነት ኣብ ናቕፋ 77 ሲ ወይ 76 77 ሲ ብዙሕ ያጋጠመና ባፅዕ ምስ በፃሕና ግን ዕዳጋ ግን ኣብ ዒላ ገመድ ከለና ቴተነስ ወይ ጋንግሪን እዚ ምሽማሽ ናይ ኣካልታት ብዙሕ ያጋጥመና ነይሩ ኣብ ርእሲ እውን ምሉምባይ እውን ሓደ ካብቲ ረቑሒ ክኸውን ይኽእል እዩ ግን ኣብቲ ኣብ ሳሕል ኣብ ዝነበርናሉ እዋናት ግን ብዙሕ ዝክሮ ነገር ኣይነበርና ናይ ኣፋዕበት ይኹን ናይ ናቕፋ ይኹን ናይ ካልኦት ከተማታት ስለዚ ኣብ ዓበይቲ ከተማታትን ኣብ ገጠራት ፅዑቕ ዓድታት ዘሎ ኣብኡ በዛሕቲ ርክስታት ኣብ ከተማ ኣልዕል ኣቢልና ንዝሃብናዮ ርእቶ ነይሩ ናይ ዘወልዲ ሃይለ ሽሙ ተቒስና የቐኒልና ኢልናዮ ነርና ብሓንቲ ጅሱ እንታይ ዝብለካ ዘሎ ስመይ ያልዕልኩም ብምዝራብኩም ኣዝየ መስግነኩም ሕጂ ናይ ማስተር ትምህርተይ ወዲየ ኣብ ዝመፅእ ዘሎ ወርሒ ክመፅእ እሞ ክረኽበኩም ተስፋ ገብር ይብላና ቁሩባቲና በል ቁርባቲና ክረኽበካ ቁሩባቲና ክንዕልል ኢና ብሰፊሑ ሰሎሙን ኣርኣያ እዚ 51 ዕስራ እዩ ቁፅሪ ሕሳቡ ስንቂ ኣብቲ ናይ ባሮንቱ ዝነበረ ጉዕዞ እታ ዝተሃርመት ኤነትረ ኣብኣ ዝነበረ ሰብ እዩ ሕጂ መጀመርያ ብሕብራ ነግረካ ኣሎ እታ ኤነትረ ሰማያዊ እያ ነይራ ኢሉ ኣነ ኣብኣ እየ ነይረ ምስቶም ዝተሃርሙ ማለት እታ ዝተገምጠለት ኣብኣ እያ ነይረ ነቲ ስንቂ ብኣድማል ጌርና ኣግዒዝናዮ ኢሉ ሕጂ ንሕና ተገደስናላ እንታይ እያ እታ መኪና ምስተሃርመት ተሙጉኣትና ኣውሪድና ካልእ መኪና ስንቂ ፀዓነት ነቲ ስንቂ ኣውሪድና ኣብቲ ኣብኡ ገዲፍና ነቶም ውጉኣትና ኣብታ ስንቂ ፅዒና ነበረት ፅዒና ኢና ጓዕዘና ቀፂልና ስለዚ ሓቂ እዩ ዳሕራይ በግማል ከም ዘጋዓዝዎ ግን ሕጂ ይፈልጥ ኣሎ እና ግን ኣብኡ ገዲፍናዮ ምክንያቱ ህፁፅ ስለነበረ ጉዕዞና ብዙሕ ስታይ ገበርና ብዝኾነ መደብ ተኸታተልቲ ፈራዳይ ሾው ብቐፃሊ ትህቡና ዘለኹም ርኢቶ ኣብ ልዕልና ዘለኩም ፍቅርን ኣኽብሮትን ዝገልፅዎ ዘለኹም ርኢቶ ብጣዕሚ ኢና ነመስግን ካብዚ ብዙሕ ካብ ከባቢ 304 ዝኸውን ሕቶታት ፒክ ጌረ ሓንቲ ዘለዓልክዎ ነር ጂ ኣብቲ ልሙድ ክስታይ ክኣቱ ዶክተር ተኸስተ ባህላዊ ቅነ ተሳቲፍካ ዶ ባህላዊ ቅነ ተሳቲፈ ብርግፅ ተሳቲፈ ኣብቲ ብዛዕባ ማህረጃን ክንዛረብ ከለና ብዛዕባ እቲ ፌስቲቫል ክንዛረብ ከለና ዝፈጠረልካ ስምዒት ናይ ኣዲኻ ዘኔብ ያሲን ከምኡ ናይ ዓብደላቲ ደራፊ ለኣኽባር ከደ እዩ እዚኦም ኩለን ዘኪርካ ድሓር ኣብቲ ካልኣይ ውድባዊ ጉባኤ ኣብቲ ጉባኤ ካብ ዝነበረ ነገር ኣነ ሕጂ ምሳሌ ዘይርስዖ ኣቶም ደቀየ ሓደ ዶ ኮይንኩም ዶ ኣቶም ደቀየ ሰሚሩለይ ዶ ባህጊ ልበየ ትብል ኩሉ ሰብ እዩ ዝዝክራ ካልእ ከም ስነ ጥበብ ወይ ንመወዓውዒ ናይቲ ጉባኤ እንታይ ይዝከረካ እንታይ ትዝክር ሓደ ኣዝዩ
ዝገርመኒ ኣብ 86 ህድኣት ኣብ ሜዳ ከምኡ ተፈጢሩ ይፈልም ብኣምሆ ብዝሓለፈ እዋን ጠቂስና ሰለስተ ዓበይቲ ፍጻሜታት ከም ዝነበረ ሓደ ካብኡ እቲ ባህላዊ ቅነ ዝበሃል እዩ እቲ ባህላዊ ቅነ ኣዝዩ ሰፊሕ ነይሩ ንመዓልታት ዝቐፀለ ተሳተፍቲ ካብ ግንባራት ካብ ደጀን ካብ ድሕሪ መስመር ካብ ጉራዊት ሃገራት እውን ዝመፁ ነይሮም እዚ ኣዝዩ ሰፊሕን ዝድነቕን ነይሩ ንመጀመርያ ከምኡ ስፍሓት ዘለዎ ባህላዊ ንጥፈታት ወይ ባህላዊ ከምዚ ዝኣመሰለ ቅነ ኣካይድና ይንፈልጥ ኢና ሕጂ ካብቲ ዝዝክሮ እንታይ እዩ ኩሉ ዓይነት ንጥፈታት ነይሩ እቲ ንጥፈታት ነበረ እንታይ የፀባርቕ እንድሕር ኢልካኒ ቁጠባዊ ፖለቲካዊ ማሕበራዊ ብፅብ ዝበለ ድማ ካብ ባህሊ ትበሃል ንመይና ፈሊና እንድሕር ክንወስዳ ኮይና ከም ስነ ጥበብ ናይ ቅርፂ ናይ ስነ ፅሑፍ ከም ግጥሚ ልቢ ወለድ ሓዘል ካልእን ብዙሕ ንጥፈታት ነይሩ ስፖርታዊ ውድድራት ድማ ልካ ከምዚ ናይ ሕጂ ካብ ዞባታት መፅአን ዝሳተፎ ካብ ግንባራት ተወዳዲረን ዝሳተፋ ነይረን ካብ ግንባር ናቕፋ ካብ ግንባር ሓልሓል ድማ ብሉፃት ጋንታታት ተባሂለን ኣብኡ ዝቆማ ማለት እዩ ክፃወታው መፃ ነይረን ካልእ ጉያ በቢዓይነቱ በቢደረጅኡ ነይሩ በቢዓይነቱ ሕጂ ከምዚ ዝኣመሰለ ንጥፈታት ልካ ከምዚ ሕጂ ንሪኦ ዘለና ኣብዚ ኣብ ኣስመራ በብእዋኑ ዝፍፀም ካብ ዞባ ደቡብ ካብ ዓንሰባ ካብ ዞባ ማእከል ወዘተ ተሓርየን ወይ ብሉፃት ጋንታታት ዝበሃላ ብሉፃት ተፃወትቲ ዝበሃሉ ብሉፃት ስነ ጥበብ ኣው ስራሓት ዝበሃሉ ዝመፁ ልካ ከምኡ እዩ ነይሩ ናይ ስነ ጥበብ ውድድራት ነይሩ ካልእ እዚ ሕጂ እንታይ እዩ ዘርእየካ ኣብታ መድረክ እቲኣሲ ህዝባዊ ግንባር በቲ ኩሉ ኩነታት ሓሊፉስ ኣብ ከምኡ ንጥፈታት ከካይድ ናይ ብሓቂ ኣብ ምንታይ ደረጃ ኣብ ምንታይ ብራኸ በፂሑ ዘንፀባርቕ እዩ ነይሩ ክብል ይኽእል ባህሊ ነፀብራቕ ናይቲ ቁጠባን ፖለቲካን እዩ ንዝብል ኣረኣያ ፖለቲካዊ ክስታይ ኣምር የንፀባርቆ እዩ ነይሩ ብርግፅ ሓርበኛ ኣዴና ወይዘሮ ዜነብ ኣብቲ ፌስቲቫል ተሳቲፈን ነይረን እንታይ ትዝክር ኣብኡ ኣብ ኩሉ እንድያ ትሳተፍ ነይራ ኣብ ኩሉ እያ ትሳተፍ ነይራ ከም ብልሒ ናይታ ዓደት እያ ፍሉይ እዩ ኣብ ኩሉ መዳይ ሕጂ እቲ ዝበለቶ ሄቦ ከመይ ነይራ መስለኒ ሄቦ ኣጋጣሚ እዩ ሕጂ ክስታይ ዝገብረካ ክልተ ነገር እየን ናብ ፌስቲቫል ብዙሕ ዘይብስዓኒ ኣነ ህዝቢ እውን ክዝክረን ዝብሎ መርድእ ናይ ሓርበኛ ኣቦና ኢብራሂም ሱልጣን ኣብኡ ከለና ተሰሚዑ ዓብደላ ዝበሃል ኣዝዩ ውሩይ ድምፃዊ ኣብ ሱዳን እዩ መደበሩ ዝበዝሕ ግዜ ግን ኤርትራዊ እዩ ንፉዕ ሃራም መሰንቆን ደራፋይን ፍሉይ ዝኾነ ድምፂ ዝነበሮ ኣዝዩ ሓፊዝ ድምፂ ዝነበሮ እዩ ንሱ ንኣኽባር ከይደዮ ትብል ብረባባ ገይሩ ዝሃረማ ፀወታ ሓንቲ ኣዝየ ካብቲ ነቲ ሰብ ልቢ ሰብ ዝተንከፈት ነይራ ከም ዝዝከረኒ ማለት እዩ ከምኡ ከዓ እዛ ሄቦ ንመጀመርያ ግዜ ዘላለየና እኳ ተስፋይ መሓሪ ፍሒራ እዩ እተን ደቂ ኣንስትዮ ኣብ ብሄረ ትግራይ ኣብተን ብሄራት ድሕሪ ብዓበተን ኣብ ኩናት ኣብ ገለ ተቐቲሉ ሴፉ ሒዘን ፃዕዳ ክዳን ተኸዲነን ሄቦ ኢለን እንዳደበላ ነቲ ሴፍ እንዳንበልበላ እየን ዝደርፋ ሕጂ ናታ ምርኩስ ብምግባር ሃንደበት እቲ ነገር ምስ ተሰምዐ ሄቦ ኣዳኻ ዜነብ ሴፋ መሊሓ ሄቦ ደሪፋትሉ ኢብራሂም ሱልጣን ፅቡቅ ድሓር ውድባዊ ጉባኤ ኢና ንኣቱ ካልኣይ ሓድነታዊ ውድባዊ ካልኣይ ውድባዊ ሓድነታዊ ጉባኤ 1987 ንኣቱ ኣለና
حاجة كلتيك بوزح جزء انتاي نقبر نيرنا ننساسر نيرنا بوتادراو من قدي يخون بتي تقال لا يزحلفو زنبره هيوات زخدو زنبره من قدي بتي سنكورنات كلتي ان داور عدرنا سمان حمشتن سمان حمشتن سمان شدشتن سبعان شدشتن داور عدرنا متسينا سبعان شدشتن قبائي تخايدو دباو قبائي تروحو انتاي نيرو اب كالاي حدنتا ودباو قبائي اخا تروحو نيرو تروحو انتاي نيرو نمنتاي ينصوارق وحجيتي ناي 77 77 ነበረ ኩነታት ገጠራት ሓራ ምውፃእ ወዲና ናብ ከተማታት ኢና ኣቲና ሓደ እዚ ከዓ ቀንዲ ድሕሪ ቀዳማይ ውድባዊ ጉባኤ እዩ እወ ብዘይካ ቀረ ሸዓኣ ቀራዊን ሓደ ናይ ሰዓታት ስርሒት እያ ነይራ እሳ ተደይ ኮይኑ ኩለን ከተማታት ድሕሪ ውድባዊ ጉባኤ እዩ ونقفة أفعبت كرن سجاب كباب اسمران بس خدنا ياسي دحري جواي ينيرو أول قدام يودوا جواي أبكالين دحر خدنا جنت خلاي عبز الله يجيرو أبوشت تعسرت عمس زنبر زلا ولا بتي تساكافي ناي في جوبان الروسيت كاسات تقدم يودوا جواي سلسميتي تساتفت نيرو أبزقن حمش فيزك حرارب تساتفت نيرو حادزي كلاي تي رحطات أنا عرسول كوف مثلنا بتي ستيج كوف مثلنا تنبرج رحطات سلست عبيتي رحطات نيرو هجيتي كند أنا شو أزي سحبني هبتي كالأين حدنا تو دواو بقى أزي سحبني تي فعوز نبرج الرحوي انت عايزول مسودبات إثيوبيان سيزبي إثيوبيان سي كل زقبا زمدناتات مجلدال زمدناتات زئمت يجرحي نيرو حجي تي ناي حزباو غمباري تمته كاب قداماي ودواو غباي كالاي ودواو غون عفل يالو تتمته اب تقداماي انت ايدو نيرو ناي هاجراو سمرت ترايز حسب ناي هاجراو حدنت ترايز طرحو نيرو مخنياتو تعبي بدها نجر حدنت موصا اوشتي ايرتراي نيرو تخالاي غن ناب قرن افريقيا زرغحي مخنياتو ولا فتي مصحفي تغيسه دلهو انتايو سلامن رقاتن اب إرترا سلامن رقاتن اب إثيوبيا سلامن رقاتن اب إثيوبيا سلامن رقاتن اب إرترا سلامن رقاتن اب إثيوبيان اب إرتران سلامن رقاتن اب قرن أفريقيا كاوز وصي كابتي امر سايز غوركو سلازي ولا بتي نا انجليش كدوغ مخلين دحري ستايكوينو peace and stability in Eritrea is peace and stability in Ethiopia. Peace and stability in Ethiopia is peace and stability in Eritrea. Peace and stability in Eritrea and Ethiopia, it is peace and stability in the Horn of Africa. زبل كم أمر بيوصد كويس أبتنا مصحفين إنجليش كاني أبتي رودستاس مرازبلون أم وداتا زيا ساجر اللهو كم من تاي تبقسي كمتنا هزوا جمبر أب كلاين حدنا تو جواي زنبرة زيت حلم في هزوا جمبر نيرو أب ناس منت كأزي أب حنقول مسكا ده هيجي سلام بإثيوبيا سلام بإرترا سلام بقرن أفريقيا كخوني إلى حالي كابزي أتبقيسه إذا تشرحوا زي إذا تشرحوا تعتزي مالت سلام بإرترا سلام بإثيوبيا سلام بإثيوبيا سلام بإرترا سلام بإثيوبيا عن إرترا عندما سلام كل أفريقيا يزبط تشرحوا مدرخة دي مدرخة وتراي دينير ولا زل عالماوي ما تشرحوا هو زي سجاب حجوين ناي إرترا حلمي نسيو سجاب حجي أي لوتت
ካብታ ናይ ቅድም ነበረት ናይ ቀዳማይ ውድብ ዋጉዕ እንዳርኢና ሓድነት ናይ ህዝቢ ኤርትራ ፎካስ ዝገብር ነይሩ ኣብቲ ካልኣይ ግን ናይ ቀርኒ ኣፍሪቃ ይዝእምት ስለዚ እቲ ዝላ ኣጸቢቕ ዓብዩ ኣብ ቀዳማይ ጉባኤ ግን ኮ ናይ ወያኔ ከምኡ ድማ ናይ ኢፒአርፒ ተሳታፍነት ነይሩ እዩ ተቀዳማይ ውድባዊ ጉባኤ ጥራይ ናብ ናይ ህዝቢ ኤርትራ ዘተኮረ ዘይኮነሲ ሽዑ እውን ክንዲቲ ኣብ ካልኣይ ውድባዊ ጉባኤ ሓድነታዊ ውድባዊ ጉባኤ ዳ ኣይኹን እምበር እቲ ብቑልስ ነይሩ እዩ ነይሩ ዳሓቀ እወ ሕጂ እቲ ቀዳማይ ውድባዊ ጉባኤ ክልቲአን ተሳቲፈን ኢፒአርፒ ወይ ኢትዮጵያዊ ኢትዮጵያ የኢትዮጵያ ህዝብ አብዮታዊ ፓርቲ ማለት እዩ ተሓደ ከዓ ናይ ወያነ ክልቲአን ኣብኡ ተሳቲፈን ነናተን መርገፂ እውን ነይርወን እዩ እወ ሕጂ ድሕሪኡ ግን እንዳሰፍሐ ከይዱ ሓደ ርክቡ ህዝባዊ ግንባር ምስ ኦነግ ምስ ወያኔ ምስ ኢፒአርፒ ወይ ዝተፈላለየ ካልኦት ውድባት እዚ እንታይ ጽልዋ ነይርዎ ኣብ ምቅልጣፍ ናጽነት ተራ ነይርዎ ዶ እንታይ መስለካ እቲ ዝምድናታት ምዘን ውድባት እዚአን እናሰፍሐ ይኸይዱ ምስ ወያነ ምስ ኢሃደን ድሕሪ ኢፒአርፒ ነበረስ ኢሃደን እዩ ኮይኑ ከም ምስ ናይ ኦሮሞ ሓርነታዊ ምንቅስቃስ ብዚኣተንሲ እናደልደለ ይኸይዱ ምትሕግጋዝ ነይሩ ዋላ ሓደ ሓደ ከምዚ ሕቕታ እንተነበረ ወይ ሂቃብ ንብሎ ነይሩ እዩ ስጋ መወዳእታ ስለዚ ሓደ ስሙር ግንባር እዩ ነይሩ ኣንጻር ጸላኢ አንጻር ጸላኢ ሲ ኩሉ ተን ውድባት ናይ ኢትዮጵያን እቲ ውድብ ህዝባዊ ግንባርን ሲ ናብ ሓደ ጠመተ እዩ ዝኸይድ ነይሩ ሓደ ዋላ ሓጎስቦፅ እምበር ኣብ ተፈላለየ ስታይ እምበሪ ጠመትኡ ኣብ ሓደ ጸላኢ ነይሩ بممرحي بوليتيكاوي بيت صحفت داغماي ودابي تغيرو እዚ ዳግማ ጉዳቤ ምግባሩ እንታይ ጽልዋ ነይሩ ሓደ ንስኻ ኣብቲ ውዳቤ ኣብ እንታይ ተመደብካ እቲ ጽልዋ መታን ኣድማዒ ስራሕ ክሰርሕ ትኽፍሊ እቲ ሆስፒታላትን ክሊኒካትን ነበረ ኣብ ክልተ ተኸፊሉ መኽፈሊ ከዓ እንታይ እዩ እቲ ናይ ሰራዊት ጨንፈር ኣገልግሎት ጥዕና ሰራዊት ኣድማዒ ኣብ ሰራዊት ኣተኲሩ ክሰርሕ እቲ ናይ ኣገልግሎት ጥዕና ህዝቢ ድማ ኣድማዒ ኣብ ህዝቢ ክሰርሕ بتحواس كهيرو حدا خابط تي نا حزب خيغودا بقندو وتادراو خناتات كصاي كله افنا حزب خيغودا تباهيلو ناي سراويتنا حزبن مجمريا غزي اب كمز تخفيلو لكل خا اتي ناي حزبي اب كنكنتعنا مبعتاو كنكنتعنا برايمري هيلث كير زبحال او توكيرو خسرح ቅርጽን ኣሰራርሓታን ከዓ ንጹር ንህዝቢ ዘገልግል ተቐሪጹ ማለት እዩ እቲ ናይ ሰራዊት ከዓ ልክ ኣብ ሰራዊት ኣተኪሩ ከም ሰርሕ ካብ ማእከላይ ሕክምና ጀሚሩ ናይ ግንባራት ሆስፒታል ናይ ሰራዊት ሕክምናታት ናይ ክፍልታት ሕክምናታት እዚ ኩሉ ኣብ ትሕቲ ኣገልግሎት ጥዕና ሰራዊት ናይ ህዝቢ ከዓኒ ማእከላይ ሆስፒታል ህልዎ ናይ ዞባታት ሆስፒታል ተፈላለዩ ቦታት ህልዎ ማእከል ጥዕና ይህልዎ ክሊኒካት ከዓኒ ወይ መደበር ጥዕናታት ተባሂሉ በዚ ቅርፂ እዚ ይኸይድ ስለዚ ናይ ሰራዊትን ከምኡ ኮይኑ ኣብ ቅርፅን ኣሰራርሓን እፈላለ እምበሪ ክልቲኡ ከዓ ዝምድናታት ኣለዎ መምስ ኩነታቱ እዳጋገብ ወታደራዊ ኩነታት ክፀይ ከሎ ገለ ካብቲ ናይ ህዝቢ ነቲ ናይ ሰራዊት ደገፍዎ ብተዛማዲ ህድእ ክብል ከሎ ወታደራዊ ኩነታት ወይ ደሓን ክኸውን ከሎ ከዓኒት ናይ ሰራዊት ነቲ ይድግፎ ነቲ ናይ ህዝቢ ስለዚ ንከምዚ ዓቢ ሓገዛት ወይ ምድግጋፋት ኣብ ክልቲኡ
ኩሉ ከም ዝህሉ እዩ ቅርፅን ኣሰራርሓን ተኣታትዩ እወ ሕጂ መደብካ ኸ ኣበይ ነይሩ? መደበይ ኣብቲ ናይ ሰራዊት እዩ ኣገልግሎት ጥዕና ሰራዊት ነፍሲ ወከፍ ከዓኒ ቤት ፅሕፈት ነይርዎ ንኣብነት ኣገልግሎት ጥዕና ሰራዊት ናቱ ቤት ፅሕፈት ናቱ ኣባላት ማለት ሰክረታሪ ታይፒስትን ኣመሓዳርን ኦፐሬተራት ዋላቲ ኣጋር ሓኪም ዝበሃል ምድላውቲ መፅሔት ኣብቲ ሰራዊት ማለት እዩ እቲ ናይ ኣገልግሎት ጥዕና ህዝቢ ከዓኒ ልክዕ ከምኡ ኣባላት ናቱ ስጋብ ኦፐሬተራት ነይሮሞ ኣብ ርእሲኡ ከዓ ታጭራ ጥዕና ንህዝቢ ኣተኪራ ስለ ዝሰርሕ እሳውን ኣብ ትሕቲኡ ትዳሎ ነይራ ስለዚ ተኣጋር ኣብ ትሕቲ ሰራዊት ታጭራ ጥዕና ኣብ ህዝቢ ስለዚ ንፁር ኣሰራርሓታት ኣድማዒ ስራሓት ከዓ ክህብ ጀሚሩ ማለት እዩ ናይ መፅሔት ኣልዒልካ ተዛሪብካ ምስ ጭርዑ ጭራ ጥዕና ኣብ መጀመርያ ድሕርቲ ጉባኤ ከም ዝተሓትመ ሕጂ ድሕሪ ናይ መፅሔት ኣምፂና ናይ ትምህርቲን መፅናዕትን ኣካል እውን ከይተንከፍናዮ ክንሓልፍ ኣይንኽእልን ኢና ንሱ ኣወዳድብኡ ከመይ ነይሩ? ሕጂ እሱ ተን ሰለስተ ዓበይቲ ጨናፍር እየን ወሃብቲ ኣገልግሎት ቀንዲ ዝበሃላ ናይ ሰራዊት ናይ ህዝቢ ናይ ኣገልግሎት መድሃኒት እዚአን ጨናፍር እየን ሰለስተን ዓበይቲ ወሃብቲ ኣገልግሎት ዝበሃላ ትምህርትን ምርምርን ከም ንኡስ ጨንፈር እዩ ዲቪዥን ማለት እዩ እቲኣተን ዲፓርትመንትስ ማለት እየን ክፍልታት ብናይ ሕጂ ኣበሃላ ጨናፍር ሰለስተ ንኡስ ጨንፈር እሱ ከዓ እሱ ሕጂ ንኩለን ኣገልግሎት ህብ ናይ ትምህርትን ምርምርን ናይ ሰራዊት ህብ ናይ ህዝቢ ህብ ንፋርማሲ ድማ ዝመሃርዎ ተልዮም ካሪክለም ኣዳልዩ ትምህርታዊ ንጥፈታትን መፅናዕትታትን ዘካይድ ማለት እዩ ስለዚ ናይ ገዛእ ርእሱ ሓላፍ ኣለዎ ልክዕ ቤት ፅሕፈት ኣለዎ ሰክረታሪ ኣለዎ ታይፒስትን ካልኡን ኣለዎ ነይርዎ ማለት እዩ ከምቲ ወዳድባቶች ነይሩ ኣብተን መጀመርያ ዝረኣናየን ነይረን ክልተ ኤሪትሪያን ሜዲካል ጆርናል ዝብላ እዚአን ክልተ ሂብካኒ ነርካ እዚ ኣዳላዊ መን እዩ እዚ ሕጂ ቶም ፀሓፍቲ ቶም ኣዳለውቲ ኩሎም ሓከይም ክፅሕፍ ዝኽእል መፅናዕታዊ ስራሓት ኣካይዱ ክፅሕፍ ዝኽእል የቅርብ ማለት እዩ ናብቲ ማሕበር ማለት እዩ ኤሪትሪያን ሜዲካል ኣሶሲሽን ናብኡ የቅርብ ክሕተም እንድሕሪ ኮይኑ ግን ንደገ ንሰዶሞ እቶም ናይ ደገ ውድባት እሳቶም የሕትምዎ ማለት እዩ ሕጂ ገዲኡ ሃርቫርድ እዩ ዝሕተም ነይሩ ኣብ ኣሜሪካ እዩ ዝሕተም ነይሩ ኣብ ሃርቫርድ ዩኒቨርሲቲ ሕጂ ኣብኡ ዝነበሩ ኣባላት ኤርትራውያን ዘሕትምዎ ነበረ ኤዲት ኣድቢሮም ነቲ ዝሰደድናሎም እምበር እዚ ኩሉ ፅሑፋት እዚ ንሕና ንኣብነት ኣብዚኣን ድሕሪ መፂና ተኸስተ ፈቃዱ peritoneal lavage and paracentesis in the investigation of suspected intra-abdominal injuries ዝብል ኣሎ እዚኣ ሕጂ ኣነ ፀሓፍኳ ወዲኤ የረክቦም ኤዲት ገይሩ ምሳቶም ተፃፈፍ ተልዎ ገለ ተልዎ ሓቲሞም ስለዚ እዚ ኣብ ደገ ተሓቲሙ እዩ ዝመፀና ነይሩ እዚ ኤሪትሪያን ሜዲካል ጆርናል ዝብል እዚ 1988 ቀዳማይ ቮሊዩም ንሳ ከምሰኻ ዘለኻ እንድያ 85 እያ እዚኣ 85 ቀዳመይቲ ሕጂ 83 እያ ተሓቲማ ቀሪባ ማለት እዩ ብቲ ጉባኤ ኣብ ክንደይ ዝሕተም ነይሩ ኣብ መብዛሕትኡ ኣብ ዓመት እዩ መብዛሕትኡ ኣብ ዓመት ኢና ምክንያቱ ግዜውን መምስኩነታቱ መሓላለፍ ነይሩ ስጋብ 88 ደርጋ ፅቡቅ ከይዱ ስጋብ 88 ፅቡቅ ከይዱ ድሕሪኡ ግን ኩነታት ወታደራዊ ኩነታት ስለ ዝፀዓበ ኣይተሓትመን እምበር ካብ 83 ንሓሳብ ክልተ ነውፅእ ንሓሳብ ነውፅእ ከም ተረኽበ ማለት እዩ መፅናዕትታት ከም ዘካየድናዮ ከምዚ ሕጂ ነፍሲ ወከፍ ኣብ ዓመት ወይ ክልተ ወፅእ ሕጂ ንኣብነት ኣብዚ ሕጂ ተብለካ ኣሎ ኦክቶበር 1985 ይብላ ኣሎ 85 ናምበር 1 ይብላ ኣሎ ቮሊዩም 3 ናምበር 1 ስለዚ እዚ ካ ጁላይ መምስ ኩነታት ወፅእ ናምበር 1 ካብላ ኣሎ እዚ ጁላይ 88
88 بلا أنا خم أبنت ينبر أوه. كله ملو الله ኣሎ وملو الله قل كم أبنت ينزين مرأي تدي كوينو زي حجي ناي 88 يا እዋ ناي 88 مسحيت يا وزيها ناي 86 يا صار زيها هجي أب ميلان تخاده كونفرنسيو እዚ ኣብ ሚላን ዝተኻየደ أب ኮንፈረንስ ميلان تخاده برايمري هيلث كير إن إريتريا كانوا هجي تغشنا خمس نبرنا شدشت خمدا مزنعتها صحفات تداليو أو زقربيو 4 خاني كابتم دقة تحابرتنا بزعبة إرترا أمو أب مبعتها كنت على نازة توكرة زغربوي سلازي كل خلا عصرت 5 غروا ليسنا نغني في الجبهة الإسلامية. اوكي نايز خمزين نايز كاد دمرات ناب استفل عليه ميدات نايتو ود كمزي ولا اندستريات مقفات اندا موديس مسراح كونغو مسراح حكمنا اب كل تي ملايات نايك السيز قبر زنبره خرئ خلو اتي اوداد با ناي كفلتات ات اوداد با كفلتات مس حج مس مينسترتات مس عبيت مينسترتات مس غدغد يزرئ قرمني يو حنتي تشرح لها كل غزي تتحساسبني بطعمي تمسطني زباو جنبار كم منغستي سحال كم هذا ريبلي ابتي زخدنا استغعزنا يغزو السو እንዳተባህለ خلوسي كساب حج زغرمني يو كم زز امثله ودباوي قرصي قلم لقول انا كفتات ودادبا اكايدا ممحي بمون لمانيره كريو خلو ابحرنا توقارسي كم صقت كايد يقال فسق ما يقال كمزي نعملت كمزي ناي 86 كونتات نبرت غسنا تخايد نتفتات بحلاو قناي يولي وتحدر بارد ويدماني مرئيت كم سرفح من قصاص دي تخايدو مون معلتات كاز قصله مع بمعلت يعني حجي خمو بمنجست درجة أخذت كايدون بري بأبرتاو قالسي نحرنت كوما عينت كتكايد بيك علي أب إرتراجن الثمانية شدشتن زرعنا يو جن فليم مخنياتو أب زخون حرنتاو من قصاص نافريكا أي ترعين تن مررت زكايدان أمنت خنت أصلا نخيل كم أنغولا صار بورتوغيز مرير وتعدراوي سايت خايدو كينات نيرو نا الجيرياوين كم نيرو اب افريقيا خمزي ايحسبن اين برن كمزي نا فيتنام نا تشاينا نا يفلطن انتاي نيرو خمزي نيرو ولا يتل ولا بتنكالوت قالس زكايدا حضرات سالسي عالم ولا بلاتين امريكا ون حدا مسنا نصحفاتن كالن بتزامادي العلوى إيد رخيبا كمزي عينت نطفتات زكايدت أنا ولا حنتي فالنبوغن هو سلازي كم منجستي إنيرو انتبلكا زئماني ولا تي دحرودو أو زنبر قرصنا سرعتاتن درجة مبزحتو كم سرت كوينو دحرنا سنت كقيلي نعمنت كل حكمنا وسد سراويتين حزبن نناتو سرحاتن نناتو بوتان حيي خيدو منالبات دك في اللياتم ابتي تحت غير خون نعملت كمزي انفورميشن سيستم ناي بوسكاسن حبريتان كالن زكايد وي دوكيومنتيشن فليز ولا اسرارات حز ابتي عند قرصنا اسرارات نسيب أقولت مدهانيت نعملت تجي كازي نبرت سنين تحجز اللوعة بخرصنا سرعتات نهر مسخة مفر مدهانيت اللو زناي كرد مداخا خو منيرنا تي أقولت ناو تحكمنا مدهانيتن وسلو سيزي اندحر مسخة بنالوا تسبحن كالو ودك في يونيتس ويدما حدوثات وسغنبري كم نيرو إلا وين كنزارم نخيلنا منالبات صفحاتو امقوتو قروف على تقرصنا سراراتاتنا قدم اب 7 8 شوقتن
ዝነበረ እሞ እናሰፍሐ ዝመፀ ስጋም ናጽነት ይኽብል ይኽእላኒ ዘገርም እንዲ ንሓንስኪ ቁሩብ ሪላክስ ክገብረካ ኣብ ክብድ ዝበለ ናይ ወዳድባ ናይ ሰራርዓ ናይ ትውድብ ገላ ክትዛረብ ስለ ዝፀናዕካ እስኪ ናብቲ መዓልታዊ ከም ዶክተር ትሰርሓሉ ዝነበርካ ግዜ ክመልሰካ እሞ ከም ዶክተር መዓልታዊ ሂወትካ ክመልሰካ እሳ ዘገደደትኒ ምክንያት ክነግረካ ሎሚ ሓደ ኣብቲ እንዳ ዜና ዝሰርሕ ሰብ ኣብ ሲኔማ ኣዝመራ ረኺቡኒ መደብኩም ንከታተሎ ኣለና ብጣዕሚ መሳቲ እዩ ንዶክተር ከዓ ፅቡቅ ጌረ ዝፈልጦ መሓመድ እድሪስ ዝበሃል ይዝክረኒ ይኸውን እዩ ኦፐሬሽን ገይሩ ካብቲ ቴንዳ ከውፃኒ ከሎ ፍኑው ዳኸብለካ ኢሉኒ ንሱ ምናልባት ነቲ ናይ ኣንስቴዝያ ወፂለይ ዶ ኣይወፀለይን ኮንሽስ ንክኸውን ኢሉ ዝበለኹም ፍኑው ዳኸብለካ ሓጂ ኢሉኒ ተሰኪሙኒ ካብ በዓል ወፂ እዩ ካብቲ ቴንዳ ተሰኪሙኒ ስትሬቸር ኣይገለ ናብ ዕፉ ኢሉኒ ብዓይ ዘገረመኒ ነገር ግን ኢሉ ቁሩብ ቅኒ ኢለ ምስ ቀንኹ ኣብቲ ሕክምና ንዑ ከይትወድቁ መጋቦ ንዑ ቀልጥፉ ምግብና ከይትወድቁ ከይትርሸኑ ኢሉስ መጋባይ ከዓ ኮይኑ መጋባይ ከዓ ኮይኑ ኢሉ ሕጂ ኣብቲ ማሕበራዊ መዳይ ተጋዳላይ ሂወቱ ፍቅሩ ስኒቱ ምቅርራቡ ጭርቃኑ ኩሉ እቲ ሓደ መግለፂ ክትረክበሉ ዘይትኽእል ኮላ እዩ ንኩልና ሓደ ዓብይ ኮላ እዩ ብቃቢሉ ዘንብረና መጋባይ ተመክሮ ናይ ምግብናኻ ንፉዕ መጋባይ ዶ ነርካ መጋባይ ዳሞ ተራ መጋባይ ካይሎም ኣይቡኻን እዮም ግን ኣብቲ መዓልታዊ ናይ ምግብና ንጥፈታት ትሳተፍ ኣብ ማእተታዊ ንጥፈታት ትሳተፍ ኣብ ኩሉ ትሳተፍ ንኣብነት ኣብ ኣንደርግራውንድ ንእሽቶ ክሰርሕ ወይ ህድሞ ክሰርሕ እንድሕር ኮይኑ እቲ ዓዱ ክሰርሕ እንድሕር ኣሎ ከይድካ እንጨቲ እኹን ካልእ እኹን መህደሚ ተምፅእ ምድብዳብ ተልዩ ትድብድብ ምስኣቶም እዚ ንቡር እዩ ሓንቲ መሳሓ ክነግረካ ሓደ እዋንሲ ድሮ ሻድሻይ ወራሪ እዩ ነይሩ ሽዑ ካብ ሓይልታት ምሃሩልና ኢሎም ኣጋር ሓኪም ሰዶምና ብዙሕ ዝበሉ ካብ ከቢድ ብረት ካብ ገለ ከብሉ ምሃሩልና ኢሎም እሞ ነቶም ብሪገዳ ተኸኣ ነጊርና ኢና ትምህርቲ እንጅምር ኣለና እሞ እንድሕር ለሙኹም ኣምፁ ኢልና ሂቦምና ታራይ ሓንቲ ፋርማሲሲ ንስራሕ ንእሽቶ ስቶር ትኸውን ፍሉይ መድሃኒት ተባሂሉ ደዳሉ ነርና ሽዑ ማእተት ውዕልና እንጨቲ ቆሪፅና ገለ ቆፅና ብሓታታ ዓይር ደብዳብ ከዓ ሸግረና ስለ ዝነበረ ንዓ ንሰርሕ ነርና ስራሕ ኢልና ኢመርጀንሲ ኣብዶሜን መፅዮም ምሸት ሽዑ ኣብኡ ከይደ ፀዊዖምኒ ከይደ ክሰርሕ ምን ለይቲ ሓዲርና ኣብ መመረቕታቶም ኣጋር ሓኪም ንምሁሮም ነበርና ናይ መፋነዊ ድራር ገርና ኣሎ ሓደ ካልኣይ ከዓ ደዱረ ሻድሻይ ወራሪ ሓታታ ዝነበረሉ ካልኣይ ከዓ ኣኼባ ገርና ኣሎ ሽዑ ነቐፈታ ኢሎም ኣፍታድስዮ ከምዚ እዋንሲ ዶክተር ተኸስተ ምሳና ምሳኻትኩም ክህድሞ ኢሉ ከምዚ ክገብር መህደም ዝኹን ቆፅልን ጨንፈርን ከነምፅእ ምሳና ውዒሉ ለይቲ ከዓኒ በቃ ክጠባሕ ኣዲሉ ስለዚ ስለምንታይ ኣብኡ ተሳትፍዎ ምክንያቱ እቲ ዝዓበይ ስራሕ ከሎሲ ኣብ ማእታታዊ ስራሕሲ ስለምንታይ ተሳትፍዎም ነቶም ዓበይቲ ሓኪም ምክንያቱ ንዝመፅእ ፀገማሲ ክንዲ ተጋልዮም ፀንሑ ኣብ ማእተትን ካልእ ፀኒሖም መልሾም ኣብቲ ስራሕ ዝኣትው ኢሎም ነቐፈታ ድሮ ሻድሻይ ወራሪ ተምፅዋ ኣይርስዓን ስለዚ ንሕናስ ኣብ ኩሉ ንሳተፍ ነርና ሕጂ ቅጫ ምስንካት ድዩ ወይ ማይ ምውራድ ድዩ ትሕግዞም ነቶም መጋቦ ዕንጨቲ ምምፃእ ዕንጨቲ ምፍላፅ ገለመታት ኩሉ ትሕግዞም ምክንያቱ እቲ መነባብሮስ ተፈልየ ነገርሲ የለን ሓኪም ሞ ከምዚ ፋርማሲስት ሞ ከምዚ የለን ኣይነበረን ስጡም ምንቅስቃሳት ወይ ዝምድናታት ይኖ ኣብቲ መዓልታዊ ስራሕትና ንገሊኦም በርዶ ጥዑያት እዮም የብል
يخون بردو صيات يوم تكاللتي كم يبل يخون نقلينا قد تتعنا نسي تي حدوات طعيات مخنا يسحق كامنالبات تقبلات تكون كاسي حدوات دكتور ميكيل مول اللي تي بصراحة حديرو أمت وحدي دحراي نكو مسي دخيمو قال شاي حنت قباية بس قال زبلع دحراي شاي قد مني لو أنا تام قابيت دحراي دكتور ميكيل شامت كام يلا ديل تكالي حدي هو قرب تكالي حدي هو سولي تعال اللوم دحراي توم كوفي لم نور حمك بقى تصوروا يقالوا تكال حدي روسي تعالي ترى هو تكال حدي مدقام يلنك باشي دقام يلنك بحال دكتور ميكيل لهم تستغرب هي كبزيتاتي تيوت هو السيتي هيوت تي زبلت دكتور كان نحنا بتاعك منا بتي من حكام بتي سبات هيوت مدحان ابقل خنريا كامش نصنح حنساب ريلاكس كاهو هو انت دكتور تخصص كم خلو الدكتورات كلهم طب دكتورات كنت يقبر نيرو ناي دكتور ميكيل كاب مصاخه انا خو اكل يرا اخوانتا فتصابي دكتور ميكيل جن ابال بحال خوينس مستچحمون قال ملن كطاقع كا تسريعو يطاقع جلس رينا يو قليلهم بحال نيركاتي خاصه ويتواصلوا قال سريع أنا بهلي نوركم جن هذا أوان قددوا خيم ما بقول خناتات أنا سي أكن منزل أبغى إلى سعيد قال ما تسبوز هستاي قبرني أنا بيت مرتكادر مسكن نقد منزل غير نحري بهلي نيرسي حجخة حكيم في تسعسو حكيم لهم حكيم نوين الناس يقروا فاجي انا سوق الى قافله حرك ايش ينيرو دكتور سخص تعرف كيف اجي كوبيتات نيرو قدمي ساعه فالنيجن شعو ساعه دحريجن قال له دحركم الليس هو يقبريها هو قال نسوا اعتقال بلا احدهم مخاني ترفوني ابتي من مانش فارماسي نايلنا نسوا نيرنا اب عرب زنبره فارماسي هو نساتهم زدرسوا زنبرو نساتهم استرغموا زنبرو نساتهم زدالوا زنبر كوستيم كابتن حكمنا خاب قال اندا غبرو زسرحوا زنبر كوستيم دارغا ابت خبابي ابدجن نبوزحات سبات زتصلل تياتراتن تواسؤتاتن يسرح كم زنبره انا بعلي مسكري صبغ الله نساتهم بعل كيدانه هو كيدانه ولدسوس دكتور ميكيل كالوتن بسرعتنا شكسبير ترجمهم بتغرينيا اكتغرون هاملت وكال كوميتات صرحوا نيرم كل سبب كاني ولا خمدا زينا مسيم ساتفوا نيرم هو ስለዚህ ባህላዊ አበብ ዋኑሲ ባህላዊ ነጥፈታት ይውድቡ መኒ ነትኩሉ ይዕድምዎ ነትኩሉ ይዕድምዎ ብፍላይ ፋርማሲ አብከሙ ግዚያዊን ዝሓሽ ሳቶም ስለዝነበሮም እቲ ነጥፈታት አዋቶም ሓይሽ ነይሩ دكتور تغسته مبل 12 كفال كنعصو دليناسي ابتي مجمريا انتاي فطرتكم يلو تصحيفوا الكالو حدا فطرتكم سي يغرمني يلو انتاي فطرتنا نبلكا اي ترداتن انتاي فطرتكم از حجز كله تقولصو تصنحكا تغلالاي كوينكا دكتور كوينكا تمص حكمنا نيركا دحر تغلالاي كتكون كلخاسي تغلالاي زبال انتاي نعخا ولا انا حنت ابنت نبرت نخب كدم ولا حدا وانت حاتت كونيرو اب فحسي طوف كيده سبعن شو عتن شو إتاتيم بصراحة مسكتكو نوكو إخات ترخبهم هجي أي ترخبهم من هذا الليل لهم توم كرخبهم زقبان السبات ده كيسة ده حراي حدا مرحلي مسمو تسألني أبزي أسي إمرجنس أجمع رخيبنا منع رئيلنا أولني هجي خيدر يل فلتني فلتة ولا خبكم في التعليم تحراي نسيو رئيني ريو موزي سبركة توصدو أنا خانت خبر السايكل نيولو تحراي ندقنا نمسلكو مكيناسي إنو مو قلمو علي مع قلقور كبلن مس هراي كلا أي كريو مو زقبر نقر تليوم بري أنا زي أني لا حبيركا
مدهانس أبي نروح قلنا عنا يتوهلنا بحساب نخيد نيرنا مدهانس تدل مالتي تعرف سو عسك دكتور تغسته ولن دمبر حكيمي ولن تخون قال نبي حكيم لي خاب لأن ولشو هو تفلتني ها قدي له بس مش نيره أب كمز بوتا بحساب نيرنا مو غير منو كونيلني أبتازر أخواسم ما أتطاب كل السادة كريشات السكم كمز تقبر هذا وانوين نحادي سمو قصيد لني نسي دكتور تاستغمايو إلني دكتور تخستر شك عليو وكل سادة ما أتوز السادة فقلنا لأنه سبرجوا شك على إلن إلوه أجيتي دفلت النسب كل نجروتي بسمعون دفلتن إتي جن بروحو دفلتن جن هذا ممارتك يعني زنبرة إيو أبين برسجن دحري تفعلنا يود النبرس وبكالي يخيد سيهم إلى هجي نينوس برجوا إيو شك على نينوس برجوا شك على كتقادل نحروس خا أمنتنا تين ورخ تقادل نحروس تقادل لك مغنياتو أنس حكيم كوينة يتمكر حلين قال حلين وصي أبقى خسر حلو زخل بوتات عندنا ورني جن كتقادل نحروس تقادل لك مسجون زرعي أبي إريتريا ميديا نتورك فراداي شو لومي مبل 10 سلسلة كفال كان أوربولكم يناز خبركم تخاتلتنا أرستنا بمفرس جنبار نقفة محرر كتما أفعبت مدمساس نادو إزي خجمر كيد مؤجن أديوهم علنا مالتي دهايكم نسمعنا يبصحنا أيو كابتز بصحنا دهاي تمادن أبنت دكتور تخست فقادو جون علي زبهال كاب عد إنجليز ناي على سيد أوتيستا زنبر أيو بتعمي مدفكم كاتاتو للغو صبو أيو سلامتا هبد لي يلون له سلامتو تقبلني كالا أي بقدماي تغيد ما زنبرت مدب هندبت رخيبوني محمد إدريسي حقيف كاي خطوة تخلها خفنوا كاد حجز بالكايو ينتايلو بلغتي سديد لي أتا مسايكو إيزولو ود مسفن سزيت دو للو مسبلني لوم جو يللو نيران ود مسفن ود مسفن انتاي زبل جمران دكتور تخستي حانت نجر زيت كأل نجر يلن كدنيو يي كأل نجر أب كدني دكتور تخستي يلن يزبل ود مسفن صبوا جاك قاعد فلتة تخست مسفن وتفلتة تونا تقدمي وبقنا أب نقفش شنشات 270 شدشتن لك حجي نسو قبل على هذا اللي أخبرتيو زيادة تزاريبو كم دكتور تخست سبعير كابينيو نعمله يعلنوني زي ما جمرة مستهارونكو كل معناته يا مريت فسيسو أنا نبي لس الذي حسبكو دكتور تخست قد فني أنا نقال أتكدي ليه أنا قون خيليلو الدكتور برهانة صويعو كله تقحتنا وتقرار بيلو أبعن قرب صغير أوبريشن جيروني كسب حجي إكزيست جبر اللغو كسب حجي ينبر اللغو هذا مع أنا بس مرة رخيب النسي كتزخا خرويلني رخيبنا أبس مرة عنا كمال أكايلون جزا مسب صحني أنا نتوم دقي صويع حسب صنحي له كان دقي صويع بس ترى وز اللهم يأبهم إليه ولك أنا أنت زيد أنا أنت زيد هاد أنا أنت سوت زيد حنا نسي أنا أبهم ما يمخون كون سلزا أبهم بقدو نسي إليه يوميل اليوم كلته بتليفون يعني كينو بتليفون زرقب كوا مثلا كينو حنا حدا إسواس أذر يا مسلني أسران شو مونتن تسعان شو مونتني دكتور تغست خبرتي هابكا تاريخ كحق أنيعيو حزب إرتراها كلهم بولوا بفلا يا بكاداميا وتنهرتي حتناتهم بيرا وجي انت زعتو بهالايو ناتوريتو كالاي ود فرادايتهم تزل لها تاريخ مساتيو قصلو بسسا 33 كيدانه انغدا صحافوي بزحي سلازغونه بحال انه خوليو ግን ከም ዝበልኩም ክዛ ቃል ሓዳሽ ከይትኾነኩም ኣድዮ ማለት ዳሃይኩም ማለት ኣድዮኹም ኣለና ወይ ከዓ ሓንቲ ትርጉማት ፈልጧ እንትኮንኩም መልስ ዕንጋሎ ዲያ ትበሃል ግን ንሳ ከምዚ ፊድባክ ስለ ዝኾነ ከምዚ ትኺላ ዝተተርጎመት ኮይነ ስለ ሰመን ኣድዮስ ፅቡቅ ቋንቋ እያ ክንጥቀመላ ዶክተር ምፍራስ ግንባር ናቕፋ
ከምኡ ድማ ምሕራር ከተማ ኣፍዓበት ምድምሳስ ናዶ እዚ ሰለስቲኡ ዝተኣሳሰረ ስለ ዝኾነ ፅቡቕ ኣቢልካ ምእተዊ ክኾነና እወ ሕጂ እቲ መጀመርያ ምድላው ግበሩ ምስ ተባህለ ንግንባር ናቕፋ ምዃኑ ተረዲእና ሕጂ 2 ዓመት ዳርጋ 2 ዓመት ሰላም እዩ ነይሩ ሰላም ክብል ከለኹ ወታደራዊ ኩነታት ኣይነበረን 86 ከምቲ ቅድሚ ሕጂ ጠቐስናዮ 87 ውድባዊ ጎአን ዳግማይ ምውዳብ ክፍልታት እዩ ነይሩ ስለዚ ኣብቲ ክፍሊ ዳርጋ ንቡር መዓልታዊ ስራሓት ተደይኮይኑ ንወታደራዊ ግጥማት ዝኸውን ምድላዋት ገርና ይንፈልጥ ነርና ብዘይካታ ናይ መወዳእታ 87 ታሕሳስ ነቲ ፀጋማይ ክንፊ ናይ ግንባር ናቕፋ ብመጥቃዕቲ ተገይሩ ሽዑኡ ናብ ማዕጠር ገጹ እቲ ፀጋማይ ክንፊ ዝኸደሉ ወይ ተመጠሉ እንተዘይኮይኑ ኣይነበረን ስለዚ ኣብዚ ምድላው ክንገብር ነርና ምክንያቱ ከቢድ ወታደራዊ ግጥማት ክኸውን ምዃኑ ስለተረዳእናን ስለተሓበርናን ዱልዱል ምድላው ክንገብር ነርና ስለዚ ብህፁፅ ክንጠልቦ ዝግባአና ብዙሕ ነገራት ነይሩ ሽዑ ንዑ ዝገጥም ማለት እዩ ሓደ ሃላኺ ነገራት ምስቲ ወታደራዊ ኩነታት ዝኸይድ ካልኣይ ምውሃብ ደም እቲ እንታይ ንብሎ ከረፂት ናይ ደም መለገሲ ብብዝሒ የድልየና ነይሩ ስለዚ እሱን ክንጠልብ ነርና ካልእ ንራጂ ንኤክስሬይ ዝኸውን እዚ ሰለስቲኡ ብህፁፅ ካብ ደገ ክመፅእ ነይሩ እቲ ካልእ ባዕላትና ዘፍረናዮ አንቲባዮቲክስ ኹን ፈውሲ ቃንዛ ኹን ካልእ ግን ስለዝነበረና ብዙሕ ስታይ ገበርናን ኣብዚኣተን ግን ብህፁፅ ጠሊብና ስለዚ ትምድላዋት ዳርጋ ብህፁፅ ተዳልዩ ቅድሚ ኩነታት ምጅማሩ ተዳልዩ ትኽፍሊ ማለት እዩ ካልኣይ ምድላው ዝገበርናሉ ኣብቲ ድሮቲ መጥቃዕቲ ምጅማሩ ትኽፍሊ ክዳሎ ነይሩ ብዓቕሚ ሰብ ብፍላይ መጥባሕቲ ኣህዱታት ከነዳሉ ነርና ስለዚ ትሕጃ ማለት እዩ ተዘለ ኩለን ክፍለ ሰራዊታት ነናተን መጥባሕቲ ኣሃዱ ነይሩወን ተን ሆስፒታላት ምስኡ ድማ መጥባሕቲ ኣሃዱ ነይሩወን ስለዚ ኩነታት ምድላው ብወገን ትኽፍሊ ዝመስል ነይሩ እቲ ሃለኽቲ ዝበልካ ድሓን እቲ ከረጢት ናይ ደም ከምኡ እዚ ናይ ራጂ ገለ ኳሩዲ እቲ ካልእ ሃለኽቲ ክትእክብዎ ዝነበረኩም እንታይ እዩ ሃለኽቲ እቲ ካልእ ሃለኽቲ መብዛሕትኡ እቲ ጎዝ ባንዴጅ ወይ ኮቶን እዚታት እቲ ኢንፊዥን ካብ ቀደም ሕጂን ርእስና ኽኢልና ኢና ንኸይድ ሓያሎ አንቲባዮቲክስ ርእስና ኽኢልና ኢና ንኸይድ ነርና ፈውሲ ቃንዛ እውን ከምኡ ስለዚ ሓደ ምስቲ ወታደራዊ ኩነታት ዝኸይድ ጥራይ ኢና ኣድህቦ ገርና ሰሪሕና ማለት እዩ ወይ ምድላው ገርና ግንባራት ክልቲኦ ክንሪኦ ከለና ዝርጋሐ ናህና እቲ ግንባር ብወገን ህዝባዊ ግንባር ብወገን ውድብና ዝነበረ ዝርጋሐ ብወገን ፀላኢ ዝነበረ ዝርጋሐ እቲ ናይ ኣሰላልፋ ሓይልታት ከዓ ኣብኡ ዝነበረ ብምንፅፃር ክትሪኦ ከለኻ ብውሕድ ነገር ኣብቲ ክስታይ እንሱ ዓብላሊ ከም ምዃኑ ርዱ እዩ ግን ሒዝዎ ዝነበረ ቦታታት ስትራቴጂካዊ ቦታታት ንሕና ሒዝናዮ ዝነበርና ስትራቴጂካዊ ቦታታት ከመይ ነይሩ ሕጂ እቲ ንሕና ዝርግሐ ከም ናይ ቀደሙ እዩ ነይሩ ከም ናይ ቀደሙ ማለት ካብ ትክሴ ንፀጋም እንድሕሪ ቀፂልና ናብ መንሹም ገፂ ዝኸይድ ነይሩ ብናሮው ገይሩ ንምብራቅ ገፁ ኸይድ ንመዕጠር ገፁ እቀራርብ ነይሩ ማለት እዩ ንፀጋም ንየማን ግን ከም ቀደሙ እዩ ነይሩ ብበዓል ደንደን ገይሩ በዓል ፈርኔሎ ገይሩ ይቕፅል ማለት እዩ ስለዚ ብዙሕ ለውጢ ይነበረ ናብኡ ናይ ፀላኢ ድሕሪታ ናይ 87 ናብ መዕጠር ገፂ መጢጡ ከም መዕጠር ጀሚሩ በዓል ከባቢ መፍገር ገሊል ወይ ድማ መፍገር ገሊል ድሓን ንበሎ ገይሩ ንሕዳይ ኣብቲ ናይ ቀደሙ ተመጢጡ ንምዕራብ ገፁ ተጠዊ ማለት እዩ ሕጂ ተሰላልፋ ናይ ሰራዊት ግን ንሕና 85 ብፀጋም ነይሩ ካብ ትክሴ ጀሚሩ ንምብራቅ ገፁ ንመዕጠር ገፁ ዝርጋሕ ማለት እዩ መዕጠር ኣይበፅሕን እዩ ድሕሪኡ
ስሳን ሓደን ነይሩ ብርጌድ ክፍለ ሰራዊት ስሳን ሓደን ድሕሪኡ 16 ክፍለ ሰራዊት 16 ኣብቲ የማናይ ድማ እንዳ 70 ክፍለ ሰራዊት 70 ነይሩ ናይዚኦም ኣዘዝቲ 74 መካናይዝድ እውን ነይሩ መካናይዝድ ዊን 74 ኣብኡ ነይሮም ማለት እዩ ስለዚ ትሰላልፋ ንሕና ዝመስል ኣዘዝቲ ንምጥቃስ እንድሕር ኮይኑ 85 ፍሉጥዩ ገረዝግሄር ውጩ ዳሕራይ ሜጀር ጀነራል ድሕሪኡ ናይ እንዳ 70 ድማ ፊሊጶስ ዳሕራይ ከይኩም ፊሊጶስ እንዳ 16 ወዲ ሃብተ ስላሴ ነይሩ ብሪጌደር ሜጀር ጀነራል ተክላይ እንዳ 61 ድማ ዓሊ ብርሂም እዚኣቶም እዮም ነይሮም ንሕና ማለት እዩ ብወገን ፀላኢ ኣብ ምብራቅ ነበረ ካብ ከባቢ መዕጠር ዝጅምር 14 ነይሩ ኣብ ማእኸል 19 ኣብ የማናይ ብወገንና ድማኒ ማለት ምዕራብ ድማኒ 24 ነይሮም መካናይዝድ ሓያል መካናይዝድ ፍሉጥ ኣብ ወታደራዊ ኩነታት ኩሉ ግዜ ህቡብ ዝምክሓሉ ፀላእን ድማኒ እቲ ዘርኣይ ደረስ 29 መካናይዝድ ነይሩ እዚ ከዓኒ ኣብ ከባቢ መፍገር ገሊል ዓሪዱ ነይሩ ስለዚ እቲ ኣተሓዛ ዝመስል መራሕቲ ዝበሃሉ ናቶም ህቡብነት ዝነበሮም በዓል መን ነይሮም ዝክር ገለ ሕጂ እቲ ታሪኹ እንዲ ነይሩ ሰናይ ግንባር ታሪኹ ከዓ ሓያል ፍሉጥ ስታይ ነይሩ መማህርቲ መንግስቱ ከዓ ይባይዘው መማህርቲ መንግስቱ ኃይለማርያም ሚሊታሪ ማለት እዩ መማህርቲ ነይሩ መዛኒኦም እሲ ነይሩ ግን ቀድም ኣቢሉ በቲ እምነት ናቱ ማለት እሱ እዚ ብኩናት ዝፍታሕ ኣይኮነን ዝብል መርገፂ ነይርዎ እቲ መንጎ ኤርትራን መንጎ ኢትዮጵያን ነበረሲ ብከምኡ ኣይፍታሕኒ ዝብል እምነት ስለ ዝነበሩ ተወሲዱ ንኣስመራ ተረሽኑ ማለት እዩ መንግስቱ ብትእዛዝ መንግስቱ ተረሽኑ ስለዚ እቲ ድሕሪኦም ነበሩ ኣዘዝቲ ሓደስ ዝመፁ ነይሮም እቲ ስታይስት ኩነታት ከም ነይሩ ሞራል ከማን ተተንኪፉ ዝብል እምነት እዩ ነይርዎም ታሪኹ ምስ ተቐትለሲ እቲ ሰራዊት ዳርጋ ተተንኪፉ ነይሩ ማለት ዝብል እምነት ነይርዎም ማለት እዩ ካብ ሰሜናዊ ባሕሪ ዝተበገሰ ሓይሊ ናህና ይነበረ እንድዩ ሽዑ እዋን ነይሩ ዳ ይነበረ ሽዑ ሓደ ሓይሊ ካብ ሰሜናዊ ባሕሪ ካብ ከባቢ ዒሮ ተበጊሱ መጥቃዕቲ ምስ ተጀመረ ሓንቲ መጥባዕቲ ሃዶ ሒዙ ብደቡባዊ ሸነኽ ኣትዩ እዚ ሓደ ካልእ ሓይሊ ነበረ ካልእ ውን ብ52 ካብ ጋሽ ባርካ ተበጊሱ ካብ ላዕላይ ጋሽ ተበጊሱ መስሓሊት ሓደ ክፋል ናቱ ሓደ ድማ ናብ ሂካኖ ትኺሉ ዝኣተወ ነይሩ ስለዚ እዚ ነይሩ እቲ ንሕና ወታደራዊ ተሓሓዝ እንዳ 52 ተደሪቡኩም እንዳ 52 ኮን እዚ እንዳ 52 52 ካብ ጋሽ ባርካ ተበጊሱ ወይ ካብ ላዕላይ ጋሽ ተበጊሱ ብላዕላይ ኣንሰባ ገይሩ እዩ ናብ ዝድፋዓት ዝኣትዩ ትወቕቲ ወይዘር ኩነታት ናይ ኩነታት ኣየር ምቹው ኩነታት ኣየር እዩ ነይሩ ምክንያቱ ካብ ጥሪ ጀሚሩ ስጋብ ሚያዝያ ከባቢታት እቲ ክላይመት ደሓን እዩ ሙቐት ብርቱዕ የብሉን ወታደራዊ ኩነታት ምቹው እዩ ነይሩ ካልእ ሞራል ሰራዊትና እውን ላዕሊ ነይሩ ስለምንታይ እቲ 2 ዓመት 86 87 ነበረ ኩነታት ሞራል ናይ ሰራዊት ድሕርቲ ሻብናይ ወራር ንብሎ ወይ ባሕሪ ነጋሽ ድሕሪኡ ዕረፍቲ ነይሩ ብኩሉ መዳይዱ እውን ደልዲሉ ነይሩ ስለዚ ብወታደራዊ ኩነታት ልምምድ ብምግባር ከምኡ እውን ንጥፈታት ተፈላለዩ ንጥፈታት ኣብ ደጀን ኣካይድ ስለ ዝነበረ ወይ ኣብ ግንባራት ኣካይድ ስለ ዝነበረ ሞራል እውን
ካብቲ ናይ ቅድም ፀቢቑ ደሊቡ ነይሩ ክንብል هو ኣብዚ ግዜ እዚ ኣብዚ እዋን እዚ ሕጂ ምስ ሻውን ዝተገብረ ዳግመ ስርርዕ ምውዳብ ብፍላይ ድሕሪ ካልኣይ ሓድነታዊ ጉባኤ ንስኻ ኣገልግሎት ሓላፊ ኣገልግሎት ጥዕና ሰራዊት ኢኻ ነርካ ድሮ መጥቃዕቲ ምጅማር እዚ ኣገልግሎት ጥዕና ኣወዳድብኡ ሽዑ ዝገበሮ ምቅርራብ ዝረአየካ ስእሊ ሽዑ እቲ ናይ ሰራዊት ኣብ ናይ ሰራዊት ኣተኪሩ ክሰርሕ እቲ ናይ ህዝቢ ድማ ህዝቢ ኢልና ወዲብና ከም ዝነበርና ቀዲመ ጠቂሰ ኣብ ዝሓለፈ እዋን ሕጂ እቲ ናይ ሰራዊት ዋላ ሓንቲ ፀገም ኣይነበሩን ግን ትሕጃ ምስ ዘድሊ ተወሳኺ ካብ ናይ መንሽሙን ካብ ናይ ህዝቢ ውን ምድላው ገርና ኢና ምናልባት ሕቶ እንድሕሪ መፂሲ ምድላው ክግበር ሓደ ወይ ሓንቲ ወይ ክልተ መጥባሕቲ ኣዱ ክዳለዋ ብዘይካ ካብ ሰራዊት ሰለስተ ትሕጃ ተታሒዙ ነበረ ስለዚ ብከምዚ ምድላወት ውን ኣብ መንጎ ክልቲኡ ዝነበረ ዝምድናታት ወይ ምትሕጋዝ ነፅር ማለት እዩ ስለዚ ከምዚ ነይሩ መራሕቲ ጠቂስካዮም 85 እንዳ 61 እንዳ 52 እንዳገለ ኩሎም ቶም ዝነበሩ ሓለፍቲ መካናይዝድ ብርጌድ እንዳ በዓል ኣውልያ ዝነበሩ ሓለፍቲ ገሊፅካዮም እቶም ኣብኡ ተሰሪዖም ዝነበሩ ኣብቲ ግንባር ላዕለዎት ኣባላት ሓለፍቲ ሕክምና ወይ ዶካትር በዓል መን ነይሮም ሕጂ ኣብታ ግዜ እቲኣ እተን ክፍለ ሰራዊታት ነናተን ሆስፒታል እዩ ነይሩወን ናይ ግንባር ኣፍሪስና ኢና ነርና ኣብቲ ግዜ ምክንያቱ ተናይ ክፍለ ሰራዊት ሆስፒታላት ኣብ ክንዲ ናይ ግንባራት ኮይነን ክሰርሓ ኢና ብኸመይ እናወዲብና ተወዲስና እቲ ናይ ቀደም ናይ ግንባር ናፋ ነበረ ይኹን ናይ ኣብ ዛራ ነበረ ናይ ሓልሓል ኣይነበረን ኣብቲ ግዜ እቲ ምክንያቱ ተን ክፍለ ሰራዊታት ነናተን ሆስፒታል ሂብናየን ነናተን መጥባሕቲ ሃዱ ስለዝነበረን ገጥ ኣቢለን ሕዝኦ ዝብል እምነት ስለዝነበረና ብኸምኡ ስለዝወሰና ብኸምኡ እዩ ጀሚሩ እዚ ብኡ ኢኻ ወዲብካያ ምሳቶም ውን ብኸምኡ ተወዲቡ ሕጂ ቀዳማይን ካልኣይ መዓልቲ ናይቲ ኩናት ኣዝዩ ወሳነ ነይሩ እዩ ዝበሃል ከምኡ እዩ ዝንቶ ወሳኒ ኢልና ክንገልፆ ካብ ዘገድዱ ወታደራዊ ግጥማት ትዝዓበየ ክስታይ ዝሕፅ ኤና እዩ ኣበየናይ ዝተኻየደ ውግእ እዩ ሕጂ እቲ ተን መጥባሕቲ ሃዱ ቅድም ምጥቃሰና ኣገዳሲ እንድዩ ተወሳኺ ተደራቢ ስለዱልና ስለ ዝበለ መጀመርያ ክልተ ሰዲድና ኣሎ ኣብቲ ድሩ ስለምንታይ ምምጣጥ ነይሩ እንዳ 85 ብሓደ መጥባሕቲ ሃዱ ክኸዱ ስለዘይክሉ ተወሳኺ ብናዮም ማለት እዩ ነተን ካልኦት ውን ከምኡ ስለዚ ክልተ ኣትየን ሳልሰይቲ ድማኒ ትሕጃ ፀኒሓ ማለት እዩ እሳ ውን ጅምር ከብል ከሎ ኣትያ ስለዚ እዚ መስል ነይሩ እቲ ናይ ሕክምና ሕጂ እቲ ወታደራዊ ግጥማት ምስ መጥቃዕቲ ምስ ጀመረ ብፀጋም ዝነበረ ብፀጋም ነበረ ቅልጡፍ ምድፋእ ገይሩ እንዳ 85 ማለት እዩ እታ መጥባሕቲ ሃዱ ብሰበር ቀጠ ገይራ ፅርግያ ሰበር ቀጠ ኣፍ ዓበት ሕጃ ትጓዓዝ ነይራ እዚኣ ተቀዳመይቲ ዶክተር ወረደ ነይራ ዶክተር ወረደ ብማእከል ድማ ዶክተር ወልዱን ዶክተር ዘሙን ማእከል የማነ ፀጋም ናይ ሩዋሕዳይ ፅርግያ ናቕፋ ኣፍ ዓበት ሕጆም እዮም ዝጓዓዙ ነይሮም ብየማናይ ጫፍ ድማኒ ናይ እንዳ ሰብዓ ዶክተር ብርሃነ ድብሩ ነይሩ ማለት እዩ ስለዚ ብከምዚ እናኸዳ ከለዋ ኣብ ተቀዳማይ መዓልቲ ዶክተር ወረደ ኣብ ተቀዳመይቲ መዓልቲ ኣብ ከባቢ ፈልከት ንኡሽ እዩ ኣብኡ ኮይኑ ውግኣት ዝቕበል ነይሩ ሕጂ ቀልጢፉ ስለ ደፍአቲ ግንባር ቀልጢፍካ ተበገስ ኢሎሞ ንቅድሚት ማለት እዩ ቅድሚት ፅዒኑ ገልመታት ክብገስ ክብል ከሎ ኣየር መፅያን ነታ ማኪናን ኣባላቱን ወቂዓቶም ማለት እዩ ገለ ውግኣት ነይሮሞም ኣጋጣሚ ግን ስዋኣት ኣይነበርዎምን ትትሕዝቶም ግን ኩላ ዓንዩ ስለዚ ንድሕሪት ተመሊሶም ሰበር ቀጠ ከባቢ ዓገት ከባቢ ተመሊሶም እንደገና
ኩሉ ጽዒኖም ደድልዮም ኣባላት ንወሲኾም ጉዕዞኦም ቀጺሎም ሕጂ ኣብዛ ግዜ እዚኣ ድሮ መንሽሙ ተዓጊቱ ነይሩ ዓዲሽሩም ተዓጊቱ ስለ ዝነበረ ብቀምጫዋ ገይሩ ንኣዝሕራ እዩ ኣትዩ ሰራዊቱ ብኡ ሃዲሙ ቅድሚኦም ሰራዊት ጸላኢ ብኡ ተጠዊኡ ንኣፍዓበት ሃዲሙ ወላቲ ናይ ምብራቕ ነበረ ናይ ጸላኢ ሰራዊት ኩሉ እቲ ክንጠውሶ ጸናሕና ብጸጋማይ ወገን ነበረ እውን ብኡ ገይሩ ንኣፍዓበት ሃዲሙ ኣትዩ ስለዚ ዶክተር ወረደ ኣብ ኣዝሕራ እንደገና ተቐባላይ ኮይኑ ይቀጺሉ ሕጂ ዓዲሽሩ ምስተዓጽወ ብርቱዕ ጸገም ኣጋጢምና ንዓና ንሕና ክገልጽ ድሕሪኡ ናይ ጸላኢ እውን ክገልጾ ክእል እየ ናይ ዓዲሽሩም ክንኣትዋ እንዲና ናይ ዶክተር መልሽሙ ዶክተር ወረደ ግን ድሓን ኣብቲ ዛንታ ነፍሲ ወከፍ ኣባል ሕክምና ዶካተር ተራ ዘሕልፎ ዝነበሩ ጭንቅን መከራን ብዙሕ ስለ ዝኾነ ብዙሕ ግዜ ዶ ጋጢምዎ ኣነ ከምኡ ዕላላት ሰማዕኩ መስለኒ ሓደጋታት ድሕሪ ክንመፁ እንድሕሪ ኮይና ኣብ ኣዝሕራ ከለዊን ቀዳማይ ነገር ፃዕቂ ውግኣት ነይርዎ ምክንያቱ ዓዲሽሩም ስለ ተዓፅወ ዝባን ምስ ወፀ ሓይልታትና ከባቢ ፍዕበት ምስ መፀ ኩሉ ናብኡ እዩ ውሕዩ ምክንያቱ መውፅእ ስለ ዘይነበሮ ስለዚ ተደብዲቡ እዩ እሱ ዓቕሉ ስጋብ ዝፀቦ እታ ሃዲ መጥባሕቲ ዓቕላ ስጋብ ዝፀባ ውግኣት ተቐቢላ ከምዚ ኢሉ ከሎ እንደገና ኣየር ድብደባ ኣጋጢሞ ኣብኡ መስዋእቲ ናይ ገለ ኣባላት መውጋእቲ ኣጋጢሞዎም ስለዚ እዚ ካልኣይ ግዜ እዩ ትድብደብ ደላ ማለት እዩ ተመጥባሕቲ ኣሃዱ ኣብ ርእሲኡ ብራርያ ንዓ ጥራይ ደይኮነ ነቶም ካልኦት እውን ፋሕፋሕ ብል ስለ ዝነበረ ተን መጥባሕቲ ኣሃዱታት እውን ከምኡ ጋጢሞውን እዩ ግን ከቢድ ፀገም ዘጓነፋ 3 ግዜ ድብዳብ ነፈርቲ ዘጋጠማ መማህሰይቲ ኣባላትን ንብረታትን ዘጋጠማ እዛ ናይ ዶክተር ወረዳ ዳሕራይ እውን እቲ ናይ ንሰሜን ቀፅል ተባሂሉ ሰሜናዊ ባሕሪ ከባቢ ምስ ከደ እውን ኣብኡ ነበራ ኣሃዱታት ፀረ ኣየር መፅንሲ ዝንብያ ነይረን ዝንብያ ከለዋ እቲ ፀረ ኣየር ዶሽካ ትኩስ ነይሩ ንዓተን ነቲ ኣየር ወዲቑ ሃሪሙ የውድቃ ምስ ወደቐት እቲ ፓይሎት ፓራሹት ገይሩ ውርድ ኣበይ ውርድ ኣብቲ ከባቢኦም ውርድ ማለት ኣየር እውን ኣብ ከባቢኦም እያ ወዲቓ ሕጂ እቲ ኣብቲ ሕክምና ነቲ መንሽም ተነፋሪ ዝሃረመ ውጋእ ተውጊኡ ኢዱ ካብቲ ማሕበሩስ ተውጊኡ ናብቲ ሕክምና መፅእ ኣብኡ እናሓከምዎ ከለዉ ነቲ ፓይሎት ከዓ ውፅዎ እቲ ፓይሎት ተወግአን ኣብኡ ተራኺቦም ስለዚ ብዙሕ ታሪክ እዩ ዘለዋ እታ መጥባሕቲ ሃዱ ዋላ ካልእ እውን ኣለዋ ድሕሪኡ ዝሰዓበ እውን ንሓልሓል ትኸይድ ግንባር ሓልሓል ከጥቅዕ ገለ ተባሂሉ ሱ ምድላው ክገብሩ ከለዉ ንሓልሓል ተበገስ ተባሂሉ ይኸይድ ማለት እዩ እታ መጥባሕቲ ሃዱ ኣብኡ ምስ ከደት እቶም ኣባላቶም ታሕቲ ገዲፎም ናብቲ ድፋዕ ዲቡ ሳይወሉ ገብርኤል ቅበሎም ማለት እዩ እሱ ኣዛዝ ናይታ ግንባር ሓልሓል ነይሩ ኣብኡ እናዕለሉ ከለዉ ብዛዕባ እቲ ኩነታት ገለ መለታት ኣየር መፃ ሕጂ እተን ኣየር ዘይበን ክወርዳ ከለዋ ክትኩሳ ኢለን ርኢ ምስ ኣበለን ፍሳየት ደፊኡ ንክልቲኦም ኣብቲ ድፋዕ ኣትዎም ኣብቲ ካናል ኣእትዎም ክልቲኦም ኣብኡ ወዲቖም መንን ወረደን ካልኣይ ሓኪም ነይሩ ማለት እዩ ካልኣይ ምስኡ ናይ ምሕዳር ነበረ ተሓጋገዞ ነበረ ክልቲኦም ኣብኡ ኣብቲ ጉድጓድ ኣትዮም ማለት እዩ ሕጂ ፍሳይ ከም ዝኸደ ይረኣይዎ ንሳቶም ከዓ ኣብቲ ጉድጓድ ኣሎ ምስ ከዳ ድሓን ዲኹም ብሎም ወድሓን ኢና ገለመታት ብሎም እሱ ደሮና ኩሉ ነብሱ በቃ ከተለለይ ትኽእል ብሙሉእ ከምዚ ተደደፈ መስል ንሳቶም ካብቲ ጉድጓድ እውን ንሳቶም ከምኡ ኮይኖም እዮም ወፂኦም ስለዚ ሕጂ እቲ ቡምባ ከዓኒ ኣብኦም ይወዲቑ እቲ ንሳቶም ነበርዋ ደፊኡ ደውደቖም ኣብኣ እያ ወዲቓ ቡምባ ተደደፈኦም ነይሩስስ ምስ ሃርሙ ነይሮም ዝገርም እዩ እዚኣ ታሪክ ናይታ መጥባሕቲ ሃዱ ናይ ወረዳ ኣሃዱ ሲ ጨንዋ እዩ ፀላይ ወረደ ሲ ወርዶ እዩ ነፈርቲ ዕራይ
ኣፍፁም ከበባ ኣብቲ ከባቢ ዒራ ዝተበገሰ ሓይሊ ብዛዕባ እንታይ ክትዕለና ሕጂ ሳና ናይ 85 እንድያ ነይራ ካልእ እውን ምስኣ ነይሩ ክዝክሮ ይክእል እምበሪ ካብ ከባቢ ዒራ ወይ ካብ ሰሜናዊ ባሕሪ ተበጊሶም ብደቡብ እዮም ኣትዮም ብደቡብ ኣትዮም ትኺሎም ከባቢ ሻባይ መንደር እዮም ኣትዮም ሽዑቲ መጥቃዕቲ ዳርጋ ኣፍ ዓበሲ ሙሉእ ተኸቢባ ወኣብ ምህዳም እውን ፀላኢ ነይሩ ማለት እዩ ስለዚ ከምኡ ኢሎም ከሎ ሕጂ ሓንቲ መጥባሕቲ ዓዲ እውን ነይራ ምስኦም ካብ ቅድም ምስኦም ነበረት እሳ እውን ትመፅእ ማለት እዩ ሕጂ ሻባይ መንደር ኣትዉ ከም ኣዘራርባ ናይ ወዲ ዳንኤል ከዓ እንታይ ዝብል ኣብኡ ማርኽ ኣብኡ ፀንሕወቶም ሩስያ ኣብኡ ፀንሕዎ ሕጂ ቤን ዝመፁ ዕራብ ዳይ ቤን ዝመፁ ዕራብ እዮም ነቶም ጀነራላት ናይ ሩስያ ወታደራት ናይ ሩስያ ቤን ኦፊሰርስ እዮም ቤን ዝመፁ ኢሉ ሶቪየታውያን ኣይመሰሎም ነይሮም ሕጂ እቲ ኩነታት ከምዚ ኢሉ ከሎ እታ ናይ ዓዲ ሽሩም ንዓና ዝፈጠረልና ፀገም ዓንተ ወጥቂሰ ነይረ ነተን መጥባሕትታት ዝባን ክወፃ ከለዋስ ብሰከምን ብመፅዓኛ ብኣግማልዮም ኣደይዎሞ ንብረቶም ክንዲ ማኪና ድዩ ካልኣይ ነገር ሰራዊትና እውን ብኡ እቲ መካናይዝድ ይኹን ካልእ ይኹን ብከምኡ ክወፅእ ዝነበሮ ክወፅእ ኣይከኣለን ምክንያቱ መካናይዝድ ሓድሳት ናህና ሓደ ብከምቲ ዓንተ ወጠቀስኮ ብሰበር ቀጠ ኣቢሉ ናብ ንኡስ ፈልከት መፅኡ ናብ መፍገርገሊ ልቀፅ እዩ ዝቕፅል ነይሩ እቲ ካልኣይ መካናይዝድ ድማኒ ብሩባሕ ዳይ ገይሩ ዝጓዓዝ ነይሩ ስለዚ ኣብ ኩብኩብ ምስ በፅሐ ወይ ኣብቲ ከባቢ ምስ በፅሑ መደየቢ እዮም ሲኖም ስለዚ ናበይ ተጠው እዮም ብኣዛህራ ገይሮም እዮም ተጠው እዮም ኣፍ ዓበት ኣትዮም እቲ መካናይዝድ ስለዚ እዚ ሓደ ሽግር ናህና ነይሩ ፀላኢ ከዓ ሓደ ሞራሉ ጥዋዕ ኢሉ ስምዕፃው ምክንያቱ ውጋእቱ ከውፅእ ኣይከኣለን ንብረቱ ከውፅእ ኣይከኣለን ሓንሳብ ምስተዓግተ ሃዲሙ እግሪ ኣውፅኒ ኢሉ ኣፍ ዓበት ይኣትዩ ትብኡ ነበረ ንብረት ከዓኒ ኣብ ኢድና እየት ሕጂ እቲ ንፀላኢ ሃሲዎ ንዓና እውን በቲ ሓደ ወገን ጠቂምና በቲ ሓደ ወገን ሃሲና ማለት እዩ ስለዚ እቲ ኩነታት ከምዚ ነይሩ ሕጂ ከምቲ ዓንተ ጠቀስካዮ ፀገማት ናይተን መጥባሕትታትን ናይቲ በጠልን ሕክምናን ካብቲ ቅልጡፍ ምንቅስቃስ ፀገማት ነይሩ ሕጂ እቶም ውግኣት ትኽ ኢሎም ንኦሮታ መፁ ስለ ዝነበሩ እንታይ ሽግር ኣሎ እንታይ ስለ ዝኾነ እዮም ትኽ ኢሎም ዝመፁ እቲ ምድንጓያት ከዓ ፀገማት ኣምፅእ ነይሩ ምክንያቱ ደም ኣፍሲሶም ካብቲ ምድንጓይ ረክሲ ገለመታት ዝጅምር ስለ ዝነበረ ኣሰንቢድና ንዓና ስለዚ እዚ ክፍታሕ ኣለዎ እንታይ እቲ ሽግር ከነፅንዖ ኣለና ተባሂሉ ሽዑ ተበጊስና ማለት እዩ ትኽልና ኣፍ ዓበት ኣቲና ኣፍ ዓበት ሽዑ ሓራዋ ወፅያ ሰራዊትን ዳርጋ ሃዲሙ ይፀኒሐና መንን ነርኩም ኣነን ሃይለን ኢና ነርና ሃይለ መስኡን ኣነ ክብገስ እየ ኩነታት ሕማቕ ኣሎ ከምዚ ኣሎ ኩነታት ስታር ገብር የምሰልኩም ሓንሳብ ንኸይድ ኢልና ሓንሳብ ኢና ከይድና ዘንፃኹሞ ፍታሕ ሕጂ ቅድሚ ትፍታሕ ግን ዓዲ ሽሩም እንታይ ኮይና ፀኒሓትና ናብ ዓዲ ሽሩም ክመፀካ ሕጂ እስኻ ስለ ዘምፀኻዮ እቲ ሰራዊት ፋሕፋሕ ኢሉ ምክንያቱ ዓዲ ሽሩም ቤታ ክመፀካ እየ ዝበልኩካ እንታይ በዛ ደርፊ ናይ ሰላሊዓ ምስክር እያ ክሳብ ዓዲ ሽሩም ናደው ዝተቐብረላ ዓባይ ሕሉም ትብል ንዕኡ ዘሰኒ ንእግረ መገደይ ኣብዚ ግዜ ከነድንቆም ዝግባአና ታሪክ ዝሰነዱ ኣባላት ክፍሊ ዜና ሽዑ ኣብቲ ኩናት ኣትዮም እንተዘይስእልዎ እቲ ታሪክ ከምዚ ሕጂ ንሪኦ ዘለና ምክንያቱ ብህየት እዩ ዘሪኡ ክቃፀላ ከለዋ መገዲ ተዓትዮን ተሪለን መካይንን ኩለን ታንክታተን ገለ ተሰሪዐን ከለዋ የርእየና እዩ ንሱ ክንበፆ ኢና ሕጂ ስኻትኩም እቲአን ምቅያር ቦታታት ቅልጡፍ ምቅያር ቦታታት ስለ ዝነበረ ኣብ ናይ በጠሎኒ ሕክምና ኣብ ናይ ብርጌድ ሕክምና ኣብ ናይ ገለ ክሕዝኦም ኣይከኣላን ምውጋዓቶም ሕጂ እዚ ንዓኻትኩም ዓብዪ ፀገም ስለ ዝፈጠረልኩም እስኻ ዘለኻዮ ወዲ ምሕፁን ከሰኒየካ ኢሉ ብሓንሳብ ከድኩም እንታይ ዓይነት ፍታሕ ኣምፂኹምሉ ሽዑ ሽዑ ከይድና እቲ
ከምቲ ተጸበናዮ ሓለፍቲ ላዕሎት ሓለፍትን ካልእን ረኺብና ብዕምቆት ክንርዳእ ኣይከኣልናን ግን ሓደ ዝፈለጥና እንታይ ትቕልጡፍ ምልዋጥ ቦታ ንመጥባሕታት ኹን ናይ ወጠልን ሕክምና ኹን ከስርሐን ኣይከኣለን ሓደ ካልእ እውን ተን ሆስፒታላት ናይ ክፍለ ሰራዊት ተቐቢለን ክሰርሓ ዝበልናየን ካብቲ ቦታታት ምልዋጥ እውን ክቕበላ ኣይከኣላን ነቶም ቀለልቲ መውጋእት ነበሮም እዚ እቲ ሽግር ነይሩ ስለዚ እዚ ምዃኑ ተረዲእና ምስ ተመለስና ክልተ ኣሃዱ ካብቲ ናይ ዓራሩ ነበራ ጋንታ 11 ብምልእታ ድልድልቲ ናይ ዶክተር ሚካኤል ኣልዕል ኣቢልና ናፋ ኾፍ ኣቢልናዮ ተቐባሊት ገርናዮ ምክንያቱ እዚ ክፍታሕ ኣለዉ ስለ ዝበልና ካልኣይቲ እታ ናይ ዓንበርበብ በዓል ወዲ ባሻይ ነበርዋ ሃብተኣብ ንዓ ድማ ኣብኣ ከላ ሓፍ ኣቢልና ምልእቲ ሕክምና ዛራ ኾፍ ኣቢልና ስለዚ ሽዑ ገጥ ኢሉ ማለት እዩ ድሮቲ ደጀን እውን ናብ ዝገጹ መጽ ኣሎ እቲ ደጀን ካ ቀርብ ኣሎ እስቲ ናይቲ መጽሓፍካ ንዛራረበሉ ዘለና ጉዕዞ ካብ ናቕፋ ነስመራሲ ሽዑ ዝጥነስ ዘሎ ዝሕረስ ዘሎ ትመጽእ ኣለኹ ሕጂ ኣፊና ኣፍ ዓበታት ኢና እተን ታንክታት ምስተቓጸላ መካይን ምስተቓጸላ መጀመርያ ብዓይንኻ ዝረኣኻዮ ነገር ኣው ብዓይንኻ ዝረኣኻዮ ነገር ካልኣይ እቲ መንገዲ ተረጊጡ ነዚ ብኸመይ ተፈቲሑ ብኸመይ ጌርኩም ሲ ወፂኹም ንክትወፁ ኣለኩም ንላዕሊ ክድይቡ ነፍ ዓበት ክትወፁ ኣለኩም ኣፍ ዓበት ካ ቀረባ ኢኻ ሕጂ እቲ ናይ ዓዲ ሽሩም ታሪኻዊት እያ ዓዲ ሽሩም 76 ጸላኢቱ ነይራ ነቲ ካብ ናረው ዝሃድም ዝነበረ ድብያ ተገብረሉ ዓዲ ሽሩም እዩ ሕራይ ሓያል ኮይኑ ሙሉእ ክድምሶም ኣይከኣለን እምበር ኣብኣ ተገይሩ ናቕፋ ሓራ ምስ ኮነት እቲ ካብ ናቕፋ ዝሃድመ ብፍላይ እቲ ፓራኮማንዶ ተስፋይ ዝመርሖ ዝነበረ ተስፋይ ሃብተ ማርያም ፓራሹት ዝወረደ ገዛእርሱ እሱ ይመሪሕዎም ዝጓዓዝ ነይሩ 79 መሊቖም ከይዶም ቶም ተርፉ ግን ኣብኡ ተሪፎም ስለዚ ነዚኣ እውን ኣነ ዊትነስ እየ ኣብኡ ነርክብ ከእወ ነታ ቀዳመይቲ ነይረ ነዛ ካልኣይቲ እውን ነይረ እዛ ሳልሰይቲ ከዓ እናነደደ ከሎ ሓሊፍና ማለት እዩ የማን ፀጋም እናፀረግዎ ከለዉ ታሕቲ ተንፀድፋ ነዳ ነይረን ገና እቲ ፅርግያ ከዓ ንመሕለፍ ኢሎም ባህታታ ክፀርግዎ ከለዉ እናተኸኸ ከሎ ኢና ሓሊፍና ንሕና ሕጂ ክንሓልፍ ከለና ዝረኣናዮ ሓደ እተን ማካይን ዝነደዳ መዓት ማካይን ነይረን ኣብኡ ሬሳታት ኣብ ማኪና ከለዉ ዝሓረሩ ነይሮም ብኸመይ ሓሪሮም ኣይተረዳእናን በቲ ደብዳብ ነፈርቲ ድዩ ወይሲ ከቃፅሉ ክብሉ ነቲ ኣቃፂሎም ካድሙ ክብሉ ድዮም ኣይርዳእካን እዩ ግን ሬሳታት ኣብ ማኪና ተፃዒኖም ከለዉ ወታደራዊ መኪና እሳቶም እናረኣና ደይብና መቸም ስለዚ እቲ ምፅራግ ተለኪቱ ፅርግያ ተለኪቱ እንድዩ ግን ሽዑ ፀርግዎ ኣለውኑ ብፆትና ፀርግዎ ነይሮም ካብ ህንፃ ኩኑ ካብ ከቢድ ብረት ኩኑ መቸም ክፀርግዎ ፀኒሖምና ብለይቲ እዩ ሓሊፍናዮ ማለት እዩ ክንምለስ ከለና ከዓኒ ንፅባሒቱ ማለት እዩ ቁሩብ ተመሓይሹ ፀኒሕና ክልቲኦ ሓይሊ ናይ ከቢድ ብረት በዓል ወዲ ስኒራ ዝነበሩ ወዲ ሓቀ ነይሮም መሳቶም መስለኒ ናይ ከቢድ ብረት ነይሮም እንዳ ከቢድ ብረት ዝነበሩ ወያ መስለኒ ቀልጢፍኩም ፅረግዎ ስለተባሂሉ ባሂሉ ምስ ህንጣ ተሓባቢሮም መንገዲ ፀሪጎሞ ክሳብ ንሱ ዝፅረግን ትብኡ ዝነበረ ሰራዊት ንብረቱን ኣቑሑትን ሒዙ ብኣጋሪ ደይቡ ንኽዓብን ንሕና ኩን ናይ እቲ ፀላይ ሃዲሙ እግሪ ኣውፅኒ ኢሉ ነፋዕበት ሃዲሙ ኩሉ ንብረቱ ገዲፉ ብፆትና ድማኒ እቲ ተዋጋእ ሰራዊት ሒዝዎ ዝነበረ ሕጂ ደይቡ እቲ መካናይዝድ ብመንሽሙ ተጠዊኣት እዩ ብኣዛህራ እቲ ሕክምና ናህና ድማ ብእግሩ መሳርሒ ብስትሬቸር ብገለመታት ብመፅዓኛ ፅዒኑ ደይቡ ኣብ ዝባን ስርሑ ቀፂሉ ማለት እዩ ግን ውጋኣት ከውፅእ ስለ ዘይከኣለን ኣዛህራ ይጠዊቦም ተሓንተ ወጣወስናዮ ነዚ ኩሉ ትርኢት ኣብ ባይታ ዝነበረ ትርኢት ኣብ ሰማይ ኮይኖም ዝረኣይዎ ፓይለታት ኢትዮጵያ ተዛረብዎ ነገር ነይሩ መዕለልካ ንዶ ሕጂ ሱብቲ ሜሬት ይዘሎ ሕጂ እንታይ እዮም ኣቃፅልዎ ተባሂሎም ኣብ ኢድና ከይኣቱ ኣቃፅልዎ ምስ ተባህሉ ዘንብዮም ድርቢ ዳሕራይ ኩሉ ዓይነት መሳርያ
كبت برت مالتي تانكتات بعد انت شو ما خيترف بيم دقد وصنا بري كل تبرت تزحزحهم اسرائيل مو حزينهم قد خوينتي تلعلي كما انا هو بالعلو خوينو اي منقست كودك كله يوم عارين اسك بلا إله ببرنياسي هاي اي منقست ودك امثلني መንግስት ክውዳእ ከሎ መንግስት ክቃበጽ ከሎ ሲ ابس كل እንታይ እዩ ዝበስ ድዮም ዝብሉ ዘለዉ ጠባ ቅጽቦ መግለጺ قبيل دحراي انت شو ما يمر ኤፍኤም ሰምዑ اف ب راديو اف ام ኤፍኤም ሰምዑ بخوم قرب እስከበት سمع مو ነገረ መገዳኻ ለካሲ እዚ ብፍላይቲ መንሽ ብዙ ጆን ዝብሉ ሓደ ፍሉጥ ነይሩ ፓይለት ዳዕራብ ዝበዓል ዓራግ ዘንቢዩ ሲ ዓራግ ዘንቢዩ هو ከይዱ ቡምባ ስለ ዘይነበሮ ይመስለና መስመሩ ተመሊሱ ድሓር እቶም ኣባላት ኣብኡ ዝነበሩ ነቲ ክስታይ ክሻፋ ከይረአ ኢሎም ቆፅሊ ገለ ዘሪኦም ንፅባሒቱ መፂ ጆን ኣየ ምስ ረኣይ ኣየ ወንበዴ በአንድ ቀን ሳር ይበቅላል حد بعلت ده سحر بعلت ده ሳዕሪ ይበቁል እዩ ገለ ኢሎም ደስሓኻ ኣሎ ጨርቁል እዮም ከምዚ ሓንቲ ብቐዳይ ዝበልናሉ ነቲ ዓወት ናይ ከተማ ባሮንቱ ጨርቁሉ ከም ዝነበሩ ዕሊልና ነርና ተጋዳላይ ከመይ ይሪኦስ ነቲ ንፀላእሲ ክሳብ ክንደይ ዘባጭወሉ ገለ እንዲኻ ትብል ሕጂ ሽዑ ኣምባሳደር ሕጂ ፀጋይ ድንሽ ከነፈርቲ ሓሊፈንሲ ምስ ሓለፋ ናይ ወሉ ማዓኮረን ሂበን እየን ኢሎም እቶም ኣባላት ተዓራ ዝነበሩ ድሓር ግልብጥ ኢለና ይመፃ በሉ ማዓኮረን ክወስዳ መፅኤት ኣለዋ መልእቶ ክሳብ ብዙሕም ዝጨርቀሉ ፀጋይ ጨርቀኑ ይውዳእኒ ድሓር ኣፍ ዓበት ኣቲና ኣይውዳእኒ ኣፍ ዓበት ኣቲና ሕጂ ኣፍ ዓበት ንስኻ ኣብ ክልሉ እዋናት ነርካ ኣፍ ዓበት ከመይ ፀኒሓትካ መጀመርያ ሽዑ እቲ ዝነበረ ወታደራዊ ስልትን ጥበብን ፍጻሚኡን ናይ ዓወት ናይ መሪሕነት ዓቕሙን ድሕራይ ሕጂ ኣብዛ ኣፍ ዓበት ንኣትወላ ዘለና ሰዓት ብዓይንኻ ዝረኣኻዮ ምስክሩ ኣፍ ዓበት ከዓ ሓያል ስለ ዝቐንኻ ብዛዕባኡ ክንዕልል ኢና ከመይ ፀኒሑካ ኣፍ ዓበት መጀመርያ ተዓዲ ከመይ ፀኒሓትካ እስክሪአኒ ሕጂቲ ለይቲ ናእቲና ለይቲ ምስኣተና ተቐቢሉ أبين رخبهم خبرت هذو نايلنا مسحتنا أبتي مودة ثانية فعبت في تتقاوح أو ناي درجي توم أوفيسرس نبربوتات داس عينتهم صراحة أو خدنا أو هم ترخوهم سلة تبعنا أو مسكدنا أفرق يمانا نرخبه ديمانه هراي سو تقبلنا ሕጂ ኮኔሬል ዘሎ ዲ حجي كورنيل شو ما راح بتقول لنا شو ما راح بطل نيرو جسو حجنا خابو وقعتاي نيرو نوصي مالتي بحدا رحق زله كابت ختمه او حدا غزاب زعرفو قال لي لبنا مخنياتي تردعنا المجمريا استخبابي دودو اونيرن نفرتي حجي شو مرد ناي علي ابراهيم سمعنا علي ابراهيم كم تسوق حجي خم أخولا نخلهم من أو تسوي بفعواتي مثلنا نرجن أما مسحليتي تسوي شاد عمر عمر سمع كيا علي حجيتي عبت كتما يتبلونها ملو معسكر بيجرحوا بسئلنا وتهدراوي هو بوسترز بوليتيكال ناي بوليتيكا بوسترات ጭርሖታት እቲ ድፋዕ ድማኒ እቲ ንወገን ሰሜን ዘብል ብግሬደር ገይሮም ዓብዪ ድፋዕ ሰሪሖም ሕጂ እሱ ምስራና ሰንቢድና ኣፍ ዓበትሲ ማዓስከር ወታደራዊ ማዓስከር እምበር ከተማ ከም ዘይኮነ ትርኢና እናሸንፋለዝ ጭርሖታት ኣሉ ግደፎ ጭርሖታት ኣይትበል እዚ ስልማት ናይ ወታደራዊ ዓወታት ኢሎም ዝገብርዎ ኒሻናት ገለመታት ኩሉ ዓይነት ዳሕራይ ኣብቲ ከለኻ ድማ ኣርኮታት ፅሑፋት ዘለና ወታደራዊ ጭርሖታት እዝታት ገለ ማዕለያ ዘይብሉ ነገር ዘሰምደካ እዩ ሽዑስ ሰብ ደነብረላ ኣሎ እዩ ሲቪላዊ ናብራስ ኣብዚ ኣሎ ድዩ ዘብል እዩ ነይሩ ሕጂ
ዝፅንባሓይቲ እውን ሓደ ሰርፍ ዘገረመና ነገር እንታይ እዩ ቆልዑ ዝፃወቱ ፀልሑና ኣብቲ ጎልጎል ናይስቲ ቆልዑ እዮም ዳሕራይ ብትግርኛ ንሓቶሞኒ በምሕርኛ መሊሶምልና እወ ሕጂ ሰንቢድና ደቅመን እዮም ኣፍ ዓበት ፅናኻ እሞ ነገርካ ኣፍ ዓበት 76 77 ኣምሕርኛ ክሰምዕ ኣሽብካ ኣምሕርኛ ክሰምዕ ትግርኛ ከማንሲ እቶም ትግርኛ ተደይ ኮይኖም ካብ ትግረስ ኣይስማዕኒ ነይሩ ሰሜና ይንፈልጥን 77 ነይረ ኣነ ወላ ድሕሪኡ እውን ንመላለስ ነርና ዳሕራይ ግን በምሕርኛ ምስ ተዛረቡ ሰንቢድና ኣብ ኣፍ ዓበት ኣምሕርኛ ፐርፌክት ብትግርኛ ዝዛረቦም በምሕርኛ ምልሱ እንታይ እዩ ኢልና ተሓተትና ትምህርቲ በምሕርኛ ስለ ዝገበርዎ ተገዲዶም ተማህርዎ ምዃኑ ሽዑ ኣነ እንከላይ እምሮና ድዮም ክልውጥዎ ዝብል ስምዒት ሓድርኒ ናይ ብሓቂ ተሰሚዕኒ ሰንቢደ ምክንያቱ 77 ኣፍ ዓበት ፈልጣ እየ ኣብቲ ኩነታት ስለ ዝነበርኩ ድሕሪኡ እውን ኣብ ንመላለስ ነርና ድሕሪ እንታይ ሽሙ ኣብዚ ግዜ እዚ ግን ኣምሕርኛ ንኣሽቱ ቆልዑ ኩዕሶ ዝፃወቱ እቲ ፅርግያ ፀልዑና ተዛረብና ምስ በምሕርኛ ምልሱልና ንሕና ብትግርኛ ንዛረቦም ሶም ኣምሕርኛ ምልሱ ኣሕመድ ወዲሻኽ ከም ዘዕለለኒ ኣብኡ ነይሩ ሓደ ጃብር ዝተባሃለ ናይ ኣእምሮ ፀገም ዝነበሮ ሕጂ ኣብቲ ዋርድያ ናይቶም ጦር ሰራዊት ገለ ስለ ዝውዕል እተን ከኩፍአን ዳርጋ ቃላት ኣፅኒዕወን እተን ናይ ኣምሓርኛ ምን ኣባትክ መናቲ ገልመለይሉ እዩ ኣፅኒዕወን ካብቶም ክፀርፍዎ ከለዉ ሕጂ ኣኼባ ገይሮምሎም ነቲ ህዝቢ ኣኼባ ገይሮምሎም ሕጂ ኣስተርጉም ኢሎም ኣንዑ እቲ ህዝቢ ዝበሎ ርእቶ ምን ኣባቱ ገልመለይሉ በቲ ፀርፊ ክስታይ ገይሩ ቀጥቁጦ ምስ ቀጥቆጥዎ እቲ ህዝቢ ቀንታይ ኢሉ ጃብር ዲ ብሓቁ ንኸይትሃላ ኣብ ሓቁ መውት ኣሎ ጃብር እዚኣ ኣሕመድ ወዲሸኽ እዩ ዕሊሉኒ ሓቅኻ እቲ ቋንቋ ተቐይሩ እቲ ሲቪላዊ ናብራ ክስታይ ገይሩ ኣብያተ መስተ ምንዝርና ገለ ምስ ጦር ሰራዊት ዝኸይድ ኩሉ ሲርእ ተራእዩኒ ሕጂ ግን እንታይ ዝለካ ዘለኹ እንዳመስተ ገልመታት ሕጂ ኣይነበረና ኣፍ ዓበት ዳሕራይ ምስ ኣተና ብዚ ሕጂ ግን መዓት ፀኒሕና ቤት መስተ መን ዳኣ ትወሱ ፍሉጥ እዩ ሕጂ እቲ እታ ናይ ቀዳመይቲ ናይ ኣፍ ዓበት ኣላ እንድያ ክስታይ ፉቴጅ ኣሎ ኣብዚ እንዳ ዜና ዝመፅእ መጀመርያ ናይ 16 ሚሊ ሜትር ስእሊ ይመስለኒ ዶሮና ትርኢ ዝወድቁ ትርኢ ገለ ትርኢ ውሕድ እዩ እዚ ናሓር ናይ ኣናዶ እዚ ከዓ ግደፎ እቲ ኣብኡ ዝተሓፍሰ ዓወታት ዘንፀባርቕ ተራ መሪሕነታት ኣብኡ ከመይ ነይሩ በዓል ኢብራሂም እዮም ነይሮም ካብቶም ናይ ሰራዊት ሕጂ ኣለም ሰገድ እውን ፅቡቅ ገይሩ ጠቂስዎ ኣሎ ምስኡ ስለ ጓዓዝ ስለ ዝነበረ ገሊፁ ኣሎ ስለዚ ኣብኡ ዳርጋ ደድሕሪት ሰራዊት ስጋ መስሓሊት እውን ዝበፅሐ እዩ እንታይ ሽሙ ስለዚ ኣብቲ ነቲ ኩናት ሜላ ተጠቕሙሉ ኣዝዩ ዝድነቕ እዩ ምክንያቱ ብሰሜናዊ ባሕሪ መፂኡ ብደቡብ ኣትዩ ሃንደበት ዝሓሰቡ ብምብራቕ መፂኡ እንዳ 85 ብኣዛሕራ ገይሩ ንውሽጢ ዝኣተወ ሓይሊ ብኩሉ መዳይሲ መሊሹ ድማ እንዳ 70 ድማ ብምዕራብ ኣፍ ዓበት ከም ዝኣተውዋ ዳርጋ ብፅርግያ ምቑራፅ ስለዚ እቲ ወታደራዊ ስተ ሓያል ነይሩ ዳሕራይ ከዓ ነቲ ዝሃድም ዝነበረ ሙሉእ መካን ክድምሰስ እንዳ 52 ብቅድሚኡ መፂኦም ንኸረን ከይኣቱ ኣብኡ ኣብ በዓል ሄካኖ ኣብኡ ፋሕ ብትን ኢሉ ክመፅእ ከሎ ዝማረኽ መሪኾም ዝቕተል ቀቲሎም ኣብኡ እውን ምድምሳስ ናይ እዝና ደውን ሽዑ ተፈፂሙ በቲ ዝሃድም ነበረ ኣኽቢብካ ኣብኡ ምጭፍላቑ እንዳ 52 በቲ ንኸረን ካድም ከሎ ዓጊቶሞ ብኣፍ ዓበት ድማ እቲ ሰራዊት ድድሕሪኡ እናኸደ ና ጨፍጨፈ እዩ ንቅድሚት ዝኸይድ ነይሩ ስለዚ ኣብ በዓል ከባቢ ሄካኑ ክበፅሕ ከሎ ኣብ በዓል ቀልሃመት ሰራዊት ዳርጋ ዘይነበረ ብዘይካ ውሕዳት ቤትን መሊቆም ዝመፁ ንኣብነት ሕጂ ውብሸት ብሪጌደር ጀነራል ውብሸት ፀጋየ እሱ ረዳት ኢሉ ሽዑ ሰደሞ ኣፍ ዓበት ከይተተሓዘት ከላ ኣትዩ ምስኦም ሃዲሙ
كرن أتيو أتيو بجمل هو بجمل تسعين وأتيو زم سوفيتاويان عززتن كالوتن زنورو هاديمم كندي بصريا كرنا فعبت زخدو ببرخة خير كوبو خدو خلو حدا وتا مسوصو ببارا كوماندو تسنيهم بهليكوبترات يم كووت سلازي درجة حبتن أتي جي موداتو لك خمتناي 77 حدا كوماندو ستراي نتريوس كوماندو سيلو يمصو هو زملتي كل جزء أي تحزني يوم زبلوه كل جزء بكونتات انكر كتبول كلام مريقو يزخيد قليل اليوم يوم زبل زبلوه تقادل فولوتي وسو هادي مكرناتي أبزي أخاني حانت تانك تراي حانت تانك مريقو كرناتي سلازي حدا كوماند ساب 77 حانت تانك خاني أب 88 أب 78 بعد على السيدات جنبار كله ناي 78 هجي الهير 10 عام تماريسنا نعلى السيد برز زغن سبعة نيرو انتهيت مخنيات وحجي إبراهيم عفا عزاز خوينو كالوت مسؤوز نورو أبالات بوليتيكا بصحفت نيرو أوكي حجي مو أجر سراوت حجي خمزول كايو حدا ريم سبلو نعلى السيد برز أغنيو بتبللو بعليك كابسا كايلو أي تقطعي خلو دي مسرعيو بعليك كاسلك بتبللو كابزيات تسب صلاحهم زكابصو أنا بعليك كابسا كاي عينتيو بتيلو حجيت كم يلو قد فوق قصيلتي على سيد كاتسين دغنا بس هو تي بفلا بتي جزيتي بتمدرختي أبلات بوليتيكا ما خلاش ما قل لك بالكاب كينات يا أطوي من يرو سيزو خدي تمره تأزز بس أنا خد حجم بخون تخد طفا يكون كان يتمل أختي سلازي بخون تخد طفا يكون كان حجي هتوت مرات تساقمات غيركم هتوت زغنا مرام تساقمات غيركم مقام هوسبيتالات بجنبارات كمان بهتوت أقيمكم كاب عفعبت عبد الشروم زفتر لكم تي بالليشاتات مدمساسن قالن زفتر لكم تساقمات بدهوتات نعو تحسكم مسواتي علي إبراهيم سمعكم أمه ناي علي إبراهيم بنتي بقداماي نمنشي مذكرنايو نقمرت مثل قدم كا أغرب اللي يقولوا درفي عن لواب لاب لمينه اسكي مثل غرب اللي وتي بحريات ماي على بريم مالت كان هو مثله هو حجيتي تي كنتات من الوقت تحري كن تصاد لنا جن تي ناي 50 كلتن متبعتها هادو لك أنت بارنتو كنا أبو جزءتنا تام تحت أداتهم أتيا سلزة سدحري وقال سلكا قلنا علي إبراهيم تايو سلا أحديمو زي معرخت مستمارخة نمين شو مسحلي توصل نيرم مسحلي تقصد أو نا وصخلو أيرت مسد هرمسيات تدبدب مالتي أو أوجا أو أسوأ نعيت صبي قصلو إلوهم يزبحل كابتن مسؤول نورو أوبريترات هونو خلو مسؤول نورو سخاتهم قصلو إلو كالوت عزيز سوين نيرم كونو خليهم جن كم أخم زبولهم أنا شو هو عزيو فتوان ورين مرحوكينات تخلي عقمو لعلي نيرو كم وتقدر كم انتلكشوال مهور نا يونيفرسيتي مهراي نيرو كم يونيفرسيتي أدسابا تمهراي نيرو سيزت عمر رأيك أي هو بتي درجات مرتقون بتي ناي تمكرو ناي نويح عمتات بتي وتدرا وخناتات ناي ممرح ناي موجا كل رأيك أي ناي بحق وتدر كان نيرو ولما رحناتو زنا أدم مرة رحاي نيرو مخياتو أولاتو بفلا يتم تحتي زلو مرحت بطلوني مرحت بريجيت دحراي مالتي تقدم مرح بريجيت كله مرحت بطلتاتك تقيسين ربا هو دحراي ناي كفل سراويت مسكونوين ناي سندسان حدن
ኣመራርሑስ ብጣዕሚ ዝነኣድ እዩ ነይሩ ከም ወታደር ዓብ ክሳራ ዋላ ኩሉ ሰራዊት ሕማቂት ተሰሚዑ መስዋእቱ ከም ሰብ ውልቃዊ ተባሂሉ ምቕሉል እዩ ዕቱብ እዩ ኣካይድኡ ባህርያቱ ንዝኾነ ድማ ክንገር ዘለዎ ክበሃል ዘለዎ ድማ ባህላ እዩ ሓራይ እሺ ሽዑ ዓበት ከለኹም መጀመርያ እኳ ጥራይስካ ኣለይ ነርካ የማነ ኣፈወርቂ የማነ ረኺብኩም ነይሩ ኣስመሮም ኣምባሳደር ኣስመሮም ግርማ ኣስመሮም እውን ተራኺብካ ነርካ ትሽዑ ዝመፀ ጋዜጠኛ ካብ ዓዲ እንግሊዝ ዝመፀ ጋዜጠኛ ምስኡ ነይሩ ትርክብ ጋዜጠኛ ኣይኮነን እንታይ ደራሲ ዓብ ደራሲ እዩ በብል ናቱ ሕፅር ኣቢለ ትረኸልካ ቀዳማይ ነገር ወታደር ናይ ዓዲ እንግሊዛዊ ናይ ዓዲ እንግሊዝ ነይሩ ካልኣይ ኩናት ዓለም ኮሎኔል እዩ ኣብ ኤውሮጳ ኣብ ሓያሎ ውግኣት ተሳቲፉ እዩ ዋላ ኣብ ጀርመን እውን ማሪኾሞ ነይሮም እዮም ድሕሪኡ ምስ ኩናት ምስ ተወድአ ደራሲ እዩ ነይሩ እቲ ናቱ ኣተኪሩ ዝተንቀሳቀሰሉ ከዓ ኣብ ኣፍሪቃ እዩ ነይሩ ኣፍሪቃ ዘይበፅሖ የለን ምዕራብ ኣፍሪቃ ዝነበረ ሓርነታዊ ምንቅስቃስ ከም በዓል ጊኒ ብሳው ስጋባብ ግንባራት ከይዱ ምስቶም መራሕቲ ዝንቀሳቀስ ነበረ እዩ ነቲ ኩነታት ውሳይ ዝገብር ብዛዕባኡ ፅሒፍ እዩ ብዛዕባ አንጎላ ካልኦትን ብብዝሒ ዓባ ጋና ብዛዕባ ንኩማ እውን ገለ ፅሒፍካ ያለ መፅሓፍ እስራን ሓደን መፅሓፍቲ ይፅሕፉ ብዛዕባ ኣፍሪቃ ጥራይ እስራን ሓደን ሕጂ ንኣብነት ሕጂ ብላክ ማንስ በርደን ዝብል ናይ ፀሊም ሰከም ወይ ኣርዑት ኢሉ ዝፀሓፈ እዩ ብላክ ስታር ኢሉ ንናይ ጋና ንክሩማ ፅሒፍሉ እዩ ውሽወይ ኣፍሪካ ኢሉ ፅሒፍ እዩ ውሽወይ ኣፍሪካ ክብል ከሎስ ኣፍሪቃ ናበይ ገፃ እያ መፃኢት ኣፍሪቃ እንታይ ክትመስል እያ ዓይነት ዘስምዕ ስለዚ ብዙሕ መፅሓፍቲ ፅሒፉ ሕጂ ኣጋጣሚ ግርማ ሕጅቦ ምስ መፀ ናዕለ እናገለፅ ኩሉ ከለኹ ብዛዕባ እቲ ፍፃሜ ናይ ኣፍዓበት ሽዑ ሓራ ወፅያ ኣብታ ግዜ ተረኸብና ኣላ ኣፍዓበት ሓራ ወፅያ ትብል እታ ሰዓት እያ ሕጂ እናገለፅ ኩሉ ከለኹ ንግርማ ኣስመሮም ፅውዕዎ ምስ ከደ ወዲና ዕላልና ብዛዕባ ናይ ኣፍዓበት ኩነታት ይሓቶ ብዛዕባ ኣፍሪቃ ሲ ብዙሕ ኢኻ ፅሒፍካ ዘንበብኮ መፅሓፍቲ ውሽወይ ኣፍሪካ ንኣብነት ካብቲ ዘንበብኮ ስለዚ ካብተን ፅሑፋቱ 1-4-5 ኣንቢበ ስለ ዝነበርኩ ቀደም ብዛዕባ ሓቶ ስለምንታይ ካብ ብዛዕባ ኤርትራ ብዛዕባ ጊኒ ቢሳው ፅሒፍካ ምስኣቶም ተንቀሳቒስካ ብዛዕባ አንጎላ ካልእ ፅሒፍካ ሲ ኣፍሪቃ ዝመሪር ቃልስና ኣካይደስ ስለምንታይ ዘይፀሓፍካ ኢለ እዮም ኣም ቱ ኦልድ ሕጂ ዓብየ ሸምጊለ ግን ከምዚ ሕጂ እምነት ዘለኒ ብዛዕባ ሰውራ ኤርትራ ምፅሓፍኩ ነይረ ተረድየ ኣነ ብኸምኡ ተፈላለዩና ምክንያቱ ግርማይ መፅኡ ከይወዳእና ከለና ዕላልና ኸይዱ ትክገርመካ ግን ምስ ከደ ድሕሪኡ ሓንቲ መፅሓፍ ፅሒፉ ብዛዕባ ኤርትራ ግርማ ኣስመሮም ምሳኹም ፀኒሑ ዕሊልካዮ ስለምንታይ ኢኻ እስኻ ብዛዕባ ኤርትራ ዘይፀሓፍካ ናይ ብዙሓት ሃገራት ኣፍሪካ ፅሒፍካ ስለምንታይ ግን ብዛዕባ ኤርትራ ይፀሓፍካን ምስ በልካ ድሓን ሕጂ ሸምጊለ እየ ድሕሪ ሕጂ ግን ማለት ኮንሲደር ክገብሮ እየ ዛ ዓይነቱ ዘረባ ሂቡካ ዳርጋ ሂቡካ ከይዱ ግን ግርማ ኣስመሮም ተፀዊዑ ምስ ተመልሰ ተኽሲ ነይሩ ሻዕ ድያ ፍዓበት ተታሒዛ ሽዑኡ ንዑ ምስ ፀውዖ ድሕሪ ፀኒሑ መዓት ተኽሲ ተተኪሱ ብስራት ናይ ዓወት ተባሂሉ ሽዑ እቲ ተኽሲ ፍልይ ዝበለ እዩ ነይሩ ኣነ ምናልባት ንዓዝ ልዕሊኣ ዝሰማዕኳ ተኽሲ ካብኡ ዝሰፍሐሲ ኣስመራ ሓራ ምስ ወፀት ሰንዓፈ ዓዲ ቀይሕ ስለ ዝነበርኩ እሱ ጥራይ ተደይ ኮይኑ
እቲ ተኽሲ ነበረ ሽዑ ናይ ዶሽካ ናይ ከቢድ ብረት ሓለዋ ነበረ እቲ ከባቢ ቦታታት መዓት ተኽሲ ነይሩ ሕጂ ካብኣ ከይዱ ካብኣ ንዓዱ ተመሊሱ ኣብ ቢቢሲ ተዛሪቡ እንታይ እያ ተዘረባ ንዓዲ ተመልሰን ናበይ ተመልሱ ዓበት ባናቕፋ ግንባርት ሽዑ ወሲዶም ኣብቲ ድፍዓት ኣርዮም እሺ ፀላኢ ገድፍዎ ከም ዝሃደመ ድሕሪኡ ኣፍ ዓበት ናፃ ከም ዝወፀት ምስ ገለፅሉ እቲ ድፍዓት ምስ ረኣየ እዩ ኣብኣ ኮይኑ ንቢቢሲ መልእኽቲ ገይሩ ኣብኣ ኮይኑ እንታይ ነይረታ መልእኽቲ ሕጂ እንታይ ኢሉ እቲ ዝዓበየ ወታደራዊ ስርሒት ድሕሪ ቤንቤንፉ ኢሉ ቤንቤንፉ ናይ ቪየትናም እዩ ቪየትናማውያን ንፈረንሳ ዝሰዓረሉ እዩ ማለት እዩ ኣብ ደሜንፎ ትበሃል ከተማ ማለት እዩ ስለዚ ምስኡ እናፃፂርዎ ትዝዓበየ ቪየትናም ትዝዓበየ ነይሩ ድሕሪ ቪየትናም ክንዲ ዝዓወተ ኣብ ዓለም ኣይተመዝገበን እታ መልእኽቲ ነይራ ማለት እዩ يلا تتكفى في حزان